أتي سبعي لبولداوي سانتا دراسي نجس ولد مريم قسقسي أتي سبعي أبزز لكم سلام انتعنا نمني لكم كم ياللهم فتوات تختاتلتي مدباتنا كم ياللو بأن نقرب لكم استفلالي تحستوتات كان وتروع عقوبات كتكونوا ناتا تصفنا اتساب ايزر استا بنقاسي ولد مريم قسقاسي استدرست لبولداوي سانتا كان وترو أقدمنا كومنت شير لايك كومنت سابسكرايب مقبر اي ترسو عنا برنا نمولو تحستا كنسكركم حي نبور نتفتا تخلقس كابت جمر وسنجزي قاط إيران تنبرت حيل جراتاتاغنا نفرق معالت حيل نبرم صحي ورح السنة وار مبال ملالي آسلز نبرقن زفزح فطور كان وهو وسيدو قبل مر علاتات نتفتاتون أقلقلاتاتون تتسميدو نيونيجو كبلي الرقم أبتو موت آتو تفري أبتانا شكات وزنا برولا ناي ممتسان ملآخن تكالم كوينوم ندقه قوامت نبرو أعنتم بناي دقة رئيت تمست أخمسلا تخرتنا زايدن أم معداو تتأميدهم يرايو بزر أيوة رئيت سلست مست ودما نقلت تأداوا ما بزفتات كبدمان بيروم تأمتوا مع بيوم بمقرام رؤسومنا نقنقو تمست أم مستأنقاد ست إمام نبرو أتو تفري 57 عامت سرقتو تعبتن يابيم سنبرو قدا أتو كرابيلكا أبت تعزبهم قزي كاب 3 عامت كواز حلفو أي مسلونيم أكالوم سرزون نهابتي بمتشوت كمستقبأ مسكور ليزد ليو أي نبرن تحت زبل قصم طعم السعرويوم برحي زسنفا رأسهم كم معدو مستا سديدا كم بركات سحلكا ولا ألا النابلة زداقو حقصم كوع كم زبل برهان نتأبرق فتيرو ناتو مستا أم مفتار نبرن صفتا كداد نقوم مزلوو قرما مقوس تزاميدو كاب مزان نقوم نعرختو من تقبل الكبلو أخيلوام نبران جنزب انتلو كل خمزلو زأمنو مرقت يوم مس جنزب زفلق بمخانون من كما يزبل عبي بحري مستغنزونيم هابتوم زأنقرو كاب سبز فلي حمات أبايم تعنان يغيروام كم أسلا زخونا دما تلواوات بحرياتهم كم عف برنيقو كالبا عبايو زبلوم نأتو تفري أتو تفري قبلتي عينتيوم زوننو بعل حدار كنسوم ارنوباي نبرون نعينتوم زودق وينجنا قوفن تدايلوم كم قاشا وحج كامل لقاسي حمقونيم زقمتاو زربا سلازدقامو بقليلو لبقورازو كسلبو زي تسقامو سنسرعات زرحاقوم زي كم عبي كبر كبلو زي تعدلو حلنا زرحاقوم من دما نبرو كابقو بزيف اللون أخل جنزب سلازوننو بملحسهم نزسلتهم بجنزبهم كجزء زفتنو بحصر زبالة جنزبو ماوديقو زحسي تعبيتيو شميت اللهم سنيت أتو تفري كم أمرهم بعوتا تدحيو عوتان تحديدن أمنو سوكف نطفتهم بقت آلست اقامرو مساريحي أمينيرو أبيت بابا تفري سنيت ملست تقاوعيت أتو تفري كم سيت آنيو سبهررا نتري لسانهم زبده دفرت أي تعدلتن كم أخي كونت أي تترفن ننفسو كف زوت واقل كم تأزازني حدو التهدر اتحلوا أبيت أنحكي عينانا معدو توكسوا بترز اللوقانا كده الواون فتنو أبتيح تخاز سر حساب كم جيلا خينو خقلقل ألو وانبر كخبر ويمثل كركب يبولون زبل عبارة فلسفنا يمسختلو كم كي يكونوا أي ترفن دما أبرأسي زمت أسرحتن يوم بدعن تهديدن زوترو أوشتي أحتيرا ملست سنيت نسالست عامت مسؤوم سرحت أبكلي 24 عامت تركب أمنتي سرحتن يوم يا زنبرت أبسرح زنبرات تقداسنة تنقاقن بعين أتو تفري فتوتن أمنتن كتكون أخ إلوانا برام مقللتن أمنتن سلازخون الدمايوم
ልዕሊ ደቆም ንዓኣ ኣብቲ ዝውንንዎ ስራሕ ተሓዚት ገንዘብ ካሸር ዝገበርዋ ውሽጢ ዳ እንታይ ኣሎ ትርር ኢሎም ኣብ ምሕታት ነበሩ ከም ኩሎም ዝቆፀርዎም ሰራሕተኛታት ገጽ ክህቦ አይደለዩን ኣብ ርእስኡ ፍርሕ እምበር ካልእ ስምዒት ክህልዋ ዝደልዩ ነበሩን ገለዝ ጠራነፍ ንብረት ስለ ዝነበረንስ ኣይሰማዕኩምን ሓቀኛ ዝጸናሓቶ ኩነታት ነጊራ ደነነት ንዕንቶም ዝጻወረ ዕንቲ ኣይነበራን ንጠማቲኡ ዘይዕድም ጸዋግ ገጾምን ኣቀራርቦምን ብዓቢኡ ኸዓ ምራን ዘይብሉ ኣዘራርቦኦም ቀጻሊ ምስገና ሓዩ በሊ እንታይ ግበር መስለኪ ከም ዝሓስቡ ንኻልኢታት ኣስቂጦም ናብ ምሕሳብ ሰጊሮም ኣተኪሮም ጠምትዋ ኣብ ነፍሳ ገለ ፍሉይ ነገር ዝረኣዩ ኮይኑ ስለ ዝተሰምዖም እዮም ከምኡ ገይሮም ግና ክቕጽሉ ሳይከኣሉን ዘረቦኦም በቲኾም ከምዘይ ቀጸሉ ድሒሩ ስለ ዝተረድኦም ናብ ዘበገሶም ጉዳይ ክምለሱ ንነፍሶም ኣዳለዉ ህባባ ተፈሪ እንታይ ዲኹም ክትብሉ ደሊኹም ስኒት ትጽቢት ምስ ነውሓ ዝበለቶ ነበረ ዘረቦኦም በቲኾም ናብ ኣካላና ጠመቱ ክንድዚ ግዜ ክበልዑ ዘገደዶም ምኽንያት እንታይ ምዃኑ ኣብ ምግማት ነበረት ግዳ ንጹር መልሲ ክትረኽበሉ ኣይከኣለትን እንተኾነ ግና ናይ ኣምሎም ጉዳይ ምዃኑ ኣንደበት ነበራ ጽባሕ ሓደ ገዳሲ ስራሕ ስለ ዘለና ንሳይ ንባጽዕ ክትከዲኺ በልዋ ኣእዳዎም ካብ ዘፍታት ከብዶም ኣውርዳ ኣቢሎም ሓሳቦም ኣፍሰሱ ሓሳባ ከይሰምዑ እዮም ሓሳባቶም ዘርዮም ኩሉ ብኢደዩ ዝብላት ተሓሳስቦኦም በይኖም ከም ዝተፈጥሩ ዝርድኦም ኣልቦ ሕልና ነበሩ እንታይ ኣሎ ስኒት ሰንበደት ንፈለማ እዋም ምስኦም ክትገይሽ ሕቶ ስለ ዝቐረበላ ኣጠርጣሪ ተሸመት ኣብ ሽዑ በፂሓ ድማ ንነፍሳ ፈርሐትላ ንፈለማ እዋን ንነፍሳ ካብ ገዛ ወፃኢ ከተሕድራ ተዳላዊ ትበሃል ብምንባራ ዘይተዋሕጠላን ዘይተረዳእን ስምዒት ወሪርዋ ነበረ እንታይ ዳ ሰንቢድኪ ክስንብድ ስለ ዘይተጸበይዋ ኩነታታት ተሓሳሰቦም ንፈለማ እዋን እዩ ኣብ ዝተበገስሉ ጉዳይ ዝዕንቁፆም ጎኒፍዎም ስለዚ ዝሓሰቦ ክፍጽሙ እንተደኣ ኮይኖም ሜላ ፈጢሮም ኣብ ሓሳቦም እትዮም ከእምንዋ ነበሮም ኣይሰንበድኩን ወታት ኣበለት ምስ ኣኸለዉ ዘይጠዓዩን ዘይኽበርዋን ድሒሩ ኣብ መገሻ ብዝፍጠር ናይ ሓሳብ ኩነት ኣቐዲሙ ስለ ዝተረኣያ ነፍሳ ክትስሕብ ጀሚራ ነበረት ነፍሰ ስጋውን ግፍፍ ክብላ ይፍለጣ ነበረ ግና ባባ ተፈሪ ካብ ማእስዶ ምሳኹም ገሸ ይፈልጥ ካብ ዝደነነቶ ቀኒዓ መለሰት ዝብልዋ ንምስማያ ከምኡ ጌራ ምስኦም ምጋሽ ኣገዳስነቱ ይተራያን ታይዶም ኣለዎ እዩ ሎሚ ትገሺ ኣዒንቶም ኣፍጢጦም ገጾም ኣጸዊጎም ትርርበሉ ኣብ መደቦም ከተታርፎም ኣይተጸበዩን ብዙኾነ ተኣምርውን ካብ ሓሳቦም ክበኽሩ ኣይደለዩን ስለዚ እንተፈራሪሖም እንተ ዘእምን ሜላ ፈጢሮም ከበግስዋ ከም ዘለዎም እናተረድኦም መጸ እሞ ባባ ተፈሪ ሃንደ በዲኽ ንገር ዘለኒ እንተ ተረፈት ህዲ ኢላ ክትዘረብ ተሰምዐት ምፍታን ስለ ዘይጽላእ ንፈተና ይኾም ጌራ እንጀራ ይኾይንዋ እምበር ትርኢቶ ምዘይ ብረሃ ሰብ ይትረፍ ክትገይሽ ሓንሳውን ደው ክትብል ድላይ ነበራን ኣቐዲምኩም ዘይምነገርኩምኒ ምድላው ዝበሃል ነገር እኮሎ ከትርፈኒ ኽእሊ ዝበለቶ ሓሳብ ኣብ መፍናው ነበረት ትማል ነጊረኪ ሎም ነጊረኪ ኩሉ ሓደ እዩ ኣሕፂሮም ድሕሪ ምምላስ ኣዒንቶም ኣፍጢጦም ኣይትቃወምኒ ብዘስምዕ ገናሒ ኣጠማምታ ጠመትዋ ካልእ ድማ ካብ ደቀይ ንላዕሊ ንዓኸ ከም ዝኣምን ትፈልጢ እየ ክመስለኒ ብጎባ ዓይኖም ጠመትዋ ንትህቦም መልሲ ኸዓ ብሃንቀውታ ተጸናተውዋ ንስስወ መሊሳ ደነነት ጽቡቕተ በጊሳ ከም ዘይጸንሐት ገናሕቲ ዒንቶም ምስ ወርወሩላ እሾኽ ከም ዝተዘርአ ሙሉእ ነፍሳውን ሽቕሽቕ ክብላ ይፍለጣ ነበረ ብስክፍታን ፍርሕን ዝተበልዐ ነፍሳ ከይደንጎየ ናብ ሕራይ ዝብል መልሲ ተገምኪሙ ነበረ እሞ ነዝና ፈለጥኪ ስለምንታይ ምሳይ ካብ ምጋሽ ተድሓርሕር ኣለኺ ከይተኣብዮም ስለ ዝፈርሑ ስኩፍቶኦም ዘይዱ ውሽጦም ክቁጣዕን ይፍለጦም ነበረ ከም ኩለን ዝፈልጥወንን በብግዚኡ ዘታለልወንን ጉራሃት ኣዋልድ ቀልጢፋን ተገርያን ሕራይ ዘይምባላ እናገሮም ኣመጸ ስምዕ ስኒት
أنا تفرع أنا مساي زجاج سبسنا يكونكن أنت خنا جن أنا خبرك يكون أزمادي نعخي إذا حري أنت سنيت قالي إذا أمنوا لي أخكا قاستا بهله نمأمانا أبتعر نبرو كم أجيرهم مدباتهم من تزي تكبيرهم مستم زي لمود زلمودوهم سمعتهم من بحراتهم من تقايمهم كم زغني ويفلطيهم سلازي علامهم نمسكوا كلا أماراتي كنادي نيروهم إذا تكالك نجر تكالات حساسي بوازي كونس انت قدفوا بمتصفاو حتى أفلمت بخالق من قدي قدفوني أتولهم نيرا إذا زعباو سانيقنا كابز قدمي كمزي حل فيها اتفلت تكال دقا كسابنا متساعد يختمنيت كتكاونوغ نقرأي ترسني تتأرطرم أبتبقص أمزا عن قطعم كلا خفنت أسو أبقاتا نبرو حانساب استبقس سمعتهم ندحري تبلو لمخنيات أي ترأيو من أوف انتهي بهالزي انتهي زقبرو حجي بلد مقلت إزعيكو بالنتام مخنيات فتيرا كترف زقبرو تفتنة بخلا أنفتو مسلات سلازا أبيا نعدلا كتمارر تسمعت كندينا خاخ نقبر مواتقو مسانت تقديدا زقبرو وقزي حاتتت سالستيو أتو تفري أحتيروم دحر مملاسوم سمعيتان من باب أعينتهم نابقز على أخو تهبوم قبر ملسي أو سانيوم حدا منات أرمان قدي مخانو أمينوم نملسا هنقوبولو سالستي بابا تفري أين وحن؟ زقبرو وقزي دحر مفلاطا نقرات كخبدو واي فلات أنا برام أمارات إتات أبزي تناديلو قزي بمبارو خاء تقبرون تحسبون تفاهم أين وحن؟ زقرمكي مزلنا بزح نبرت إذ قزي أمنا حتيري أبسالستون تساليتناي هدي إلومن رقيومن تزاربو زخونا خوينو كتتقرات أرايد ليوان حراي بولو تسمامي علخو دحرقن داي من متا مسكوبو لبا تقديدا أب حسابهم تسمامعد برافو زاقوالي موقوسوا أب حسابهم سلسة سمامعد سمعك سنيت قوالي إمن تنتعرنيان سلازخوانكي كاب زخل قرابي نعاخز مرز سلازي نعيكم أخصاب زخوانكي أنا بزقبرو يعبين أس قدات قدني خمسة كتلو زلكي كسابة زدلي وزرخبو أم شرشارة نبرو حراي أحت إرادة حرم من ملاسا نايد خامدو نايسل شاوة قد أخد درس ترايد أم بسيد زاقوالي بتحقواس فنجح بالو تحت قد أمدما من ملي سداء مرقو تفهم نما أسينا خاخن بقس لبا أمونغو حساباتان سمعيتان تقرقيرا بحسابات عرفت سئينا نبرت صباح وقحتا ملسو كاب حقو سمعيت كيوطو نقو ساعت حاموشة تدالي خطنحني قزاخ متأكي ملؤ بملؤ سلستا حقوسو ود أبلو بقدامي مدبام كاب تعوتو ديحرو أبزمت قداي بايتان تيفون من باروم دمدمو مشت مدري أف صالون بيت أتو تفري كلتا تنفاس حيزاقة تبقى نمالتوكا نزحان تقال زستنفس فطور سينا ريسا تبزلو مقابر كتمثل بريورو تبل نبرت أتو تفري مزحف كان ببو خلو ويزرو تمنيت كأ زئلم نتسألا رخيبا أم إلام نبرام أما نقوم زنقس السقطة بدم نايز الدلاليو سباتنبر نايب حدا قزاز نبرو سب كيدان يمثلي نبران كلتيوم بابو وغنوم أمنا يقلهم نتفتات تتأميدهم يترف دهين حد حدهم كقبرو بتنفاس ويمنك إسقاس حديهم أدربو خسرقو أي الرأيون هاندبت قنا ويزرو التمنيت نزنا برخونة تستقطع كسابرا بمنكاد أبستقمت أوسهلن كوينن في حت كبلا ترايا انتو خوينن لن أدربو بعال قزئن متأمزازين كومو جيران لبام سماعين ترخيبانون بزوح كزاربالو زدالي حساباتون نيروانيو سمع سكتفري مقلامنا قريتن أنفتنا بعال بيتن قبرا ززاربو زنبرنين اسم اسلام أحتيرهم ملسو نأدهبو أمز غير قنا أي نبرن ناب أزت أمت مغنيات كهلو يدليون كال سيترف بسقطة كقطعوان كامد لاي زبقز زي قدو استقبار أم فتساميهم زنبرو
معلل انتخوننا بندخ قبر كأل مؤزت صنحة نتسلا أقميتن حاتتهم حجي دقيمهم أحتيرهم ملسو زخون علال كون عدل كهبوانا يدليون قد أن مرأي كابزي مدلاي تقلت نهيتل اسمعيت مسؤوم نبرم وحجي ناب قد أين تنلاخا ناب أن كيت أمتو كزاربو زغصبو مخنيات دما كفلت أدليام تفري أنت إذا أستقرم كاتمثل حتى يجي قاديو أو تأنا زيدن حتى أنك أتسلام أبقت بعل بيتن زنبر السمعيت يقلبالو بمنبرن أي وطنن قنال لك اندو وان زي بليلي كالا أيكونن أقدمهم كابزو تسوق قالات كهدمو بمبال زربوهم كأرمو فتنو أمبر ويزورة تمنيت يترافزي كالا كتردأ كم تغالسي أي تفؤمن سلازي كترطرهم زي خال كال ميلا فتيرهم كابتا استبقست قداي كهدمو يفتنو نبرو صبو بلت أندبتهم سلاستردت قنا بملسهم سلازي عقبت كال كجمجمني خلي زبالو تميلا كتفتر كم زلوا تردئة وشتون دقيون كتنببالو تخل حساب كتفتر حلنت بل ززاربك سلازلني حنساب من بابك قارئت كان بايت أمت تارير تأزاز أما حلالفت كم أزقبرا مخنيات سمعيتو من تقبارو من بخمي من قدي كمزة تقبرو كترئي دليانا برد انتاي لكي؟ نفلما أوان قلت بلوام كوني لا كم أخمس قبرتي ترديوام تمنيت أفسن بارا نبرو ميلا فتيرا قد أم كترئي مخالا مدبو كمزة فرصتلو سلستردوم حمس بلو ميلا فتيرا قد أم كترئي مخالا مدبوم كم زفرست اللوم سلستردو حمس بلو انتاي دا أسن بيتكا تقبارهم سلزقرما نبحتو تملست أي سنبودكون قنا حتى خي قرماني ترفن سلام انتاي أخنا باقات كاتأمتي الكني تمنيت بإذني ديكون كن سمعكي ترف سعرتهم كم ليبا قلبع بعبلو تفري تخشيح كايخا زقر مكا كساب حجاخت كولا زي تخل السنبادة إزلكا ناتكا خساب زخون قنا زبلكا يبلين كنكا أدحان أي حاسوخني لكا آلو خبلكا اتحاسي أنا بخاس للزازو زبلكا يبلين لزبيلا تزارف نبرد ناب تزبقسن نخملس ويلاي زي سمعو زي بلي بحجي دي خخت الزاربي ملؤ بملؤ نابقى بمتقمات حتو أما وحزوم فتاني حتو تاتا الناقرمو من النارمو من يخيد نبرم تمنيت انتاي دي خلقت بداليغي قويلهم تمتوا أبتهموت بزي كاتي أقدمو زنبروم تسلقي زي محر سميعيتي مناجتهم نبرم قدا ولا قاب سميعيتهم كرئي واي فتنون تنبرو أبقى زلوهم ترقمي فلطوا بمنبروم ملسا كم زي رخبلو أنا تردهم يمتس نبرم صبو سمع تفري انت ياخد خون زلخة زبلوان مسمع كنتاتهم تأيغت انتاي كم زبلون مسمع عنبر بزعبا كنتاتهم كنقروا تبعت كم زي بلوم تفلتني ريام إيه انتاي دخيني تقمت إلهم حتتو كم آملهم آليهم زبلوني رم اتزوخنا خون استحتتو زي من ملاس اتزحش مرجع مخانو ودي أمو نبرو قال من قد قديف كازا حتتو خامل لسالي بلا ترري لام كم قدما قد كتر إيد ليتن قصالي أبقيقا من قد خنبر يبلون زبل أمنت زنبرا تصور سبيتيا ويزورة تمنيت انت ياخد خون زلخة دقيما بمحتات ملسة تسبيت بعل بيتا كونيلو كم ملاس يحكل من بارو أي طفان قدا ملسا زخونا ملسي كي رخبت كتلق ود اللي نبران أحسب التنون يتصبي كأزل لخو ملسا لي تتصبي مهلا ونحبرتهم ملسي كي رخبت كم زيت قدفو نطر أندبت نبران زخون كوي بلين حتى إيرن درق ملس ملسو
ኣብቱህም ሞት ዝበለት ትበል ዝብል ግናይኒሕ ተቐኒታም ነበሩ ተገሪሆም ባዕሎም ተዘይነጊሮማ ትበጽሖ ከም ዘይብላዮም ዝድምድሙ ግና ስክፍታስ ነይርዎም እዩ ንሱ ድማ ገለ ከይሰምዐት ወይ ከይረኣየት ከምኢላ ክትዛረብ ከም ዘይትኽእል ተረዲእዎም ነበረ ጽቡቕ ሓራይ ጸገም ሲየብለይን ትብል ኣለኻ እሞ እንታይ ደኣሉ ካብ ዝገዛ ዘሐክለካ ዘሎ ምኽንያት ንገረኒ ክሰምዓካ ባዕሎም ካብ ዝፈጠርዎ መልሲ ዝህብዋ ግብረ መልሲ ትደሊ ነበረት ኮነ ኢሎም ዘረባይ ጠዋዊ ምንባሮም ኣይሰሓተቶም ግዳ ዝብልዋ ንምስማዕ ክትጽበ ነይርዋ ጠፊ እዲ ኣሕፂሮም ብምምላስ ቀዊሎም ጠምትዋ ኣጠማምቶኦም ካብኡ ኣይትሕለፍ ዝትርጎም ናይ ንዕቀት ኣጠማምታ ነበረ ኣንታ ሰብኣይ ሃዲኣ ክትራዳእ ከም ዘይጸንሐት በግበለት ከሽካዕሉሉላ ምፍታኖም እዩ ከምኡ ስምዒት ከተእንግድ ደሪኽዋ ተፈሪ ሎሚ ምስ ጥዕና ኸለኻ እንታይ ሓፂር ዘመልሰካ ዘሎ ተወሪማ ኣብ ምጥማት ነበረት ትጥቅንኒ እንዲኽ ዘለኺ በሉ ከም ዝረኻኸቡላ መን ኣነስ ጠቂነካ ኣመልካቲቱ ኣጻብዕታ ኣብ ኣፍ ልባ ተርእሳ ልዝቢላ ሓተተቶም ኣቶ ተፈሪ ኮነ ኢሎም ካብ ዝተበገሰ ጉዳይ ንምህዳብ ምጻወትዎ ዝነበሩ ህድማ ምዃኑ ይርዳእ ነበረ ግና ፈቲን ረድዩን ካብ ዘይተበገሰ ዝገብሮ ውሕድ ምዃኑ ነጸረላ እወ ጠቂንክኒ ገጾም እስራ ቢሎም መለሱ ተዳሂላ እንተገደፈቶ ብምባል ዝተጻወትዎ ሜላ እዩ ስነበረ ኣባይታን ተሰመረሎም ድማ ትንፋስ ከይሃቡ ክቕጽልዎ ሓሰቡ ትምኒት ስለምንታይ ሓቂ ዘይትዛረቢ ኣነስ ካብ ማእሰብ ዝገዛ ሓኪለ ዝፈልጥ ዶስ ትሚለ ስለ ሰማዕኮ ኸኢኺ ሃለውለው ትብል ዘለኺ ከምኡ ዲ ዝኸውን ዘሎ ቁሩብ ተስፋ ከም ዝረኸቡ ከም ሓቀኛ ዕትቢሎም ክዛረቡ ተሰምዑ ተፈሪ ኣነ ዘይናት ከይሃብኩኻን ክትክሕዶ እንተዘይደሊኻ ነቲ ቐጻሊ ተዘውትሮን ትገብሮን ናብ ባህርያትካ ጸሪብ ሸንኮለል ዘብለካ ዘሎ ዶብ ዘይብሉ ስድነትካ የደጊመ ዝሕብረካ ዘለኹ ክትፈልጥ ድማ ንስኻ ካብ ዝገዛ ሓኪልካ ዘይኮነስ ብጥራሽኻ ጠፊካ ዘለኻ ሕጅኸ ገለ ቁሩብ ዶ ተረዲእካ ጥዑም ከም ዘይወጾም እናፈለጠት እንተ ሰመረላ ዘዕግም መልሲ ተጸበየት ወይ ለይ ሰበይታ ዓቢዳትኒ ኩልቶ ግንቦ ኢዶም ብምልጋብ ብስምዒቶም ርእሶም አንቀሳቐሱ ኩሉ ነገሮም ከየጉደለት ዘርዚራ ብምንገራ ኣቆጢዕዎም ነበረ ግዳ ብዘይካ ክልቲኦም ካልእ ሰምዕ ሰብ ዘይምንባሩ ርፍታ ክስማዖም ጀመረ ምኽንያቱ ምስጢሮም ኣብቲ ገዛ ይተርፍ ብምንባሩ ዝኾነ ስክፍታ ኾነ ፍርሒ ክስምዖም ይኽእል ኣይነበረን ግና ከምዘይ ተቕጽል ገይሮም ምስ ዝሰትርዎ ጥራዩ ቀሲኖም ሩፍ ኢሎም ካዕርፉ ዝኽእሉ ስምዒት እምኒት ሕጂ ምኒን ምባል ገዲፍኪ ኣሕፂርኪ እቲ ክትብልዮ ዝደለ ኽበልን እሞ ስራሕ ይውዒለ ደኺመ ስለ ዘለኹ ክዕርፍ ንምሰል ተመጣልዑ ድኻሞም ሪኣ ዘረባኣን ተቋረጸት ዝተጠቕምሎም ሜላ እዩ ናብ ዝገዛ ድሕሪ 3 ኢኻ ትመጽእ ዘለኻ ኢሂ ሓቀይ እንዴ ኣዒንታ ኣብ ገጻቶ ተፈሪ ነበራ ኣትኪልካ ምጥማት ዝህልዎ ናይ ምንባብ ብልጫ ዝተረድአት ክትመስል ምስ ሰምታ እናተቓለሰት ዝምልሰን መልሲ ኣብ ምጽባይ ነበረት ኢሂ እሞ ኣዒንቶም ኣጨምቲሎም ጠመትዋ ክሳብ ሽዑ ኣብ ርእሶም ምንባራ በቐሊሉ ክትገድፎም ከም ዘይትኽእልውን ተፈለጦም ኣበይ ከም ዝቐንኻ ክትነግረኒ ይደሊ ኣለኹ ኣዒንታ ካብ ገጹ ከይኣለየት ስምዒታቱ ኣብ ምንባብ ነበረት መልሱን ስምዒታቱን እናነጻጸረ ዝብሎ ክትሰምዕ ተሃንጥያ ነበረት ስለምንታይ ክነግረኪ ንምንታይ ዕላማ በሉ ካብ ዝተበገሰ ሕቶ ንምህዳም ክፈርሕዎ ዝጸንሑ ሕቶዩ ድሒሩ መጺዎም ብዕላማ ከም ዝበለቶ እዮም ዝፈልጡ ስለዚ ብኸመይ ከም ዝሰግርዎ ይሓስቡ ነበሩ ህላውነትካ ስለ ዘገድሰኒ ብዓብዩ ኸዓ በዓልቲ ኺዳንካ ስለ ዝኾንኩ ኣብ ዝርድእዎ ሓሳብ ብዝርድኦም ቃላት ኣዋሲባ መለሰትሎም ዘይመስል ዘይነበረ ትምኒት ንፋለጥ እኳ ኢና በጻብዕቶም ርእሶም ኣፍኪሶም እናሃረሙ ልዕሊ ኽጐረሐ ብዘስምዕ ምንቅስቓስ ይርእዩ ነበሩ ሜላ ፈጢራ ዝቐነይዋ ክትፈልጥ ምፍታና ኣቆጢዕዎም ጥራይ ዘይኮነ መመሊሱ ንኽተርር ዝዕድም
زي قرعين فتان ميلا خوينيوم رخيبهم تمنيت كالق ميلا متي خدا تزارب مبر ازي اساي زربان اي حسب كلان ناي باچاك مسبلو ايه اي امن كانن عندبتهم سلازغرما زسعد ملسوم نمسمع تدلوت نابتي تفولطو ባህርያቶም ምን ስምዒቶም ምን ይስኸይት ነይሩ ካልእ ተወሳኺ ስዕድ ተርእዮ ንኽትርኢ ድማ ትጸበየት ከመይ ጌርኻ ኣምነኪ ግልጽ ኮይኖም ሓበርዋ ድርቕ ክብሉ ከም ዝነበሮም ስለ ዝኣመኑኦም ከምኡ ጌሮም ኣብ ርእሲ በዓልቲ ቤት ዝነበሮም ኣረኣእያ ብኸምኡ መንገዲ ከም ዝፍወስ እዮም ዝርዱ ስለዚ ዝኾነ ኮይኑ ካብ ሃለወ ኣብ መትከሎም ክጸንዑ ነይሮም ትምኒት ስለዚ ኣመን ክነ ደይኮን ክነ ዝሕቶ ዝምጽኺዮ ኣነኹም ይወጸንን ግና ከም በዓልቲ ኺዳንካ መጠን ህላውነትካ ስለ ዘገድሰንስ ክሓትት ሕልናው ግዴታ እየ ዝብል ዘለኹ ተረድኦም ነበረት ዝድገፍ ጽቡቕ ሓሳብ እዩ መጠናዊ ህዳት ዓሰሎም ሕጂ ኣበይ ከም ዝቐነኹ ዲ ክትፈልጥ ደሊኻ ሓቀይ ፍኹስ ስለ ዝበሎም ሃዲኦምን ተረጋጊኦምን ክሓቱ ተሰምዑ እወ ንሱ ዘሎ ድሌተይ ኣሕጢራ ድሌት ሓበረት ኣሕጢራ ክምልሰልኪ ሓደራ ግን ብድሕሩ ከይትሓትኒ ተማሕፀንዋ ብመደብዮም ከምኡ ጌሮም ንሳ ካብ ዘረባን ሕቶንን ተዕሪፋ ንሶም እውን ብተዛማዲ እፎይታ ክረኽቡ ምዃኖም እዮም ዝኣምኑ ሕራይ ኣይሓተካኒ ሽቁርሪላ መለሰት በል ንገረኒ በለት ወኺላ ትጽቢት ዝገደፈላ ይነበሮን بخمي كم تعجسوا طريات حسب نيرا أتو تفري كنجروا وايد دالو بمنبارم كنا عقل جرا اتزلو تسمع تانتيت صوبو كابتر دادا حجوخ نجركي نستخدم ما كم تازبلكيا زبالكم السمعكي شرفك حسكتم تبلي بدي حروز ما تصحتو خنا رأيتو عيد لينني ترى دادي نادو مالس خمس دليو أنتم لا أخلام سمعتان مفلات زقبر ويو قتل يسمعك اللخو جانا أبتتبيت نبرت انتاي خبلني أبزب المجود تشمي ما تتسناتوت اتزا عززنا يا نبرت باتعاتي سلازبولوني أبو يغني نيوني جوك بالدما كاب كلو نتفتات بخير غني زقر مكي بزيكا مستمناي ودب سراحتنياتات مزوخنا سونا يترخبكن أزي هلاغ زوهنا سراح يغنيني حجون زي تتصافى ورقة اتصل زلني صباح قدن كملسي صبو انبر بمطنو كفخصا كوانتا تتصبيت نفسها قنا قال نجر كم زرسعت صغف كف كبلاي فلت أنا برام بخمي كم تهدو قن تفلت أين براتن كساب نطور زخونا ملسي تركب دما هادي أكتريون كتصبين كم زلوا مس نفسها تردادت قداي سرحك انتا يخون كم زغني تعاتيق أني كيبلوانا تسكفتيا تحتت نيرام كساب صريحات أفيفا زملس نسالس تقعد أيو درق إلهم ملسو أوا تفري انتي تبلا لخا حجر ما قعدو أما دما نسالستي سنبدت تكال زا أكل نسالس تقعدو أي تواحد ألان قنا انتي كتكبر تقل بعال كزا عزيزهم تمنيت أبزو ود أخوان دحرتيات ملسني وسيني يبلا كلخو تقبلك ندوتم كالي انتي زمو وداتا زي بلو حتون نامتخا سمر باش عملك يترفي الوادي دس كم زي بلون بس سمعي تزاربو وشت أمقنا نيحاقوس دانكيرا يوقع نبرام انتي ما خبليه ما وقالك مسمع زي بالكادو ودي تفتاريخا نعيط راي سمعنو داي بحالي ودي بينات راي بتسمع حشوقتا تزاربت أبتهم موت وش تحمسيلو نبران بخمي من قدي كم تعقو سون يفلت أي نبران انترفو كم مسمع وطعيم تفري قراق إنسخون كسباي نايزي عقبت رأسها وزاوزت مسماني خاخت جيش من النات مس أمز جيش سبن مفلات أيغت مسنيت زي تقدسو مسلو سمسني الدحر متقاسم زمت سكونات يردوم نبرام قدا قد ما هندرا إلهم موسان بوغن بعلت بيتهم زمتهم قبر ملسي كريئين يروام انتايلكا ملاس زي بلو سنبادر آيت أي سمعك نندخي مسنيتو كايلكي
ዘይተረዳኣ ስለ ዝመሰሎም ደጊሞም ስማ ብምጥቃስ ኣብርሁላ እምበር ስምስኒ ድሕሪ ምጽውዑ ዝነበረ ስምዒታት ኣስተቢሎም ኣላዮም ሰሚዕካ እባ እንተኾነ ግና ንስኻ ብማዓሳይ ምሳኻ ትገይሽ ዶስ ዘረብኣ ከይወደአት ስለ ዝኸለፍዋ ዝሓሰበቶ ከይዛዘመት ተረፈት ትምኒት በቃ በታ ደኸምቲ ጎኖም ስለ ዝመጸቶም ከጭበሉ እንታይ ማለት እዩ ካን ኣኺልክ ክትጥርጥር ንኽትነብሪ ሓደ ኣፊቱ እንታይ ዲኻ ሓሲብኪ ዋላስ ዳግማይ ኣብ ጌጋ ኸይውዕል ኢኺ ከይጋገ ፈሪሕክለይ እንታይ ይፍለጥ ተፈሪ በቲ ዝሓለፈ ግብርኩም ኣነ ኣምነኩምኒ ኣብ ርእስኹም ክገድፎ ዋላ እንተደለኹ ክገድፎ ዘይከል ጥርጣሪ እዩ ዘለኒ ሓቀኛ ስምዒታ ገለጸት ዝኽወል ነገር ክህሉ ኣይደለየትን ኣይተረአን እውን እሞ እንታይ ኣብዛ ሕንጫል ቆልዓ ከይጋገ ዲኽ ፈሪሕኪ ኣብ ርዱእ ነገር ከም ዘይተረድኦም ኮይኖም ሓተቱ በዓል ኣመል እንዲኻ እንታይ ደይ ግድሰካ እዩ እንተ ደሊኻ ማእሲ ጽግመካ ኮይኑ ኣፍቲኻ እዩ ዘይከኣለካ እምበር እንተ ብሓይሊ እንተ ብኻልእ ሜላ ምፂኻ ደኣ ማእሲ ጽግመካ ኮይኑ ተፈሪ ናይ ቃጫጭ ክምስ በለት ሃላጋጭ ዲ ዝኸውን ዘሎ በልድሓን ዝብለክ የብለይን እንዴ ወዲክ እንተኾንክ ግን ክዕርፍ ዶ ካብ ዘረባ ንምህዳእ ዝበልዎ እዩ ኣሻብካ ደኣ ገና እንዲ ዘሎ ዘይምጸናሕካ ንጉሆ ብእዋኑ ስለ ዝብገሲ ሕጂ ግድን ክድቅስ ዘለኒ ነዊሕ ጉዕዞ ይጽበየኒ ዘሎ ትምኒት ዶ ከምዲ ዝኸውን ዘሎ ኣህየ ኸየ ተፈሪ እንቋዕ እኳ ንፋለጥ ኮና ርእሳ ኣድኒና ብምንቕናቕ ሓሳስ ክምስታ ፈንወት በልሉ ኣምለይቲ ተቐሚጦም ካብ ጸንሑ ሳሎም ብድድበሉ ድሕሪ ክንደይ ምምታእ ዝረኸብዎ ዓድል ብምንበራ ካብ ቅድሚ ዓይና ክርሕቁ ተሃዊኾም ነበሩ በሉ ቅድሚ ምኻድኩም ክሰምዑን ዝደለየ ጉዳይ ኣሎ ብኸፋ አንቃሪራ ናጠመተት መልእኽታ ከተመሓላልፍ ተዳለወት ተዛረብስከ ብዛዕባ እንታይ እዩ ብደውም ክሰምዕዋ ተዳለው እንታይ ክትብለኒ ኣብ ዝብል ጭኑቕ ሓሳብ እዮም ነይሮም ካልእ ዛዕባ ከይተምጽኣሎም እውን ፍርሒ ነበሮም ክልተ ግዜ ብርእሰይ ክትብዕልክ ከለኻ ከም ዘይተፈጸመ ርኤ ንቕሬታኻ ተቐቢለ ምሕረት ከም ዝገበርኩልካ ትዝክሮ ኢኻ ሓቀይ ትብዒላ ቀጸለት ከተዘኻኽሮም ደልያ ዘይኮነት ሕልና ገይሮም ነፍሶም እንተገቱ እያ ትዛረብ ነይራ እወይ ዝክሮ ትምኒት ስለምንታይ ግን ሕጂ ምዝካሩ ተደልዩ መሽከን ከምበሉ ተፈሪ ኣቐዲመ ነጊረካየ ከም ዝተረዳእካ ተረዳእዮ ኣነ ብፍጹም ኣይኣምነካኒ ወላ ደኣ በዓል ኪዳን ይኩን እምበር ኣብ ልዕልኻ ቐንጣብ ትኾን እምነት የብለይን ሕጂ ድማ ምዛኽ እንድጓልካ ትኾንክ ገይሽ ይኻበልካ ዝኾነ ይኹን ንዘጋጥም ኩነት ኢደይ ንጹህ እዩ ብሕሉፍ ይእከለኒ ኢልካ ኣእዳውካን ስድነትካን እንተኣከብካ ግርም ኣይኣኽለንን ኢልካ ከም ቀደምካ እንተተጨማልዕካ ግን ይትረፊ ቅሬታኻ ክቕበል ነዛ ዓይነይ እውን ክርእካ ይክእልኒ ቅድሚ ዝኣገረይ ነገረካ ኣለኹ እቲ ምትግባር ድማ ናባኻ ወዲ ኣለኹ ክትከይድ ትኽእል ኢኻ ኣነስ ሕራይ ሰሚዐክ ኣለኹ ንዓኸ ግና ዘይተረዳእክ ጉዳይ ኣሎ ካልእ ኣርእስቲ ኸፈቱ እንተ ተቐቢሎሞ ገዚፍ ሓላፍነት የሰኪማቶም ኣብ ባይታ ብኸመይ ከም ዘተግብርዎ ግና ብሕጂኦም ክውስኑ እንታይ ንሱ ተገዲሳ ዝብላ ንምስማዕ ተዳለወት እዛ ቆልዓ ልዕሊ ደቀይ ንዕርኽተይን ከም ዝኣምና ትፈልጢ ኢኺ ከምኡ ስለ ዝኾነ ድማ ትካለይን ንብረተይን ብእምነት ይገድፈላ ናይ ትካለይ ዝተሸጠ ንብረት ናስቤዛን ሕሳብ ኣኪባ ኦዲት ትገብረለይ ሰብ ድማ ንሰያ ትፈልጦ ነገርዋ እዚ ዳ ይፈልጦ እንዴ ካልእ ዳ ኣምጽእ እምበር እሞ ከምዚ ስለ ዝኾነ ድማ ኣብ ኩሉ ምንቅስቓሳተይ ምሳይ ክትህሉ ዝደልያ ትምኒት እዚ ተሓቅብ ለክለኹ ዝገበሩ ገይሮም ንምርዳእ ኣብ ጻዕሪ ነበሩ ሓንሳብ እኮ ኣምነካ ነይለካየ ንድሕነት ሓዳርና ሓሲብካ እንተተኣረምካ ግርም ካብኡ ተረፈ ግና ፍኒታ ወዲ ኣለኹ ተፈሪ ኣብ ጌጋ መንገዲ እንተተረኺብካ ኣቐዲመይ ነግረካ ኣለኹ ብነፍሴ ዝብለላ ግዜ ኣብ ቀረባ እያ ዘላ ስለዚ ዝያዳይ ንስኻ ትሕልወሉ ግዜ ስለ ዝኾነ ዓብይ ኢኻ ናይ ዓበይቲ ሰሪሕካ ክቡርን ሕፉርን ኩን ዶ ስለ ዝገረሞም ቀዊሎም ጠመትዋ
مشات مدري صحي ጭራታታ ሲሒባ ካብ እትዓርብ ናብ 2 ሰዓት ስግምገም ግዜ ኣሕሊፋ ነበረት ምስ ምዕራባ ዝሰዓበ ምልውዋጥ ክሊማ ንፍጥራት ናይቲ ከተማ ዘይከም ቀትሪ ከም ዊንቶም ንክንቀሳቀሱ ዝዕድም ሙኡስ ክሊማ ለጊሱ ባታ ይልግሰሎም ነበረ ንፋስ ባሕሩን ድሕሪ ፀሓይ ዕራብ ዝወለዶ ዝሕል ክሊማ ፈኒው ንዝወዓለ ሙቆት ከዝሕል ኣብ ጻዕረ ነበረ ነዝፈልጥ ወዲ ከተማን ጋሻን ድማ ብጽም ድንግልን ሸናዕና በለ ዝነበረ ሃዋሃው ንምቆዳስ ጸሚዱ ናይ ምዝንጋዕ ክፍለ ግዚኡ ኣምስት መቀሪ ነይሩ ሰብትካልውን ምስ በዝሒ ምንቅስቃስ ናይ ተኣንገት ትሪኦም ዝበዝሐ ንግዳዊ ንጥፈታቶም ዘካይዱላ ክፍለ ግዚኡ ዝነበረ ኣብዚ ግዜ ኣቶ ተፈርን ስኒትን ንፋስ ባሕሪ ዝፈጠረ ኩነታት ኣምስት መቀር ነበሩ ስኒት ጓለይ ከመይ ጸኒሕኪ ቁሩብ ዳዕሪፍኪ ነታ ብጎኖም ኮይና ለስላሳት ሰት ዝነበረ ስኒትዮም ዝሓትዋ ነይሮም ምስኦም ኮፍካ ብትብላት ሒዛ ክትዛረብ ስለ ዘይረኣይዋ እዮም ዝሓትዋ ነይሮም እዋዕሪፈ ኣሕጢራ መለሰት ኣሕጢራ ክትምልስ ዘገድዳ ምክንያት ነይርዋ እዩ ፈለማ ብዘይ ድሌታ ምምጻእ ኸይኣኽላ ኣቶ ተፈሪ ሓደ ክፍሊ ኢና ንሕዚ ኢሎም ስለ ዘገደድዋ እንታይ ለኸም ትውስን ትፈልጥ ኣይነበረትን ጽቡቕ እቲ ዝበልክዎ እንታይ ጌርኪ ሓሲብ ኩሉ ዶ ናብቲ ዘገድሶም ዛዕባ ሰገሩ ናቶም እምበር ናይ ሰብ ስማዕ ኮይኑ ኣይስማዖምን እዩ እዋ ሓሲበሉ ኣሕጢራ ድሕሪ ምምላስ ስምዒቶም ንምፍላጥ ኣዒንታ ተኸለትሎም ዝነበሮም ተርባጥ ይርዳእ እኳ እንተነበረ ድሕሪ ትህቦም መልሲ ዝህሉን ዝፍጠርን ኩነታት ቅድሚ ዝኣገረ ኣብ ዓይነ ሕልና ቀጀሊሉ ስለ ዝተረያ ብውሽጣ እንግዳቶ ዘይትፈለጥ ስምዒት ይስማዓ ነበረ እሞኸ እንታይ ሓሲብኪ ደጊሞም ተወከስዋ ኣብቲ ህሞት ስኒት ትህቦም መልሲ ልዕሊ ዝኾነ ነገር ዓባ ኣገዳስነት ነበሮ ግና ኣወንታዊ መልሲ እንተኾይኑ እዩ ዝቕይር ነገር የለን ኣይተቐበልክዎን ኣፍለጠቶም ትርኢላ ኣብ ክብራ ንዝመጽእ ጉዳይ ዋጋ ዕዳጋ ዘእቱ ምክንያት ከም ዘይብላ ትርዳእ መንእሰያ እሞ ድማ ምስ ወባኣ ንዝኣክል ሰብ እትፍጽሞ ብዕልግና ኣብ ስድራ ቤተን ሕብረተሰባን ዝህልዋ ዘይተቐባልነት ዘኪራ ስኽኽ ክትብል ጀሚራ ነበረት ኢሂ እንታይ ሓቢጡኪ ደሓን ከም ዘይጸንሑ ክንድሩ ተሰምዑ ስኒት እንታይ ክትብል ዘለኺ ኣነ ተፈሪ ዝኣክል ሃብታም ሰብኣይ ለሚነክስ ክትኣቢ ከመይ ድዩ ኮይኑ ዶሳብ ርእሰይ ዘለክን ዕቀት ይዘብየክ ዘሎ ንዓኽ እንዴ ስኒት መልስለይ መላስ ዝደልዩ ሕቶታት ፈነው ኣንጻር ሕቶኦም ምስ መለሰት ሕርቃን ክትል ክብሎም ኣይዶንገይን ክትጻወረው እውን ዝኽእሉ ይመስሉ ይነበሩን ድላይ ኣይኮነን ሓጢር ትመልስ ነበረት ልዕልኡ ዝኸይድ መልሲ ኣድላይነቱ ይተራያን እንታይ ድላይ ኣይኮነን እንዴ ክዝበልኪ ስኒት እንታይ ኸፊእኪ ሕርቃኖም ኣጥፋራውጪ ክሳሃላ ሓደ ዝነበረ ከፊእኒ ይበልኩን እንተኾነ ግና ምሰበይ ዝኣክል ሰብኣይሲ ስለ ዝኸለፍዋ ዘረባኺ ቅጸለት ተረፈት እንታይ ማለትኪ ይህማ ዓብ ሰብኣይ እንትኾንኩ ከይሓምቀኪ ዋላ ስትናይ ሰብኣይ ከይስእነልኪ እኽፈሪሕኪ ኣሕጢራ ትምልሰሎም ብምንባራ ከዛረብ ይኽእል ዝበልዎ ቃላት እናዋሰቡ ከዛረብዋ ይጽዕሩ ነበሩ ባባ ተፈሪ ኣነ ቁታት ኣይበጻሕኩን በጃኹም ኢለልኩም ካለ ንዕልል ዘምጻልና ግን ዘይንገብር ኣርእስቲን ተቐይሩ ተማሕፀነት እምበር አንደበቶምን ስምዒቶምን ናይ ምሕረት ኣንፈት ኣይነበሮን ስለዚ ክትጥንቀቕ ከም ዘለዋ ኣንፈቶም ይእንፍተላ ነበረ ጠንጥንዮ ብስምዒት ዝበልዎ እዩ ስኒት ንነብስኺ ትበል እምበር ኣነ ደኣ ካብዚ ከተማ ክንዳኸ ዝኾነ ዕፅፍ ዝርግሕ ዝብላ ጎራዙ ዝስእን ከይመስለኪ ኩሉ ትዝግበር ድማ ብዘይ ብቂ ኻበን ክረኽበ እቲ ንስኽስ ተሓሰምክዮ ዓስበን ድማ ይኽፈላ ገለ ቀኒኣ እንተ ተመልሰቶም ካልእ ሜላ ፈጢሮም ከተሃራርፍዋ ፈተኑ እሞ ወዲእኩም እንተኾንኩም ክኸይዶ ካብ ዝተበገሰ ኣርእስቲ ንምህዳም ዝበለቶ እዩ ከይተበገሰ ከም ኢሉ ምሕታቱ ድሒሩ ኣብ ዝመጽእ ጉዳይ ንኽትዳሎ ዝሕብር ደወል ነበረ ካብ ኩሉ እንተታት ክድሕን እንተዳኣ ኮይና ክትግብሮውን ነይርዋ ክትከደ ትኽእል ኢኺ ንፈለማ እዋን ክትከይድ ኣፍቀዱላ ካብ ልቦም ዝነቐለ ዘይምንባሩ ግና ንሶም ጥራይም ዝርድእዎ ነይሮም ድሕርቲ ክትከይድ ምፍቃዶም ግና እንታይ ውሳኔ ክውስኑ ከም ዝኽእሉ ይፈልጡ ይነበሩን
قدم مخادك حتكي استرفهم سلازنبروم دوا بلوا بزعبا منتاي سنيت بدوا طيغت كابت زبلوان العلي انتاي كبلو خمز دليو كتقمقم تفتن نبرت سلام انتاي اخي فوقس متان كبلك كتزغز اكل خدان زيت خدانكيو نام نفسان نطمتو استزاربوا ايو اول دو قنطس نفسان قرصان زحدروم تمسات بخمي منقدي ميلا فتيروم يستماقروا طرايوم زحسبو نيروم دس هيبلن كم زقدمه احصيرا بمملاس كتغيرت بابا تفري كخيدو دقيمة حتتت ديحرقو مسؤم مهلوا سبب انت زي كوينو ملسا خمزي هلوو انا تردأ مزان دو كم خالو ويو نايباج آكم استفنو ناينعك اتسمعتي وكم كيروم زقرمي قال بعلاف نحن حلانا برأت تطح بعد نسخن دما انجرخن بقربا بيتكن نكلو تعبيالو بديحرقو دما ملاس بزي بلو دحر سب كنت ترفع نايباج نعقتن سمعت ورورو دليتهم بمسانهم كدهلوان كنعقوان جمرو اتصبح نبرت نوصال ورقتك عدالي خيدي خي دس كم زي بلون بزأنفت قالات حتتوام اودالي ايه بدويات من لسنيرا صبو حجات كادت خليخي داقي ما فقد حبوا قنا زي ما حلالفوا ملأخت قدنيروهم اقدوا منا وزاوزو ابا درار عزيزينا لخو مسمت اخد هيكي كي تدقس يخي بلوا 5 حلويلام حراي بلد قطع مليسا نامدك السغفلا الناس قمت አቶ ተፈሪ ስኒትና መደቀስ خفلا ድሕር መخዳ ከቢት ጾር ከም ዘራገፉ ከዕቦ ትንፋስ ክፍኑ ተሰምዑ ኣብ ውሽጦም ዝገማድሑ ዝነበሩ ዝተፈራረቑ ስምዒታት ንጹር ኣንፈት ስለሰኣንሎም ዝውስንዎ ጠፊእዎም ኒውነጆ ይብሉ ነበሩ ክሳብ ሽዑ ኣውሪዶም ኣደይቦም ዝሓሰብሉ ሓሳባት ዘይከም ትጽቢቶም ኣባይታ ክሰርሓሎም ኣይከኣለን ዝተፈላለዩ ከም ክዕወትሎም ኢሎም ዝፈጠርዎም ሜላታት كني قالات عب تكبر كوعلو بزي مرأيهم حقوساتي نبرون جنكا مدبهم بقو زازا ما ينبرن كم نايمود داتا مرات إلهم حيزهم موز نبرو ميلا نيروومي حجي نايمود داتا خفتناي انت سلت أقرم أبدا إلا تقبت انت خوينا قنا بزا مدهانيت جيرب بمدنزاز دليتاتي مركابيت نايمود داتا مدبيزلو بخبرة اندات حسيمات تزلا دليتي بخمين من قد خمز فتم بقبر خريئي فتينوم نزسانو بعمت انحيلن كفتمو دمدمو انا تفلتهم نابتقلو العبدان انا سقرو اتناي درار مدب حسابهم نمفتام متان كطعمان بمبال كاوشت مدك اسخفلهم حلفيلكا ابزركب ناب قماقم بحري زر اطغاف نسترا ابزلو دندس كم زدالو جيروم بتأزازات دالو متاناب ترطارا خياتو بزي كان خلطيهم زخون منبر كاله زخونه انغدت كيدالو مصن قدرر طراي تدحيوا انت دا خندس تصوعني ابيدي خصنيكي هدي لهم توكسوا مدباتهم كساب زتغبريهم كم اسغفرو نيرم بابا تفري يقريتا غبرو لي شاور كغبر سلصنحكو يزي سمعكم بلد زي اسمع مخنياتنا زرزرت اوكي صبون برجركي فغوس دمابلكي كاب لبوم زي نقل حساب تزاربو لبوم من لسانومن أبجالي من قد نبرا كل نقروم زحسبوا بخمي من قدي في تصمت رايم زحسبو نيروم أما نقو حسابهم قنا أساسايت سلازمت أتوم حسابهم بتيخوم نبقى خطمتو تقددو سلام كم يمسيخم أساسايت هب قدميهم قيمة سلام تلقست صبو زاقوالي نسخة خم يمسيخي طوعي كم زحسبو عصفيتا ملس ملسو مسجن أساسايت لزبيلها ملست انتاي كأزز واتتصبيت سنيت قوالي انتي اخت وستي تأززون مفلات نفسني السبرو بيرا كوكا ولا سكالق كي تسكف كدس زبلك أززي مرج هبوا نتوق من كبلو كسكف ايدا ليوان كوكا يستي دليتها قلتت زبلعك قصلو كم زقدمه هدي لهم زخونه حجو نحطيرها ملست صبو زاغالي
ካብ ዝብላዕ ፍሌት ዓሳ ከምኡን ፍሪታት ኣምፅልና ካብ ስተ ድማ ንዓ ኣኾካ ንዓይ ድማ ቢራ ኣምፅለይ ዝሑል እንተኾነ ድማ ተመራፂ እዩ ሕራይ ዶ በልዋ ትእዛዞም ብምትሕልላፍ ሕራይ ኢላ ሕቑኣ ሂባቶም ናብ ክሽነ ምርሐት ስኒት ጓለይ እንታይ ዳ ዝተሰከፍ ክትመስሊ ዓይና እናጠመቱ ምዝራብ ጀመሩ ፍትወት ዝገደፈሎም ኣይነበረን እንተሰሊጥዎም ድማ ቀድሚና መደቦም ምብፅሖም ተሃኖም ከዕግሱ ኣዒንቶም ናብ ሙሉእ ኣካላን እናዕረፉ በኣዒንቶም ክድረሩ ይፍትኑ ነበሩ ኣይተሰከፍኩን ብዙሕ ስለ ዘይጠመኹ እየ ኣጠማምቶኦም ስለ ዘሰከፋ ገጻ ጠውያ ኣድህቦኣ ናብ ካልእ ኣንፈት ክትገብር ፈተነት ልዕሊ ስክፍታ ዝኸይድ ፍርሒ ኣብ መላእ ኣካላት ተዘሪኡ ቀሲና ኾፍ ንኸይትብል ደረኻ እንታይ ደበልዕኪ እኺ እዚ ኩሉ መንገዲ ኸይበልዓክ ከም ዝመጻኸ የርእኪ ስኒት ጓለይ ሙሉእ መዓልቲ ብዘይካ ድቃስ ዝኾነ እኽሊ ክትለኽፊ ረኣኹኹን ከም ዘተሓሳሰቦም ርእሶም ነቕነቑ እንድዕዳ እምበር ወይ ተጸሊኢ ኩሎ ወይ ድማ ገለ ኾንኩለኺ በልዋ ውራይ ጠመቶኦም እናገበሩ ኣብ ልዕሊኣ ዝሓደሮም ፍትወት ግብረ ስጋ መመሊሱ ይብርኽ ነበረ ኣብ ግብሪ ከዕልልሉ ዝኽእሉ ግዜን ቦታን ድማ ይጽበዩ ነበሩ ኣይተጸላእንን ዝኾንክዎ እውን የብለይን ብዝርድኦም ቋንቋ ኣረዳእቶም ብድሕሪዚ ኣሳሳይት ዝተኣዘዘቶ ምግቢ ሒዛ ስለ ዝመጸት ክሳብ ተቐምጦ ንግዚኡ ዕላሎም በቲኾም ተጸበዩ በልና ሃልክ ዝእንጉዶት ኩሉ ሙሉኡ ከይተሰከፍክ ከም ልብ ክብልዒ ናብ ዝተቐረበ ምግቢ እናመልከቱ ንኸትበልዕ ሓበርዋ እንተ ስኒት ግና ተዓኒዳ ካብ ምጥማት ወጻኢ ክትዛረብ ኣይተሰምዐትን እንታይ ደኣ ደስ ኣይበለክ እንድዩ ስኒት ጓለይ እዛ ዓሳ ቀያር እንተኾነና ኢለኩ እየ ባዕሊ ኣዚዘዮ ደስ ኣይፈተኸዮን ኢኺ ትም ባላ ካብ ጽላኣት ዝተላዕለ ኸይከውን ስለ ዝጠርጠሩ ክውከሱ ተሰምዑ ነቕባባ ተፈሪ ከምኡ ይኮነን ኣይጸልኦን እውን እየ መለሰት ህዲ ኢላ እሞ ዘይትጸልዮ ካብ ኮንክ ደኣ ተደረር እምበር ኣቶ ተፈሪ ድሕሪ ምዝራቦም ንስኒት ኣኸቲሎም ናይ ድራር ዕድመ ንምብላዕ ድልውነቶም ኣረጋገጹ ሕራይ ክፈልዕ በለት ስኒት ኮለ ገና ዝተጻዕነ ሓሳባት እናሰላሰለት ኣንደበትነቶም ስለ ዘጠራጠራ ጥርጣሪኣ ሓዲግ ሰማይ ነበረ ኩሉ ቀራርቦም ቅሳነት ኣይሃባን ክትዳለወሉ ድማ ነይርዋ በልብልዒ ትኹረቶም ዘይዱ ቀረበ ብትዕድልታ ድሮኽ ነዋነው ጀሚሮም ነበሩ ጓሎም ንተኣክል ሰብ ብዓይኒ ህሩፍሩፎት ካብ ምቁማት ኣይዕረፉን ስራሕን ዘይርሳዕ ዒንቶም ከም ሃንደሳ ኣብ መላእ ነብሳ ምዛራይ ሓደጋን ኣንተ ስኒት ጓለይ እዚ ኩሉ ጽባቐስ ስለምንታይ ክሳብ ሕጂ ዘይተመርዓኺ ኩነታታ ንምጥላል ዘይኮነስ ድሌቶም እንተረኸቡ ንምምህላል ዝዓለመ ነበረ መዓልቱ ይኣኽለን ሕቶ ኣተተፈሪ ዝዋሓጠላ ይነበረን ንሰለስተ ዓመት መመላእታ ምስኦም ሰሪሓ ኸተብቅዕ ከምዚ ዓይነት ሕቶ በፂሕዋ ስለ ዘይፈልጥ ብጥርጣሬ ተመናጭታ ነበረት ንሱስ ሓቅኺ እንተኾነ ጽባቐ ረጋፍ ምዃኑ ዝርስዓኪ እያ ክትመስሊ ከዘኻኽርዋ ከም ዝደለዩ ተወሪሞም ጉዳይ ምምዕዳዎም ቀጸሉ ስለዚ ድማ ዋላ እኳ በላዕ እንተ ዘይረኸብኪ ባዕልኺ ገለ ነገር ክትገብሪ ነይርኪ ፈታሽ ዒንቶም ኣተግባር ነበሩ ማለትኩም ኣይተረዳእንን ኩሉ ሰዓባ ሓሳባት መብሪ ሓተተትሉ ዝተጠናነጉ ሓሳባት ኣቶ ተፈሪ ዕላማ ከም ዘለዎም ይርዳእ ነበረ ማለተይ ደኣ ንቐላት ርእሶም ሃሰስ በልዋ ስክፍታ ዘሕደሩ መሰሉ ስኒት ጓለይ ዕድመ ጓል ተኣፋፍ ስለ ዝኾነ ተቐዳደምሉን ርብሕሉን ንምባለ ተነፊሖም ኣኽመስመሱ በብቕሩብ ናብ ድሌቶም ይኣትዉ ነበሩ ሕራይ ገጾም ምድፋር ስለ ዝኸበዳ ከይፈተወት መለሰት ዘረቦኦም ግና ንውሽጣ ከም ማዕበል ክገማጥላ ይፍለጣ ነበረ ንሓሳባቶም እናዓርዓራ ክትቀበሎ ዘገደዳ ምኽንያት ኣቲ ዝነበሩሉ ክፍሊ ብዘይካ ክልቲኦም ሰብ ብዘይምንባሩ ነበረ ስተይባ ኣዒንቲ ኣቶ ተፈሪ ናይ ቢራድዮም ናይ ሄርፋን ብዘይርድኣ ሃንደበት ቋሕሰም ኣብዝሑ ብዘይ ዕረፍቲ ልዕሊ መግቢ ሰትይዎ መስተ ድሮ ስርሑ ፈሊሙ ነበረ ንኣእምሮኦም ኣሰኒፉ ግናይ ሓሳብ ኣቀላቀለሎም ስምዒቶም ንሕልንኦም ረቲዑ ስጉሙ ኣብ ምፍላም ኣተወ
ይሰትለኹ ክልተ ሰለስተ ግዜ ኮካ ማዓውገት ግና ቅሰንቲ ስለ ዘይነበረት ናብ ኩሉ ትገዛና ማዓደወታ እንታ ዞረት ካብ ሰብ ሰኣነታ ሓገዝ ካብኡ ከም ትደልዮ ምሕጽንታ ተመሓላለፍ ስነበረት ያትመስል ምስ መኻድ ግዜ ብዝሕ ምስተይ ኣቶ ተፈርን ተዛሚድዎ ኣብ ጽኑዕ ዝሕሎ ቤት ማእሰርቲ ዝተዳጎነት ኮይኑ ክሳብ ዝስምዓ ዓቕሊ ክትገብር ኣይከኣለትን ምስቲ ኣብ ገጾም ዝረኣየቶ ዝተለዋወጠ ስምዒት ድማ ነፍሳ ገንሸል ኮይና ንማሕረቲ ትዳሎ ዘላ ኮይኑ ስለ ዝተሰምዓ ነፍሳ ክትቀብጻ ተደናደነት ስተይዳ ድሕሪ ክንደይ መምታ ካብ ተቐሚጦሞ ዘምሰይ ወንበር ሰንከልከል እናበሉ ብምትንሳእ ተጎስጎዝዋ ስኒት ጓለይ እንታይ ዶ ክብለክ እዩ ስተይ እንዶ ተፋሪቑ ዝነበረ ጥርሙዝ ኮካ ኣልዒሎም ናብ ደንደስ ከናፍራ ኣልከብዎ ድሓን ባዕለይ ክሰቴ ከም ፍርሓ ድሕሪ ክንደይ መምታ ኣቶ ተፈሪ ብመስተ ተደፋፊኦም ክደፍርዋ ትርኢ ብምንባራ ዓቕላ ጽፍበላ ኣብ ርእሲ ኣቆይሞም ንኽሰቲ ደፋፍእዋ ስለ ዝነበሩ ከዓ ንኽትንስእ ኮነ ሓይሊ ረኺባ ክትቃለሶም ዓቕማ ሓፀራ ዱልዱል ነብሶም ፍርቂ ጎኑ ብመንገዲ ኢዶም ኣብ ማእገራ ተደጊፎም ስለ ዝነበሩ ናይ ምንቅስቓስ ዓቕማ ድሩት ነበረ ኣብቲ ህሞት መስተ ድሮ ንመላሓሶም ኣሲሩ ንስምዒቶም ኣበራቢሩ ደንበርበር ኣቢልዎም ነበረ ትንፋሶም ከይተረፈ ዝተቆራረፀ ቃና ኣንገደ ኣእዳዎም ህርፋን ከም ዘለዎ ከርእዩ ከም ንጡፍ ኣባል ሃንደሳ ኣብ ዝባን ማእገራ ተንቀሳቒሶም ናብ ከባቢ ክሰረና ጥባታን ዳሳስ ክጅምሩ ሓደ ዝነበረ ስኒት እዚ ኩሉ ክፍጸም እንከሎ ትርኢ እኳ እንተነበረት ኩሉ ነገር ልዕሊ ዓቕማ መጺኡ ይጠልማ ስለ ዝነበረ ግን የነብዓት ነፍሳስ ትገብሮ ጠፊእዋ ፈጠጠት በለት ኣቶ ተፈሪ ግደፉባ ሃንደበስ ስለ ዝኾነ ሰንበደት ኣብቲ ህሞት ንሱ ጥራይ ነይሩ ዓቕማ ካብ ዝፈርሃቶ ስለ ዘይወፀት ድማ ዝሓይሽ ክስዕባ ብምምህላል ኣብ ፍርሒት ዓቂባ ተጸበየት ግዳ ሰኣን ዓቕሚ ኣብ ሰኣነቶ ምሕረት ቃላታ ብምውርዋር ክትፍትኖ ከም ዘለዋ ዝተረድአት ክትመስል ክትዘረብ ተሰምዐት ባባ ተፈሪ ጓልኩም ደይኮንኩን ስኒ ተረፍ ስዕረታ ተማሕፂና መሽከን ከንበለት ኣምውት ግዜ እሞ እንታይ ይዓብዝ ድሕሪ ውስናት ደቃይቕ ግዝያዊ መደቀሲ ክፍሊ ኣቶ ተፈሪ ክልተ ፍጡራት ዓቂቡ ከበቅዕ ጸጥታ ወሪስዎ ይረአ ኣብ መንጎ ኣቶ ተፈርን ስኒትን ዝነገሰ ናይ ስቕታ ኩነታት ብኣብ መንጎኦም ዝነበረ ክልተ መንፈስ ተመቒሉ ኣብ ክልተ ጫፍ ተጠንቀላዕላዕ ዝበሉሉ ዓራት ተኸዲሞም ኮፍ ከም ዝብሉ ገይርዎም ነበረ ኣቶ ተፈሪ ሞልጎም ካሚችኦምን ስርኦምን ተፈቲሑ ኣብ ደንደስ ዓራት ኮፍ ኢሎም ናብ ፍኒስትራ ገጾም ከቆሙት ይረኣዩ ኣብ ገጾም ዓስኪሩ ዝነበረ ህሉ ስምዒት ፍሱህ ይመስል ዝኾነ ናይ ጣዕሳን ፍርሕን ስምዒት እውን ይረኣዩን ኣብቲ ህሞት ጸጋማ ኢዶም ንነገር ከም ዝዓጠቑ ኣብ ሽምጦም ኣቐሚጦም ጠመቶኦም ንግዳም ገይሮም ተረፍ ሓሳባቶም ድማ ከትከት ዝበለ ቢራ ኣብ ብርጭቆ ገይሮም ክሰትዩ ይረኣዩ ስኒት በቲ ዝወረደ ዓመፅ መንፈሳ ሃዲሙ ስምዒታውን ዘይከም ቀደሙ ናብ ምድሃል ገጹ ዝኸደ ዘሰንብድን ዘፍርህን ወጅህ ነበሮ እቲ ኣብ ርእሳ ዝተፈጸመ ዓመፅ ብመደብ ዝተኣልመን ዝተዳለወን ምባሩ ድሕርቲ ዝወረዳ ኣብ ህይወታ ክትርስዖ ዘይትኽእል ዓመፅን በሰላን እናተረዳእ መፀ ገጻ ብንብዓት መርኣያ ይነበሮን ካብ ዕንታ ዝወረዱ ዓጋቲ ዘይነበሮም ንብዓታ ብኽልተ ኣንፈታ ፍንጫ ድሕሪ ምውራዱ ንማዓጉርታ ሰናጢቖም ናብ ደረታ ይወርዱ ኣብ ገጻ ዝነበሩ ስምዒታት ብንፉዕ ዛለየ ከም ዝተዛለዩ ክመስሉ መስመር ፈጢሮም ነቐንዛኣ ምስክር ኮይኖም ነበሩ ንዕርቃና በንሶላ ኸዲና ኣብ ቅድሚት ዓራት ተኸዲማ እያ ትረአ ዝተበናጨሩ ፀጉራ ናብ ገጻ ወሪዶም ንኣብ ገጻ ዝነበሩ ንብዓትን ስምዒትን ክኸውሉ ዝደለዩ ክመስሉ ንሙሉእ ገጻ ሸፊኖም ኣገባብ ብዘይብሉ ፋሒሎም ይረኣዩ ደይባቶ ዝነበረት ዓራት እውን ከበርቱኡን ኣንሰሉኡን ገለ ክፋሉ ኣብ ባይታ ገለ ክፋሉ ድማ ንስኒት ዕቑባ ኮይኑ ኣብ ሙሉእ ሰብነታ ከዲኑ ነበረ ኣቶ ተፈሪ ስኒት ምዝራብ ሲኢና ልሳና ተለኽተት እናተነኽነኸት ዝጀመረቶ ዘረባ
ንልሳና ተሳጊሩ ኣድሚጹ ኸብቅዕ ዝሓሰቦ ኸይፈጸመ ሓዲጊስ ነበረ ንኽትዛረብያ ተበጊሳ እምበር እንታይ ኢላ ከምትቐጽል ትፈልጥ ኣይነበረትን ኣብ ሽዑ በጺሓ ገለ ንመልሓሳ ዝዓግት ኣሳሪ ነገር ከም ዝሓዛ ብዘይካ ፊቕ ምባል ካልእ ምምላቕ ሕርበት ኢልዋ ነበረ ጽውጉን በለት ኣብቲ ህሞት እምነታ ክድበ ትርኢ ነይራ ንስግዱ ኮይኑ ድማ ሓይሊ ስኢና ካብ ምዝራብ ሰቕታ ዝመረጸት ትመስል ነበረት ኣቶ ተፈሪ ስኒት ቁንጣሮ ቃላት ከተምልቕ ምስ ሰምዕዋ ምስልዩነቶም ንምቕጻል ገጾም መሊሶም ንምዝራብ ናብ ኣጠመቱ ናብቲ ዝፈጸምዎ ናይ ዓመፅ ግብሮም መከሓሓሲ ክኸውን ይኽእል ዝበልዎ ሓሳብዮም ክሓስቡ ጸኒሖም እንተኾይኑሎም እውን ዝገበሩ ገይሮም ናብ ልባ መሊሶም ግብሮም ተሰቲሩ ንኽተርፍ ከእምንዋ እዩ ነይሩ ሓሳቦም ባባ ተፈሪ እዚ ኩሉ ኣሚኖ ክመጽእ ኸብቅዕሲ እዚ ኢደይ ንዓይስ እዚ ይግባኣኒ ንዓኹም እንዴ ተዛረቡን ባ እናተነኽነኸት ኣድሓየ ስኒት ዓጋት ዝሰኣኑ ንብዓታ ክሳብ ሽዑ ይሰርዩ ነበሩ ውሽጣውን ተሰሚዕዋ ዘይፈልጥ ስምዒት ኣንገደ ጌጋ መዓልቲ ውዒለ ስኒት ጓለይ ኣብ ኢዶም ንዝነበረ ክሰቲሉ ጸንሑ ብርጭቆ ኣብ ጣውላ ቀሚጦም ንይምሰል ምሽክን ክንበሉ ምምሽኻኖም ግና ካብ ልቢ ዝነቐለ ኣይነበረን ግብሮም ንምኽዋልን ንምሽፋንን እምበር ጌጋ መዓልቲ ግብሮም ስለ ዝገረማ ደጊማ ድመጸታ ባባ ተፈሪ ናይ ብልብኹም ትዛረቡ ኣለኹም ኣንጸባሪቖሞ ዝነበሩ ስምዒታት ኣብ ውሽጢ ሰዓታት ክለዋወጥ ትርኢ ብምንበራ እቲ ብገለ ክፋሉ ጥራይ ትፈልጦ ዝነበረት ባህርያቶም ማዕረኽ እንድኡ ሱር ሰደደ ይመስላ ስለ ዘይነበረ እናገረማን እናስደመማን ይመጽእ ነበረ ኣብቲ ህሞት ንኣቶ ተፈሪ ካብ ኣራዊት ዘይፍለጥ ኣባያ ርኣትሎም ብመደብ ዝገበርኩሞስ ዘረባ ኸይተረፈ ኣበያ ሓይሊ ውሽጣ ከም ኣይሂ ኣቃጺሉ ድሮ ንትምኒት ኣምነኖ ቅህውን በላት እወ ጌጋ ስኒት ጓለይ እመንኒ ሃንደበት ዝተፈጥረ እዩ ኮነ ኢለ ዝፈጸምኮ ኣይኮነን ንይምሰል ይሰረቡ ነበሩ ድሕሪ መደቦም ምትግባሮም ዝስዕድ ነገር ኣይንታዮም ነበረ ድሮውን ብውሽጦም ክዕበዩ ጀሚሮም ነበሩ እመንኒ ስኒት ጓለይ መስተይ ጋጊኒ እምበር ንኸሚስታት ዝኾን ሓሳባት ሃሊኒ ይፈልጥኒ ድጉል ሽርሖም ካብ ቆልዓ ሓዊ ዝፍለይ ነበረን ብዘይከውልን ስክፍታን ድማ ይፍጽምዎ ነበሩ ደሓን ኣብ ጥፋኣይ ትዛረብ ክፉእ እኳ ዝተባህለ ዝቐደመ ካብ ተግበርኩሞ ዝብለኩም ይብለይን ገጾም ምርኣይ ከም ዘጽልኣ ኣንፈታ ጠምዘዘት ምስ ዓማጽያ ኣብ ሓደ ክፍሊ ምህላውን ኣጽልኣ እንተኾነ ግና ስለምንታይ ኢኹም ደቂ ተባዕትዮ ኣብ ትጋገይሉ እዋን ንመስተ ተላግብሉ ተመሊሳ ኣዒንታ ኣነጻጺራ ኣዋጣሪ ሕቶ ወርወረትሎም ከምኡ ይኮነን ዛጓለይ ዘይተረዳእኩ ጉዳይ ኣሎ ኣዒንቶም ወጢሮም ተዛረቡ ተሪር ምሕጽንታ በዓልቲ ቤቶም ቅጅልሉ ስለ ዝተራእዮም ነፍሰ ስግኦም ግፍፍ ክብል ተፈለጦም ንእለቱ ድማ ፍርሕን ሽቁረራን ንመላእ ኣካላቶም ወሪሩ ተማታእ ስምዒት ከእንግዱ ገደዶም ስኒት ጓለይ ጌጋ መዓልቲ ውዒለ ነዛ ገናይ መዓልቲ ክሰግራ እንተኾይነ በጃኺለክ ብስምውታ ስድራኸ ክምሕፀነኪ ስተርኒ በጃኺ ኩልኻ ባይ ትደልየ ብዘይ ዝኾነ ቅድመ ኩነት ከማልኣልኪ ልመና ተተሓሓዝዎም ኣብቲ ግዜ ንሰያ ምስጢሮም ክሰትረሎም እትኽእል እንኮሰብ ከእምንዋ እንተዘይክኢሎም ግና ንዕርበቶም እዩ ብፍላይ ድማ ወይዘሮ ትምኒት ንዝሰምዓ ዝህሉ ኩነት ንሰማዒኡ ሲትረፍ ንዓኦም ከይተረፈ ዘይምሕር ሓለንግ ነበረ ድሕሪ ማይና በዓት ዝበሃል ከም ዝናትኩሚ እምበር ኣነስ እዚ ብርእሰይ ዝተፈጸመ ዝግባኣኒ ነበረን ባባ ተፈሪ ኣነ ኻባኹም ስርዓትን ወግዕን ክወርስ እምበር ከምዚ ዝበለ ናብ ውርደትን ክፋኣን ዝዕድም ሕሱር ተግባር ክወርሲ ግባእ ኣይኮነን ነይሩ ካብ ልባ ነደረት ስኒት ካብ ዝተፈጸመ እንታይ ክብል ኮይነ ብዘይ ሓሰብኩን ዘይተጸበኽዎን ኣንደበት ግዳይ ትእከይ ግብርኹም ኮይነ ንታሕተዋይ ከንፈራ በስናና ብምንካስ ርእሳ ነቕነቐት ኣብ ርእሶም እናበረኸ ዝኸይጽሊ ክፍጠር ይፍለጣ ነበረ ባባ ተፈሪ ቅድም ክሕሰብ ዝነበሮ ጉዳይ ሕጂ ተልዕልዎ ምኽንያት ወላ ሓንቲ መለሳ ስለ ዘይብሉ እስተቕመኒ እውን ይብሉን ስለዚ ሕጂ እውን ይነግረኩም ኣለኹ ደጊምኩም ከይተልዕሉለይ ንፈለማ እዋን ደፊራ ተዛረበቶም ሮማይ ዝኾነ ካብ ኮነ በጃኺለክ ደጊማ ክምሕፀነኪ እዚ ዝተፈጸመ ጉዳይ ኣብ ክልቴና ይትረፍ
كتندر سلازغلبولا متان كطعمهم كهدئوا فتنو كم انت زيجيرهم أبأزان بعلت بيتهم بتيحو كيت تفاننهم استسكفوا يمسلو أرو مايلكم نيبجهم استفنوت كل نجرهم أن ترد أن برهلان متأ كإيلان نيبلت بحرن ترئي اللون بمبارا أب نجرات زلوهم نشلت النت بحرهم زي تقدس النتن كساب شعو خساليهم بقيعو كم زنبرة تردام بزخونة دقي مبزعبا زي قدي كزارة بايدلني قدي قعزونا طري نكبر أنفتت أمززت تخبرهم كم زي نبرت أب ساعتا زي ملق زي تقردان قتالي أنكوينهم تسمعوا صحي قدم مبرقا وقاقا مبالو كابات استبقست نيشتيني قزا مكينا كيلومترات ودي أختبقى زخونا ناي فطرات تنفاس يسمعلان أمونغو أتتفرن سنيتن زنقسة سباري زتباز نبر السقطة ممليسو بزبرغ ناي تسموا خونة تقوبيو تسفانيك على تساينوو يعلبت نبران أتتفري بقوبا عينهم كامت أمات وطعي زقبرو 5 سانو كعلوبتون كعبو تنفاس كفنون يسمعو كابسني تسفاس سانو لقوداي تقيرهم يم نتخمران زناوحن مودة أبي زنبران منقدهم زغطلو نيرهم أمونغو مئمانن زي مئمانن تقرقيرهم يقوعزو سلازنبرو نزهات أمكنت سجيرهم سلام كسفن زخلا مرات إلهم زدمدمو حساب نمفتار أبتعر نبرو قد مسمرا مئتاوم انتاي ميلا فتيرهم كم زأمن واغن أنفتاي نبرو من سنيت زي كم آتو تفري من قدينا ويحوا أبستقم التوانبر أتيتي أبسحد مزحا درانا يتسأل منفز من وح من قدي تحاويسوو نعا فتان نبرام انتاي دقات ميلكي أعلى لبا دحرق نداي من متى كزاربو تسمعو أفسق مبال زهلو خنت ملسا 5 هلوو استرديهم زمسلو كمزي لك هذا أزمن قدي وداديو حسيبا بعلى خصاب تزرب زمسلوم قالاتنا واسبو كزاربو يسمعو انتاي له قيت سلازمتا احتيرا ملست سنيت يترافك تعلل مسؤم هلاون كالا زي تثبيتا وخنت منباريا دمديما قد كتبون تدلي نبرتن إيه زعلل كيسا عندي خفريحكي ناب أشمر زخدخ مستفنيوم حانساب قلت إلهم بمتأمات أنفت من قدام قبرو أيوة أنن قن سلازو خلفوا قالاتا بتيخا تنبلد ها انتاي دي خطب لداليغي أمارات أنا من داي كزاربوا يفتنو نبرو كوم أنو خقبرو زدرخوم زنبر مخنيات نخلت علاماتات زأنفتين يرو حادة كاب أون من قدوم نتزانيون نعللون كود قوة بمبال كون كالو اتخال أمارات أدما نتحنساب تراي حليفهم زي تقبوا ولدو نفسا عدل جيروم نخل اجزي خستا مقروا عدل انتقبرو نمفتان نبرم ولا احتراب بمملاس تنبلد أنفتانا فنسترا جيريات الزارم نيرا قد أمر أي أحديرو لاز نبرت اللات أبت جزي لعلا أزردو السباي نبرن انت نبرون أتو تفريت رايوز نبرم أما قلب الانبر حنسابنا بقطع حنسابنا من قدو منات أماتو تزاربو كلو سمو عمز نبر السمعيتات نقزيو أوشت أمجيروم علامة أم كساب زواقعو لزبيلو ما مزراب نبرو زقبرو جيروم كزاربوا 5 اللواميم ترديوم نيروم أنت سنيت قولي كسام ما أسدأ الكيتم كتبلي نعخون وقات تمبال طبا يكونن سلازي كابتت عينك زل غرب كفخصا كنت خينكو كتعللن كتزناقعني زلكي كتسألو أتتفريم أب علالي اللخون دحرق ندينا بأم بمتأمات ملست أتتفري حجون دقي مخمحت أنكم يترافك تزاربني كتموتنوني دلي اللخون حق نقركم أبز جزي مساخم مس عمات أي زخونكم زي ورزي سمهلاوي ولا حنتي وحسنا زي سمع نزلو كقصل ديو زي قصل زي فلطتو دفرت أخاخيبا تبي عمل لستلهم مساي مهلاو كس وحسنتي سمعك يلن بلو سلاستقرمو سنيت رسيعك نديغي أنا قا تفري أبطبوكن حماقن مساخ خابقون نخزي تفلخسب سنيت انتاي تبل اللخي نقبار طبوك زخونا سبسي وحسنتي سمعنا نزل لي بهال كميدي خوينو
كم استقرموا نمرأي رأسهم نقنقوا أتو تفري كساب ذات مال دحر مو سدراي زغت من يذكر متان كيچنقن كيباساچون كل تولاد زغبركم أساليكم منيهم انتي مو موداتو اندمو نخلو صبقكم زدبي زي تتصبخون كساب بهيوت زلو خرصع زي كلم بدل بديلكمني انت نبعت قاطرو ابتموت بزيكا ايل كل قسمبر كالز مصا سمعيت هينبران قدا ملا سنا داع اسناب زي نبرو خنت انتي كطقمايلو قدمي من تاغوخا ان عرعرا وحد كتبلو تكددت انتي كون كتسنيت نازو كل سب زفصمو ديخي كم بدل تقصري زلخي فطار زلقسلنا هي بدي يكون سلامتي خبيت كتري يلخي نورمال ነገር ኮይ ተራ ነገር ከም ዝፈጸሙ ነፃ ኮይኖም ምን ረጊኦም መለሱ ስኒት ካብ ሰበይተይ ንሳንኩ خبخ እንተረኸብኮሞ እንታይ ዶ ጸገም ኣሎ ወይ ንቡሪና ጌርና መስለኒ ተጋጌዴ ተቦ መልሲ ንምስማዕ ዝበልወዩ ተቦ መልሲ ሩድኡን ዘይጠፍኦም ምን እንኳን ተነበረ ምናልባት ግን ፉሊ መልሲ ከሄልዋ በመባል ተሃንጢዮም ተጸበይዋ ጌጋ ጥራይ መላስ ዘይብሉ ጌጋ እምበር አዒን ታፍጢጣ አመምላስ ነበረት بزي አገባብ ክብር ንጽህና ወሲዶም ከብቅዑ ንብረት ከም ዝዓደጉም ሲሎም ንኽብራ ከቋሽሹ ምፍታኖም እናነደራ መጸ ሓራስ ነብር ኮይና ክትገብጦም ናይ ጸለአትን እንታይሞ ነገራት ካልእ ሰበብ ሒዞም ከይመጽዋ ግድ ሰጊአስ ንሓሳባ ናብ ግብሪ አሰጋጊራ ክትቀጽል ኣይከኣለትን ስምዑ እንዶ ኣተ ተፈሪ ካብ ሰበይትኩም ተሳንኩም ሞሞ ኣበይ ኣብጓልኩም ዲኹም ትፍጽሞ ከመይ ዲ ኮይኑ ኣዒንታ ካብ ንቡር ቦታኦም ክወጹ ከም ዝደለዩ ፈጢጦም ተራዩ ክገርመክ የብሉን ካብ ዘርሕቕ ኢለይኹም ገይረ ንስኽ ድማ ኣብ ቀረባይ ስለ ጸናሕኪ ጉዳይ ከምቲ ምስጥር ለይ ስለ ዝኣመንኩ እቲ ዝደለኽዎ ወላይ ትቀበልኒ ምሳኽ ገብሮ ወሲና ኣብዚ ግና ካልእ ዘሰክፈኒ ጉዳይ ነይሩ ንሱ ድማ ፈቲኺ ከም ዘይትህብኒ ስለ ዝገመትክ ሓይል ተጠቒምኹም ገይረ እዚ ድማ ከም ሓጠ ዝቁጸረለ ይመስለኒ ንኽልቴና ብማዕረይ ሓጎስ ዝፈጥረልና መስለኒ ብህዱእ መንፈስም ዝዛረቡ ነይሮም እዋ ስለዚ ገረማ ኣፋ ኸዲና ቀባሕባሕ በለት ዝያዳ ካልእ እዋን ስድነቶምን ብዕልግንኦምን እናበረሃላን እናነጸረላን ከረ ኣብ ዝተወደአ ጉዳይ ግና ብዘይካ ካብ ምስማዕ ወጻኢ ትገብሮ ይነበራን ኣቶ ተፈሪ እዛ ሓሲብኩም ይኹም ብዕላማ ምሳኹም ከም ዝገየሽ ጌርኩም ናብ ዝምጽኢኹም ማለት ድዩ ኣብ ትጽቢታ ዘይነበረ ሓሳብ ድሕር ምስማዓ ውሽጠ ክረግ ኣለይ ካለን ኣምዑታውን ክቃጸል ተሰማዓ እንታይ መኻዕብስ ድሕር ማይና ባዓት እንደኾና እወ ዕላማይ ንኸሳኺ ኢኹም ገይረ ክውል ስትር ክብለልና ስለ ዝደለኹ ድማ ናብ ዝሒዘክ መጽ ንሱ ይትሓቂ ኣብቲ በጽሖ የብላን ኢሎም ስለ ዝደምደሙ ኩሉ ዘርዚሮም ነገርዋ أويلهم سجلا قد خسمعي أتتفري إذا خلوا تعلون تصنعكم سي نيبا حكيو رأس حزت يبلك كده اللغون كل حكيو دقا ملا أوي كنت يتحاسموا ودي أبرأس قالكم تأكلوا قال سي كنت زلوش كنا أتتفري أزي إيدي أمينكم متأسي زغت فاديني تنخنخت دحيرو زتذكريات مسل سنيت حجزة بك مخنات يبلكن زحايش ترى نحسب بسجم تاستيرسوننا مرحو كركاك وفتنو نلا زبسكي حجنتي أخذ حسبي بلوا حسبان مسمع دحر فتصامن زهلو خنات كفلتو دليو انت سنتصبوق انت سنحما حسبان تاي مخانو كسمع اللوام مخناتو نعقام أقداسنت نيرويو انرعي انتي مخ حسبي نايرد أوني زمسل ناب كلها أنفت أمتت قدا أبرد أخترق بلو زي تخل بوتا بمنبرا كلا حساب كتبقس نيروا دحر رنقلنا مطفأ كل نقرنا عي فايدة يخون ملسا زلوي مثلاً قدا نخلو بمعرز داني حق خاب هلوه نعيش نوقع خام بالوز أزبليه باللين بخات قتلت انتاي بنهري لقام مكينا حزو كتكسن مالدي حتى أم نهر نبرو
ሕጊ ዝብል ቃል ድሕር ምስምዖም ልቦም ብኣፎም ክትወፅእ ዝተረፋይ ነበራን እንታይ ዳ ደሊኹም ብዘይ ድሌተይ ዓሚፅኩም እንደይኮንኩምን እንታይ ዳ ክብለኩም ትጽበይኒ ዶስ ከቐጽልዋ አይደለዩን ከም ሓሳቦም እንተኾይኑ ድሕሩ ስዕብ ኩነታት ርዱእ ስለ ዝነበረ ሜላ ፈጢሮም ናብ ድሌታ ንኸይትበጽሕ ከዓግትዋ ይነይርዎም ሞ ሓሲብ ኩሉ ዲኺ ማለት የዋጻእ ክዲኸ ከም ትዕንን ኢሎም ቀጸሉ ድፍረቶም ሪኣ ስኽ ክትብል እዮም ዝደልይዋ ነይሮም ከም ቀደሞም ብኸምኡ ዝኣመሰለ መንገዲ ኣማኻንዮም ከትርፍዋ እንተኺሎም ንዕኦም ካብ ውርደትን ሕፍረትን ካለ ምስኡ ዝተተሓሓዝ ተኣፋፊ ዝኾነ ጉዳያትን ነፃ ክገብሮም እዩ ስለዚ ከም ርዱኡን ትሕዙን ወሲዶም ከተግብርዎ ጥራይ ዘለዎም ሓሲቦሉ እየ ድፍር ኢላ መለሰት ኣብ ልዕሊ ዘርእይዎ ዝነበሩ ምንቅስቓሳት ስለ ዘሕረቓ ሓይሊ ሓዊስያ ትምልስ ነይራ ኣቶ ተፈሪ ሓንሳብ ስለ ዝተበገስኩሉ ንድሕሪ ዝብሎ ለኣብነት የብለይን ዝተርፈኒ ድማ የለን መመሊሳ ክትንድር ተረአየት ብተዛዋሪ መንገዲ ካብኦም ከም ዘይተሰንፍያ ተርእዮም ነይራ እቲ ሕቶ ግና ነቲ ሓንሳብ ዝተበገሰ ፈኸራ መሰል መልስታት ኣብ ምቕጻልን ዘይምቕጻልን ዝብል ነይሩ ኣነ እውን ልዕሊ ዓቕሚ ይሃብ ክዝብለክ የብለይን ኣፎም እናጎምፀጡ ዘረቦም ቀጸሉ ኩሉ ምንቅስቓሳቶም ናይ ንዕቀት ኣመሎም ነበረ ዝኾነ ስጉምቲ ከይትወስድ የተርፍዎ እዮም ነይሮም ቅድሚ ዝኾነ ነገር ኣብ ህይወቶም ሰርዕዎ እንተነይሩ ጽያፎምን ስድነቶምን ዝኽፈል ከፊሎም ከም ዝድበ ምግባር እዩ ነዚ ከተግብሩ እንተኾይኖም ድማ ዝእምን ሓሳባት ኣምፂኦም ከትርፍዎ ኣለዎም እንተ ዘይኮይኑ ድማ ንድሕሪት ዝጎስስ ዘፍሪ ሓሳብ ኣምፂኦም ግዜ ክቐትሉ እዩ ዘለዎም ከም ተቐዲመ ክብለክ ክጸናሕኩ እዩ ሓሲቦሉ እየ ክጠቕመኒ ትብል እንተ ደኣ ኾንኪ ድሌት ክትገብር ትኽእል ኢኺ ክትፈልጥ ግን ዝበዝሐ ሓሳብ ናባኺ ክኸውን እዩ ስልብ ጥበልዋ ከምኡ እንተዘይገይሮም ሸቶኦም ከም ዘይሃርሙ ይፈልጡ ነበሩ ሓንሳብ ተበጊሰ እኳ ኢለኩም እየ ኣብ ስምዒት ነበረት ብኸመይ ከም ተድማዓሎም እምበር ካልእ ሓሳብ ኣይነበራን ብወገን ኣቶ ተፈሪ ዝመጽእ ዝነበረ ናይ ምፍራሕ ቃላት እውን ተስተበለሉ ይነበረትን ኣብቲ ህሞት ንሳ ብኸመይን እንታይን ጌራ ካብቲ ዝነበረቶ ነውጢት እናገፍያ ተሓስብ ነይራ ሰሚዕኩምን ዶ ገና ስምዒት ተቆጻጺርዋ ነበረ ስምዒ ስኒት እዚ ተሓስብዮ ዘለኽ ሓሳብ ንዓኸ ስለዘይ ሓይሽ እንተቋረጽክዮ ይግርም ኣየቋርጾን እንተልክ ግና ካብዚ ንስኽ ንላዕሊ ሓሲብክዮ ዘለኽ ሓሳብ ሓሲበ ስለ ዘለኹ ከም ወለባ ኣብ ርእሰኽ ተሰቒለ ኸውደኽድኺ ናብ ገጻ ውትፍ በልዋ ወልዶ ኸናፍራ ኣወናዊንዎም ክስዕምዋ እምበር ከፈራርሕዋ ዝቐረብዋ ኣይመስሉን ብድሕሪኡ ኣነ ደይ ንስኽ ክሓፍር ድማ ባዕሉ ግዜ ክፈርደና እዩ መወዳእትኡ ምዃን ምስ ኣበዮም ናብ ፈኸራ ኣተዉ ንሳ ካብ ተበገሰት ንሶም እውን ክሰንፉላ ከም ዘይብሎም እናተረድኦም መጸ ኢሂ እንታይ ክትገብሩ ማለት እዩ ዘይከም ዝቐደመ ነገራት ተገምጢሎም ልዕሊ ዓቕማ እናኾኑ ስለ ዝመፁ ከጠራጥርዋ ጀመሩ ከይደንጎዩ ኸዓ ናይ ፍርሒ ስምዒት እናወረርዋ መፁ ግና ቅድሚ ምውሳና ዝብለዋ ክትሰምዕ ስለ ዝነበራ ኣተኩራ ዓብያ ተጸበየት ቀዳማይ ንስኽ ዘይስተብሃል ኩሉ ጉዳይ ኣሎ ፍኽንን ኢሎም ይዛረቡ ነበሩ ኩሉ ዝሓሰብዎ እናሰመረሎም ዝመፀ ይመስሉ ናይ ምንታይ ጉዳይ መመሊሳ ናሃረት ሕጅኸ እንታይ ከምጻለይ ድማ በለት ብልባ ስኒት ኩሉ ዘጋጠመ ብፍላጥ ከም ዘጋጠመ ቀዲም ዕሊለኪ ጸጋማይ ኢዶም ማዕጽን ቢሮም የማናይ ኢዶም ከኣስቴርሶ ተደጊፎም ዘረቦም ቀጸሉ ነዚ ናይ ሆቴል መጻወድያ ምድላው ከለኹ ኣቀዲም እንታይ ውሕስነት ክገብር ወይ ከዳሎ ከም ዘለኒ ወዲየ ይመጽ የማናይ ኢዶም ካብ ኣስቴርሶ ልዒሎም ናብቲ ስኒት ተቐሚጣቶ ዝነበረት መንበር ኣደየብዎ ብሕጊ ዝሕተኒ ጉዳይ ይገብር ምንባረይ ስለ ዝፈልጥ ድማ ነፍሲ ካብ ማእሰርቲ ብኸመይ ናጻ ይገብራ እናሓሰብ ኩሉ ተጓዒዘ ዝገርመኪ ብዘይ ዝኾነ ጸገም ጽፉፍ ብዝኾነ መንገዲ ድማ ተዓዊተሉ ናይ ቃጫት ዝመስል ሓሳስ ክምስታ ፈነው ሕጂ እንታይ ኢኹም ክትብሉ ደሊኹም ኣነ ጽርኩም ስከነገሩኒ ዝበሃላ ከይፈለጠት ህው ኽበለት ኣብቲ ህሞት ኣስተቢላ ክትምልስ ህሉ ኩነታት ኣይሓገዛን ኣይተተሃወኺ ክነግረኪ ርጊ ኢሎም ይዕልሉ ነበሩ
ኣቶ ተፈሪ በዳልን ዓማፅን ክንሶም ኣብ ገጾም ዝኾነ ናይ ፍርሒ ኾነ ሽቕረራ ስምዒት ኣይነበረን መጀመርያ ናብቲ መደቀሲ ክፍለይ ዝመጻኺ ባዕልኺ ንስኺ ኢኺ እዚ ተኽሕድዮ ይመስለንን ሓቀይ እንዴ መልሳ ከም ዝደልዩ ገጾም ናብ ኣዘሩ ኣነ ደኣ ክድረር ኢለ መፄ ስኽኽና በለት መለሰት ሽዑኢ ድማ ልባ ኽጠልማ ዝደለየ ኣቶ ተፈሪ ዘይ ከም ግምታ ቀሊል ሰብኣይ ዘይ ምንባረውን እናተረዳኣ መጸ እዚ እቲ ንስኽ ትብልዮ እንድዩ እንተ ትብደገ ዝርኢ ግና ነታብ ዘይ ክፍላ ተኣቱ እሞ ድማ ብሆቴል በዓልቲ ኣመል እዩ ዝመስሎ በዓልቲ ኣመል ክብለኩም ከለኹ ድማ እታ ብሰለፋት እናበር ቀትሪ ድቅስ ውዒላ ፀሓይ ከደኖ ትዘውር ኣመንዝራ ምዃኑ ክርዳእክ ዘለዎ እዩ ኣነስ ኣመንዝራ ብስምባደ ዝኣክል ኣፋ ኸደነት ኣመንዝራ ዝብል ቃል ድሕሪ ምስማዓ ልባ ልዕሊ ንቡር ክትሃርም ጀመረት ረዳኢ ኣብ ዘይብላ ዘለሓጢላ ከይትወድቕውን ፈረሐት መስርዑ ሓልዩ ብድሕሪኡ ዝስዕብ ዘረባ ከይተበገሰ ከባህርራ ጀሚሩ ነበረ ገዚኡ ስለዘይኣኸለ ሕጂ ክምልሰልክኒ ትርር ኢሎም መለሱላ ከም ተፅቢቶም ትዳሃለሎም ስለ ዝነበረት ብዝሓየለ መልክዑ ክቕፅልዎ ከም ዘለዎም ስለ ዝተረድኦም ከም ንፋስ ዝሃረሞ ነፀላ ቀልባ ኸጥፍኡላ ተጓየዩ ናብ ዘረባይ ክምለስ እዚ እቲ ቐንዲ ንኽስኽ ዘፍርስ ክኸውን እንከሎ እቲ ኻልኣይ ድማ ስምዒታ ንምንባብ ናብ ገጻ ጠመቱ ማዕረ ክንደይ ጽልዋይ ጎድፉላ ምንባሮም ንምርግጋጽ ዝገበርዎ እዩ ካልኣይ ድማ ካብ ትካለይ ገንዘብ ኣላዒላት ለይለ ከእስረክ ከም ዝኽእል ክርዳእክ ኣለዎ እዋ ባባ ተፈሪ ብእምነት ክንድስ ስራሕ ኩስዝኽ ትፈዲኒ ንብዓስ ሓራ መወዳእትኡ ዓቕማ ንሱ ነይሩ ኣይትኹለፍኒ ናይ ዘይዕጉብነት ስምዒት ኣንጊዶም ገጾም ናብ ግዳም ኣዘሩ ግን ኣይዶንጎይን ቀልጢፎም ገጸም መለሱ ሰብ ስለ ዘይብልክ ድማ ሓንሳብ ተተኣሲርኪ ዳሃይ ክዝገብር ሰብ ከም ዘየለ ክርዳእክ ኣለዎ ስለዚ ካብ ናይ ክልቴና ጉዳይ ናይ መን ከም ዘድምዕ ሕሰብ እሞ ዘዋፅኣካ ሕሰቢ ወዲ ኣለኹ እዚ እንተኾይኑ ሓሳብኩም ዕጭ ኣይውዕሎኒ ምስ ንብዓታና ተቐለሰት ብስምዒት ትምልስ ነበረት ኣብቲ ህሞት ካብኡ ኣይሕለፍ ዝብል ስምዒት እምበር ሓሲባት ፍጹም ሓሳብ ኣይነበራን ዝገበርኩም ግበሩ እምበር ካብ ምስሊ ተኾይነ ዝነብር ሓቂ ነጊረ ንዘለኣለም ክእሰር እዩ ዝሕሸኒ ሰሚዕኩምኒ ዶ ስምዒታ እዩ ዝንውንዋ ነይሩ ጽቡቕ ሓሳብ ክኽሳብ ዝኾነ ክቃወመክኒ ካብኡ ዝገድድ ጭብጢ ሒዘልክ ስለ ዘለኹ ግና ኣቢልክ ቢልኪ ናብ ሓሳበይ ከም ትርዕሚ እየ ዝፈልጥ ደጊሞም ኣንፈቶም ቀይሮም ካብ ጅብኦም ሞባይል ከውፅኡ ተራእዩ ናይ መወዳእታ ከተዕውተኒ ትኽእል ኢሎም ዝሓሰብዋ ጭብጢ ኣብ ምግንጻል ኣተዉ ናይ ምንታይ ጭብጢ ሞባይል ክኸፍቱ ምስ ረኣየት ዝግበለት ረኣዮ እዚ ጥራይ ዕርቃናን ከላ ዝሰኣልዋ ስእሊ ኣርኣይዋ ሕጂኸ እንታይ ክገብር ከም ዝኽእል ተረዲእክ ዶ ኣነ ተፈሪ ዝደለኽዎ ክገብር ዘይእግም ሰብኣይ ምዃነይ እዚ ምስክረይ ሕራይ ዶ ብራዕራዕ ሓፍሓፍ ምባል ኣብዚ ዓቕምኻ ምምላስ እዚ መልሱ ስኒት ሞባይሎም ስሒቦም ናብ ጅቦኦም ኣተውዋ ኣቶ ተፈሪ እንታይ እዚ ብዝረኣየቶም ዝራብ ሲኢና ወልደፍደፍ በለት ትንፋስ ሓፂርዋውን ለኽት በለት መንፈሳ ከም ዝሞታ ኣእዳዋ ዘልሓጢሎም ዝጠለምዋ መሰላ ዘረባ ሞበየን ክመጽእ ቃላታ ብመንገዲ ልሳና ተማእኪሎም ክመላለሱ ከም ዘይወዓሉ ኣብ ሽዑ በፂሖም ሰልሚ ከም ዝወሓጦም ምድማእ ሰኣኑ ርእሳ መርዘን ከም ዝሓዛ ፍግን በለት ብየማናይ ጉንቦ ኢዳ ደጊፋ ኸኣ ከተዕግሶ እኳ እንተፈተነት ልክዕ ብማርቴሎ ከም ዝተሃርመ ብርቱዕ ቃንዛ ሰዓበላ ኡፍ ልበይ ገለ ይኸውን ኣለኹ ግንባራ ገዲፋ ልባ ሓዘት ሰሪ ዝኸኣ ኣዒንታ ጽልግልግ ስለ ዝበላ ከይደንጎየት ረፈጢላ ወደቐት ስኒት ኣትስኒት ዘይተጸበይዎ ዝገጠሞም ኣቶ ተፈሪ ብስምባደ ደጋጊሞም ስማ ጸውዑ ገለንተ ተንስአት ብምባል ርእሳና ነቕነቑ ከበራበርዋ ፈተኑ በይንሞ ይምጻእ ሰማ ኣስዓኑ ሓገዝ ደልዮም ከባቢኦም እኳ እንተተመልከቱ ንማለቱ እኳ ዝንቀሳቐስ ፍጡር ክረኽቡ ኣይከኣሉን ኮይኑ ተሪፉ ድማ ክሳብ ትንስእ ዓቕሊ ሸሚቶም ክጽበይዋ ከም ዝሓይሽ ደምደሙ
ምሸት ኣብ ሳሎን ኣቶ ተፈሪ ድሕሪ ከም መገሻ ምእታዎም ፍቑስ እንተበሎም ነፍሶም ተሓፂቦም ምስ በዓልቲ ቤቶም ቡና ምስታይ ነበሩ ኣብ ትሞት ቡን ማለት እያ ተቆልያ እምበር ኣገባብ ብዘይብሉ ወግዒ ትስተ ነበረት ኣቶ ተፈሪ ዝበዝሐ ድህቦኦም ናብ ቴሌቪዥን ገይሮም ዝከታተልዎም ቻነላት እናቀያየሩ ኣብ ምክትታል ነበሩ ከምኡ ንኽገብሩ ዘገደዶ ምክንያት ግን ነይሩዎም እዩ ምስኒ ዝፈጸሞ ተግባር ድሒሩ ብዘጋጠመ ጉዳይ ዝተዘራረብዎን ኣብ ዓይኒ ሕልነኦም እናተመላለሰ ስለ ዘሸገሮም ቁስናይ ነበሩን ንሱ ኸይኣክል ድማ ንበዓልቲ ቤቶም ምስ ረኸቡ ስምዒቶም ኣሕሊፉ ኸይሂቦም ፍርሒ ስለ ዝነበሮም ገጾም ካብ ገጸን ከህድሙ ጥራይ ዝሓሸ ኣማራፂ ምዃኑ ደምደሙ ቦን ክሳብ ትዛዘም ኣድህቦ ኸይህዋ ምስ ነፍሶም ተረዳዲኦም ነበሩ ወይዘሮ ትምኒት እውን ብተግባር በዓል ቤተን ዝተቆጣዓ ክመስላ ካብ ፈለማ ምርኻቦም ልዕሊ ኣፈን ምግምጻጽ ቃል ከየምልቓ ነዊሕ ደቓይቕ ኣቑፂራ ነበራ ስቕታና ነውሕን ምስ ከደግና ተወሳኺ ዓቕሊ ክሽምታ ስለ ዘይከኣላ ነቲ ዘለዎ ክስዕብ ክዘረባ ወሰና ተፈሪ በለት ዘረባ خمسة حسبت ዘረባ ንምጅማር ኣብቲ ምባል ዘሎ ኩነት ስለ ዝተረድአት ባዕላ ኣፋ ኸፈተት ናይቲ ደዋሊኡ ዘይፍለጥ ዝመጽ ሓበሬታ ሓቅነቱን ንምርግጋጽ ኣሃድ በለት እቲ ደዋሊ ሰብኣያ ምስ ሰራሕተኛኡ ኣብ ሆቴል ብሓደ ክወጹ ከም ዝረኣያ እዩ ሓቢሩዋ ነይሩ ስለዚ ሜላ ፈጢራ ክትሓቶ ግዝኢ ዝኣኸለ ኮይኑ ስለ ዝተሰምዓ ክትሓቶ ተበገሰት ዝነበራ ምርጫ ንሱ ጥራዩ ኣሕፂሮም ብምምላስ ኣድህቦም ከይቀየሩ ዝስዕባ መልሲ ተጸበዩ ኮነኢላ ስምዒቱን ምፍላጥ ኢላ ዝገበረቶ ሜላ ምንባሩ ስለ ዝተረድኦም ገጾም ክጠውዩ ኣይተረኣዩን በዓልቲ ቤቶም ኣብ ነገራት ዘለዎ ኣድህቦ ሜላ ኣጥዮም ስለ ዝፈልጡ ቀልጢፎም ክድህለሉላ ኣይተለዩን ሓንሳብ እስከ ናባይ ገጽካ ጠምት ቀጸለት ህዲ ኢላ ገጹ ሪኣን ኣድህቦ ኸይረኸበትን ክትቅጽል ከም ዘይትኽእል ስለ ዝተረድአት ክጥምትዎ ሓበረቶም ክዕውታ ከም ዝኽእል ዝኣመነትሉ ሜላ ከይፈጸመት ኣብ ዕላል ከኣትዋ ኣይደለየትን ድሓን ዲኸ ትምኒት ርእሶም ጥራይ ብምዛር ስምዒቶም ደቤም ጥምትዋ ኣጠማምቶኦም ካብኡ ትሕለፍ ዘእንፍት ኣገባብ ነበሮ ኣገባቦም ሪኣ ሸለል እንተበለቶም እዮም ከምኡ ገይሮም እንተ ኣንደበት ወይዘሮ ትምኒት ግና ከመይ ወይ እንታይ ዓይነት ግብረ መልሲኡ ክህልዎ ክጠፍኦም ዝኽእል ኣይነበረን ናባይ ሞ ተጠወ ዝብለካ ኣለኒ ክሳብ ዝጥወዩ ተጸበየቶም ከምኡ ዘግብሮም ምኽንያት ንዓኣ ርዱእ ነበረ ግና ክሳብ ሓሳባት ፍጽም ትዕግስቲ ክትገብር ነይርዋ ብዛዕባ እንታይ እዚ ኣንፈቶም እናቀያየሩ ህውኽ ኢሎም ሓተቱ ኣብ ዘይተረድኦም ጉዳይ ህውኽ ምባሎም ንተርባጾም ዘጉልሕ ነበረ መገሻ ደኣ ከመይ ነበረ ሓተተት ከም ኣበጋግሳ ህዲ ኢላ ሙሉእ ኣድህባ ናብ ገጹ ገይራያ ተሓተት ነይራ ክሕሱን ከለዉ ኣብ ገጾም ብዘርእይዎ ስምዒታት ስለ ትፈልጦም ተቐዳዲማ ኣዒንታ ለኣኸት መገሻ ስምባደ ዘንቀለዎ ነብሶም ከም ስሕብ ኣበሉ ዝተጸበየ ውሕቶ ይመጺዎም ግና ማዕረ ክንድኡ ቅልጣፈሲ ኣይተጸበዩን እንታይ ደኣ ሰንቢድካ እንታይ ደጋጢም እዩ ሕቶ ትምኒት ነበረ ተጠራጣሪ ባህሪ ዘለዋ ንሰብ ቅልጥፍ ኢላ ኣይተኣምንን እያ ኣብ ዝኾነ ምንቅስቓሳታ ቀልጢፋ ልባ ኸፊታ ተዕልል ኣይኮነትን ብፍላይ ድማ ኣብ ልዕሊ ኣቶ ተፈሪ ዘይበልን ዘይቅየርን ጥርጣረ ነበራ ኣይ ሰንበድኩን ንስምባዲኦም ቀቢሮም ከም ዘይሰንበዱ ከርእዩ ፈተኑ ስምዒትካ ግና ከም ሰንበድካ እዮም ዝሕብሩ ዘለዉ بقليل تقرفهم تمثل نبرتن كم بعل كدانا متن أتعت فلطهم بمنبرا أندبت النتوم أي تفانيو كم يكونن قدات حتى غسل زغلط فني يتقري منبر أمونغو أتاس لزخول فتوم كي قطلو ترفو دو كم دي زخون زلو أتتفرنا فحيتو نعخادو زرباي تفاكايو
ደስ ከም ዘይበላ ብዝእንፍታ ገባብ ስምዒታ ገለጸት ብዝኾነ ንሱማ ንግደፎ መገሻ ከመይ ነይሩ ናብታ ኣቐዲማ ዘበገሰቶሞ ብስምባደ ኣቶ ተፈሪ ዝተዓንቀጽ ሕቶ ተመልሰት ደሓንዩ ጽቡቕ ነይሩ በሉ ገጽ ትምኒት ከም ዝኸበዶም ድንና በሉ ዘይተጸበይውን ሃንደበታውን ሕቶ ስለ ዝመጾም ንእለቱ ድንን ክብሉ ተቐሰቡ ኣብ ገዛ ዝበዝሐ ግዜ ትምኒት መለኺቶም እያ ኣብ ደገም ሓያል ከምስሉ ዝፍቱን እምበር ኣብ ቤቶምሲ ዘለዋ ልዕልና ትብድህ ፍጥረት የብሎምን እንታይ ዳ ከምኡ ይሓይሽ ዓይንታ ቀሲሕን ወይዘሮ ትምኒት ሰብኣይ ምክትታል ይፈውሱ ዝብል እምነት እያ እትኸተል ኣብ ግብሪ ድማ ተውዕሉ እያ ኣይተረዳእንን ትምኒት ብዛዕባ እንታይ ክትዛረብ ዘለኺ ከም ዘይተረድኦም ኮይኖም ክቐርቡ ፈተኑ ኣብቲ ግዜ ንሱ ይዘዋጾም እምበር መግናሕቱስ ይርድኦም እዩ እንታይ ኮይኑ ዘይርድአካ ኣምሰሉ ዳ ኾንካ እምበር ዓይንታ ፍጢጣ ክትዛረብ ተሰምዐት ስለስተቆጠዐት ንእለቱ ኣእዳዋ ዓሙኸት ብተርእዮም ዝነበረ ስምዒት ክትሰሃሎም ዝደለየት እያ ትመስል ኣይትሕረቕ እባሞ መሽከን ከንበሉ ፍሩሖም ከይዶንጎየ ንውሽጦም በለሎ ኣብ ካልኦት ዝለመድዎ ድፍረት ኣብ ቅድሚ በዓልቲ ቤቶም ዋጋ የብሉን ከይዶንጎዩ ኸዓ ስኽኽ ክብሉ ጀመሩ ኣነ ደኣ ንስኔት ምሳይ ከማልኣየን ተበልካንስ ትጻወት ዘለኻ ይመሲልን እምበር ናይ ብሓቂ ዲኻ ጌርካዮ ተፈሪ ከመይ ጌርካ ካብ ደቅኻ ንላዕሊ ንስኔት ኣሚንካ ተፈሪ መልሰለይ ትርጥ ኣማምታ ምስ ናህሩ ነበረ ክምለስ ትደሊ ሕቶ እያ ተሓትት ነይራ ግን መላስን ተረኺብዩ ኣንቲ ትምኒት ደይ ክትሕግዘኒ እየደሊ ካለ ድማ ሰራሕተኛ ኸላስ ንደቀይ ከድክም ኣይተረኣየንን እዚ እቲ ምኽንያት ዘይእመን ዘረባ ተዛረቡ ቆል መጽመጽ እንተዘይኮይኑ ሓቂ ቀታሊቶም እያ ከምኡ እንተገይሮም ጥራይ ድማዮም ዝወፅዋ ቀጻሊ ዘዘውትርዋ ኣመሎም ስለ ዝነበረ ድማ ናብ ዕቑባ ኸሓቱ ግድን ነበረ ክንደይ ከትሕሱ ወደይ ተኸኽበላ ተፈሪ ክልተ ጸጉሩ ብቂልካስ ትሕሱ ዘንጠለቶ ዝሕሱ ሰብ ንዓኣ ቀታልያ እዩ ስለዚ ድማ ሓቂ ተዛሪብካ ኣብ መንገዲ ባቡር ደቅስ እያ ትብል ዘይናተይ ባይትሃብኒ ዘረባ ትምኒት ከም ዝንድድ ገበሮም ኣብ ሽዑ በፂሖም ዓይኒ ከም ዘንቆሐድሙ ኔውኖጆ ክብሉ ጀመሩ ኣሃ መንዳ ኣጆ ኸይሉካ ብባጭሃ ኣኽመስመሰት ትምኒት ከምኡ ዘይኮነ ብትብዓት ተበጊሶም ከም ዘይነበሩ ሰኸኽበሉ ትምኒት ኣይትበለኒ ክትሕሮ ደለየት ሰሚዕካ ካብ ሕጂ ገለ ነገር ምዝረኤልካ ንጉድካ እያ መመሊሳ ቀረበቶም ዝተሃንደደ ሓይላ ናብ ተፈሪ ከተራግፎ ዝተረፋ ይነበረን ዝገበርኩ እኳ ዘይብለይ ምምሽኻኖም ቀጸሉ ከም ህፃን ናብ ሕቑፍ ድኡ ከኣቱ ዝደለየ ተቐሪቦም ነበሩ ኣምሰሉ ሓይልን ዳሪኣ ሽረኽረኽ በለ ትርክተኣውን ሕርቃን ዘበገሶ ዛይዱ ነበረ ግዜ ወጋሕታ ተሳጊሩ ወገግ ምስ በለ እቲ ብዘይካ ኣሕምልትን ጸባን ዘመላለሱ ሰብ ጀራዲንን ንዕኦም ዘሰንዩ ኣኻልብን ስሕት ኢሉ ድማ ንቤት ጸሎት ዝኸዱ ምእመናን ጥራይ ዝረኣይዎ ዝነበሩ ጎደናታትን ጽርግያታትን ኣስመራ ደቃይቕ ኣብ ዘይመልእ ግዜ ከም ኣዋፍራ ጻጸ ወረር ብዝብሉ ቁጽሪ ብዘይብሎም ፍጡራት ክመልእ ሓደ ዝነበረ ርፍድ ምስ በለ ኩሉ ፍጡር ከካብ ቤቱ ናብ ስርሑ ዝወፍረሉ ግዜ ዝነበረ ጽርግያታት ብብዝሒ መካይንን ብሽክለታታትን ዓልቕሊቑ ይረአ ኩሉ ሰብ ነናብ ንጥፈቱ ክወፍር ካብ ዝናብትን ይብል ነበረ ጽርግያታት ከተማ ጸሚዎም ከም ዝሓደሩ ኣብ ሽዑ በፂሑ ትንፋስ ዘይሂብ ኣገልግሎት ኣብ ምፍጻም ነበሩ ትካላትውን በብቁሩብ ናብ ንጥፍ ዕዩኦም ኣብ ምስግጋር ነበሩ ኣብቲ ግዜ ኣቶ ተፈሪ ዘይኣመሎም ቅድሚኡ ገይሮሞ ብዘይፈልጡ ኣገባብ ብንጉህኡ ትካሎም ከፊቶም ይረኣዩ ኩሉ ፈላጢኦም ዘበለ ብኹነታቶም ስለስተገረመ
እንታይ ደኣሉ ተረኺቡ ክሳብ ዝብልዎም ኮይኖም ነበሩ ንሶምን ካብ ዘረባ በዓልቲ ቤቶም ክርሕቁ ኢሎም እምበር ኣብቲ ግዜ ኣብቲ ካሎም ሃልዮም ይፈልጡ ይነበሩን ካለ ኣማራፂ እኳ እንተነበሮም እዋን ዘይብሉ ምስ ምንባሩ ግና ክሳኽዓሎም ኣይከኣለን ዝገብርዎ ምስኣኑ ድማ እዮም ናብ ትካሎም ዕቑባ ዝሓተቱ ትካሎም ድሕሪ ምኽፋት ንብረት ከይዘርግሑ መንበሮም ስሒቦም ኮፍ በሉ ብድርኡ ዝነበረ ኩነታት እዩ ከምኡ ገይርዎም ተግባሮም ዝፈለጠት ዝመሰሎም በዓልቲ ቤቶም ምሉእ ለይቲ ብዛዕባ ዝቐነዮ መገሻ ሕቶታት እናምፀእትያ ድቃስ ከሊኣቶም ሓዲራ እዚ ጌራ ከይኣክል ድማ ቅድሚ ሕጂ ጌራቶ ዘይትፈልጥ ሙሉእ ኦዲት ገይሩ ዝኣተወን ኣብ ስራሕ ዝተዋፈረን ገንዘብ ፀብጻብ ገይሩ ከረክባ ኣዚዘያ ከየቕሮሰት ኣፋንያቶም እዝን ስእነት ድቃስን ዘበገሶን ናይ ምስልቻው ስምዒትን ሒዞም ድማ እዮም ኣብ ትካሎም ዝነበሩ ኣቶ ተፈሪ ድሕርቲ ምስ በዓልቲ ቤቶም ምንሃሮም ወጅሆም ካብኦም ሃዲሙ ነበረ ዝተፈራረቐ ፍርሒ ዝተደባለቆ ስምዒቶም ኣብቲ ሽዑ ማእዝን ኣይነበሮን ዘይቅሱን ሓሳቦም ምስ ጥርጣረ ሰበይቶም ተላፊኑ ልክዕ ከም ኣይሄ ኮይኑ ንነብሰ ስግኦም መናጨቶ ኣብ ከምዚ ዝበለ ህሞት እንከለዉ ድማ እዩ ስኒት ህሩግ ዝበለቶም ባባ ተፈሪ ሓደርካ ስኒት ሰላም ተቀዲማ ኣብ ቅድሚኦም ቆመት ኣብ ገጻ ዝዓስከረ ሕዝን ስምዒት ሰላም ኣይሃባን ኣብቲ ህሞት ዘይኣመሎም ባዕሎም ትካል ከፊቶም ክጸንሕዋ ኣብ ትጽቢታ ስለ ዘይነበረ ኩነታቶም ገሪምዋ ቀዊላ ተጥምቶም ነበረት ሰንበዶ ኣቶ ተፈሪ ኣብ ሓሳባት ከለዊ ኣህሩግ ኢላቶም ብድርኡ ዝበርገገ ስምዒቶም ናብ ንቡራይ ተመልሰን ኣብቲ ግዜ ዝርርብ በዓልቲ ቤቶም ከም ደወል ኮይኑ ይኩሕኩሖም ነበረ ደሓን ዲኹም ዳ ስምባዲኦም ከይገረም ኣይተረፈን ኩነታቶም ውን ገለ ጥርጣሬታት ዝእንገደ ነይሩ ግዳ ኩነታት ንምጥላል ዝጊላ ክትከታተል ነይርዋ መስገን ከመይ ሓዲርኪ ወልደፍደፍ እናበሉ ኣብ ዝነበርዎ ድሁል ስምዒት ሃዲሞም ክሓቱ ተሰምዑ ብዝኾነ ይኹን አንደበት ስምዒቶም ክትፈልጥ ይደልይዋ ይነበሩን ኣቶ ተፈሪ ኣይተዓኹምን መንፈሶም ድሁል ምንባርዎ ተገንዚባ ነበረት ኣብ ገጾም ዝዓስከረ ዝተዋጃበረ ስምዒት ኣዒንታ ኣጨንቲላ ከም ትዕዘቦም ይገይርዋ ከመይ ማለትኪ ይህ ስኒት ጥዕና ኣጠራጢረክ ድዩ ብላዕሊ ክኾኑላ ተሰምዑ ከምኡ እንተዘይገይሮም ብሕቶ ከተዋጥሮም ምዃና ኣይሰሓትዎን ባባ ተፈሪ ዝሓተትኩም ገዲፍኩም ዝሓተትኩም እናመለስኩም ደኣ ግድን ይንበር ጥዕናኹም ከጠራጥረኒ ትኽሮታ ኣብ ልዕሊኦም ሳይዱ ቀረበ ኣብ ርእሳ ዘርኣይዎ ንዕቀት ንኸርሳ እሳተፋሉ ተረዲእኪ ድሕሪ ምባሎም ገጾም ጠውዮም ኣዕለበጡ ኣፋውፂኣ ክትመላለሶም ኣይተዋሕጠሎምን ገጾም ምርኣይ ዘርዕዳ ከም ዘይነበረ ኣብ ሓፂር እዋን ዘድፈራ ኩነታት ንምጥላል ዘገድሶም መሰሉ ባዕለየ ድማ በሎ ብልቦም ተቐይርኩም ዶ ሓቀይ ተግባራቶም ስለዝተቐየራ ቅሕርቲ ነበረት ኣብ ነፍሲ ወከፍ ዘረባ ዝለዋወጥ ቃላቶም ኣይተዋሕጠላን ከምኡ ኾይኑ የተሰሚዐኪ ተገምጢሎም ሓተቱ እንተ ሰሊጥዎም መህደሚኦም ዘናድዩ ነይሮም ተግባራትኩም ስምዒትኩም እንኳ ዝነግረን ዘሎ ኣቶ ተፈሪ በጃኹም ኢለኩም ዘይንስኹም ኣይትምሰሉ ኣብ ኩውን ነገር ክትንድር ተረአት ካብኡ ንላዕሊ ክትጽመም ኣይተረአያን ምስቲ ኣብ ርእሳ ዝፈጸምዎ ዘይሃስስ በደል ከም ሰብ ኣብ ርእሳ ተገዳስነቶም ከዕብዩ ኣተጸብያ እንተኾነ ግን ኣብ ባይታስ ኣይገጠማን ኣነ ተፈሪ ዘይነብሳ ይመስልኒ ነዲሮም ጠመትዋ ጠመቶኦም ንነገር ዝተዓትቀ መሰለም ኣፋውፂኣ ክትመላለሶም ትጽቢቶም ኣይነበረን መህደም ዘረባን ተረኸቡ ሓፂር ዝምልሱ ነይሮም ኦይ ገዲፈዮ ኣንፈጣ ጠምዚዛ ንውሽጢ ክፍሊ ኣተወት ካብኡ ንላዕሊ ምዝራብ ናብ ነገር ከም ዘመርሕ ዝተረድአት ትመስል ረፋድ ድሕሪ ቁርሲ ወይዘሮ ትምኒት ሓሳባት ዝተሻመወላ ክትመስል ኣብ ሳሎን ኔው ነጆ ክትብል ትረአ
ዘገምታ ዘለዎ ምንቅስቃሳ ወላ እኳ ንኹነታታ ብልክዕ ዝገልጹ ኣይንበሩ ገለ ዘጋጠማ ጉዳይ ምንባሮም ግና አንፈነበሮም እዚ ሰብኣይ ገለስ ገይሩሎ እቱ ካብ ዝብላት ሒዙ ገጸይ ክርኢ ዘየድፈሮ ምኽንያት መቸም መላሲ ኣብ ዘይብሉ ንበይና ትዛረብ ነበረት ገለ ነገር እንተ ዘየጋጥሞ ቡን ፈሊሓ ክሳብ ትውዳእ ገለ ኸይበለኒ ትምክብል ኣይምኽኣለን ገጹን ምመለሰለይ ነይሩ እንተኾነ ግን እዚ ትማል ዘርአየኒ ስምዒት ዝበዝሐ ግዜ ተጋጊብ ዝመጸሉ ግዜ እዩ ዘርኤኒ ሓደ ኣንፈት ናይ ጌጉ እዩ ከጋጥሞም ይኽእሉ እዮም ዝበለቶም እያ ትግምግም ነይራ ውድኡ ገይርያ ክትዛረበሉ ዘይከኣለት እምበር ግብሮምን ስድነቶምን ሲ ኣዳዕዲያ እያ ትፈልጦ ግዳ ጭብጢ ኣብ ዘይረኸበትሉ ጉዳይ ሓንደራ ኢላ ክትውስን ኣይከኣለትን ኖ በለት ብስምዒት ውልቃውያን ሓሳባታ ኣብ ባይታ ወሪዶም መልክዖም ሓልዮም እንተጸኒሖማ ዘህልዎምን ዝፈጥርዎምን እንተታት እናተረዳኣ መጸም ኣብ ምውሳን ዝህልዋ ቁልጡፍ ውሳኔ ድማ ከም ቅጽበት ኣብ ዓይነ ሕልናኣ ቅጅል ኢሎም ተሰኣልዋ ሕጂ ከኣሞ ከምዚ ዓይነት ተግባር እንተፈጺሙ ዝኾነ ተኣምር ይፈጠር ሕድገት ዝገብረሉ ይኮንኩን ነዛ ገዛን ሓዳርን ከም ጡባ ዲኡ ክቐብጻ ጥራይ ዘለዎ ኣነ እውን ካብ ምውሳን ዘድሓርሕረሉ ኣብነት የብለይን ንበይና ምስራብ ቀጸለት ንመን ዳኣለይ ዝሓትት ወደይ ደው ድሕሪ ምባል ንነፍሳ ተወከሰት እንተ ኾይንላ ደገፍ ዝኸውን መልሲኣ ተናድ ነይራ ግና ኣብቲ ገዛ ብዘይከኣ ዝኾነ ፍጡር ዘይምንባሩ ዘኪራ ስኸኽ ክትብል ይፍለጣ ነበረ እዛ ቆልዓ ምስኡ ክሳብ ዝቐንየት ብዙሕ ሓበሬታ ክትህበኒ ትኽእል መስለኒ ግን ከኣ ዘይክትበኒ እውን ትኽእል እያ ኣብ ክልተ ኣንጻራዊ ሓሳባት ቆይማ ነክፈረበለት እንታይ ይበሃል እዚ መዋእልካ ዶ ወደያ ምጥርጣር ተቐማጢዕካ ትነብር ኢኻ ቅሳነ ዘይብሉ ህይወት ከተስተማስል ተሰምዐት ብድርኡ ዘስተባሃለትሉ ኩነታት ኣቶ ተፈሪ ኣጥርጣረ ሸሚሟ ነበረ ድሕሪ ካብ መገሻ ምምጾም ወላ ጽቡቕ ስምዒት ስምዓይ ነበረን እትናብ ከምዚ ዘውደቓ ግና ድሕሪ ምግጋዮም ዘርእይዎ ስምዒት ከርእይዋ ብምምሳዮም ውሽጣ ገለ ግበር ክብላ ይፍለጣ ነበረ ዝኾነ ክኸውን ነዛ ቆልዓ ረኺበ ከዘራርባ ኣለኒ ካልእ ሲትረፍ ገለ ሓበሬታ ክልዋ ይኽእል እዩ ዝደምደመት መሰለት ንጭንቀታ እትፍውስ ሓንቲ ዝነበረታ ምርጫ ንስያ ነይራ ከም ቅጽበት ከዓ ግዜ ኸይበልዐት ሞባይል ኣልዓለት ኣብ ዘገዱሳ ጉዳይ ንድሕሪት ምባል ካልእ ጉዳይ ከይፈጥረላ ኣቐዲማ ክትዳለዩ ነይርዋ ስኒት ኣበይ ኣለኺ በለት ኣስማት ዓማዊል ኣብ ዝርከቦ ገጽ ሞባይላ እናተመልከተት እወ ሕጂ ረኺባኪ ቁጽሪ ሞባይል ስኒት ድሕሪ ምርካባ ክምስ ክትብል ተራእየት ከይደንጉየት ከዓ ሞልጎም ጻውዒት ጠዊቓ ድምፃ ንምስማዕ ተረበጸት ስኒት ወይዘሮ ትምኒት ክድውለላ ምስ ረኣየት ብስምባደ ዝኣክል ልባ ንእለት በኣፋ ክትወፅእ ዝተረፋይ ነበረን ኣቐዲሞም ዝተፈጸሙ ጉዳያት ኣብ እዝና ዝበጽሑ ኮይኑ መሲልዋ ድማ ጭንቕ ክትብል ጀመረት ማማ ትምኒት እንታይ ኮይና ድኣድውለሊ ኣላ ምስ ነፍሳ ኣብ ምዝርራብ ኣተወት እንታይ ደኣ ኮይና ዘይተቐበላ ጻውዒት ዛዚማ ድሕሪ ምውዳኣ ወይዘሮ ትምኒት ዝበለቶ ነበረ ቀልጢፋ ዘይመቕባላ ገለ ጉድ ከይህልዎ እውን ክትጥርጥራ ኣይደንገየትን ግና ቀልጢፋ ክትውስን ኣይደለየትን ደጊማ ክድውለላ እውን ሓሰበት ደጊማ እውን መልጎም ጻውዒት ሞባይል ጠወቐት ስኒት ወይዘሮ ትምኒት ደጊማን ተደዊላ እንታይ ኢላ ከም ትዛረባ ኣብ ምሕሳብን ከላ ሞባይላ ከተድሂ ሰማዓታ ከም ትጽቢታ ወይዘሮ ትምኒት ምዃና ድሕሪ ምርኣያ ከዓ ነፍሳ ረጋጊኣ እቲ ትብላ ክትሰምዕ መልጎም መቐበሊ ጠዊቓ ሞባይላ ናብ እዝና ኣጸጋዕታ ሄሎ ማማ ትምኒት ድማ በለት ብህዱእ ድምፂ ስኒት ጓለይ ከመይ ኣርፊድኪ ዘይከም ትጽቢታ ምስ ተቐበለታ ሃዲኣ ሰላምታ ለገሰት መስገን ጽቡቕ ስኒት እውን ኣብ ህዳት ነበረት ውሽጣ ንዝፈልጥ ግና ዝሓቕንዋ ዝነበሩ ፍርሕን ጭንቀትን መስፈሪ ነበሮምን ንሳውን እንትኾነት ኣብቲ ግዜ ብኸመይ መንገዲ ከም ተህድኦም ትፈልጥ ኣይነበረትን
جنا قدم زخنا وساني موسادا اتبنصار وجن زمص عند بتريا موسان كم زحشا دمديما نبرت صبقي هابكي سنيت قالي سرح ديخ زلخي حتى تتمنيت هدئلا ابت غزي اب سرح كم تهلو زبزي حقمت እኳ انت نبرا من البات زبحال كم زلو امينا ግን ህላውነታ ከተረጋገጽ ዝገበረቶዩ እወ ስራሕ ኣለኹ ማማ ትምኒት ደሓን ዲኺ ድሕሩ በዝመጽ ዝተሰከፈት መሰለት ደሓን ይዛጓለይ ክመጽ ስለ ዝደለኹ እየ ብግልጺ ድሌታ ነገረት ናበይ ናብዚ ስኒት ስምዒታታ መሊኻ ከም ዘይጸንሐት ሃንደበት ክትውዒ ተፈለጣ ፍርሕውን ንኹነታታ ገምጊሙ ክወራ ጀመረ حيل وزيرة تمنيت تفلطو بمنبرا مس فرحات حواويسو قلبعبع عبلا جنكا نزمت زبلا قديات كتدالو زعدم نبرا تقريبا كتصنح دما نيروا ونابو سنيت قالي انتي دا اسنبرك تمسلي بلت ملسا سلازقرما ملس سنيت قال خمزلو زأنفت نبرا كتكسبلو دما نبرا نو اي سنبركن كتحسو تجددت ويزورة تمنيت نمنتي علامة نبقى متص منبرا كمت نبرا انت خنا جن اتزهلو قداي سميعة بديح روقت وسن كم زلوا أن تردع يمتص نبرا ماما تمنيت ما أصلي غخت متي تركاقي أخت صنح بمبال زحاتة تتحطى نبرا كساب زمتسا كتدالو اللوز نبرا قداي سلز نبرا أقدما كتواردو نيروا أفتوان مسح كباب بيلخ متي نتصور توصلو غزي حبرت نسنيت غزي عرفتاس لزنبره ميلا فتيرا كتمسحمو بوغيرا دما غداي قتسالت ينير مدبا سنيت قالي فقادنيا تخونكي كما دنقالن متن وصيلنا خنعلل يدللخو حسبا ام تحللاف نبرت وصيلنا ماما تمنيت ايد حنان دينا سنيت كالا زعبا خيهلو سلز طرطرت مسربش منفسا توكستا زليلن ناي ولادن ولدن علال سلازلناي ويزورة تمنيت حساب لبا قبرت تفري زوسنوا طفيوم اب عميق حساب سطيمم يرايو كل زفصمون زغبرون زنبرو اكاي تغبارات እና ተመላለሰ ድቅ አስለ ዝኸለኦም ሰላማይ ነበሮምን እቲ ዝነበርዎ ከባቢ ንዝነበሮም ጭንቀት ዝተደራረቡ ሓሳባት ከራገፉሉን ከዘናግዑሉን መጽኦም ከብቅዑ ዝኾነ ናይ ለውጥ አንፈት ከይራይሉ ደቃይቅ ናብ ሰዓታት ተሰጋጊሩ ይሕንበብ ነበረ በኸመይ መንገዲ ካብ ዝነበርዎ ስምዒት ይናገፉን ይፈልጡን ይርዱን አይነበሩን መዋዕልካ ዘይበለ ችግር ደለ ይወደይ ናምስት ምሳል ዝቀርብ ናይ ቁዘማ ቃላት አድመጹ ድሕር ነፍስ ወከፍ ዝፈጸምዎ ጉዳይ ዝስምዖም ግዝያዊ ጣዕሳ ኣብ ምእንካት ነበሩ ግና ኩሉ ነገሮም ካብ ኣፎም እምበር ካብ ውሽጦም ዝነቅል ኣይነበረን እዚ ድሕር ዝኾነ ተግባር ምፍጻሞም ቀጻሊ ዘዘውትርዎ ኣመሎም ይነሩ ጽጋብ ናይ ቀትልን ትርፎ ሸብዳዕዳዕ ክበሃልሲ ከም ዝናተይ እኳ እዩ ተካል ኣመል ቁሩብ ከም ወላድ መሃርን ገሳጽን ክንድምዃንሲ በንጻሩ ስድም በዓለገን ተባሂለ ክውረየለይ እንታይ ዝበለው ትዕድል ትዳሉ ተዓዲልኒ عنا قدف زخونة بحري مس نفسهم أم باس أتو أبتموت كل نجار أتليوهم نبران قبرهم قنا يكونن كم جيروهم سنبران إذا دحرو أبرس السنيد فتسمو عمت بزخونة من قدي أب إذن تمنيت بعلت بيتهم من تبتسحو زي صعب الرعن حنكتني زت حساسهم نيرو أبيت إذا قداي تمنيت انت سميعته أفأكا تفري هلا ونت كونت أراتاري أرى نعربت كايو ويبع لخط فترة السبب كم زخال لي ملا سدلي حتى تاتا مو حزن برو دحر فتسامي زخون وصل استرعيهم قد مزاقر نفس السقوم تخم ترى منفسهم كاب نفسهم قفف كبلون تفلطهم فرحدي شقرارا كردوم زي كآل سمعيت نمولا أكلاتهم بحيتهم تقوت أطيرون ما أزن كم زسنو قبرهم تفري كابايت العلا سبن زغبرت كسب بدل كدا مأتو خركبك كدي اي مسلنن زلك اي مسلنن سلازنا بك تكي تخيل
ንገዛ ርእሶም ኣብ ምጥያቕ ነበሩ ናብ ስድራ ቤትካ ኸይንብል ነዚ ካብቲ ምኒስ ተቐበልካዮ ሃብትን ትካለን ምስ ረኸብካ ከም ዘይናትካ ሪኢኻ ዝጓነኻዮም ስድራ ሕጂ ዝቕበሉኻ ይመስለንን እቲ ዝህቡኻ መልሲ ዝበዝሐ ክፋሉ እኳ እንተኾነ ካብ ናትካ ንዕቀትን ኣንነትን ንላዕሊ ናቶም ሕልና ከም ዝበልጽ ግና ርግጸኛ እየ እንተኾነ ግና ናይ ባዕሎም ሓሳባት ስለ ዘባህረሮም ክቕጽሉ ይከኣሉን ውሽጦም ምስ ዝአንገዱ ሓሳባት እዮም ብመንፈስ ክዕልሉ ጸኒሖም ኖ እዚ ሞ ዝኾነ ተኣምር ዳ ይፈጠር እምበር ኣብ እዝኒ ትምኒት ክበጽሕ የብሉን ዝገበርኩ ገይረ ከም ዝድበንን ከም ዝቕበርን ክገብሮለኒ ክኸውን ይኽእል እዩ ዝበልዎ ሓሳባት ፈጢሮም ካብ እዝኒ በዓልቲ ቤቶም ከም ዝኽወል ክገብሩ ግዜኡ ሕጂ ምዃኑ እናተረድኦም መጸ ምጽባይ ግዜ ዘየድልዮ ህጡጽ ጉዳይ ምዃኑ ድማ ተረድኦም ተፈሪ ባዕልኻ ብዝፈጠርካዮ ይጸብቕ ሕማቕ ጉዳያት ቀንዲ ተሳታፊ ክትከውን ግድን እዩ ምኽንያቱ ባዕልኻ ኢኻ መሰረታት ሒዝካ ከምዚ ዓቢ ጌርካ ስለዚ ካብ ሓሳባትካ ንዝተበገሱ ጉዳያትካ ናብ ባይታ ውሪድካ ተግባር ከም ዝወርሱ ካብ ገበርካ ካብታ ኣብ ምፍጣሮም ዝነበረካ እጃም ኣብ ምቁጻሮም እውን እጃምካ ክትጻወት ግዴታ ሓሳብ ዝኾነ ነፍስኻ ተማሓይሸሉ ሜላ ኣብ ኢድካ እዩ ዘሎ ካበይ ከም ዝመጸ ዘይተረድኦም ሕሹኽታ ኣብ እዛኖም ዓሪፎም ሕሹኽ ክብልዎም ተፈለጦም ከተግብርዎ ድም ኣየተግብርዎን ግና መደምደምታ ይሃብሉን ወይዘሮ ትምኒት ኣብ ትካል ካብ ዝኣትዋት ሒዘን ከይተዛረባ ነዊሕ ደቂቕ ወሰዳ ኣብቲ ህሞት ኣዒንተን ከም ምኩር ኣባል ሃንደሳ ንመላእ ዙርያታት ትካል እናቋምታ ትዕዝብተን ይዕብያ ነበራ ዕቤትን ለውጥን ትካል ኣገዲስወን ከምኡ ክገብራ ዝተበገሰ ይመስላ እዚ ግን ንስኒት ከቢድ ጾር ዝሰክም ነበረ በገዳሲ ጉዳይ ክረኽባ ክመጻ ከም ዝኾና ነጊረን ከብቅዓ ክሳብ ሽዑ ቃል ከየምልቓ ምስ ሙሉእ ንብረት ትካል ጥራይ ተገዲሰን ኣድህቦ ከይገበራላ ግዜ ምብልዐን ቄሪልዋ ነበረ ማእሴን ዘረባ ክጅምራ እናበለት ድማ ተረቢጻ ትጽበየን ነበረት ስኒት ጓለይ የቕሬታ ግበርለይ ሽርብ ደይለኪ ወይዘሮ ትምኒት ቅድሚ ናብቲ ቀንዲ ዘምፀን ዕላል ምእታወን መበገሲ ክኸውን ይኽእል እዩ ዝበልኦ ቃላት ፈነዋ ዝተለሞ ክበጽሖ እንተኾይነን ኣብ ምብጋሰን ክብድ ኢለን ክቐርባ ኣይደለያን ደሓንዩ ኣይጠፋእክንን ድሓር ከዓ ቴሌፎን እናደወልክ እንዳሃይ ትገብራ እንዲኽን ከም ድንን ኢላ ትዛረብ ነበረት ከምኡ ምግባራ ካብ ሕፍረት ዝተላዕለ ኣይነበረን ገጸን ምርኣይ ዝዓንቀጻ ምኽንያት ነይርዋ እዩ ንሱ ድማ ከም በዓልቲ ቤቶም መጠን እቲ ዝተፈጸመ ገበን ኣብ እዝነን በፂሑ ከይከውን እሞ ናብ ውርደት ከይትቃላዕ ዝብል ናይ እንተታት ፍርሒ ነበራ ስራሕ እሞ ኸመይ ኣሎ ኣብ ምግምጋም ነበራ ስኒት ካብ እትመጻት ሒዛ ገጻ ኸይረኣየተን ድንን ኢላ ጥራይ ክትምልስ ይረኣያ ኣብ ምንባረን ገለ ነገር ከይሃለወ ከም ዘይተርፍ ይርዳእን ነበረ ግና ሜላ ፈጢረን ምስቲ ቀንዲ ናብኡ ዘምፀን ጉዳየን ኣዛሚደን ሃዲእን ክሪኦኦ ከም ዘለወን እናበረሃለን ከደ ከስተብላላ ድማ ነይርወን ጽቡቕ ከይቀንዐት መለሰት ስኒት ክሳብ ሽዑ ገጸን ምርኣይ ከም ዝኸበዳ ኣዒንታን ኣብ ባይታ ወርዊራ ኣብ ምስማዕን ጥራይ ነበረት ምዃኑ እኳ ካብ ቀደም ክንፍዕትን ንጥፍትን እንዲኺ ንማለቱ ሓቲተክ እምበር ክሳብ ዛ ሰዓት ብመንፈዓት ክተጠራጢረ ይፈልጥኒ መጠናዊ ክምስታን ናፈነዋ ዘረብአን ኣብ መቕጻል ነበራ ግና ኣብ ነፍሲ ወከፍ ዕላለን ምድናን ናይ ስኒት እፎይታ ክህበን ስለ ዘይከኣለ ነገራት ከጣልላ ግዚኡ ከም ዝኣኸለ ተረድአን ስኒት ጓለይ ምሳይ ዶለኺ ብዕላማ ዘበገሶ ሕቶ ነበረ ምድናን ናይ ስኒት ገለ ነገር ከይሃለዎ ከም ዘይተርፍ እናበረሃለን ስለ ዝኸደ ምኽንያቱ ንምፍላጥ ክሓታ ቀሰበን ኣለኹ ስኒት ከይቀንዐት ኣሕፂራ ብምምላስ ከይቀጸለት ትንበለት እዋ ስኒት ጓለይ እንታይ ደኣ ድንን ኣብዚሕኪ እንታይ ደጋጢም እዩ ወላ ሓደ ኣብ ቅድሚ ወይዘሮ ትምኒት ምህላዋ ዘንጊዓ ጋጋ በለት ኣብ ውሽጣ ዝነበረ ፍርሒ ከይተረዳይ ኣምሊቐቶ ከይዶንግየ ድማ ንምጥንቃቕ ዘኽሽሕ ኮይኑ ስለ ዝተሰማዓ ተፈሊጠ ብዘስምዕ ናይ ፍርሒ ስምዒት ፍረገጻ ንእለት ተቐያየረ ስኒት ጓለይ እንታይ ደኣ ሰንቢትኪ እንታይ ደይለኪ
أمكتتها لأتوا هاندبت كم أختقبر زقصبا مخنات كفلت أدما تهوخا ولا حنتي بالكنان بنفسي أب عيني كأتوازخ السمعي تأنقرت كل من قصقصاتا تفليت أزبل نطفت نبرو أنت جيرا كابو خمتوات إقنا من محسب حسبتن نو أنت بنفسي الكخة قرب كنت أخونكي سنيت قوالي كابزاءتو تحسك كوا نزاقت عيرا أخنن قرب انتي كخون كتبهالي كبر هلن كامد لاي زبقس دقي من حتتا كابز مزات حيزن زرأيو يين ززاربا نيرن مالسين ترخبالو دما كتقيقا قد النبرا ماما تمنيت امنا نزخون كوي بلين كتأمننا تسعر نبرت رقت أني أخزخون كي بلكن سلازت أرتقران من رقات حتتا انبر زي نسات مسل من برا سمعيتها ينقرواني رميم أوه زخون كوي بلين بفرحي تقوت قيس أخم زي تسنحت هاندبت تبع كتبل ترأيت زبلاي بلانبر قز كثر إيانا دليتن زقبأن ملسيبا كم تفانوان دما تأمامينا نبرت تبقى بالي كم لبغي يقبرلكي بلا دليتن سلازي سمرلن كي دونغياون أبرئ سآزي تسنحن ترطاري كأنقدا تفلتن ماما تمنيت نايدا حنديقن كدلي خناني سنيت كابتا أغدي مستلع على زعبان مهدام بعلا نبتزر خبن قدي سقرت دحاني كمت التليفون زبالكو خي ناي ولادم ولدن علالي خنعلل دلي نابع انتانا تأمتا حساب نفسسا كمت زقدمه كنتات تصبق يسمعن سلا زي نبره انت خوينو لن اقرا من قدن مستدحي روز تلع على قدي الزامدن كريو دليا تخرة نعبين دما أقرار بأن أحيلا ناي ولادن ولدن علال ماما تمنيت بزعبان تاي مالتيو سنيت قرس لزبلا كبر حالا دليت ويزورة تمنيت حيال ناي مستبال عقمي سلوا سبيت مخاناس لتفلت أم نفس وكف زربان من قصقصان تتنكقا خد قربا خمزلوا أنا تردعي متصنبرا سنيت قوالي أبزي تكال سرح كاب تجمرو وحد قزي قبركن نزي تكال كم سرحتنيا زي كونكي كان وانا خون كندا كاير كدما إذا حجزلو درجة خحز إجام كل علي نيرو بزي عرفتي دحر مزراب نقزيو عرفا مزرب أن استزامدز مسل عينتن نملأت تكالنا خلالة نقالاتن يسمي نبرا نحن مش تعامتات مملأتها أبز السرح كسرحا كن كتصنحا كن زخالة دما طباي كن تحت النخن أبرأس سبب زلك خبرتني إذا دما خبانا حاليفو أملأ صدرانا خم تفتون تقربين جيروكي نحنا ونزخلو تحت النخن طباي كن سلستقبلنايو كابدك أنا فلينا رئينا كين فلتنينا أبرأس خدم ما زحلف أمنت علنا سنيت قالي حق عندي عرفت إن موساد نفسني السجرام صبق اللخن قن ماما تمنيت أنت يزخل زربا أنت يدخلنا إنا ربت بلت بزعبان تايك زربا 5 دليا أي تردان زخونا أنفونا حبان قن استرطرتو قداي سيني روايو قنا هندرا إلى قدم مزرابا ويزورة تمنيت تبلو كتسمع نيروا زخونا يبلنا سنيت قالي قن كأن باهالو سلزل يقدم العليو قروب كزرار بنزخل أنفت كهبا فتنا قنا ملوسي أين بران نباهالو كابزخ تبلو تصنحكن العلم والديو أنت يا خنسو ماما تمنيت نقراني تبيكني زلخو أنا تربت أتكدت ويزورة تمنيت دي حيران بزمتو حسابات كي سمعت كتربش جميرا نبرد سنيت قالي أبرأس غزلن أمنت العلي كمسلو زخونا دما يخنو وحاحات زدلخو قنا مبقاس نبرام ولا نعان كردان زي كألا سمعيتين زأنكدانيران انتاي ميلا فتيران زحاسبو 5 كافلقا حربتي لوان نبران أماراتي أبزي بلو قزي سلز نبراقنا فتين تسأليين كاب شعو خحلفو 5 بلن تردي وان نبران مخنياتو كاب شعو تتعم قزي كرخبا زخلاي نبران كنو حاحات قالت ويزورة تمنيت داقي ما تحسب قبرام بوغن ويزورة تمنيت السعب زنبرا قالت مردا قدي تساينوا عزم كتبل ترأى نبرد قنا كسانت كهباس لزي كاله بزعبان تاي مخانو نمرقات كتوكس نيروا
ماما تمنيت أيتردأنن بزعب أنت يدني خنزرب جانا أنت مخانو بزي فلتتو قداي كتحسب مختأ بلعت كبر حلا ما تتصبيت أبكلتين أسترف على لك نعلل سلازدلخي حجون نقدهن جانا أنفت كهبالو أي تسمعن كونيلن سمعتاتان مفلات إن من بابنيلن كم إيه جبر خيه اللواون زتقراتر نبران أمو دما أبكلتين أسترف ماما تمنيت كمي انتايو مالت قد ندي مسايت راك تزاربالو زلكن نحط آنو ترمل سيدة ليتلو بوغن ويزارة تمنيت زهلو هاندرا الكامل سنيم هاب كنتكنا ملاسي زدل نبران قنا زخونو هينو كساب زهالو زمت آقبر ملسين مسمع تدالي نبرات واسنيت قوالي أنا نسخنت راينا خن الزارة ربالو زدل زلو قوتا أنزايدو غربان كان الرادادا نخالينا حكي أقداس نتحطو أنسلس ترائين ملسات تتبيا نخالينا زي كم زقدمه قلطيفا ملست سنيت زبهلا قلطيفا ختصمعو تهويقه نبرت نصبق يكبرو دما بلت بلبا بزعبا بخته فرينا خنزرارب زدل زلخو دحر خندي ممتا بزعباتي كزاربالو زمصا غداي قلص كبرا كابون العلي طلطليلكا مسلاي زهلوونن زهبنن ملسا ايتراينن سلازي قلص بمغبار غداينا مسلات كنطفا كان ودو وسيدن نطفطفا مبال نبرا بابا تفري لباز ملح غداي سلاز مصا كاوشت اسنبدت كيتردا تفليط از سمعت انغرت ويزرو تمنيت نعمغشا زغاطمه فصامي زبصحو خوينو سلستسمعا نفس السقا كفرح زبغس اسرسر كبل تفلطا ግን ከኣ ካብ ኮሙታት ዝኣመሰለ ስምዒታት ቀልጢፋ ክትወፅእ ከም ዘለዋ ድሒሩ ስለስተረዳ ከም ቅጽበት ነፍሳ ፍትሕ ተሓበለቶ ማማ ትምኒት እንታይ ዶ ኮይኖም እዮም ኒም ስልክ ክትሓትት ተሰምዐት ካብ ኣድጊ ጥዒ ዝኾነ የለን ስኒት ጓለይ ኣይግረምኪ ከም ጽጋባ ኣድጊ ከሃልል መሪ ዝዓርቦ ዘሎ መውዓሊ ፍለጥ ምሕደር እዩ እናሃልክ ንገዝኡ ክቦ ደርቢላ ካብ ኩሉ ድማ ክብረሰብ ይብሉን مسدرو مردا يبلون انتي مخبلكي بمسرة كل نجارو مسانة يلن أبسمعت آتين رأسا نقا سنيت قالي أنا بو أم كسنتي اللهن أبزو قدين تاك تحجزنا تخلي اتتصور ككافلة أدليا أنا الآن تاك حجزكن زي تتصبيت توصل زنبرة أعينتا وريح رحبلتو أب أنت رايز نبرت أر نبقى خزازو أو كدليا نيتعنا خينو أي تسمعن جنا كوني لني فتن أخيه اللوا وانت ارتراني روايو انتي جيرا ويميلا فتيرا خطرد ان كم تخيل جنا أي حسبتلون عقب خط حجزني جزي خي هبا ملسا كابا حالفو كحجزن زخيل سب كم زي إلا يفلت أنا برا إذا جنا سنيتنا تأخوينا مستقرب نبرا جنا سنيت بخمي كم تردو أخد فلت وكت جمجم نيروا أما أنتي تحجزك تدلي زلخي كت نقرن دو تخيلي زبها لان مسمع أنا فرحة تتصبيت قداي أتو تفري دحرم العلو جنا زي وات أفرحي أو اشتاني روايو كابهم حليفون أب أنت سجيرو جنا كت جمتو زي تخيل سنبادة أخدتلو زفترة لا سمعت أب عين حلنا أتسائلو سلامة من تلا كنقرك كندي كنا خلو زحاتت كخبغن عنا تمليس كلي كاوز عبا حاجة زيلن سنيت قالي تسمعني دلغي زدلي او قدم محتاتن لبواب زحام بلا نقراني صبيك نيزلخو انا فرحت زمت احطو انتي مخانون مسمع تدالوت بزعبازي جيشكم مزقنكم مقشيق حتى كدلي بزعبو دا انتي هالو دي زقات امه كنتات إنها ترى خيد من باروس لدى استبحالت نزوخنا أنت تتدلي ختصنح مس نفسها ترددت بهرات تفردت في إني الكني هاساس كمستفنين كالإتا تسكتا سنيت قالي تفر زي بلس الدنت كم زلوا دعدي عفلتي أبز قشون تاي حسب
እንታይ ይገብር ድማ ተሓቢእኒ ይፈልጥኒ ዝገርመኪ ካብ መገሻብ ዝምለሰሉ ግዜ ዝኾነ ነገር ፈጺሙ ወይ ጌሩን ተመጺዩ ወልደፍደፍ የብዝሕ ገጸይ ምርኣይ ይስእን ጸርጸር ይብል መእተዊኡ ዘይፍለጥ ድማ ሽርብ ኢሉ ይጠፍእ እዚ ባህር ተፈሪ ባህሪ በዓል ቤተን ዘርዚረን ኣብ ምግላጽ ነበራ እሞ ማማ ትምኒት ኣነስ ኣብዚ እንታይ ክሕግዘክ እንትደልያ ዘለኽን ከምዚ ገድፋኣ ስለስተረድአት ድሌተን እንታይ ምዃኑ ክነግራ እሞ እንተ ኮይኑላ እቲ ዘሎ ነጊራ ከተዕርፍ ትደሊ ነበረት ስኒት ጓለይ ዝሕባእ እኮ ኣይኮነን ንዓይ ከዓ እሞ ልሙድን ተደጋጋምን እንዲዩ ናይ ምግራም ክምስተፈነዋ ባህርያት ኣቶ ተፈሪ እናፈለጣ ክንሰን ከዓ ገሪምዎን ነበረ ዛጓለይ በዓል ኣመል ማይ ሰቲ ይጠርጥ ዲ ዝበሃል ከም ኣመሉን ስድነቱን ኣብ ልዕሊ ገለ ነገር ፈጺሙ ከይከውን ስጋት ስለዘለኒ ሓሳባት ክሰምዕ ደለ ብድሓ እንደ ተመሊስ ክትኾኒ ዝያዳ ካልእ እዋኒን ዘገድሰን ዛዕባ ስለዝነበረ ተገዲሰን ኣብ ምሕታት ኣተዋ ስኒት ኣቐዲማ ክትሓስቦ ፀንሕት ጉዳይ መወዳእቱ ከም ወለባ ኣብ ርእሳ ስለዝመጻ ከይተረዳእ ሰንበረት ብድሕሪኡ እንታይ ክትሓስብ ከም እትኽእል እውን ኣይፈለጠትን ግና ክትዋጽኦ ዝነበራ ጉዳይ ነበረ ስኒት ሰንቢድኪ ተፈሪ ዝበለክሎ ድዩ ነገር ንዘጋጠመ ሽግር ኣሎ ድዩ መላስ ሕቶታት ፈነዋ ኣብ ከምዚ ዝበለ ኣጋጣሚ ብጌጋዮኹም ብቕንዕና ዝውሕዙ ቃላት ኣስተብሎን ተዘይረኺቦም ድሒሮም ኣብ ዝፍጠሩ ሽግራት መለሳ ከም ዘይፈጥሩ ዝርድአን ጸዋር ሰበይትየን ወይዘሮ ትምኒት የለን ሰጋእ በለት ኣብቲ ግዜ ክትሕሱ ጥራያ ትኽእል ነይራ ሓቂ ምዝራብ ግዜኡ ዘይምዃኑ ትፈልጥ ነበረት ርግጸኛ ኢኺ ዘጋጠመ የለን ስለ ዘይተኣማመና ደጊመን ሓተታ ዝበዝሐ ሚእታዊት ሂበን የጋጥሚ ኣብ ዝበልኦ ጉዳየን ተገዲሰን ዝሓታሉ ነይረን ኣይ ከም ትጽቢተንን ግና ስኒት ክትሕግዘን ኣይከኣለትን እወ ዘጋጠመ የለን ካብ ዝቐደመ መልሳ ዘይፈለ መልስ ሃበት ድርቕ ዝበለ ምኽንያት ድማ እቲ በኣቶ ተፈሪ ዝተነግራ ናይ ምሕጽንታ ቃል ነበረ እቲ ናይ ቪድዮ ኣሳእልውን ካብ ዘይትርስዖም ናይ መጠንቀቕታ ደወል ነይሩ ነዚ ነጊራ ቃልን ተስተንፊሳ ግና ዝህልዎ ሳዕቤንን ተነጽሎን ቅድሚ ዝኣገረ ዘባህረራ እዩ በለድሓን ከም ኣፍኪ ይግበረልኪ ኢለን ኣንፈተን ናብ ደገ ገበራ ካብ ስኒት ተስፋ ካብ ሰኣና ካልእ ዝውስኽ ከም ዘይህሉ ደምደማ ኣብኡ ኸፍ ዘብል ምኽንያት ከም ዘይብለን ስለስተሰወጠን ድማ ከይዶን ጎያ ንእለቱ ብድድ በላ ናብ ኢዳ ኣደሊኽን ስኒት ሃንደበት ሓፍ ምባል ወይዘሮ ትምኒት ስለዝገረማ ክትሓትት ተገደደት ናብ ገዛይ በላ ብሕዙን መንፈስ ብሩኽ መዓልቲ ደኣ ዘይከማት ተኣታትወን ሰላሒለን ወፃ ኩሉ ልዕሊ ትጽቢተን ይኾይንወን ከምኡ ስለ ዝኾነ ድማየን ኣገባብ ቀይረን ዝወፃ ሓራይ በላ ብሩኽ መዓልቲ ንሳውን ሰናይ ተመንያ ክሳብ ዝወፃ ኣፋነወተን ከምኡ ጌራ ካብቲ ጉዳይ እንተዘይሃዲማ እታ ሓለንጊ ድሕሪ ኣቶ ተፈሪ ናብ ኣምዃና ኣይዘንግዕታን ምሸት ምድሪ ኣቶ ተፈርን ወይዘሮ ትምኒትን በኸቢድ ስቕታ ዝተዛዘመ ድራር ሓሊፎም ሓዲኦም ናብ ክሽነ ሓዲኦም ድማ ናብ መደቀሲ ክፍሊ ገጾም ኣምሪሖም ነበሩ ወይዘሮ ትምኒት ዝተደረረሉ ረሳሕ ኣቑሑ ከብፅሓ ናብ ክሽነ ከምራሓን ከለዋ ኣቶ ተፈሪ ከዓ ክዳን ለይቶም ንምቕያር ሸበድበድ ይብሉ ነበሩ ወይዘሮ ትምኒት ከይርከበቶም ክድቅሱ ካብ ምድላይ ዝብገስዮም ተብተብ ዝብሉ ነይሮም ወይዘሮ ትምኒት እውን እንተኾና ጠባያት ኣቶ ተፈሪ ኣጥዕን ይርዳኣ ብምንባርን ረሳሕ ኣቑሑ ኣብ ክሽነ ቀሚጠን ከይዶን ጎያ ሰላሕ እናበላ ናብ መደቀሲ ክፍሊ ተመልሳ ኣብ ጥቓ ማዕጾ ምስ ቀረባ ከዓ ምንቅስቓሱ ብደቂቕ ኣብ ምክትታል ኣተዋ ቀልባዕባዕ እናበሉ ክቕይር ብዝረኣዮም ከዓ ኣንደበትነቶም ገሪምወን ርእሰን እናነቕነቓ ናብ መደቀሲ ክፍሊ ሰላሕ እናበላ ኣተዋ ተፈሪ ሓተታ ድሕሪ ምእታወን ብድሕሪኦም ስለ ዝመጸቶም ስንብድ በሉ ኮኔላ ከምኡ ምግባራ ኣይዘንግዕዎን ከምቲ ንሶም ዝገበርዎ ናይ ሃዳምነት ሜላ
ንሳውን ነስተረዲኣ ክትዛረቦም ብምባል ከም ዝመጸት ተረዲእዎም ነበረ። ናይ ክልቲኦም ኣገባብ ልክዕ ከምቲ ክልተ ጎርሓት ሓሙኽሽቲ ስንቆም ዝብል ብሂል ይጥቀሙ ምንባሮም እናተረድኦም መጸ። ትምኒት ደሓን ዲኺ? ድሒሮም ስምዒቶም ብምቁፅጻር ከም ዘይሰንበዱ መሲሎም ኩነታት ጠየቁ። ደሓኒ እንታይ ዳ ክንድስ ተብተብ ትብል ደሓን ዲኻ? ሃዲእን ሓተታ እናርኣያ ዝሕትት እኳ እንተዘይነበረን ካብ ልሳኖም ክሰምዓ ከም ዝሓይሽ ስለዝተገንዘባየን ዝመስላ ቀኒዖም ከም ዘይምልሱለን ግና ናብ ሓቂ ዝግምገም ግምት ነይርዎን እዩ። ደኺመ ስለ ዘለኹ ክድቅስ እዋን ድቃስ ብምግምጋሙ ክእመን ይኽእል ዝብል ሜላ ፈጢሮም ክምልሱ ተሰምዑ። ዝሓሰብዎ ከይፈጸሞ ብምትራፎም ሕማቕ ስምዒት ፈጢሩሎም ነበረ። ግና ካብ ኮነ ካልእ ካብቲ ጉዳይ ክህድሞም ዝኽእል ሓሳብ ወይ ሜላ ኣምፂኦም ካብ ዘረባኣ ክሃድሙ ከም ዘለዎም ኣሚኖም ናብ ሓሳባት ገሹ። እምበርከ ካልእ ምኽንያት የብልካን? ዝምሕርኦም ይመስላይ ነበራን። ኩሉ ኣገባቦም ተገንዚበን ብምንባረን ብዕቱብነት ክሕዝኦም ከም ዘለወን ተረዲእን ነበራ። እቲ ካብ ስኒት ዝሰኣንኦ ተስፋ ብዝኾነ መንገዲ ዋላ ጫሌዳ ሓሳባት ፈጢረን ባይታ ዘቢጠን ክረኽብኦ ወይ ክፈልጥኦ ከም ዘለወን ደምደማ። ናይ ምንታይ ምኽኒት? ሓሳብን ርዱ ነበረ። ዋላ ደኣ ዘምፅኣምፅአን ከእምንኦም እንተፈተና ዝኾነ ዓይነት ጭብጢ ከም ዘይረኽባ ስለ ዝፈለጡ ከኣምኑለን ከም ዘይብሎም ንዕኦም ርዱ ነበረ። እንድዒ ንስኻ እምበር ንገረኒ ግምጥል በልኦም። ተግባሮም ኣነዲርዎን ነበረ። ተፈሪ እንታይ ኢኻ ትገብር ዘለኻ? ኩሉ ዝገበርካዮ እንተኾነን ዘለኻ ከይከወልካን ከይሓባእካን ሓቂ ንገረኒ። ሕርቃንን ምጽዋር ሰኣና ኣይዕንተን እውን ፈጠጥ ክብል ጀመረ። ዋ እንታይ ኢለ ክነግረኪ? ንስኺ ኢኽ መበገሲ ይዘረባ ምስለኒ። ብሕርቃን ተገሪሞም ናብ ፍርሒ ዝኸደ ስምዒት ኣንገዱ። ሃንደበት ዓውዓው ኢለን ክዘረባ ምስ ጀመራ ነገራት ዝጓሃሩ ስለ ዝመሰሎም መጠናዊ ስንባደ ከእንግዱ ንቡር ነበረ። ብልክዕ ንሱ እንድዩ እንተኾነ ግና ኻባይ ንላዕሊ እንታይ ተብተብ ዘብለካ ዘሎ ምኽንያት ንስኻ ስለ ትፈልሲ ክትነግረኒ ይደሊ። ካብቲ ኣቐዲመን ከንፀባረቆ ጽንሓ ስምዒት ፍልይ ብዝበለ ህድኣት አንጸባረቓ። ብኸምኡ ኣገባብ ናብ ድሌተን ክበጽሓ ከም ዘይክእላ ስለ ዝተረድኣ ህድእ ክብላ ጀመራ። ልዕሊ ደኺመ ክድቅስ ደልየን ባልሞ እንታይ ክብለ ክትጽበይ ኣለኺ? ንሱ እዩ ተሓቂ ካልእ ዝንገር የብለይን በሉ ህድኣተን ድሕሪ ምርኣዮም ፎከስ ኢልዎም። ውሽጦም እውን ዘይከም ቀደሞም ክረጋግአን ሜላ ፈጢሩ መዋጽኦ ኸናድን ከም ዝኽእል ኣመኑ። ሓቂ ይግበሮ ኣሕፂረን ብምምላስ ናይ ዘይዕጉብነት ስምዒት ኣፈን ጎምፀፃ። ይህ ትምኒት ይሕስዎ ክኸይህሉ ዲ ኸጠርጢርክኒ? መጠናዊ ተስፋ ስለ ዝረኸቡ ትብዕ ክብሉ ፈተኑ። ንሱ ደኣ ኣመልካ እንድዩ ግን ከዓ ከም ዝጥርጥረካ ነብስኻ ነጊርካ ኣሎ። መጠናዊ ሕርቃን አንጸባረቓ። ሃዲእካን ንሄርካን ዝህልዎ ኩነት ስለ ዘስተብሃላ ብኻልእ ሜላ ክፍትንኦም ወዳ። ትምኒት ዘየለባይ ትዛረቢ? ተመሊሶም ብፍርሒ ሕምስ በሉ። ከመይ ገይሮም ከም ዘረድእዋ ሕርበት በሎም። ብኸመያ ተዓጽዎም ነይራ። ተእንግዶም ዝነበረ ስምዒታት ምርዳ ተሳኢንዎም ነበረ። ኣጸቢቕካ ትፈልጠኒ ኢኻ ዘየለይ ይዛረብን ትምኒት። ኣማራፂ ምስኣና መወዳእትኡ ናብ ሕርቃን ሰገራ ክብን ለጠቕኒለን ዘካይድኦ ፈተነ ዝኾነ ኣንፈት ምስኣናሉ ናይ ሕርቃን ስምዒት ክወረንን ሓድሽ ባህርያት ከርእያን ንቡር ነይሩ። እሞ እንታይ ደኣ ኣለይ ክብል ባዕልኻ ዘረባ በጊስካ ከተብቅዒ ሕጂ ድማ ከይሕስወክ ስለ ዝተጠራጠርካ ከተዋጥር ንትፍትን ኣለኺ። ኣቶ ተፈሪ ዘይከምቲ ናይ ደገ ባህሪኦም ክዋጠሩን ክጭንቑን ተራዩ። ዝሕዝዎን ዝጭብጥዎን ከም ዝጠፍኦም መሽከንከን ክብሉ ተራዩ። ገጸን ምርኣይ ከም ዘሰከፎም ድማ ንእለታ ባይታ ጠሚቶም ድንበሉ። ምድናኖም ኣብ ቅድሚ ወይዘሮ ትምኒት መለሳይ ነበሮን። ከምኡ ንኽገብር ዘገደድን ምኽንያት እኮ ግብርኻና ካይድኻን ተፈሪ። ንምድናኖም መዝሚዘን ካብ ሕርቃን ዝተላዕለ ፍንዋ በልኦ። ብዝኾነ መዳይ ዕድል ረኺቦም ካብ ዝተበገሰ ጉዳይ ከይሃድሙ እየን ዝሕልውኦም ነይረን። ይሂ እንታይ ዶር ይኽለይኺ? ካብ ዝደነንዎ ቅንዕ ኢሎም ሓተቱ። ዝርአን ዝሰምዖን ደኣ መሊኡ ኣይብዛሕኳ ተፈሪ
نسخة سبديخا انتاي مخبلي عدلين ديو نمان مخبكا تفري أنت تقلان بالعقل تسقى أب أفتو واتفانك عرا أشكع لالو فت إيمان كتقروا أي كالان أي تفلت كون النابلو زسانو زي بلوم أب رأس حداروم كبرن حاليتون كقدلو نعن كموظف اللي مرد نبرام أواي كل التومات كنت تبقى قبري دي تعدلوني رأسا حيزان نيونا جبلا معرخ ندو يا أخي أب رأسي جيغاس لزلكي بمسن بعدين تسفاس لزرخبو متأنا وحيلي كدلوبو تفلتهم كقصلو بمتسفا دما كور رأكبلو يفتنو نبرو زي بعل خاص فتركا يا إمو نقلتو قلبت إلان نديران ملسا حركانن أبي إنتان مسلخة الرفس دليخ مسل قوار مسيلو نبرا إيه تفري تقاقيدي رزين ملسي زدل حتى فنوا تمنيت كمي غيركم تبلي أنا مع رزقة بلنت أنا حكسها نفسها بايكونكن أف سمعت آتيوم تزاربو تخفوهم كم زل إمسا أمنو وشتهم قنا كقطع عمزد اللي يخمسل تبقى سمعت يسمعوا ما ينبرن تفري أي رداء كان ينبر حنسابوك أيبزح كاين دي لكي نسخة قنا ناتكان كل أمنو لنيت بلالخا أنا جن زبدل كان تبدل كخمزة جات أما وسيدة نحضرنا نسلزاتنا يا قالن كبل كل تجزي محرت كيرلك أنت ناجمتي لنا قامتا جات نمرأي كابز بجس سمعت جناي كونان قام كيرن دد حرم الزرابن زهلو سمعتات نمن باب مبر جنا أي كم تثبيتنن زخان السمعت كم بوا أي تريان نسخة جنا كما أد جزرات عندران مزجابو سينكا أبزز زرخب كيف أنترع كتب الجزيخة تحشش علىها مس مسات خاخي كون دما مس دق خز أخلا حنجالة تقلعو تجابني قتل انترفو شب دعداك بهالوكا خمزي تفري إذا يكون كان نسخة نزت خحدو أم مرار أتوا جنوكو أنت هيدي قد سكايو زمت أيمتا أيني معتبر لك دايلو متسرح كايو ببهري انت كبارون متين كوغوتيو جمرام أنا زجر من نسك سامع أسي خبر سيجي جارد يتحس كخت نبري كم حنت سنتيم كل تزم سلام بحري تحنجيت ترجاجي ملسو كل زربان كم زي قد سميم زرقين يرم أنت أو وزارة تمنيت زهلوان زس عبان سمعت كنا أيقلبلون كل نفسها أبجي جايز نبر زلا تفري إذا كل عمتات مسخاني رئيمو ولا حنت معلتو كأجري هيلكا تعي حساب كون سرح كسر حريق كيف اللتن قربنا يسوق كسانك كلتا إذن نقاج أوا بسمعي تزربا وا تمنيت معرخ ندو تميلا كم زي تقدفهم يردو أم نبرام قالوا لهم كابو خادمو كم زي فتنو موت أسانلو جن زبالو خم قبل وسيدهم بمتأنو نتأخوات أزخلو كان تنبرو دليتهم جنا أي نبران انتاي جيروم كاب زربا كم لطو خم زخلو خا حربت بلام تفرب على الأمل زينات كوكي هابكوهان إيه إذا تقعدو ملسي زدلالو نبرا ببزح مأزن فتينونوم كبقعا كساب شعوب بزي فرد تريفان نبرا كالا أمارات إيه كناديا كوان تنبرن حساباتن ونزرو بربوخ مسلو كقالا بتقواناي كالون أوي لو مقالي أخو خانكي تمنيت وديك انت خانك غدق أسدو تم بالمس أبي بعلم فقط كحتى تسمعوا حسيبان كابزي قبرؤو بعلم كقبروا تبقسوا الزقنا انت فتيني كدقس نيباج خمستا فنوا تفرت رفا دقاس دابيك يكدكا ملؤ ليت لكا تركبو الليخا زرب أن أبرئسيو من بارن زأنفت نبرام قد حتى يوداكن زبلكا سلزلني سنيلكا سمعني نابت إذا زخد زربا فنين أعنتان تخلا حجو خا أحطو بزعبان تاي زخون زلو دحان كم زي تصنحو والتفرت بلو كونيلن كزاربو أمي فتنا من بارن ترديقوا مكان تنبرا كابو خادموم زغلا مرات سقنا أين برامن عقل الشميتهم تتصميمهم كوات قوة أنيروم ناينقوها بينيركا كرخبالو يخ إلي زبولو فتاش حتى فنوا مخنيات كرخبالو تراي يفتنا نبرا
ስራሕ በሉ ኣሕፂሮም ብምምላስ ካልእ ክብልዎ ዝኽእሉ ኣይነበሮምን ብዘይ ምጻእ ከም ዝመጽኦም ድሕሪ ምምላሶም ተረዲእዎም ግና መላስብ ዘይብሉ እንታይ ክገብሩ ይኽእሉ እቲ ዝስዕብ ምጽባይ ጥራይ እምበር ተፈሪ ርግጸኛ ዲኻ ናይ ንጎ ስራሕ ነርካ ፈጠጠት በላ ስምዒተን እውን ገለ ውሳነ ውሰዳን እናበለ ብውሽጦም ኮይኑ ከጽጎፀን ክትፈልጥ ንስኻ ምሰሉ ኢኻ ካልኣይ ዘይብሉ ኣምሰሉ በላዒተ ዝኾነ ዓይንቲ ዝወነንካ ዘማውሰብ ብስምዒት ኣብ ምጽራፍ ኣተዋ ናቶምን ዝህብኦ ነይረን መእተዊ ኣብ ሰኣናሉ ጉዳይ ካብ ጸርፉ ወጻኢ ካልእ ነቓዕ ክረኽባሉ ከም ዘይክእላ ንሰያ ነይራ ዓቕመን እንታይ ገይረ ትጸርፍኒ ኣለኺ ኣብ ምንታይ ክኢኻ ውዒለ ትሚለ ክንድሰማዕኩስ ኣፍ ክዝሃበክ ክትዘንጥለኒ ኣለኪ ትምኒት ንከባበርባ ዝተብዑ ይመስሉ ከም ሰብኣይ ተጸሚሞም ትሚሎም ክሰምዕዎን ዘኽኣሎም ምኽንያት ፍሉጥ እኳ እንተነበረ ምስ በዝሐ ግና ዝመጽ ይምጻእ ዝበሉ ክመስሉ ይግባእ እዩ ዝበልዎ ቃላት ፈነው እዝነይ ድዩ እንታይ ዝሰምዕ ዘለኹ ተፈሪ ንዓይ ስነከባበር ኢልካኒ ከም ዝገረመን ኣዒንተና ጨምቲለን ጠመቶም ካብ ልሳኖም ዝወፀ ቃላት ድሕሪ ምስምዐን ዝተጠራጠረ ክመስላ መብርህ ደለያ ብፍላዲ ወላስ ንስለ ዘረባዮም ኣውፅዮሞ ኣይተረድአንን ግና ከም ሰምዖኦም ርግጸኛ ነበራ ከመይ ዲ ኮይኑ ተፈሪ ኣነ ደን ሓዳሬ ክብሪ ኸሊኤ ደገ ዝብል ዘለኹ ተፈሪ ምሳኻ ይመልሰለይ ቀልቢ ዘይነበሮ ባህሪ ኣንጸባረቓ ሰሚዕክ ትምኒት ዓውዓው እንተበልኪ ንስኽ ሓቀኛ ኣነ ድማ ከም ሓሳብ ዝቑፀረሉ ኣብነት የብለይን ዝኣመንዎ ከም ዘለዎም ርጊኢሎም ተዛረቡ መመሊሱ ንዝብርኽ ዝነበረ ስምዒት መዝሚዞም እዮም ዝዛረቡ ነይሮም ንሓዳርያ ዋጋ ዕዳጋ ዘእቱ ክሳብ ዘይገበርኩ ብዝኾነ ይኹን ተኣምር ዝሓፍረሉ ይኹን ርእሰይ ዘድነሉ ምኽንያት የብለይን ናይ ውሽጦም ኣብ ውሽጦም ገይሮም ከም ዘይተረበሹ ኮይኖም ቀረቡ ፈራዲ ኣብ ዘይብሉ ጉዳይ ንነብሶም ግዳይ ክገብርዋ ድለይ ኣይነበሮምን ካልእ ሲትረፍ ኣብ ቃሉ ተዓቂቦም ነብሶም ሓረ ክገብሩ ኣለዎም ዋይሎ ምስ መንዳ ኣሉ ጆኻ ኢልካ ናይ ምግራም ሓሳስ ክምስታፈነዋ አንደበትነቱ ገሪምወን እዩ ካበይ ከም ዝብገስ ግና እንዶይ ነበረንን ተፈሪ ለቕላቒ ካብ ማእስ ዳኣልካ ኣፍ ክትምልስ ጀሚርካ ተረፍ ጽጋብካ ዲ ዝኸውን ዘሎ ተገሪመን ኣብ ምዝራብ ነበራ ኣበይ ከይትበጽሕ ዲ ዘሎ ሓሳብካ እንታይ ከም ዝምልሱ ክሰምዓ ካብ ምድላይ ዝብገስ ሕቶ ወርወራ ትምኒት ዘየለ ግምታ ኣምፂኽነ ነብስኺ ተተዓሻሽዊ ንዓይ ጆኻ ዝበለን ሰብ የለን ትርር ኢሎም መለሱ ሓንሳብ ትብዕ ክብሉ ዝፈተንዎ ድሒሩ ስለ ዝጣዕሞም ሃዲኦም ቀጸልዎ ሰሚዕኪ እኹልን ዘመዛዝንና ኣእምሮ ዝተዓደለኒ ሰብኣይ ስለ ዝኾንኩ ወላ ንብድሕሪ ሕጂ እውን እንተኾነ ኣጆኻ ዝብለኒ ሰብ የለን ክርዳእክ ዘለዎ ድማ ካባኻ ክብሪ ስለ ዝሰኣንኩ እየ ክብሪ ኸሊአክ እምበር ድላይ ናይ ደገ ይኹን ካልእ ዘለኒ ሰብ ዘይምዃነይ ልዕሊ ማነማጢያ ክትፈልጥኒ ኢኺ ቀጸሉ ትብዕን ትርርን ኢሎም ሓንሳብ ተበጊሶም እዮም ተስፋ ኣብ ዝረኸቡሉ ጉዳይ ዕድል ገይሮም ክሳብ ዝሃለዉ ክቐጽልዎ ጥራይ እምበር ከም ስዑር ኣሕሊፎም ክህብዎ ከም ዘይብሎም ነብሶም ይነግሮም ነይሩ ግና ባይታን ተሓጊዝዎም እዩ እንታይ ትብል ወደይ ካብ ውሽጠን ዘይነቐለ ክምስታፈኒን ካዕካዕ በላ ኣነስ ክብሪ ኸሊአካ ኢደን ኣብ ኣፍ ልበና ተርእሰን ሕቶአን ኣውሓዛ ኣንታ ሰብኣይ ተፈሪ ንስኻ ዲኮንካ ናብ ርእሲ ሓዳርካ ዝሙት ዝፈጸምካ ኣብ ስምዒት ኣቴን ቃልቃል በላ ዝነበሮም ስምዒት ንእሎቱ ጠፍአ ፈጢሮሞ ጸንሑ ግዝያዊ ባህሪ ንእለቱ ከም ትክበነነ ክርሳዕ ዝደልይዎ ጉዳይ ኣልዒለያ ርእሶም ረኺባቶም ኮነን ሕጂ ሓንሳብ እንተዝኸውን ኣይምተጸለን ክልተ ግዜ እሞ ድማ ደቅኻ ካብ ዝኣኽላ ዋልድ ወሊድካ መጺኻ እንታይ ስለሰኣንካ ካባይ ሰኣንካዮ ኣብ ዘይብልካ ደሓን ኢለ ልቢ ዕቤ ምሕረት ገይረ ሓዳርካ ክብሪ ዝህበካ ኢለ ሰብ ዝኾንኩልካ ሰብ እኳ እየ ከመይ ጌርካ ንዓይ ክብረት ከሊእክኒ ትብለኒ ህተፈሪ እዚ ደይኮንካ ንስኻ ግብርኻን ስድነትካን ጠፊእካ ድዩ ዶስ እቲ ዘይንስኻ ምምሳሌ ኣመል ኮይንካ መልሲ ዝደልዩ ከዓቡ ሕቶታት ፈነወት ኣንቲ ትምኒት
زربا زي أخلنا صباح مريت مسوقح زي نقصله كواتسوان كملسوان زي كل حتتات من السنبوم نقلتو أرستغيرو تبقسو بتزدخمه قلنا ما متعطم مواتسو زي بلو ناي مودعتا سلزنبرا دما تمساسيلوم نستبقس زربا مدمدم تاخ قبرو لفتانو كأخلنا ناي حرق أنك مستافنوا كل نجر أما ودعتا بتحوان نبران لعلو زخيد قداي كهلي دليان كساب شعو تتأميمان مسنحنون مسنفنا أتحاحزانو أنا برام تفري بعلقا بزقبر كايخ حرق الكات تصبان تهاليخا لو هنت انديو أنا قنا موداتو بتحنس كودان قريب سلازلو كاب بحجي خط أمامك زخيل يكونكن حجي دمانا يتسمعي زلخ ورا عبر إسخا قنا زي ممخو قداي سلازلو كبورتا غوست كساب زخونا زخون أبز زيكونكا أبسالوني مدك أسيخا بس أبعتن حبريتان محلالفا أتو تفري كبورتا دحر موسادوم استبهالوم نمفتام سلاحنا بلو نفسالون أتو شعوي دما تمنيت كم استودعا كبر هالوم زجمرا كم قدمو بنصه لبي محرت انتزحتتون بقللو كم زي قدفالوم تردوم رفاد أتو تفري نتبدر دك أسأل بوغيروم زحدرو قداي من ترتار ويزرو تمنيت بخمي من قدي أبسني توعلوو أم حساب نبرو حسابات زفتر اللوم تربات بخمي مزحالي رخبولي يفلطي نبرون كزاربو يبلمو أقداسي تتصافف سراحيزا دفي إلا مسر أيوا دما نسي عبيلوم سمعيتهم قنيحهم تمكبلي الرأيو قنا بقليلو خطاور وزخول سمعيتا وشتو ماي نبران تزاربو مبر تمزي بالرباط سمعيتهم نملأ هواساتهم تقطاطيرو هردقيلوم نخزاربون تصور حساباتهم كراقفون يدفافوهم نبرا سرز دما قلب عباء مبالن تصنيحهم نبقى مطماتن أيقارطون ترف ጭንቀቶም ካብ ምግባር ግና ኣይዕረፉን ከም መበገሲሎም ዝሓስብዎ ሓሳባት ካብ ትካሎም ናብ ደገ ይወጽሞ ጽንሕሎም ድማ ተመሊሶም ናብ ውሽጥና ኣተው ንስምዒቶም ከህድኡ ይፈትኑ ነበሩ እዚ ግን ንተርባጽ ውሽጦም ከህድእ ዓቕሚ ነበሮን ኣቶ ተፈሪ ንታጣውላ ኮይና ሕሳብ ስራሓ ተጻፈፍ ዝነበረ ስኒት እናጠመቱ ብስምዒት ርእሶም ምንቕነቕ ነበሩ እንተ ስኒት ግና أمت سرح أمبر زقبر وزن برو من قصاص كونه زأنجد وزن برو سمعيت تدهبر لي نبرتن الزقنا أبرسي أتو تفري كالا سمعيت لزفترة نيقاتني أزب الحساب عبللهم كوقطع دما أيدوم غيون سمعن دون الصغي كلت إيدوم أبت أولا أتر إيسوم حتتو ترف حرق أنوم نمقبار أهادي لم جمرو أب كم زيزا أمسلا قداي قلت فيلكا حيل خان تزيريخا كل سب أبرئيسا خاينو كشك عللن كتساوتلكان كم زخيل زردو أبويم كم خايكونو أي ترفون دما أبرئيسي زخوان سب لعلنا خزوترو هردك زبلو أبيت بابا تفري دحان ديهم أبكر ميا أقداهم تخيلهم حقوق سيروم تقدتيروم سنحوا نفسان دحريد مليسا كابس كفتان فرحن تلا إلى حدتت أبتموت بسمعت كتكوسو زترفو ماي نبران قعبو تنفاسون نبرام انتاي غيرك مالتيو أب سمعي زأتوام قداي كي نقرو كرد آزيك الحتو هاندبت فنولا أي ترد أنن تأنكو زي فلت حتو تحتت من براك الرلا كم من تايز بقس حتو من باروون أترى بابا تفري أحسكو من بزعبان تايخم تزاربو نزلخم ما بقس حتو أمس لزي تردعا كبر حالا دليت اتحتو نعا أقوانا إيسنا بران عند بتنتو غتفلت دما دليت كميلو خرداكي كوني لكن دي خوي علكيو أو بلو كل نجر بحيل زفتح كوينو تراي سمع من بران واي أنا تفري مسحنج ألات قلو قريبا با زخبري بلالكوا أواي وردت كم زخ ألوي كابدني نموز تصنحو تنسيوم بتعساتا للو انت يديو كساب حجكو يتحسكم من نزلهم بابا تفري انت يديكم كونكم كساب شعو زي برا هلا قد حيزا دقي ما توكستم كما يجيرك غد حزني سنيت حنقير كندي خزلخي
ንነገር ዝተዳለዉ ክመስሉ ሽምጦም ዓቲሮም ኣብ ቅድማ ኣቕሙ ኩሉ ነገሮም ኣብ ሓይሎም ጥራይ ነይሩ ስኒት ኣይተረዳእክን እምበር ጸላኢተይ ካብ እትኾንኮ ነዊሕ ኢኸ ጌርክ ዘለኺ ኣነ ዓሻ ድማ ነዚ እናፈለጥኩ ንዓመታት ኣብ ገዛእ ትካለይ ዓቂበኪ ነብር ኣለኹ ኣእዳዎም ካብ ሽምጦም ኣውሪዶም ኣንፈቶም ናብ ግዳም ጠምዘዙ ባባ ተፈሪ ህድእ ዘይትብሉ ሕማቕ ኢኹም ዘለኹም ኣንፈቶም ስለ ዘሰከፋ ከተተሃዳድኦም ዝበለተዩ እንተ ንሶም ግና ብኸመዮም ክርድእዎ ኣይፈለጠትን ተተረዲእኩ ዶ እዎ ሕማቕ ኣለኹ ኣንፈቶም መሊሶም ናብ ኣጠመቱ ስኒት ኣነ ባኸዚ ይኮነን ነይሩ እምነተይ ልዕሊ ደቀይ ኣሚነ ኩሉ ነገረይ ብእምነት ይበክስ ኣነ ዚ ይፍደ ንዓይስ ዚ ይግባኣኒ ክንኽነኹ ዝተረፎም ኣይነበረን ሙስሊ ባህሮም ድዩ ቀዲምዎም ዋላስ ብልቦም ዲ ግና ንሶም ጥራይ ይፈልጥዎ ነበሩ እንታይ ዲ ኣበሳይ ባባ ተፈሪ ጌጋይ እንዶ ንገሩኒ ኩነታቶም ድሕሪ ምዕዛባ ከይተረዳኣ በዲላቶም ከይትኸውን ስለዝተጠራጠረት ጉዳይ ክበርሃላ ብምባል ሓዲኣ ሓተተት እምበር ናይ ኣቶ ተፈሪ ናሃርን ዝተሓወሰ ስምዒትን ተጋጩ ምርዳእ ከም ትስእን ኮይኑዋ ነበረ ክትፈልጢ ንስኽ ደንቆረ ኢኺ ዘይተመዛዝን ዝሕሻ ዘይትፈልጥ ኣብዲ ሰብ ኣጻብዕቶም እናወዛወዙ ዓውዓው በሉ ኣብቲ ግዜ ጥዑይ ስምዒት ኣይነበሮምን ከምቲ ሓሳኻ ደንብ ናብ ዝለምለመሉ ዝበሃል ብድሮ ዝገጠሞም ስዕረት ሕንሕን ናብ ኣኸራገፍዎ ኣብ ጻዕሪ ነበሩ እንታይ ኣቢሰ ሃንደበት ኣብ ዝኾነ ጉዳይ ክበርሃላ ደለየት ብዘይ ዝኾነ ነገር መዛረበ ከይረኸቡ ከም ዝዛረብዋ ትፈልጥ እኳ እንተነበረት ናይ ሽዑ ስምዒቶም ግና ዝተፈልየን ቅድሚ ሕጂ እውን ሪኣቶ ዘይትፈልጥን ሓይሊ ዝነበሮን እዩ ነይሩ እዚላ ክትግምቶ ዘይትኽእል ስምዒት እዮም ዘርእይዋ ነይሮም ከይተረዳእ ክትብድልኒ ኣለኽ ስኒት እንታይ ደ ገይረኪ ድሕሪ ስድራኺ ኣቦ ኮይነ ክንዲ ዝሓብሓብኩን ዝዓንገልኩንሲ እዚ ክትምልስለይ ዋይ ተፈርኻ ብመከራ ገና ይጉፅጎፁ ነበሩ ባዕሎም ኣብ ዝፈጠርዎ ሓሳባት እዮም እንክሊል ዝብሉ ነይሮም እንታይ ይበሃል ወደይዚ እዞም ሰብኣይ እንታይ እዮም ዝኾኑ ዘለዉ ከይተረዳእ ንበዲለ ይኽይብል ክሳብ ሕጂ እዚ ዝብሎ ነገር ኣይተረአየንን ነገርኑ እንተበልኩም ድማ መጥመር ዘይብሉ ዘረባ እናምፁ ካብ ሕቶ ይሃድሙለዉ ከመይ እዚ ነገር ምስ ነፍሳ ኣብ ምዝራብ ነበረት ካብኦም ሰማዓቶ መልሲኣ ምስ ነፍሳ ትራረዳሉ ነይራ ግና ዝኾነ ሕርኽርኽ ዝብል ስምዒት ኣይተሰማዓን እንታይ ደኣ ተሚልኪ ዝምለስ ዲ ጠፊእኪ ወላስካ ምምላስ ክትሕንግድ ደሊኺ ካልእ ዛዕባ ኸፈቱ ነገራት ሸናኺሮም ናብ ድሌቶም እንተዘይቂሶሞ ብዝኾነ ይኹን ምኽንያት ተሰዓሪ ምዃኖም እዮም ደምዲሞም ነይሮም ስለዚ ኣብቲ ግዜ ሜላታት ብምቕያር ኩሉ ነገሮም ከም ዝዕወትሉ ምግባር ቀዳማይ ዕላማኦም ነበረ ባባ ተፈሪ ኩሉ ነገርኩም ይብርሃኒ የለን ወላ እውን ትሚለን ተረኣኽዎ ፋይዳ ዝበሃል ኣይረኣኽሉን ግን ካብ ብሜላ ትገብሮ ከይትህሉ የጠራጥረን ኣሎ ኩሉ ነገርኩም ጥርጣሬ እምበር ዝኾነ ዝጠቅም ኣይረኸብኩሉን ዝስምዓን ዝረኣየቶን ትዘረብ ነበረት ካብ ዝራርባ ከም ዝተገንዘበቶ እንተኾይኑ ነገራት ፈሓሒሮም ጉዳዮም ናብ ኣኽገምጥልዎ ከም ዝደልዩ ክርዳእን ከሎ ምስ ውሽጣ ኣብ ዝገበረቶ ምጉት ግና ክዘመድ ኣይከኣለን ትማሊ ትምኒት መፅያትክ ነይራ ድያ ናህሪ ዝነበሮ ሕቶ ነበረ ቁልጥፍ መልሲ ይደሊሉ ነበሩ ግዜ ክትቀትለሎም ዘይደልየሉ ምኽንያት እውን ነበሮም ምኽንያቱ ኣብ ፍርሒ ተዓቒባ ብምንባራ ከይተረዳኣ ካብ ውዕሎም ወፃኢ ጌራ ከይትኸውን ከጣልሉ ነይርዎም እወ መፅያትኒ ግዜ ዘይህብ ሕቶ ምንባሩ ስለዝተገንዘበት ቀልጢፋ መለሰት ስምዒቶም ኣብ ፍርሒ ንኽትዕቆብ እዩ ገዲድዋ ድሕሪ ምምላሳ እንታይ ኢሎም ከም ዝሓትዋ ኣይተረዳን ግና ብዛዕባ እቲ ምስ ወይዘሮ ትምኒት ዘዕለለቶ ጉዳይ ክሓትዋ ከም ዝኽእሉስ ሃሳስ ግምት ነይርዋ እዩ ዝኾነ ኮይኑ ግና ናይ ሰባት ባህሪ ትሪኦ ብምንባራ ንፈጣሪኣ ሒዛ ክትፅበ ነይርዋ እወ መፅያትኒ ብመልሳ ደጊሞም ተላገጹላ ትብሎ ከም ዘይብላ ገምጊሞም ብድርኡ ክቕለጥሉ ዘምሰዩ ጾር ወይዘሮ ትምኒት ግርህና ኣሪኦምን መዝሚዞምን ይራግፉላ ነበሩ እሞ እንታይ ዳ
ኣይትነግርኒ እንዲኺ ካልእ ሕቶ ፈነው ንዓኽ ደሊኤ መፅየ ምስ በለትኒ ኣገዳስነትኩም ኣይተረአየንን ብዘይ ሕበብ እቲ ሽዑ ዝሓሰበቶ ነገረቶም ብኸመይ ይርድእዎ እኳ እንተዘይፈለጠት እቲ ዝበሃል ኢላ ካብ ዝተሓተተቶ ሕቶ ክትሃድም ጥራይ ነይርዋ ወይ ሌሎ ምስ ገለ ግድኽ ሰሚዒ ዘይተጸበይዎ ስለ ዝነበረ ተገረሙ ንኻልኢታት እውን ኣስቀጡ ንዓኽ ዳ እንታይ ደልያትኪ ካብ ማእስ ናብ ስትካላ ንዓኽ ደልያ መፅያ ትፈልጥ ስኒት ንዓኽ የመልስለይ መልሲ ዝደልዩ ሕቶታት ፈነው ንዓኣ ደልያ ምንጻኣ ምስቲ ዘጋጠመ ጉዳይ ኣዛሚዶም ክሪእዎ ይፍትኑ ነበሩ ባባ ተፈሪ ናይ ክልቴና ጉዳዩ እንተኾነላ ትርር ክትብል ትፍትን ነበረት ግና ምስ ኣቶ ተፈሪ ክኸውን ዝኽእል ኣይነበረን እሞ እንታይ ምዃኑ ባ ንገርኒ ርብፅ በሉ ኣብ ዝተላዕለ ጉዳይ ዋላ ኣይመልከቶም ንእሽተይ ነገር ሒዞም ክወፁ ደልዮም ነበሩ ንንእሽተይ ነገር ገማጢሎም ውሽጣ ኣትዮም ከይፈተሽዋ ዝቐስኑ ሰብኣይ ኣይነበሩን ኩሉ ነገር ብምትህልላኽ ጥራዩ ዝፍታሕ ዝመስሎም ናይ ክልቴና እናበልክኹም ከመይ ገይሩ እዚ ጉዳይ ልዕሊ ኣገዲስኩም እንተ ተረዲእዎም ብተዘዋዋሪ መንገዲ ኣብዘይ ጉዳይኩም ኣይትእተውያ ትብሎም ነይራ ባባ ተፈሪ በጀኹም ኢለኩም ደጊምኩም ብዛዕባ ዝምስማማትምኒ ዘዕለልናዮ ጉዳይ ኣይትሕተቱኒ ናብ መጠንቀቕታ ዝቐርብ ምሕፅን ተሃበት ዕራይ ንሱስ ንግደፎ ብዛዕባ ተዘጋጠመ ጉዳይከ ሓቲታት ክዶ ናይ ሃንቀውታ ኣጠማምታ ነበሮም ወይዘሮ ትኒት ተጣራጣሪ ባህሪ ስለ ዘይገድፋ ዝኾነ ሜላ ፈጢራ ከይሓተተታ ከምዘይ ትተርፍ ተረዲእዎም ነበረ ነዚ ድማ እዮም ክፈልጡ ዝደለዩ ስለዚ ዝገበሩ ገይሮም ሓደ ዘቕስኖም ኣንፈት ከይረኸቡ ከምዘይ ገድፍዋ ደምዲሞም ነበሩ ባባ ተፈሪ እንታይ ገይረኩም ዘይትገድፉኒ ቆለጭ ስለ ዝበላ ተቆጣዕት ኮኔሎም የዘረቧ ምንባሮም ኣይሰሓተቶን ገላ ኣንፈት ከይሃበቶም ከምዘይ ገድፍዋ ኸዓ ይርዳእ ነበረ እንታይ ዝኣበስኩ ሰበይ ኣነ ብሕቶታት ተዋጥሩኒ ኣነ እኮ ናብ ስትካል እንጀራ ይከኣር እምበር ብሕቶታት ክዋጠር ኣይኮንኩን መፅእ ከይተረድኣ ኣንፈት ሃበት ሕጂ ተረዲእኪ መንበር ሲሒቦም ኣብ ቅድሚኣ ኾፍ በሉ ብተዘዋዋሪ መንገዲ ቁልዒ ስለ ዝሃበቶም ዝውሰኽ ወሳሲኾም ድሌቶም ንምርካብ ዝሓሸ ደረጃ ክስጉሙ ተተስፈው ስኒት ጓለይ ትምኒት ገለ ነገር ኢላትካ ከም ዝኸደት ጥርጣረ ነይርኒ እንዲዩ ንስኺ ኻብራ ጎድክለይ ድማ ዝተፈጥረ ጉዳይ ከም ዘሎ ክርዳእኪ ኢለ ኣለኹ ከምቲ ንቡር ዝገብርዎ ኣቀባጢሮም ስማ ድሕሪ ምጽዋዕ ጉዳያት ከጣለሉ ፈተኑ ድሕሪዚ ተሓብኣሎም ከም ዘይብላ ስለ ዝተረድኡ ድማ ክጉርጉርዋ ነይርዎም ባባ ተፈሪ ሕጂ ኸበይ እንታይ ኢኹም ትደልዩ ዘለኹም ኣነ ፂርኩም እስከ ንገሩኒ ኣብ ርዱእ ነገር ንድሕሪት ተመልሰት ዘይከማ በጋግሳኣ ፍኹስ ክትብል ጀመረት ኩሉ ምስ ወይዘሮ ትምኒት ዝተባሃለኦ ንኣቶ ተፈሪ ከም ዘይምልከቶም ትርዳእ እኳ እንተነበረት እቲ ላህመቱ ኣገዳሲ ዛዕባታቱን ነጊራ ዝስዕብ ክትርኢ ደልየት ትምኒት እንታይ ከም ዝበለት ክንገርኒ ተወሪሞም ቀረብዋ ምስ ትፅቢቶም እዮም ነይሮም ገለ ኣንፈት ሂባ ልቦም እንተመሊሳትሎም እኹል ምዃኑ ስለ ዝተገንዘቡ ኣእዛኖም ዝያዳ ካልእ እዋን ድልዋት ገይሮም ሰዓብዋ ኣብ ግዜ መገሻ ዝገበርናዮ ነገር ክህሉ ስለ ዝጠርጠረት እያ ክትረኽበኒ መፅያ ክትነግሮም ጀመረት ከዋዊልካ ዝነብር ምስጢር ከም ዘየለ ዝተገንዘበት ትመስል እሞ እንታይ ነጊርክያ ርብፅ በሉ ወይዘሮ ትምኒት ከምዚታት እንተሰሚዓ ብድሕሪኡ ዝፍጠር ኩነታት ጽቡቕ ከም ዘይከውን ተረድኦም ዝኾነ ቅድሚ ምፍጣሩ ኸኣ ኣብ ፍርሕን ሽቁረራን ክዕቆቡ ተገደዱ እወ ነጊርያ ዝብልዋ ክሰምዕ ብምባል ዘየለ ዛዕባ ፈጢራ መለሰትሎም እቲ ትፈልጦ ስምዒቶም ሓቀኛ ምስሊ ከም ዘይመስል ከተርኢ ተሃንጥያ ነበረት መምዘኒኦም ክኾነላ ድማ ተተስፈወት እንታይ ኢልክ ስኒት ብዘይ ልቦም ካብ ዝተቐመጠው መንበር ተሲኦም ቆሙ ጉዳይ ልዕሊ ትፅቢቶም ምስ ከዶም ኣብ ስምዒት ኣትዮም ወልደፍደፍ በሉ ነፍሶም እውን ግፍ በሎም ቅድሚ ዝኣገረ ዝህሉ ኩነት ተራእይዎም ምስ ስምዒታቶም ተቐለሱ እንታይ ደኣ ክብለኩም ተጸቢኹም እወ ብሓደ ኢና ሓዲርና ብዘይ ድሌት እዮም ኣገዲዶም ዓሚፆም እምበር ኣነስ ምስኦም ክድቅስ ኮነ ክገይሽ ድሌት ኣይነበረንን ገለዶ ከምዚ ዶ ክብለ እንዲኹም ተጸቢኹምኒ ንዓይ ከመይ ዲኹም ትሓስቡኒ ካብ ስምባደ ዝተላዕለ ብደዎም ስለ ዝነበሩ ኣንቃዕሪርያ ትዛረብ ነይራ እንታይ ይበሃል እዚ ሕጂ ዳ ኣበይ ዝእተዎ
بدخم كأنا مس نفسهم مزراب عتو كم تسنيت زبلتون تداخينو ننفسهم زحزولا خمسة يبلهم يفلتو نبرو طفاكا تفري دما بلو بلبام بابا تفري ماما تمنيت أباينا باخم زخونة زمدنا قيهلو نمتقلال أنا بزمتيات النيرة تمبالهم كي قدسا ملقتا أم تحللاف نبرت قداي ويزرو تمنيت مستلعلي زنتبارق وزنبرو سمعيتات أم كتتالي نيرام كساب حجي ملست دليلهم زلا طرطاريتات اللوا اتزهات أما فتامة انت استنجيرا انت سكمت زبولكم طرطارها اللي وان دعي فلتن نعيون زقات أما خيلونا بلد كتواترا نفتنا مخانو كحقا زي قبور ندينا غيرنا هادي إلا كتسالت سنيت ندحريت تمليسا نزقات أما فتامة إنا ذكرتها تزارب نيرام أتو تفري أنا نسوخ من ماما تمنيت أبي سنينا أكواد أسف زي بالأبسة بسمعيت رأسها نقنقت نسخو ما برأس حداركم كوم زقبر مخنتين نبركم حداركم يخبر زخونكم نيرو قنا يوعلكم من أعمل كي ترف قديلو مساي مسقوالكم تمراسيحكم زقرمي زربا أبتيخا نقزي إسكتت سمعيتها وانت تنكفت أنا ون ولا دا أبزيد ليتين خون نمبر أب حداركم تألقاتي ولا بفتاويا يخون بزعقمي أبزي مرداكم لام باقوين النقرات أقواهيري ولا كوزي إبسب انت زيلة زي من الاستعسى خوين النلو إذا خلو دما بسانكوخ مساعبي مت أناوين الدار نبرام سمعيتها تلعيلهم كوات إيدا لي كوانت نبرو نفس حاليا قنحتهم بابا تفري لبهم كمزني الإنبر ولا حان تزبال كوايا باللين كلهم قدامي إيزالو استلوت أنا قريلن بلبخ دي خسنيت قوالي دايات في كم زي تصنحو نقلتا قطعم بريهو كمستافنو نقنتاتاتهم زعقس ملسيهم رخيبهم كابسنيت أوف تمسكن مدرسة ما يزفت أركابوي نيبحك مسيا لخا قدك يقلع حقي سكاني انتاي لي أمخا مسكنكا كبرن مسكنا نعخا يخون لبوم زملسك على السنيت دحر مسمعهم هادي نابز نبروا منبر تمليسهم كوف بلوم كمزي إزبولكوخي رئيخ السنيت قوالي نناقرات لزبيل كإنبر تملاليس كان نهير كان يكون نزتحزو تسفى مسرخبو كم طعيم عالي كم عدوات تسمعو نقرات كم تتبيتهم سلازو خدلهم أمني حقوس هواهو يمنيرهم أنا دما نزقبا بزا أميني لزبيل ناخن الراداء كبلك تسانحكو إزي غيرنا سلسترداد أنا دما نهالكي نقرات كم كحتاني يخدلنا حجخة كأسينكم دو كنتاتهم النار رأيتها تحطم نيرام أم ودعتا انتي كبلو خمزلليو كتسمع سدلية تمثل وشتاقنا زي تأمنلو نقر بمقبرة استقطع خمثل يحق أنا بران نعاون يردان يريو قنا علامة أقصاب تهرمسي هدي إلان لزيبان كتب قعاز تردي وانا بران مقصان تري موائل يستمع غيري زي فلت حقوسي زي استمع أرزلخو في الشغطة بزحو سنيت قوالي انقع تري بزي أقصان كننبر زقبر الكيسانني كاب تحقواسي تلعلي نخمة باتصعوي دنادن نبرو كاب أفموت سدحانتهم ردائتهم غيرهم حسبوام انت سنيت كنا كله أقبابهم تريقهم بمنبراك سانتين بران نقاطالون كأصنوا خمسة كيلو تردا عماتن نعيت رايت عمني زبل تبلات بهارياتهم الدما معرخ ندي يصدفهم كام نوبسم يرحقوا من منبارو تسوتا نعا أقنا حدث مرتنا بران ساعات دحر قطري أب صالون وزارة النيت أبت مسدك أنن حدارنن مامي قنزة حلفو حجقنا جزي زفترونا بتموا أحلفو هيبوان زنبرة جزءن نبينن أم علبات نبرام أبتهموت هاجرجر بزبلة صدرنا بزورسوان جزءن نبينن بتموا تبحيت أن كي أخلن قدي أتتفري لعل عقمن كوينو نبرام كل زكاء لنجرن نيشتي تسفى بمسعنن عقبتي نبران نخلو زفتنا قداي كم زي قاد أما وسيدن حدقت كند زقبرا بينن تريفن قداي تأموان حسابات مخانن أتحساسي بوان نبران وزارة النيت حاموش تخبدن وليدن كبكعا
علي ملي زبل زي بلن حلم لما بزبل جزا مترفن مس مرجع زي كونه مس عدل تبصيبون أنا برام عدل يديو دما بلا بلبن دحرتي كاب أتو تفرن سنيتن تسفام سأنن مواصو أبسأنا له قداي أوشت أنت إيراني علفت أنا برام أبتغزي أمارات إتاتانا دين فتح كفت أرزق الحسابات أم حسابي نيران انتهي بهالزي كاب صالون تنسي اندو بلا كقبرو زا حسابات زنبرامو أمون غاقن زد أفأنمو نمزكارو زك على سازلوان كمسلا ناب حسابات شلو بلا يقاقدي ولا تصبق إزلخو كل مزري إمزلخو نابو زمرحي إمزمسلو قنك أخصاب زا ساعات زي أخاب تفرن سنيتن بقن عنا 5 زبلان السبا يرخبكن كم زا حسبا كالإتات بالعام زي الزاربان زنبرا قداي أبقن مدين كأتوؤو ولاس كم حكيين كريو أقنا أي وسنان بارات بعد بيتن لعلما نمي فلطو كوانت نبرا دحرتي نيمو ودأت حدقت سقابرا لو قزيقنا دافيرو كوعلو إيزبل قمت هاي نبرانن انتاتي زرعي مسب أب حدو هاتيل كم زحدورو رقص أنيا مخانن بعينو كاب أخواتو خم زرعي منيو نكيروان اتحبريتا نخونتات أتتفري قرم جيروز فتشن زنقرن كوانت نبرا نمنوم كم زأمناقنا أي فلتان سمعت سبلن ولاس نتأب قدين تقدسو حبريتا زهابن نسو ترايز فلتنسب أماراتي أبزي بلو كنت مرجع تقرك إيران دما تماتا جنكا إذا نسو ترايز فلتنسب كاب بأكل بتليفون دويل ترايك نقرن مدلي كم تيستبقى سخوني خل من نفسن حتى ركبنا ريو خبأ سناز دلي رخون ولا سبقن عنا حلنو عزيزو مالس دليو حتو تاتفنوا كساب شعو كوسنالو أبزيخ إلا تماتا حساب نبرام نو إذا سبزبلو زلو مستقلت آلي تفرزن تبارق زنبر أكايدان تباين الزامي دخرين كله حق خيكون يترفني سلازا خامنت أقو حق مخان أمين خقبالي يقلني بات زمت أنا حبريتا أم دمدم تبزحام بزا قدامي مسرح عقب تخصاب زخونكو أتسترفن دا أنتايو نافت زحادرو هاتيل كيدا كرقاقت ولاس سقط بلام نو إزم مخوم زخقلي مسلنن كالأس هيترف ناي بوليس مسني تقدليني مسلني إذن كال اندما ولا دا أنا مرقات انتخونه زيادة هالكن دخامن زلوه يسمسل سلازي كال بزقل لمن قد دخول دا أزخال حسابات كان عدلني بلا ننقرات نمفتحهم سلاز خبدن نتفى لما دويلة حبريت أزهاب النسب دويلة عرقاقز كان قرنين تبالكوخة يخفى اللي رخول أما تقرط أرنبرا ننفسنون تقاقي اللخي كبلا أدليام انتايمو أمونغو فرحين سكفتان اندو تقرقرام نو تمال انت قداس نتروي خمزي مسكن كوس حجي دما تمليسة عرقاقز كان قرن نخبلو نو إذا ما بفتم كخون زي بلندي زقابر كبيرة كالا أمارات من دا إزحشني دحيران كيغا وصاني حيزان مصنحين سلستردان كالا إزحشو حسابات نخفترا حسابام تفري دحر تخام مقشا مملاس زرعين نسمعيت مستقدم دحر مقاقاي زرعين نزنبر بحرات كنت أطران كلخو ولا حان تزفلالي يبلون نسوون انتخوني كل نقرات خباك خولو زدال نقر كم زلو أتمامتو إنقران الله فتح كم تقولي يخقلي زبال بحرات بعال بيتن كذكرى جمرا سلازي قمتي زخاب كونه تفرون ولا انت التقاقي كنقران نزلو تخقلو تحت بادو سلازو خونه كال فتح كم تزخل حسابات كحسب علني إذا قول عندي خام حجاز أبياتني أنفت علالنا نغير قط نقران فتيني أمو ولا لباز ركبا يكونن كاب كم انقول نستيتي تسفى بمسآنن أقطعي والنبران أمو كم سبمت أن بقل نقر تسمامي عمدو كويلهم ليهلو انبر معرخ ندزس كخولا نزخ إلهي مسلنن بعدها وقمتن كتسلام إذا قداي كم زري إزولو خنتو خينو أزي خي كبداني ترفني كوين تاريفو تسفاي كابزا قلعي كاب عزا حلفونا يمسلنن سلازي زقابر كو جيرا خم تحقزان زقابرو لقزي لومي
ካብ ተፈርን ላዕሊ ولا ببهري أباي سلتقرب ولا جيدا خعلالني أمو داتا حسبا دمدما ماما تمنيت دحن دي خندا انت دا أصفزز كنت مسلا نتن كابز مصات حيزن أب قدمي أخوف كاب زبلا قال كم لقا زي رأيتن ويزرة النيتيا كنتاتن تطايق النيرام كل خنتاتن نايدحان زي مخانو توكس سمعيتني نقر نبرا تمزبلن مخنات دما نسو كخون كم زخقل قمقي ما نبرت دحاني كعبو تنفاس دحر مفناو حنساب نفسنيت أميتن أنفتن نبقدام سردام كل نقريو تتحساسب النيرو نايبع البيتن قالوا مبال عمرات سئنن كيف توا كم نبر تقبلون أخب كعا سنيتون أسر أتو تفريسي إبا نقرات كشفافن مبقاسا كم مقطع حليفو أحممون نبران قروب كدا كم أزاقبران مغنيات نمفلات حتى قتلت أبتو تكال كابت متسق لعل فرق ساعات قطيران كنسان زخوان قال كم لقا زي مخالن قال استرف حدش قداي كهلو أبترطار نبرد سمعت كنكو إذا حبران زلو انتي دخينا إنا بعلا خيت نقرات قدايا مفتاش أتود زي تسألوا قد مسيلوا تقدي سيئات حتى نيرام اتو قداي أبقى كم زمركوس مسفلت أتقنا نقرات بنت أريق خنا زخونا يا أمليو سنيت قولي نحنا دا انتي كزي نخون أبو خو تفرق ساب زهالو شكراك قد فناني زا قولي تفريت أقمنا أنفت سنبرو جنكا مستبهال زدل حسب هبا تردي إيوان تحجز التنب مبالين زي أنفتالا نيران أنت قبر ملسي سنيت كنا أنت كم زخون أي فلتان بابا تفري حجو خنتا يمجيرم سمعاتو تفر مستلعلي أف سمعيت آتيا كي تردع قال أنفت هبت أبتهموت سنيت لك قفن هبي كم استنكفت يخوينا بزي تردع أندبت نطرت أروي زرت منيت سراجود حسب هبام سنيت أوعي سمعت سلاز نبرت تملقهم قالات تستبهل اللوم أي نبرتن تفرد أنت كزي قبرو كل نجارم عبرن كيغان ديو جود كام مقبار يعرفوا ديلكيوم نسون دي مسحم درارهم أنفت مصر خبا قدس الناف سنيت مليسن نجارات كتقللا سمعتها من باب أتوا باب قرب هادي أن تفتنن قال حدش نجار كفتر كم زخقل تردع ماما تمنيت أحس كنا ننكو أنت يديم جيرم أبتفلت أقداي أما زي فلت أتكوينا كتواسع فتنت زمت إيمتا زبالتها تمثل كالا أمارات إيس لزينا برائع كوم متقبر نيرام زقرمو كوي ويزورة تمنيت أفنت أمزازام تقبر سنيت مسرعيا أمنا يتواسعوا مدرخ زلوا خينو تسمعن بتقبراون أمنا قهيام نينا يخن كاموسا وطعي كالأم رجاس لزينا برا ويزورة تمنيت كساب زخدالا كيف توت نامناي موسا بهاري كتعقوب تقديدا نبرد إذا قبر خقاري منو قالي كندي كتخقللو حتى أن مسمعيتان تلافينو كالا أنفتا مفتقر نبرا أبكلتا تقران من قدي وزمر حنيرو موداتو كمي زبالة معرفي كم زركبو قنا يفلت أي نبران قبري دا أنت كوين زقر مكن أنت يدو جيري مسلي بهري أما إنكات نبرد بزخوانا من قدي معلتو زي أخلو قداي أفقد كفت كم زي كونت دمدي ما نبرد قنا زي أقصنا قداي سنيريو بقاتو تفريز جمرة نقر ناب عنا تقمت ألمس متأ كخرى مخانو برحلا سنيت لو مخابئ خمتي خي فلتن كنا باخون كلخي زقر دادما أنا فلت كنا تردأكن أبقيقا من قد تسقو ممهلاوكي زنبرك قنعنا دبيخي مسلي بحر مقنات مريسكي اتخلو تبق بحر خنت أوايكن بخمسة خطكا بفتو ما بحسابي ينبرن كتفلتي كل نقركنا عيد بولا يخوينو نزلو قدلتا أمن قار نبرا قنا سنيتنا فلت بس بمنبرا نقد قبلن زلوا تخلو زتحت مخانو يفلت أنا برا أزيد ما قبر خقاري مني زبلني قرب نفسهم خان كسني سنيت
نايما أصبحر إيزي ملساز دليل حتو نبرام ماما تمنيت استغير نجر كويلن أنا خم تقدمت فلتاني إذا اللخو أمني حاسوت مدرخ نبرت يوات أني زبالة ميليا تتكأمني رام سم كدو سنيت بزيكا سمك خالق نجر كل تأبايكي أكايداخي بهريخ قنعنا خمسة خيلن زستبها لالوت أبايات سنيت أم سرسار نبرام أبايا كم مقيار نلعلقنا كتحق زي مخالة يسسار بانيرو إذا خاء دحرزا مستفرقش كم متأك استتقريو أكل التورح زي أكل زي معرخ ندزخت كياري هند عدا أمبر جلست خوالن نجرسلو ناي مقرام رأسها نغنغام نعخني خم أخوين تسميعك نمبر أبحث وتعقيبا كتكتسل سلزي دليا أمونغو أتين كم مزراب عنكتام معرخ ندقو نهيوات قداي جيرا كتكتسلن لنفسها سياك نبرن مدليا كرمن بتعنا أون تتقراتقرا أنت بجاخ حفري زرب أنترنا برو حفر كي بلد زي نفسها تمثل تفتن من برا أقطعيوان تخخ بلام إذا حمشت عامت من ملأتا مسأن السرحة سنديا كالإساب كساب زت أراترنين كوين النيران مس كالإسابي زرباقي اللواس لست أراترا دما كأويلن تأمتا أنتي سلز أبسكو حافر دفري لا أما قد سألنا برد كوم أجيرا كابتستدال ولا نسا متساوى دايلا سميتو زرباوي زرات النت انتزي هادما بدحريت السعب كنت نعاء انتي حيز الله خمز متس انتوي نبران سلزي دحيرو أبز فتر قداي مسنا قل كي تفتران كلو قد مزا أقر دلونا تاقت الرقاقت نيروا كام محساون العلي هو سنيت انت تردي كوكا بزيلا ما اختلاط إنزال لغي ندي خطا أكل سبيتس أفك مليك تحسوني أنتو قلعة نايسب زي تقبري انت أي معرخ اندزيزات الركز الله مخنيات دوس أبيكي تبتسي حلكي أخني عكني أقر زوت زمسل سمعيتن جزي إذا أخلق مسل سروح جمران ماما تمنيت أني حسخون زي حسوا ولا أبنا الدماء باللين كم جمرتو درق بلد سنيت أما راتي أب زي بلو أما راتي أنيرام أبكم أخنات مهلا واقن زرد أن لا تدل نبرد تزاريبا أي تزاريبا اتواتعا كلو أب نفساس لز نبرد تقبرو أم وسان أب كرانا من قد نبرد قول عدا تغوني فكن دخي سلاز قرمن رأسان بسمعيت هنكساسا أوشت أنز نبر السمعيت نسان تراين زفلطو قلبان قزيين اتزبها الكسام عادل لا يكون تنبرن سنيت قنا كتحقزاني كالتن إذا سبعي معرخ اندزي أفكا عبيسوت أقام كن خيت الزارب جيركي أنت خندي كتحمكي زلخي مزراب كتأقمكي مودما بزعبا نفسخي كم فرن رمتيت أن سمعيتان قلت واي متقوطا تركيبنا كم زخا قال له نخبر خانا مكلاس دور ديت سأنيخا أبيت حماق سنفنا سنيت سلازو قطعن بسمعي تزاربا أفزي كدن قدين رخيبا أمول إيه هوتان كاب زقات أمن قديات كم زجيرو زفتنن زدن تقوانن قداي بفتصم أقات إمونا يفلتني أمو دما لنفس كبرنا خلاكا نسب كتعموت أراي مسرح كابتي ناي سنفاتن حماقاتن سب سرحوو قناي بحري لانين زردوء سنيت أزود خمي جيري إنو خيت الزارب عفينك زلو واي قوالي زي ركب باي آخر خيبكي مسكناي ترخابيت مكرا ماما تمنيت أنت هيدا بدي لكني تعرف سعراتات أرت أربلد ويزورة تمنيت كوني لن وشت أنا مبده زعلو مؤمدة من بارو لنفسها أمنتا كاب حرق أنز بقز زي لن زي تنحن سمعيت كورا جمرا زاقوالي زرباخ أرمي أب زرباء كمستقاقيت استبهلن كأرما أفتنا أنت سمعتني قن سنيت أنا زبدلكو خيب لين بعلخي إخن نفسك تبدليان تحاسيان زلخي سنيت قوالي أتتفلت إيما نقرني أنا دماغ ماخو قالن ستيت سلازخونكو تزخلق حق زكي مت أنا وهد أتلابيسن حاجز حتتا بجخل لك المحراني أنا ولا حنت زفلت إيه باللين أبز قدم حسابات أني عاتر البلد لمنتاي علامة دقاقي مانات ملالست وشت أتفتشانيرا كرد أي كالن نحما قادين تصبو أخساب زي فلت قدما
ልባው ዲቓ ክትምልሰላ ከም ዘይትኽእል ይርዳእ ነበረ ሰሚዕክ ስኒት ካባኸ ካልእ ነገር ዝደለኹ ክመስለክ ይኽእል እዩ ከምኡ ግን ኣይኮነን ዝያዳ ናትክ ውሕስነት ዝፈጥር ጉዳይ ስለ ዝኾነኒ እየ ክትነግርኒ ዝደሊ ዘለኹ እምበር እዚ ተላዒሉ ዘሎ ጉዳይ ካባይን ላዕሊ ንዓኺ ይዝጠቅም ኣብ ህይወትክ ድማ ዓብ ግደ እዩ ዘለዎ ህዲ ኢለን ይቕፅላ ነበራ ትራኳ እንተዘይፀላወኦ ኣብ ዘይከውን ነገር ብምንባሩ ግና ኣይተሓጎሰላን ኣብዲ ድማ በላ ኣብ ልበን እሞ ዝፈልጦ ብዘይብለይ መግለፂ ዘይብሉ ተርባፅ አንገደት ውሽጣውን ከም ሓያል መንጫዕጫዕታ እናተገላበጠ ንዝነበራ ሰላም ክዘርግ ይፍለጣ ነበረ ማማ ትምኒት እንታይ ክብለክን ይኽን ትደልያን ዘለኽን ደስ ዘየለምፄ እወ ከምዚ ነይር ክብለክን ዘሎ ድሌትክን ፍርሓ ናብ ተርባፅ ሰጊሩ ቐላለዋ ስኒት ከይተረድአን ድምፀና በረኻ መልሲ ስኒት እዩ ከምኡ ገይርወን ኣብ ትፈልጦ ጉዳይ ድሕርሕር ምባላ ከይኣኽላ ሓሶት ወሲኻ ካብ ዘጋጠመ ጉዳይ ተሃድም ምንባራ ኣቆጥዕን ስምዒ ኣግሂድክ ክነግረክ ይደልኒ እንተልክኒ ካልእ ጉዳይ ስለ ዝኾነ ከይፈተው ክቕበለክ ክግደደ ኣይፈልጥን እየ ትብል እንተሊኸ ግና ነፍስኻ ሃስኺ ከም ዝቐደመ ዝብለክ የብለይን ትብዒለን ውሳኔአን ኣፍለጣ ክርዳእክ ዘለዎ ግና ኣብ ገዛእ ጉዳይክ ምንጋር ተሓሲምክ እንዲኺ ነፍስኺ ወፂዕኻ ካብ ምባል ንላዕሊ ዝብሎ የብለይን እንተቲ ናይ ጉዳይ ነገር ግና ንድሕሪ ዝብለሎ ኣብነት የብለይን ካልእ ተወሳኺ ዛዕባ ኸፈታ ናይቲ ዝነበርኩመን ዝሓደርኩሞን ቦታ ሙሉእ ሓበሬታ ስለ ዘለኒ እኹል ጭብጢ ሒዘ ዘለኹ ብኸመይ መንገዲ ከም ዘድመዓልኩም ድማ ብሓደ ክንሪኦ ኢና ወድ ሓንኪ ከይደ ብድድ ኢለን ወፃም ስኒት ድሕሪ ወይዘሮ ትምኒት ምውፅአን ተሰሚዕዋ ዘይፈልጥ ስምዒት ኣብ መላእ ኣካላ ተኻዒዩ ከም ፍጥፍታ ተፈለጣ ኣብ ቅድሚ መጋብኣያ ቀሪባ ህዝቢ ክሪኣን ብዛዕባ ክዛረብን ድማ ተራእያ ነፍሳ ክትስሕብ ድማ ተገደደት ሰዓታት ፍዳሴ ስኒት ንብረት ትካሎም ጠራኒፋ ድሕሪ ምጽፋፋ ኣቶ ተፈሪ ክሳብ ዝውድኡላ ትጽበ ነበረት ኣብቲ ህሞት ኣቶ ተፈሪ ኣብታ መዓልቲ ካብ ዝተሸጠ ንብረት ዝተረኸበ ገንዘብ ኣብ መቑፃር እዮም ነይሮም ባባ ተፈሪ ተዳሃየቶም ነቶም ሕሳብ ኣብ ምጥርናፍ ዝነበሩ ኣቶ ተፈሪ ኣሕጢሮም ብምምላስ ገጾም ከይመለሱ ኣብ መስርሖም ገበሩ ዳሓን ዲኺ ንምስማዕ ሓተቱ ዝዝረባለን ብሓንሳብ ስምዑኒ ኣብ ስራሕ ብምንባሮም እናተሰከፈት እያ ትውከሶም ነይራ ምክንያቱ ኣብ መንጎ ስራሕ ከም ዘይእቶ ቀጻሊ ነግርዋ ስለ ዝነበሩ ስክፍታን ሽቁርራን ምስኣ ነይሩ እዩ ኣብቲ ህሞት ግና ክትሰግሮ ዘይትኽእል ኣማራፂ ዘይነበሮ ጉዳይ ምስኣ ስለ ዝነበሮም ክትዛረብ ግድን ኮይኑዋ ነበረ ኣቶ ተፈሪ ቅድሚ ምዝራቦም ብገናሒ ኣጠማምታ ክጥምትዋ ተረኣዩ ቀጻሊ ኣብ መንጎ ስርሖም ከይተኣትዎም ነጊሮም መኸብቅዑ ንምሕፅንቶም ሰጊራ ክትዛረቦም ድፍረታ ተሰሚዕዎም ነበረ ግና ኣጠማምታ ምስተገንዘቡስ ካብ ዕንታ ዝተረድእዎ ነገር ግድ ነይሩ ንኽትዛረብ መንገዲ ከፍቱላ ከም ዘለዎም ተረዲእዎም ነበረ ተዛረቢ ይሰምዓክ ኣለኹ ስርሖም እናቐጸሉ ንኽትዛረብ ፈቐዱላ ትብሎ ንምስማዕውን ድሉ ነበሩ ኣገዳሲ ጉዳዩ ኣድህቦ ሂቦም ክሰምዕዋ ብምትስፋው ተጸበየቶም እቲ ዘጋጠማ ጉዳይ ልዕሊ ካልእ እዋን ኣድህቦ ዘልዮ ምዃኑ ተረዲኣ ነበረት ከምኡ ከይኮነ ኣይተርፍን ከዓ ተገዲሶም ክሰምዕዋ ዝደለየት ስለዚ ገና ከይቀንዑ መለሱ ክትዛረቦም ትደናደን ዝነበረት ሓሳብ እንታይ ምዃኑ ከይፈለጡ ስርሖም ከም ዘይገድፉ ይፈልጡ ነበሩ ቀኒዖም ክሰምዕዋ እንተኾይኖም ልዕሊ ዝኾነ ነገር ንዕኦም የገድስ ድዩ ኣየገድስን ክፈልጡ ነይሮም ባባ ተፈሪ ዝያዳ ካልእ እዋን ሎሚ ይድህበኹም ከድልየኒ በጃኹም እዚ ሒዝኩሞ ዘለኹም ስራሕ ናብ ዝኸደኩም የብሉን ሓንሳብ ንሓፂር ግዜ ተገዲስኩም ስምዑኒ ኣግሂዳ ቅንዕ ኢልኩም ስምዑኒ እያ ትብሎም ነይራ ኣብ ህይወታ ብዙሕ ነገር ሓጊዞማን ደጊፎማን እኳ እንተኾኑ ኣብቲ ግዜ ግና ካብኡ ዝዓቢ ደገፎምን ሓገዞምን ከም ዘድልያ ተረዲኣ ነበረት እንታይ እዩ ድሕሪ ክንደይ ገጾም መሊሶም ናብ ኣጠመቱ ዘለዓለቱ ሓሳብ ብምሕፅንታ ስለ ዝተሰዓረ
ስሩሕማ ወንዚፎም ከም ዝጥመትዋዩ ገይርዎም ነይሩ ኣብ ግምቶም ዘይነበረ ጉዳይ ከይተልዕለሎም ድማ ጸሎቶም ከዕርጉ ሓደ ነይሩ ፍርሕ ክብሉን ተፈለጦም ብልቦም ድማ ሕጅኸ እንታይ ከተምጻለ ይደልያ ይብሉ ነበሩ ማማ ትምኒት መጻ ነይራ ናታ ኣገዳሲ ዝበለቶ ጉዳይ ሰገረት ከሓድር የብሉን ኢልያ ገምጊማ ከምኡ ስለ ዝኾነ ድማያ ንኣቶ ተፈሪ ክትነግሮም ዝወሰነት ማኣስ ቀሲኖም ክሰርሑ ከም ዘይጸንሑ ስምበዓልቲ ቤቶም ድሕሪ ምስምዖም ልቦም ምልሕ ክብል ተሰምዖም ስኒት ኮኔላ ንልቦም ክትረክት ትዛረብ ከይትህልውን ተጠራጠሩ ግዳ መንፈሳን ስምዒታን ኣብ ኮማ ዓይነት ተልእኾ ከም ዘየለዉ ኣመት ነበሩ ንግሆ ኣደቦም ሳብዋ እናፈኾሳ ኸደ ቀልጢፊላ ክትምልስ ድማ ተሰምዐት እሞ እንተ ስኒት እዚ ኩሉ ተማሕፂነኪ ክትመጽእን ከላ ደውልለይ ደይበልኩን ወታ ተኣክብሉ ተሰምዑ ኣብ ግዚኡ ዘይምንጋራ ሳዕብን ሒዝሎም ከይመጽእ ዝተሰከፉ ክመስሉ ኣዒንቶም ፈረር ክብሉ ተራዩ ዝኾነ ካልእ ተወሳኺ ሳዕብን ከይፍጠር ስክፍታ ዝሓደሮም እዮም ዝመስሉ ኣብቲ ግዜ ቀዳማይ ጉዳዮም ከይዕረፉ ካልእ ኣጀንዳ ከእንግዱ ድለያ ነበሮምን ንሶም ኣብ ዘይብሉ ግዜ እንተተፈጢሩ ግና ክጻወርዎ ዘይክእሉ ቀውስ ምዃኑ ነገሪ ኣይደሊሉን ደው ኢለልኩም እንተኾነ ግና ሞባይልኩም ተዓጽያ ስለ ዝነበረት ክረኽበኩም ኣይከኣልኩን ደጋጊመውን ፈቲነልኩም ካብቲ ቀዲመ ዝተዋህበኒ መልሲ ግና ዝፈለይ ነበረን ነቲ ዘጋጠመ ኣብ ምንጋር ነበረት ተዓጽያ ነይራ ማእስዳ ዓጽያ ያጓለይ ንምርግጋጽ ሞባይሎም ካብ ጅቦኦም ኣውጽኦም ከረጋግጹ ፈተኑ ወይሊ ሓቅኺ ተዓጽያ ኣባያ ዘላ ድሕሪ ምርግጋጾም ዝበልዎ እዩ ድሒሮም ስኒት ጌጋ ከም ዘይነበራ ተረድኦም እሞ ከም ኣመላ ድሃለውለው ኢላ ኸይዳ ስኒት ጓለይ እንታይ ዳ በለትኪ ንገር ንስከ ቁሩብ ከንታይ በለትኪ ዝተባሃለኦን ምስማዕ ኣእዛኖም ጸለው ዝበሃል ዶ ኸይሳን ከንፈራ በስናና ነኺሳ ካልኢታት በልዐት ኩሉ ምስ ወይዘሮ ትምኒት ዝተባሃለኦ ስለስተራእያ ዕዝም ኢላ ነበረት ንኣቶ ተፈሪ ከመይላ ከም ተዕልሎም እውን ኣይፈለጠትን ግዳ ካልእ ኣማራጽሲ ኣይነበራን እቲ ዝበሃል ክብልዋስ ዝተባሃለኦ ክትነግሮም ኣለዋ እንታይ ደዳ ኢላትኪ ማዕረኽ እንደዚ ተሓስቢ ከይዛረበ ትም ዘብል ምኽንያታ ንምስማዕ ተሃንጠዩ ካብ ዝቐደመ ዘይፍለ ኣዘራርባ ተኸቲላ ከም ትቐርባ ግምት ነይርዎም እዩ ግን ከኣ ካልእ ኣማራጺታት ንምንዳይ ሜላ ፈጢራ ክትፍትኖም ከም እትኽእል ኣብ ዝቐደመ ርክቦም ተገንዚቦም ነይሮም እዮም ባባ ተፈሪ ጥርጣሪ ኣጋህድ ገይራቶላ በቃ ማማ ትምኒት ፈሊጣትናላ በቃ ድሕሪ ምዝራባ ኣንፈታና ደገ ገይራ ኣስቀተት ዘረባ ስለዝተኸላለፋ ሓሳባት ክትምእርር ፈተነት ዝወረርዋ ሓሳባት ንመላእ ህዋሳታ ድሕሪ ምውራር ካልእ ዘይተጸበየተ ስምዒት ኣንጊዶም ንሰላማ ተጫረትዎ ብሩኢ ከዓ ቀልባዕባዕ ኣበልዋ እንታይ ማለት ይኸ ንጥርጣሪ ኣጋህድ ገይራቶ ኢልካ ስኒት ኣይተረዳእንን ናይ ጥርጣሪ እኺ ጋህድ ገይራቶ ትብልኒ ዘለኺ ሙሉእ ኣድህቦኦም ብምሃብ ትብሎም ንምስማዕ ድልውነቶም ኣረጋገጹ እንታይ ክትብል ከም ዝደለየት ክሰምዕዋ ነይርዎም ባባ ተፈሪ ናይ ብሓቂ ተረዳእኩምን ከም ፍዝዝ ኢላ ተወከሰቶም ናይ ምምሳል ባህርያቶም ትፈልጦ ስለ ዝነበረት ከም ዘይፈለጡ ኮይኖም ይቐርብዋ ከይህልው ተጠራጢራ ነበረት ግን ከዓ ኣማራጺ ስለ ዘይነበራ ብዝኾነ መንገዲ ከተእምኖም ነይርዋ ስኒት ጓለይ ብሓቂ ዘይተረዳእኒ ነገራት ንምጥላል ከም መሽከን ከምበሉ ስኒት ኣልዒላቶ ዝነበረት ጉዳይ ልክዕ ትርጉሙ እንታይ ክኸውን ከም ዝኽእል ክግምቱ ይፍትኑ ነበሩ ግና ኣንፈት ስለ ዘይረኸብሉ በቲ ልክዑ ንምፍላጥ ተሃንጥዮም ይጽበይዋ ነበሩ እስከ ሃዲእ ክነገርኒ ብዛዕባ እንታይ ኢኻ ክትዛረብ እንትደሊ ዘለኺ እቲ ዘሎ ክትነግሮም ደፋፍእዋ ከምኡ ንኽገብሩ ዝደፋፍኦም ዝነበረ ጉዳይ ግን ነይርዎም እዩ ኣብቲ ዝተላዕለ ጉዳይ ነፍሶም ከይትህልሞ ካልእ ተወሳኺ ሳዕቤን ከይመጾም ፍርሒ ነበሮም ማማ ትምኒት ጠርጢራትናላ ድሕሪ ክንደይ ምምታ እቲ ኸይቕሰና ዝጸንሐ ዛዕባ ኣንፈሰቶም ዓቕሊ ጌራ ኣብ ዒባቶ ጸኒሓ እምበር ንውሽጢ ሓሚሱ ዝገደፈላ የብሉን ግን ከዓ ኣማራጺ ነበራን ነፍሳ ንኽትሃሲ ዘገደዳ ምኽንያት እቲ ምስ ኣቶ ተፈሪ ዝነበረ ስእልታት ነበረ
ንሶም ኣብ ማሕበራዊ ሚድያ ተዘርጊሖሞ ኣብ ህይወታን ነፍሳን ዝህልዎ ጽልዋ በቀሊል ዘይግመት በሰላኽ ገድፈላ ከም ዝኽእል ቅድሚ ዝኾነ ነገር ትፈልጥ እያ። ስለዚ ካብ ምስ ወይዘሮ ትምኒት ምምሕዛው ነፍሳና ወጽዐት ምስኦም ምምስሳል ይዘቐላ። ኣንተ ስኒት ጓለይ ካልእ ኣምጽ እምበር እዚ ዳ እንታይ ሓድሽ ኮይኑ ኣጌዳ ክትዛረበሉ ዝቐንየት እንድዩ? ነፃ ኮይኖም ከይተረበሹ ይዛረቡ ነበሩ። ዘገድሶም ኮይኑ እውን ኣይተሰማዕምን። ኣብ ከምስታት ዝኣመሰለ ጉዳያት ድሌቶም ምስ ረኸቡ ድሒሩ ኣብ ስዕብ እንተታት ፋዕራ ዝገብርሉ ኣይነበሩን። በዝስ ብዙሕ ዘሻቐለክ ምኽንያት ክህልወክ የብሉን። ቀሲንክ ጥራይ ደቅሲ ድማ በልዋ ተኾነ ከምዘይብላ ንምእማን ከመይ ገይረ ቀሲና ክድቅስ ባባ ትፈሪ ዝሓስክዎ ብዘይብለይ ኣብዘይ ተረጋግአ ስምዒት ኮይና ዘረባ ቀጸለት። ኣቶ ተፈሪ ነቲ ንሳ ከም ዓብን ኣስጋእን ዝረኣየቶ ጉዳይ ምጥርጣር ወይዘሮ ትምኒት ከም ተራ ነገር ክርእይዎ ምስ ሰምዐት ውሽጣ ክርበሽ ሕምስ ክብላን ይፍለጣ ነበረ። ትምኒት ኣመላ እዩ ብዙሕ ኣዶ ቦይት ሃብያ ዝገርመኪ ነገራት ንኽተጓህር ማራ እዩ ዝብርሃ ከምስታት እንተረኺባ ከዓ እሞ ኩሉ ግዜ ኣሻፈረ እያ ትብል። ስለዚ ብዙሕ ኣይተደብላ ኢኺ ብዙሕ ግዜ ስለ ዝመጻ ኣጆኸ ትሸገርላ። ኣብ ርእሲ ትምኒት ካልእ ስልኽ ትፈጥር ደፋፍእዋ። ብዝኾነ ይኹን ኣገባብ ኣብ ርእሲ በዓልቲ ቤቶም ካልእ ተጸላእ ርድኢት ክህልዋ ይደልዩ ነበሩ። በቃ ከምኡ ይሓይሽልኩም ባባ ተፈሪ ኣይተረዳእኩም እንድዩ? ምጥርጣራ ጋህዲ ጌራቶ ከየ ዝብለኩም ዘለኹ ዘረባይ ንጹር እዩ ዘሎ መስለኒ። ንብዓት ክስዕራ ደለየ ኮነ ኢሎም ካብቲ ዝተላዕለ ጉዳይ ይሃድሙ ምንባሮም ይርዳኣ ነይሩ እዩ። ግና እንታይ እሞ ክትገብር ወላ ክሕግዝዋ ኣይተሰምዑን። ኣብ ኩሉ ሓሳባቶም ኣሚና ከምዘይተሰማምዐቶም ኣብ ንኡስ ዝመስል ግን ከዓ ኣብ ህይወታ ዓብ ጽልዋ ከምጽእ ዝኽእል ጉዳይ ነፂዮም ክሕግዝዋ ዘይምብጋሶም ኣሕዚንዋ ነበረ። እንታይ ዳ ክብለክ ተጸቢኺ ስኒት ምጥርጣር ጥራይ እኮ እኹል ኣይኮነን ጭብጢ ዝበሃል ኣሎ። ኣብ ስምዒት ነበሩ እናተረድኦም እዮም ዝሕንኩዱ ነይሮም። ተበጊሶምሉ ዝነበሩ ጉዳያት ግዜ ቀቲሎም ንግዚኡ እንተዘየረሲዖማ ኣቢላ ኣቢላ ኩላና ነፍሶም ክትግምጠል ምዃና ይፈልጡ ነበሩ። ስለዚ ዝገበሩ ገይሮም ናብ ረብሓ ዝወስድ መንገዲ ከማእዝንዋ ከም ዘለዎም ደምደሙ። ስኒት ነቲ ትደልዮ ክትረክብ እንተኾንካ ፈለማ ጭብጢ ክህልወካ ኣለዎ ተረዲእክ ዶ? ውሕስ ዝኾነ ጭብጢ ኣብ ስምዒት ኣትዮም ይዘረቡ ነበሩ። ከእምንዋ ጥራይ እምበር ካልእ ሓሳብ ኣይነበሮምን። እሞ ዝሓስክዎ ዘተኣማምን ጭብጢ ኣለኒ እኮ እያ ትብል ዘላ ባባ ተፈሪ ከምስ ትብሎ ዘላ ሓቂ ምስ ዝኸውን ከመይ ጌርና ክንሰግሮ ንኽእል? ዘቕስና መልሲ ተናዲ ነበረት። ኩሉ ልዕሊ ዓቕማ ይኾይኑ ነይሩ። ኣማራጺ ኣብ ሰኣነትሉ መድረኽ ድማ ነበረት። ስኒት ኣመና ባገርን ኣማኒት ናይ ትኾኒ ሰብ ደይኮንክን ቁሩብ ምጥርጣር ክሰኣነኪ ተጠራጣሪ ትባኹኒ ናይ ምድን ዓስዲ ምፍርራሕ ዘይፍለጥ ሓውሲ ምምሕፃን ዝመስል ቃላት ኣስምዑ። እንታይ ይፍለጥ ከዓ ከተፈራርሓ ኪላ ዝፈጠረቶም ኢላ ኸውን ይኽእል እዩ። ብዙሕ ከይተገደሱ ዘረብኦም ቀጸሉ። ኣብ ምእማና እዮም ነይሮም። ኣይመስለንን ኣሕጢራ መለሰት። ባባ ተፈሪ ተኣማሚና ዝረኣየና ሰብ ከምዚ ነገር እያ ነጊራትኒ። ከምኡ እንተኾይኑ ትሚላ ክትዛረብ ትኽእል እያ ናብ ዝብል ግምት ክወስደና ይኽእል ኢልኩም ተሓስቡ? ኣነ ብወገነይ ኣይመስለንን ይመልሰይ። ገና ክትቀስና ይከኣለትን ዘቕስና መገዲያ ተናዲ ነይራ። ድሓን ብዙሕ ሸገርገር ኣይትበልሉ እመንኒ ወላ ብሓደ ሪኦሙና እንተኾኑ ኣምነናትና ክፍሊ ስለዝተመዝገብና ግና ወላ መዝገብ እንተፈተሹ እኹል ጭብጢ ክረኽቡልና ይክእሉን እዮም። ስለዚ በዚ ጉዳይ ንዓይ እመኒ ዘጋጥመና የለን ኩሉ ውሕስ እዩ ደምደሙ። ልዕሉ ክቕጽሉ ኣይደለዩን። ትምኒት ጎበ ካብ ትብሊ እቲ ዝነገረክ ሰብ እንዶ ንገርኒ። ተኣማሚና ትዛረቦ ኣብ ዝነበረት ጉዳይ ከዋጥርዋ ፈተኑ። ኣብቲ ግዜ ወይዘሮ ትምኒት ብሰብ ተመሊኣ ትዛረብ ምንበራ ካብ ስኒት ኣንፈት ረኺቦም ስለ ዝነበሩ ንምውጣራ ተኣማሚኖም ክቕጽልዎ ነይሮም። እንታይ ክትብሎ ተቢዖም ስለ ዝመጽወን ኣማራጽታት ካናድያ ተሰምዓ።
መዋጽኦ ዘይረኽባሉ ጉዳይን አልዒለን ብዘይ ፈልጦ ሰብ ዝመፀን ሓበሬታ ከየረጋገፀን ዝዛረባሉ ነይረን መፈራርሒ ረኺበለንን ከም መፈራርሒ ዝጥቀማሉ ነይረን ይሂ የገድሰክ ዲ ኮይኑ ብላዕሊ ኮነለም ፈተኑ ተስፋ ኣብ ዝረኸብሉ ጉዳይ ንድሕሪት ከቢደልን እዮም ከም ድሌቶም እንተኮይኑሎም ነፍሶም ክኢሎም ክላዓሉ ከም ዘለዎም ይርድኦም ነበረ ክሳብ ማእስዳ ሰማዕ ጥራይ ክኾኑ ኖ ከተፈራርሖ ከይትኸውን እምበር ከረጋግጽ ደሊ ንዓኻ መንደይ ኣምነካ እዩ ሓቁ ደኣ ንዓይሲ ተኣምንንን ኢኺ ኣብ ኣሽሙር ነበሩ ኣብ ፍሉጥ ነገር እንደይ ትመላልሰና ኣነ ኻ ማእስ ኣሚነካ ይፈልጥ ትርር ኢለን መልሰና ነጸራም ዝሕባእ እኮ ይኮነን መስለኒ ተፈሪ በዓል ኣመል ስለ ዝኾንካ ጉዳይካ ንምስታሪልካ ዘይትገብሮ ይብልካን ካልእሲ ይትረፍ ከተፈራርሖ እውን ትኽእል ኢኻ ስለዚ ኣቐዲመ ውሕስነቱ ከረጋግጽ ኣለኒ መስለኒ ኣብዚ የለ ነገር ከም ሁሉ ጌረን ከፈራርሓ ይፍትና ነበራም ዋይሎ ምስ ገለ ግድኽ ሰሚዐ ትምኒት መን ዳኣሉ ንሕና ዘይንፈልጦ ተጠባባቂት ሰብኣዊት መሰላት ጌር ክጓለይ ከናሽውዋ ተሰምዑ ተስፋ ናይ ምትባዕ ኣብ ዝረኸብሉ ኣጋጣሚ ንድሕሪት ዝብሉ ለኣብነት ኣይተራእዮምን ፀወታ ግደፍ ተፈሪ ኣነ ብፀወታ የለኹን ዕትብቲ ምንባረን ክፍለጠለን ዝበለዎ እዩ ናይ በዓል ቤተን ግዝያዊ ባህሪ ይስተብህላሉ ነበራ ከመይ ጌረን ከም ዝብድሆኦ ስለ ዝፈለጣ ግና ማንም ፍርሒ ኣይነበረንን ትምኒት ንሰብ ኣሚንካ ክትዛረብ ጽቡቕ ኣይነበረን ግን ከ ኣስተጸብኾ ስለ ዝነበረ ኣይሰንበድንን ኩሉ ነገር ካስተውዕለሉ ስለ ዝቐነኹ ከምዚ ከም ትብል ተረዲእኒ ይቐኒ ረጊኦም ኣብ ምጽባይ ነበሩ ኣብ ርጉእ መንፈስ እውን ነበሩ ዘረባይ ተግፍሕ ተፈሪ ጽቡቕና ዝደሊ ሰባት ዝተዘረቡ ዝደግመልካ ዘለኹ ገና ኣብ ዕቱብ ስምዒት ነበራ ንምፍራሕ ኢለን ዘበገሰኦ ዛዕባ ተገምጢሉ ናብ እንከብል ይርዮ ብምንባረን መዋጽኦ ይደልያሉ ነበራ ዘይእመን ኣይትዛረብ ትምኒት ናይ ተቃውሞ ግብረ መልሲ ሰዓበን ትምኒት እዞም ትብልዮም ዘለኹ ሰባት ንጽቡቕና ተበጊሶም ክኾኑ ይኽእሉ እንድዮም ግና ካብ ደውልካ ከምዚ ገይሩ ካብ መባል ሓቀኛታት እንተኾይኖም ብኣገባብ ይንገብርዎ ነይሮም ክኸውን ነይሩ ወይሎም ዝኣመነሉ ኣገባብ ኣብ ምክፋል ነበሩ በገባብ ክገብርዎ ነይሮም ከመይ ማለትካ እዩ ስለዘይተረድአን መብርህ ሓተታም ተሃንዲዶም ናባኸ ካብ ምድዋል ፈለማ ንዓይ ረኺቦም እቲ ዝረኣይዎ ሓቂ ዲ ሓሶት ከረጋግጹ እዩ ነይሮም ካባይ ዝደልይዎ መልሲ ሰሚዖም ድማ ኣመዛዚኖም እቲ ክኸውን ኣለዎ ወይ ነይርዎ ዝብልዎ ሓሳባት ጼሮም እዮም ነገራት ናብ ግቡእ ቦትኡ ክመልስዎ ነይሮም እምበር ሪኤልካ ብተብተብ ዘረጋገጽካዮ ዘይብልካ ንሰብ ብዘይገበሮ ይትውንጅሎን ኢኻ ከዕውትኒ ይኽእሉ እዮም ዝበልዎም ሓሳባት ኣብ ምትግባር ነበሩ ተፈሪ ይርዳእካ ኣሎ ድዩ ብተዘዋዋሪ መንገዲ ከም ዝወዓልካ ኢኻ ተኣምን ዘለኻ ክብድሆኦም ይፍትና ነበራ ዝተፈጥረ ይፈጠር ኢደን ከም ዘይሂባ እየን ዝፈልጣ ንኽዕወታሉ ምዃነን እውን ተኣማሚነን ነበራ ዘይክሕዶ እንተሎ ብሓደ ምንባርና እዩ እዚ ድማ እናፈለጥክ ክትክሕድዮ እንተዘይደሊኺ ዋላ ንስኽ ብሓደ መጋሽና ትፈልጥ ኢኺ ካብ ተበገሱ ክፍንዎ ኣይደለዩን ተፈሪ ዘረባይ ትጠምዝዝ ብዛዕባ መጋሽካ ዘይኮነ ብዛዕባ ግብርኻ ኢና ንዕልል ዘለና ዝኾነ ኮይኑ ብሓደ ምንባርኩም ተነጊረ ሕራይ ብሓደ ከም ዝተራእናስ ነገሩኺ ካልእ ከንታይ ኢሎምኺ ከምዘይ ትጻዓደሎም ስለ ዝተረድኦም ምትህልላኹም ቀጸሉ ብሓደ ከም ዝሓደርኩም እውን ኣረጋጊጸ ኣለኹ ተኣማሚነን መለሳ ዝመፀ ይምጻእ ዝበለ ይበል ዝሓዘኦ ዘበለን ዓሻ ስጉምቲ ወሰዳ ርግጸኛ ኢኹ ከም ዝበሉኺ ከዋጥርዎን ፈተኑ እወ ምእማን ምስ ኣበያ ቀልጢፈን ርግጸኛ ኮይነን መለሳ በሊ ከኣምነልክ እንተኾይነ እቲ ዝበለክ ሰብ ኣምጽለይ ክረኽቦ ይደል ኣለኹ ዘይሰግርኦ ሓሳብ ኣምጽኡ እንታይ ልቢ ዝመልሕ ድምፂ ኣስሚዐን ንእለቱ ስቀጣ ሰዓታት በመዓልታት ከኣና በዋርሕ ሰጊሩ ግዜ ምቁጻር ነበረ ስድራ ኣቶ ተፈረን ወይዘሮ ትምኒትን
بتراز مسل ነገር ዝተበገሰ ዘይምርድዳእ ናብ ባእሲ ሰጊሩ ኣብ ዘየላዎ ምትሕልላው በፂሑ ነበረ ናይ ሰብኣይን ሰበይትን ምውንጃል ደረጃ ወሲኹ ናብ ብደም ዝደላለዩ ዝመስሉ ቂምተኛታት ናብ ናይ ምትሕልላኽ መንፈስ ሰጊሩ ኣብ ኣዝዩ ተኣፋፊ መድረኽ በፂሖም ነበሩ ብመንጥር እዚ ድማ ኩነታት ስኒት ክጽሎ ግድን ነበረ ክልቲኦም እናተበራረዩ ጉዳዮም ከሳልጡ ብምባል ንስኒት ከእምንዋ ይፍትኑ ነበሩ ኣቶ ተፈሪ ቃል ከይተሙሉቕ ሕሉፍ ስእልታታና ዝኻኸሩ ከፈራርሕዋን ከለው ወይዘሮ ትምኒት ከዓ ነቲ ብወረ ጥራይ ከም ዝተፈጸመ ሰምዖ ወረ ከረጋግጻ ዝገብርዎ ዝነበሩ ቃልሲ ንዓኣ ናብ ዘይድለ ስምዒት ይመርሓ ነበረ ነዚ ኩሉ ጼራ ከተበቅዕ ግና ቅድሚ ሕጂ ኣብ ነፍሳ ይኹን ስምዒታት ተሰሚዕዋ ዘይፈልጥ ስልችውችውን ቅጭውጭውን ዝብሉ ስምዒታት ክመላለስዋ ጀሚሮም ነበሩ ፈለማ ግዚያዊ ኢላ ክትሰግሮ እኳ እንተፈተነት መዓልታዊ እናተመላለሰን እናተደጋገመን መሰሸገራ ግን ኣብ መትክኖታታ ክትገብር ምስ ነፍሳ ተረዳዲኣ ነበረት ድሕሪ ምስ ነፍሳ ምርድዳ ናብ ሆስፒታል ኣምሪሓ ሓፈሻዊ መርመራ ክትገብር ወሰነት ኩሉ ዘድሊ ቀጥዕታት ድሕሪ ምምላእ ድማ ዘድሊ ሓፈሻዊ መርመራ ጌራ መልሲ ክሳብ ዝወሃባ ኣብ ቀጽርቲ መጸበይ ሕሙማት ኮፊላ ስማ ክሳብ ትጽዋዕ ትጽበ ነበረት ስኒት ምስ ነፍስ ወከፍ ምጽዋዕ ኣስማት ዘይኣመላት ስንብድ ነበረት ልባውን እንታይም ክብሉኒ ኣብ ዝብል ምጎት ምስ ነፍሳ ኣበጊሳ መልሲ ቅድሚ ምምጽኡ ኣብ ግምት ዝኾነ ሓሳባት ተዓቂባ ንነፍሳ ኣብ መንጎ ፍርሕን ሽቁረራን ኣእትያ ተሳልያ ነበረት ስኒት ሃይለ ሓኪም ስማ ክጽውዕ ተሰምዐ ስኒት ኣብ ሓሳባት ስለ ጸንሐት በርደጊላ ግልጽ ክትብል ተረአት ኣቤት ድማ በለት ብስንባደም ህልም ኣብ ዝበለ ሓሳባት ያሰጢማ ጸኒሓ ተቐሚጣቶ ካብ ጸንሐት መንበር ህዲ ኢላ ብምትንሳእ ዘገምና በለት ናብ ኣፍ ደገቲ ዝተጸዋዓቱሉ ክፍሊ ቀረበት ግና ካብኡ ንላዕሊ ክስጉም ኣይከኣለትን እቲ ክፍሊ ገለ ነገር ዘርዳእ ኮይኑ ስለስተሰምዓ ካብ ምእታው ኣግሊላ ክትሕሰሞ ትደናደን ነበረት እንተኾነ ቀልጢፋ ክትወስን ኣይከኣለትን ኣብ ኣፈፌት ማዕጾ ኮይና ከዓ ነክፈረክ በለት ስኒት ሃይለ ዶክተር ደጊሙ ጸውዐ ምድንጓያ ኣተሓሳሲብዎ ነበረ ቅድሚ ዝኾነ ስጉምቲ ምውሳዱ ግና ንውስናት ካልኢታት ሃዲኡ ክጽበ ወሰነ ኣቤት ኣለኹ ደጊማ ድሕሪ ምጽዋዓ እቲ ዝሓሸ ምእታው ምዃኑ ተረዲኣ ብህዱእ ስጉምቲ ኣራግጻ ማዕጾ ተሰጊራ ኣተወት ኣራግጻ መሬት ከይጠልማ ዝሰግእት ትመስል ነይራ እተዊ በለ ዶክተር ነታ ከም ዝፈርሐት ዝተባሃለላ ስኒት ካብ ብዝሒ ክረኣይ ዝመጹ ሕሙማት ዝርአ ባህሪ ይርኢላ ፈሪሓ ተድሓርሕር ምንባራውን ተረድኦ ስኒት ወላ ድሕሪ ምእታዋ እቲ ክፍሊ ስለ ዝኸበዳ ገለ ስጉምታት ድሕሪ ምስጓማ ኣብ ቅድሚ ዶክተር ደው ክትብል ተረአት ስግኣት ከም ዘለዋ ነቲ ክፍሊ ብዒንታ ኸለለቶ ፍርሓ ግን ክምለስ ኣይከኣለን ብዝኾነ ይኹን ግብረ መልሲ ድማ ተዓኒዳ ደው በለት ስኒት እንታይ ደው ኢልኪ ኮፍ ባበሊ በእዳው ኮፍ ንኽትብል ኣመልከተላ ዶክተር ብኹነታታ ከም ዝተገረመ ተኪሩ ይጥምታ ነበረ ኣስተቢልላ እኳ እንተነበረ ኩነታታ ድሕሪ ምርኣዩ ግና ኣብ ውፅኢት መርመራኣ ገለ ፍርሒ ከም ዘለዋ ተረዲእዎ ነበረ ብሜላ ክቐርባ ከም ዘለዎ ድማ ሓሰበ ሕራይ ድሕሪ ክንደይ ምምታ ወልደፍደፍ እናበለት መልሲ ሃበት ህወኽ መልሲ ሂባ ድማ ብተህዋኽ ረፈጥ ኢላ ኮፍ በለት ዶክተር ብኹነታታ እናተገረመ ኸደም ናብ ከምኡ መንገዲ ዝወሰዳ ሓቂ ንምፍላጥ ከዓ ኣቐዲሙ ንዝመጾ ውፅኢት መርመራ ክገናጽሎ ጀመረ ኣንቢቡ ድሕሪ ምውድኡ ድማ ውፅኢት መርመራ ንኽነግራ ድልው ኮነ ስኒት ከመይ ትኾኒ ዶክተር ህዲ ኢሉ ሰላምታ ለገሰ ቀጻሊ ኣብ ልዕሊ ሕሙማት ዝገብሮ ኣገባቢዩ ዝፍጽም ነይሩ ንሕሙም ፍሕሽው ኣቀባብላይ ተስፍኡ ዝብል እምነት እዩ ዝኽተል ከምኡ ከይከነ ኣይተርፍኒ ድማ ኣብ ልቢ ነፍሱ ወከፍ ሕሙም ጽቡቕ ተቐባልነት ዘለዎ መስገን ፈጣሪ ጽቡቕ ኣለኹ በለት ኣቀራርባ ዶክተር መሲጥዋ ዘይከማት ተኣታትዋ ፍኹስ ክብላውን ተፈለጣ መንፈሳውን ናብ ንቡር ክብልነት ጀመረ ጽቡቕ ዶክተር ሰናይ ዝበሃል
مس نفسه ألاليا حراي صبق ليلة أنا دما سنيتي بهال نساون سمانة جيرا مس نفسها ألاليتهم انتي دا إذا سرحنا زفرحك تمسلي انتي اللو دي زسكفكي نتأخونكي كي تسكفك نقرني نزرأي الله خنتات نمهدا زبق صحتو نبرام أم تواز نبرا دهول سمعيتا أفرحت عقيبهم كهل السمعيت كيف أطرولان كاللو كمحوو كمزلوو تردئيو نبرام سلازي كم دكتور متأن زقبر جيرو نابهد منفس زوسد صبو سمعيت كفتر الله دليم دكتور ولا حنت زفرحني لن كاب تكباراتها كتهدم فتنت وتقيت مرمرأة أبكلتك أرانا من قديك وسدايدل منبارو كتأمن أيدليتن أمو سلام انتي رأساب كلتك زيت سواعك تتصبيخي أي سمعك أنن كيبل رحو أبزي كونه بوطي أغنيركي كالق دما أبزي غفل دحر مقتاوكي رؤي فرحنيروكي كم زستبهال كل كون نخطو سنستتسقم كتمثل نيركي كل استرأيو أم زرصار نبرام دكتور أمونني كم تقول سرنا بزخاء تقول زخونة سمعت تزي كوينو كال أول حنت زخون كوي باللين أمت كالها نبرت كأمن زخاء المغنيات كتفتر أيدليتن ريلي دكتور بملساس لزت أمامنا نبتقن دقودين مئتاو من دلاوات قبرام أحتيرا ملست وزيتات نجيراك سابت فانا دما كوميلا خطود كان ود وسدتهم أما وزيز قبر كيمر مرامت الناس لزلو نابو نسكر ورقاقت تقنات إلو سنيت هاي ليح دوغو بلا سما دحر من باب حراي سنيت بتذهب كنا قالك مسرت حافشا مرمرة تغير الكلو تزاريبو دحر مودا نابتو وزيت مرمرة استتعفو ورقت أعنتو سديدو كان بب جمرام كاب زخون حمام نتاخون كتصنيح كلغي هدي إلو أب السرام بحق ري دكتور كاب تحقوس نقله كمستابزحت أب تتبيتا زيت أنا حمل سيس أنيحوا دحرتي زقسنا ملس مسمعة قطع في الساعة عسيلوو بره بلام ورقتك زنقرنا زلو بحق نسيم ناس أيخي مأمان سلازت أقما دقملام سنيت كحتى كندو دكتور اتبيلو حتو قد سلام أمود دعتاني وطيت مرمرة أزن بابايو اتب نخبل قديدوام حراي كاب حاقوس التلعله هو خيلا ملسد كل انتنا بتحقوس تمليو بمنبارو دحر ايو نزمت قدات بخمي كتقبلو خم التخقل أحسبت اللون بعد تحدار ديخي زي برهالو قدايس لزنبرة كالار استالعالم أيكون كن قن دكتور بخميكم إلك حتيت كاني أنت يالو دي استفترة كمس كتبل كم زيت أنحت نقلتو حاقوسا خبان انت فلتام دكتور نمنتع إلى حتى منبارو أي تردان كالا أيكونن أبيت كيك قلبت قال كيران سلا زي رأخلك يا حتيتكي نابتسا كما إدان نتأمته زربو قد سلام دكتور أي دحان كندي أنت يا خاختب لندليخا كي كوال كان دون قرني بس قدم حاقوسا أستمغ إراخي ودقت كال إتاتا زي من القزي كتسك جمرت نفسها صبغ سمعيت كأنقد كم زيت أنحة نقلاتو سمعيتا تغيرو كتكز تدنادنت أوي قلق دخ سمعي دما بلت بلبام قدم مملاسي كال إزبلك لاني زنبوبان مرققات إذا حتت نيرو فلما بتزاور من قديك حتى مو زعق ملسن تسينو نتحقي كدرقو حلا كم زحيش وديقو نبرام انتي نسو سنيتا تربات نبرت دكتور انتي كركبيلوي حتى منبارو أي تردان أقدمو زخوانا نقر كم زي اللي نجيرو أتهادا ديقوا خبقع حج دما ربستي حتو تطلعلو كالار استي كخفت مفتانو علامو يتردان عركخة الله كدو بزقدم ملس مسانو ناب كالا ملس ساقرام ملسي زدليل حتو تاتي سحتت نيرو يبلين ملس حتصير نبرا قنا كساب شعوس مخنياتو أي تردان كمي دالو جيجاوت إذن ببس لازم أسلو دقيمو ورقة ببام أزن تقوينو دقا كمي لخقات ميقل سنيت
دكتور كيتردؤ أدرك حتى حتتا دكتور أنت يدي خوينة بجو خير بشار لخ نقرني تربات كبر رخت سمعام سنيت أي تمرعخن عاركوني بالليل الكني حق عندي هد إلو دقيمو حتتا أقدمو أبستمل صحتو دقيمو توكسا بدحر من قراز هلو سمعتي وكجليلوا تنصبارق السمعيت كمي كم زخون كجمتي فتنمو ملسي قدم مركابو جنا كي قصله كالا حسابات يشامو نبرا اوي لك إهم حجي زيادة خال اوان تقولها كتنفس دليت كال قدال إلو كيردأ أفرح نبرت كتوصو زيتخيل صعبين كخون كم زخيلون تردأ جن أماراتي نبران اتزهلو كتسمعو نيروا سنيت ناكل تورحت انستيخي دكتور دحرق ندي من متى اتحق نقرا انت يلكا دكتور ني بحق دي بجو خي تصاوتك يزلو خبلني بجو خ حسوتي بلني سنيت نستوهب ملسي كتقبلو اتقما انت يلا كم توسنون حربت فلام امارات زي بلو قدايو اب قدمي انيرو تفري دحر مእታዎም ኮፍ ክብሉ ከይተጸበየት ስሞ ማድሃየት ካብ ዝነበረ ሕርቃን ተበጊሳ ባባ ተፈሪ ዝብል ቃና ገዲፋ ኣቶ ተፈሪላ ክትጽውዖም ተሰምዐት ኣብቲ ሞት ክትጸሮን ክትቆጻጸሮን ዘይትኽእል ስምዒት ምስኣ ነበረ ኣቶ ተፈሪ እዝነይ ዲ ከም ዝተጠራጠሩ ቀዊሎም ጠመትዋ ስኒት ባባ ተፈሪና በይምስከረክ ደኣ ኣቶ ተፈሪል ክጸውዕክኒ ካብ ማእስዳ ኣሎ ቀና ከተቀይሩ ከምኡ ዘግበራ ምክንያት ክፈልጦ ብምባል ሓተቱ ንስኹም ዝተቀየርኩምኒ ዘረባ ኣትር ነበሮ ዓቕሚያሲ ኢናምበር እቱ ክብሉን ክትሕሮምን ኣይምጸለእትን ኣነስ ተቀይረኪ ብመልሳ ስለስተገረሙ ኣብ ስምዒት ኣትዮም ደጊሞም ተወከስዋ ኩነታታ ገለጋጢሞ ምንባሩ ዝሕብር አንደበት ከም ዝነበሮ ከስተብህልሉ ጀሚሮም ነበሩ كل نجارك كاب عمل زفل البحر يبولون بجبر خبقالك كل نجارك خدعمس تريحة فتن نعخب زجد سكا قداي ترين تزيكوينو سبي تهسي واتع يتعمد نعخوا جاي يبولون كم سلزخون كادما زخون قربا زي بالكاتريفكا أفسمعت كوينا بحرياتهم عم مقلات نبرت دحرتي استنجرا وتيت أبي وتا أنت بارقة زي تفلت قشة سمعتها تأنكد نيرام أطولع سنيت دحن دغي أبصراح قال زقات أما نجار كهلو سلسقو نخبابيهم بعينتهم كلالو زخانة زسق نجار كن كروخ بيكالون انتي دا الله خوينا دما بلو بتحت لسان قول عيتي بلاني قول عنير انت زخون أبرسي كي تكبر كاين فتسم كان نيركا كم قولك خطرين نمبر أبرسي عامت أي مورد كان نسخاقن كل نجار كخاب أراوي زفلت أباي سلزي بالكا سمعت كخونه بحريخا كل نعمت انياتاتي كم زمن زخونه سب كساب زحلو خدما عقل خجبر زخال يكونكن وا انت يدي خونكي كساب شعون زي فلطو غدايوم ملسخ نغروم صصبين يروم معرخن دو زنهراز نبر سمعت ايبرحلو من بلباهي بلكا مدباوتي خانخوني لكا اندي خاغير كاينيركا سمير لكا دمالو تحقص تدليز نبر كخوين لكالو سنيت أبسمعت نبرت دحرتي كاب هوسبيتال استنقرا نسمعتها السبر وتقيت قلبا مس أي نبرن بزح مراتيتات أوريدانا ديبان كنسا فرخي رخبات مترافا كتردو زي تخيل هوات السمعيت أوشت أنا بران انتاي نسو أبزي تردو أن قداي تزارب بمبارا كحتوا قد النبران بخالو قداي كم زي مطولة أمينة تلفون دويلا أقدس زنقر قداي كم زلوهم نجيرات أوعتهم انتاي كتبل كم زدلي الدما كسمعني روام انتاي نسو قالوم دقيما حساسكم استفنوت أتو تفري
نخلتينا زرخب قداي طفي إكاس تقنتيلك تحتن لها أتا سباي بحق رزي ترداك ولا سكم آملك كنابا أخذكم دليخا ملسوم كسمع دليا نبرت أبزو فلطوا قداي كل اللي بلوا من باروم تردي أقوان تنبرت كونيلكا نايم حنقاد بهروم قنا لعل زخونة نابزيد اللي سمعيت مريحوا نبرام سنيت كل اللي نديت بالي أتغزاربي يزدل لخن تزاربي أنت يا خطب له دليخي نخط الزارب دفاف قوا زنقر قداي قال النيلا بزي لبوم كم زمت غيرا خطبقع كساب شعو كتنقروم زي دليت كي تزاربت تهوتت من برا أي توحت الله من أتو تفري أتو خلال المبالا باخم يزلو زهد سمعيتي نبران أنا تفرى أنا دو سنيت إذا خوينا ندبلي أنت أي هالولو زبلك زلو نسامون موداتو اسكن الدرو تسمعو زنقر قداي قالني لا خمزي بقصتهم سمعيتا خطساسي كولل سلا زبلتهم نسامون نابتنا تسمعيت كتصنبرو قدني نيرو دسي بلكا تاني سلك اللخو دحرخن داي من متى اتغبهال زدلي تبلت دحر من قرا بوغنم زهلو سمعيت كتفلت دليت نبرا يقبلو ندو ينطقني أبس بالكمت نبرت بحكي نديرهم كم زي تصنحو نقلاتو قد انبريهو كم اسكبلو ترايو كم جو حقق آرمين نسو ما بتحقواس نسا دما أمني حرقان أمني تصرف السمعيت نبرت كلتا سمعيت أبحدهم موت سبلوو كم زيو أنتو غالعة هدأ زي تبلي كنا تاتانا قرامون كدام كهد كم يجيره زرق خماس أني مستتخله نخنفرا بسنانا نخيسا حرق أنا مقلات نبرت نصبونا كوخو نخاليو سلامتي تشجر للغي كاد اواي فتنو نبرو سمعك دحر حج مستيركا زخولا لمكنيات يبلين ناي مودأتا زبلتو متأنقاتا سكرت انزت انسزر رخبنا حرد يكونن سلامتي داخو ميلكي انتي كتبل كام سدليت قبس لزبلوا كمال سوار ليو أنا بعليك قدم مزرابي إذا كبدي زلها أم بعلو سلزارب دمدمت لعلو زخيد قداي مسؤوم كهلوا عيدليتن كوين دما قدمي أب عين سبات مئتوا أماراتي كتنادي كم زلوا كان ود وسدتهم مشات مدري أبسالون أتا تفري كم تاني وترو أملهم زقبروا چانلات النقايرو مدباتا مكتتال نبرو كابنا بنا تساقرو ززنا قعم مدباتو كوان تفتشو دس بولهم كرخبوس لزي كالو قنا ممليسهم سلجوجو كبلهم يفلطهم نبرام كابو تلعيلهم كدك أسونا يزبقسو حسابون ممليسو كجوجو سلزبولهم بزي زخوان مدب أبسالون كوف بمبال مس حسابات أب قرقص آتيهم يعلبوت نبرو حنساب كفيلهم يتنحمو قال خمس ذكروا تنسيهم بزقمتا خنقساقسو يرايو حساباتهم كهدو مستتصقمو حدا رسي عمو تصنحو قداي تذكرهم غزي خيقتلو نمتقبارو خدالو دحر مصنح دما نويزرو تمنيت كدهيوانمو نتناي مقشا مدبهم كنقروان حسبو تمنيت نعاخندي نتخنقروان زدلي قداي مقشا كدالو دحر مصنح تدهيوان قدم زخونه ነገር كنقروان زلو قداي مخانو مسوشتهم تسمامعلو تأنينا ندمصنا اسمعا مخنيات أبزي بلن تتصويعن كيكونا تطرطرام تفري نايدا حندا تصويعكني نفسالون دحر مئتاون كنتات مدلي انت وكسا انت يكبلوان كم سدليو كسمعا دلو تنبرام دحاني تزبلكم مقشا سليت انو لخ بلك سلزدلو خيت دهيكي فخسيلو وما مسراب نبرو زخونه ناي ጭንቀት حسابات كرئيون يدلي نبرون ناي ما اسمه قشا سلستقرما قلطيفن حتتا نسوم نزي فلطو مقشا العلوم كزاربو زخالو قداي كفلطا تهويق النبرام نجيرا كدي نبركن درو رسيكيو كأمنو نبتعر نبرو بمقشا سابيبوم
ገለ ካብ ገጸን ርሒቖም እንተቐነዩ ብምባል ዘምጽእዎ ሜላ እዩ ነይሩ። ከምኡ ዘግበሮም ምኽንያት ካብ እንክረኽብዎ ዝነበሮም ምዝስእንዎ ዝገብርዎ ዝነበሩ ዝለመድዎ ባህሪኦም እዩ ነይሩ። ኣይዘከርክዎን ተፈሪ ማእስሮ ብዛዕባ መገሻ ዓሊልና ኢና ዘየለምጽኦም መህደሜና ድዩ ከይህልዎ ስለ ዝጠርጠራ ከዘክርዎን ደለያ ድሕረት ናይ ባጽዕ ዝነበረ መገሻ ዶ ብዛዕባ ይዕልልናን ረሲዕክ ከይትኾን እምበር ሕጂ ራእ 3 ወርሒ ኸማን ገይሩሎ እናፈርሑ ተኣማሚኖም ኣብ ምምላስ ነበሩ። ምስ ወይዘሮ ትምኒት ኣብ ዝዕልልሉ ግዜ ቅድሚ ኩሉ ዘንጸባርቕዎ ስምዒት እንተልዩ ፍርሒ እዩ ዝነበረ። እሞ ቅድሚ 3 ወርሒ ዝበልካ ንዘኪርካ ኢኻ ሕጂ ትዛረበኒ ዘለኻ ተፈሪ እንታይ ኢኻ ትኸውን ዘለኻ? ብኹነታቶም ስለ ዝተገረማ ኣዒንተን ተኺለን ተኪረን ጠመቶም። ኣብ ኩሉ ነገሮም ዝነበረ ኣጠማምታ ዝበርኽ እምበር ዝሃድእ ደብ ኣልቦ ዝኾነ ስድነት እናፈለጥኦ ክንሰን ይገርመን ነበረ። ዝኾንኩ የብለይን ግና ከም በዓልቲ ኺዳነይ መጠን ህላውነተይ ከም ዘገድሰክ ስለ ዝኣምነ ቅድሚ ምጋሸይ ዝነግረክ ዘለኹ ካልእ ድማ ኣነ ክሳብ ዝመጽእ ድሃይ ትካል ንኽትገብሪ ኢለ ዘይመስል ግን ከኣ ኣብ ወይዘሮ ትምኒት ትርጉም ዘይነበሮ ዘረባ ተዛረቡ። ዶ ከምኡ ድዩ ዝኸውን ዘሎ ክንደይ ኢኻ ክትገብር ሓሲብካ ዘለኻ? ኣጋውሎኦም ስለ ዝተገንዘባ ቀልጢፈን ካብቲ ዝተበገሰ ጉዳይ ንምህዳም መዓልታት መገሻ ሓተታ 10 መዓልቲ እዩ። ኣሕፂሮም ብምምላስ ስምዒት ንምንባብ ናብን ጠመቱ። ኣብ ህይወቶም ስምዒትን ልዕሊ ማንም ነገራት ክቕይሩ ከም ዘይክእሉ ይኣምኑ እዮም። ከምኡ ስለ ዝኾነ ድማ እዮም ድሕሪ ነፍሲ ወከፍ ዘረብኦም ኩነታተን ብደቂቕ ዘንበቡ። 10 መዓልቲ ዳ ኣይበዝሐን? ብዘይካ ንብረት ገዚእካ ምጽዓን ካልእ እንታይ ደለካ እዩ? ውሽጦም ክምርምር ዝተጸበየኦ ሕቶ ፈነዋ። ዝበዝሐ ኣብ ዝገሽሉ ግዜ ካብ 4 መዓልቲ ኣሕሊፎም ዘይፈልጡ ክንሶም ኣብ ሽዕ በጺሖም ግና መዓልቲ ምውሳኾም ኣብ ዓይኒ ጥርጠራ ከም ዘእተዎም ከይፈለጡ ምዝራቦም ስንፈቶም ዘጉልሕ ኮይኑ እዩ ጸኒሕወን። ኣይበዝሐን ቁልጡፍ መልሲ ነበረ። ናይ ትምኒት ምጥርጣር ይርድእዎን ይፈልጥዎን ስለ ዝነበሩ ቅድሚ ዝኾነ ግዜ ምፍጻሞም ክጥንቀቑ ከም ዘለዎም ደምዲሞሞ ነበሩ። እንታይ ዲመስለክ ትምኒት ናይ ሎሚ እቲ ዝበዝሐ ዓበይቲ ንብረት ስለ ዝኾነ እምበር ካብ ብማእስዶ ግዜ በሊዐ መጽ ይፈልጥ በሉ መዓልቲ ብምውሳኾም ካልእ ስምዒት ከይሕዛና ፈርሑ። ስምዒት በዓልቲ ቤቶም ይከታተልዎ እዮም ነይሮም። ሕራይ ድሌትካ ግበር ኢለን ካብ ሳሎን ብዘይ ዝኾነ ፈነዋ ወፃ። ከይደ ምባል ኣገዳስነቱ ከም ዘይህልዎ ፈሊጠን ነበራ። ሓንሳብ ካብ ልበን ኣውፅን ንዝቐበጾ ሰብ መኽሪ ዝህባሉ ምኽንያት ኣይተረአየንን። ወላድኣ በዓል ቤቶን ይኹን እምበር ምስ ብዝሒ ሽግራቱን ኣበሩን ዝቕበል ልቢ ከም ዘይብለን ስምዒተን ይነግረን ነይሩ እዩ። ኣቶ ተፈሪ ወይዘሮ ትምኒት ብዘይ ዝኾነ ፈነዋ ካብ ሳሎን ሰላሒለን ክወፃ ድሕሪ ምርኣዮም ነገራት ተጋማጢልዎም እንታይ ኢሎም ከም ዝዛረቡ ጠፊእዎም ነበረ። ትማሊ ኣቕርንቲ ዝኾኑ መልሓሰን ወርዊረን ካብቲ ክፍሊ ይሰግኦም ከም ዘይነበራ በንጻሩ ሎሚ ባዕለም ብዘይ ዘረባ ክወፃ ምስ ረኣዩ ኩሉ ሰብ መማዓልቱ ከም ዘለዎ ገይሮም ወሰድዎ። ካልእ ሰበብ ከይከውን እውን ክጥርጥሩ ጀመሩ። ሰዓት መገሻ ዝኣኸሎም ኣቶ ተፈሪ ብተብተብ ታክሲ ተኾናቲሮም ናብ ኤርፖርት ነቐሉ። ኣብ መንገዶም ዘእንግድዎ ዝነበሩ ከዕቦ ስምዒታት ንጹራትን ሓደገኛታትን ስለ ዝነበሩ መልሲ ዝደልዩ ኣይነበሩን። ኣብ ገጾም ዓስኪሮም ዝነበሩ ከም ዛላ ዝተዛለዩ ናይ ስምዒት መስመራት ኣብ ጭንቀት ተዓቒቦም ምንባሮም ባዕሎም ነገርቲ ነበሩ። ኣብቲ ህሞት ኣቶ ተፈሪ ውሽጦም ከም ሓይሊ መንጫጫታ ኮይኑ ይጎጻጉጾም ነበረ። ርቡሽ ስምዒቶም ጼሮም ብምንባሮም ቅሳነት ዝተቋረኖ ሓሳባት ምስኦም ኣይነበረን። ኣብቲ እዋንቲ መገሽኦም ንዕኦም ኣገዳስነት ነይርዎ እዩ። ምኽንያቱ ካብቲ ዝነበሮም ጭንቀት ትምኒት በዓልቲ ቤቶምን ግዝያዊት ጸገም ጥንሲ ስኒትን እናተመላለሰ ይዕገርግሮም ስለ ዝነበረ እፎይታ ዝምጡ ክኾነሎም ትምኒቶም በሪኽ ነበረ። ኣፍ ደገ መእተዊ ኣፈፌት ድሕሪ ምብጽሖም ንብረቶም ጽዒኖም ናብ ውሽጢ ኤርፖርት ኣተዉ።
ኩሉ ኣውሽጦምን ሓሳባቶምን ዝጸንሖም ስምዒቶምን ውጥረቶምን ድሕሪት ገዲፎም ክገሽኾም ዘለዎም ስለስተረድኡ ድማ ቅድሚ ናብ ነፋሪት ምእታዎም ነብሶም ኣረጋጊኦም ካዕቦስ ትንፋስ ፈነው ከም ዝተረጋግኡ መሰረጋገጹ ኸዓ ዘድሊ መስርሕ ንምስግጋር ወረቓቕቶም ናብ ዝምልከት ሰመዚ ትካል ኣረኪቦም ናይ ሕለፍ ማህተም ክህረመሎም ተጸበዩ ኩሉ ዘድልዮም ቅጥዕታት ድሕሪ ምምላእ ኣእጋሮም ንመሳለልታ ነፋሪት ብህድኣት ዝመልኦ ስጉምቲ ፈለምዎ ድሕርቲ ዝተሰቕልዎ መሳልል ኣእጋሮም ስጉመና ዘይደን ብሓውስተተብ ደይቦም ዝቕመጥሉ ቁጽሪ ወንበር ሓሰዋ ምባል ኣተው ዝተመደበሎም ቦታ ድሕሪ ምርካቦም ከዓ ናብ ሰድያለ ዝርከበሉ ቦታ ብተብተብ ድሕሪ ምብጻሕ ኣስተርሕዮም ኮፍ በሉ ሃንደበት ግና ካብ ዝተቐመጥዎ ወንበር ዘተንስእ ዘይተጸበይዎ ክስተት ኣጋጠሞም ኣመልን ካብ ምክዋን ዓሪፈን ዘይፈልጣ ሰራማት ዓይንቶም ኣበስ መራን ዝፈጸሞ እከይ ግብረን ረሲዐን ናብ ካልእ ጉዳይ ምጉያይ ድሮ ተታሓሒዘንኦ ነበራ ስግሞም ብምምእዛን ድማ ሃዲኦም ናብታ መጻወዲኦም ዝዘርጉሕላ ኣፊቶም ዝነበረት ወይዘሮ ቀረቡ ሰላም ኣዛሓፍተይ ብምባል ኣብ ቂድማ ኣቆሙ ብዝረኣይዎ ጽባቐ ተመሲጦም ኣዒንቶም ከውድቑ ተደናደኑ ስርሐን ዘይረሳዕ ኣዒንቶም ከም ምኩር ኣባል ሃንደሳ ኣብ መላእ ኣካላ ኣብ ምዛር እዩ ተታሒዞም ነበሩ መርሓባ ክምስ በለቶም ዘይነጸረላ ኣቀራርቦኦም ንምጥላል ብህድኣት ናብኦም ጠመተት ኣብ መጻጸኦም ዘገምታ እኳ እንተነበሮ ኣቐዲማ ከተረጋግጾ ዘለዋ መስርሕ ምህላው ግን ክትርዳእ ክኢላ ነበረት ሃንደራ ኢልካ ዝእቶ ጉዳይ ክህሉ ኣይደለየትን ኣቶ ተፈሪ በሃል ኣእዳዎም ሰደዱ ክምስተኣ ናቱ ስሕበት ፈጢሩ መህነኖም ኣጥፋሎም ገርገራ ፍትወታ ናቱ መስርሕ ሓሊፉ ድማ ኣብ መጻወዲኡ ዓለቦም ሳቤላ ንሳውን ኣዳዋ ሰዲዳ ዓጸፌታ ሰላምታ ፈነወቶ ጽቡቕ ሌላ ለስለስተ ኣዳዋ ናቱ ሰልሚ ፈጢሩ ሒዝዎም ሓመመ ንስምዒቶም ድማ ናብ ዝለመደ ባህሪ ሒዝዎም ተነቕተ ኣቶ ተፈሪ ድሕርቲ ምሳቤላ ጽቡቕ ናይ ምዝንጋዕ ግዜ ምሕላፎም ኣብ ጽቡቕ መንፈስን ስምዒትን ነበሩ ዘስተማቕርዎ ናይ ደስታ እንግዶት ዘይከም ናይ ስኒት ብሓይልን ጎነፅን ዘይኮነ ብፍታው ክልቲኦም ብምንባሩ ድማ ዝያዳ ኣሐጒስዎም ነበረ ኣብ ከምኡ ዝኣመሰለ ጽቡቕን ዘይርስዕን ሃዋህውን ከለዉ ድማ ተቐላጢፎም ናብ ዓዶም ዝምለስሉ ኩነት ክህልዎም ይደሊ ነበሩን ስለዚ እዚ ዝሓሸ ዕድላት ክረኽብሉ ዝኽእሉ ኣማራጺታት ንምንዳይ ሓሳቦም ከፍስሱ ከም ዘለዎም እናተረድኦም ስለ ዝመጸ ዝሓሸ ዝበልዎ ሓሳብ ሓሰው ክብሉ ጀመሩ መወዳቱ ሓደ ኸዕውተኒ ክእሊ ዝበልዎ ሓሳብ ስለ ዝመጾም ከይዶም ጎዩ ናብ ተግባር ንኸውዕልዎ ናብ ወይዘሮ ትምኒት ንምድዋል ቁጽርታት ክጠዋውቑ ጀመሩ ድምፂ ክሳብ ትህቦም ድማ ሃዲኦም ድምፂ ክሰምዑ ተሃወኹ ሄሎ ትምኒት ከመይ ውዒልኪ ህዲ ኢሎም ሰላም ተሃቡ ዝሓሰብዎ ከተግብሩ እንተኾይኖም ክገብርዎ ዝነበሮም ቀዳማይ መደቦም ነበረ ሃዲኦም ከረድእዋ እንተዘይፈቲኖም ዝመጾም ግብረ መልሲ ጽቡቕ ገይሮም ይርድእዎ እዮም ጽቡቕ ወይዘሮ ትምኒት ኣሕፂራን ብምምላስ ከይቀጸላ ትንበላ ባዕሎም ካብ ደወሉ ዝብልዎም ክሰምዓ እቲ ዕድል ናብኦም ገደፎ ኣብቲ ህሞት በዓል ጉዳይ ባዕሎም ምዃኖም እዮም ዝርዳእ ምሳይ ዶለኺ ሓተትዎ ህውኽ ኢሎም ንሶም ጥራይ ዝፈልጥዎ ዝርቢ ዝተህዋኽ ኣብ ውሽጦም ነይርዎም እዩ ከመይ ገይሮም ከም ዝነግርዎ እዮም ዝሓስቡ ነይሮም ውሽጦም ግና ኣብ መንጎ ስክፍታን ሽቕረራን ተቐርቂራ ኣሕሊፋ ከይትህቦም ፍርሒ ነበሮም እወ ኣለኹ ተዛረቢ ሰምዓካ ኣለኹ ቀጽል ጥራይ ንኽዛረቡ ዕድል ሃቦም ዝጉጽጉጾም ዘሎ ነገር ንምፍላጥ ህወኽቲ ነበራ ገለ ነገር ደልዮም ይድውሉ ምንባሮም ግና ኣይሰሓትኦምን ስለዚ እቲ ዝብልዎ ሃዲእን ክሰምዓ ከም ዘለወን መረዳእታ ኣይደለያሉን ትሰምዕኒ ኣለኹ ዶ ሓቀይ ዝጠርጠሩ ክመስሉ ደጊሞም ህላውነታ ኣረጋገጹ ይቀበሎ ኣይቀበሎ ክንገር ከም ዘለዎ እዮም ኣሚኖም ነይሮም
تميلهم كم حسابهم جيرهم كقني دلين قدمي تماتيهم تمبالهم اتزبهال كبلهم كاب أفهم كسمعوا نيروهم حنسابكو قصلي لكي تفري كتزارب وزدل خاندو تزارب عتبيلن محصنت انكصلا دحري كبلو وزدلي مسرابهم كزاربا كم صحيش تردين تعزبتي كوسدا والسنام سراح انتي جبر مسلكي كم زحسبون خليتا تسكتو زحسب زنبر ميمز مسلو جن كبلو وزدليو ايت افومن غزي قتيلهم كنغروون سلا زدليو دامبر مسلا سلا زعبيني كقني امو ايت شغلي بلون كم زفوقسهم كعبو تنفاسنا فنو هو منبارهم اتنافسهم يحبر نبرام كاب تربات زبقس تربات هو كتقني سلا زغرمن سنبد بلا ابو مقنا يوم من منتي علامه زانفت منباركوان تزي فلطو كفيلاو طرطره خمزه انقدا قدني نيرو هو كيت الشغالي ليه بلون انفت مقنايم كيملقو منا تسكفو ننغرات جمات الكاناي مእማን كእለት تعديل وميو اب قدم بعلت بيتهم جنا واغاي نبرون معرخون دودي زادون كوينو حدا تانا مرغغات حندبت معلتات موسخوم ايتوحطلن او هلخلخ اللونو وتأتقبلو دفرتهم اماي كم زاتو تانچوا هطاما ከተጥፍ ኣብደንደስ ነበረት ግዳ ዝክብሉ ከም ዘለዎም ዘንፈት ናይ መጠንቀቕታ ደወል መንባሩስ ኣይስሓትዎን እማኻ ሕጂ እንታይ ግበር ኢኻ ትብለኒ ዘለኻ ደሓን ከም ዘይጸንሓ ባግበላ ኣገባቡ ዘይፍለጥ ምሕጽንታ በዓል ቤተን ከሳልያ ድላይ ነበረንን በቀደሙን ከምኢ ነበራን ግና መወዳእቱ ምሕጽንቶም ኣበይ ከም ዝድምድም ክሰምዓ ህንጡይነት ነበረን نتقلع مال السنيت دهاي جبر خبلك سلز دلوخي كابزي من مززان استلعلى نيزي حسبور استسهجرو أبتهموت اتخبلوا وزد ليو تزاريبهم كيودو نابكال مسجرهم أتعيسوهم نبرة حنساب زملقوا وقال أبتعسى شمامتهم قدا أبتجزي دحر موت عنا قبض كوينوهم نبرة إيه أنت كوين نادي هندبز سخونا ويزرة تمنيت قابلا نمنتي علامة كم زلعلوون جرمن مستزقم متأذن برامو جن كأ تسفاس أنا لو جداي كانت أترى فتنا مس حسابتن جمتن كأ متأناوي تمساسال نت كل وخمس خيل جمتا ده هاي تتقال جبر مالتي كابز حلفة جيجوم تقريمون كربو قال أي جزيم جاي أمود ما أبكر نبعت بيتهم زتصروا يكونن جن كأ مستح حزوم زت أساسرين يرو دو كومودي مجلس إزاي عقبنات عفنت أمزيزن أحزم سمام تردي أكلخو زي عقبتن جلسا كابو زحلف زرباهم لقا كم زي دليا سبعين أب زي بلو رأسا نغنيقان أسقطا تشاو بالي بروك أنا موبايلهم عتيم تفانو حسابهم دحر مفتسامهم أوفيلهم أعرفو زحسبوا بمقبارهم تراي صبق سمعيت كسمعهم جمرا ግን ከዓ ከምቲ ምስኒት መንባሮም ንትምኒት ተነግራ ምሳቤላ ይዘናጉዕ ምህላውን ኣበዛን በዓልቲ ቤቶም ከም ዝበጽሕ እምንቶ ነበሮም ኣብዚ መዳይ ፍርሕን ስክፍታን እኳን ተነበሮም ከም ኣመሎም ኣሉ ናይ ፈለጥኩን ጥራይ ብምባል ክሰግርዎ ከም ዝኽእሉ ተረዱ ግና መወዳእቱስ መስዋዕቲ ከኸፍሉሉ ምዃኖም ዘእንፍታ ካይዶም ንድሕሪት ክጎሶም ምዃኑ ኣዳዕዲዑ ይርድኦም ነበረ ድሕሪዚ ኣብ ዝቐደመ ጉዳያት ኣሳሊጦም ከም ዝወድኡ ድሕሪ ምርድኦም ነቲ ንኽቕንዩ ዘመኽኒሉ ምሳቤላ ናይ መቕናይ ጥሙሕ ንምስሳይ ናብ ሳቤላ ትርከበሉ ቤት ከምርሑ ተሃዊኾም ኣእጋሮም ኣመራርሑ ኣቶ ተፈርን ሳቤላን ኣብ ናይ ምዝንጋዕ ግዜ ነበሩ ኣብ ክልቲኦም ዝነበረ ስምዒታት ኣብ ጽቡቕ ሃዋሃው መንባሮም ዘንፍት ነበረ ነጋሮውን ዝደሊ ነበረን እናተቐባበሉ ዘእንግድዎ ዝነበሩ ዕላላት ልዕሊ ሓጎስ ኮይኑ ትንፋስ ኣለጋጊሱ ጠንቀላዕላ ኣቢልዎም ነበረ ዝገርም እዩ ከይፍ ዘለኩም ሰብኣይኹም
ሳቤላ ክምስምስና ብዝሕትያ ትዛረብ ነይራ ካብ ምሕር ናይ ምዝንጋዕ ባህራስ ተልዓለ ከም ስዋ ዝመቀረላ ጾማቕ ስዋ ኣብ ቅድሚት ወደኽደኻ ትብል ነይራ ልዕሊ ኩሉ ትጽቢታ ይኸይዱላ ኣብ ትጽቢታ ዘይነበረን ቅልጡፍን ግድ ነይሩ ኩለንትንኣ ኣብ ምዝንጋዕን ሆይታን ነበረ ሪሊ ከም ዝደልይዎ ምስ ረኸቡ ብታሕጓስ ክነጥሩ ዝተረፎም ኣይነበረን ሳቤላ ብዙሕ ኮለል ከይበለትያ ናብቲ ንሶም ዝደልይዎ መንገዲ ትኸፍተሎም ነይራ ነዚ ድማ ከም ዓብ ዕድል ቆፂሮሞ ነበሩ ብውሽጦም ዕድል ከም መንገዲ ንዝፀንሐ ትማላ ድማ በሉ ይብለኩም ደየለኹን ኣቶ ተፈሪ ዓብ ኢኹም እሞ ግን ከዓ ኩሉ ነገርኩም ናይ መንሰይ ባህሪ ዘለኩም ብእውነተይ ዝብለኩም ንዓይ ኣብ ዝሓፀረ ግዜ ኢኹም መሲጥኩም ንዘለኹም كيف ኣለኩም ኖ ኣሙ ውዳሶም ነበረት ከመይ ጌራ ተስፋ ንዝረኸበትሉ ኣጋጣሚ ተኸስቦልያ ትሓስብ ነይራ ኣብ ሓፂር ግዜ ከንዮ መደባታ ሓሊፉ ካልእ ጉዳይ ንዘርኣያ ሰብኣይ ብቐሊል ምኽንያት ክትከስሮ ትደሊ ነበረትን ዝኾነ ኮይኑ እቲ ክትሕዞ ዘለዋ ነገር ሒዛ ክትወፅእ ከም ዘለዋ ተረዲእዋ ነይሩ ካልእ ሲትረፍ ሓባ ዝበሃል ውፅኢት ከም ዘሎ ከተርእዮ ድላይ ነበራ እንታይ ትብሉ ጓለይ ማዕረኽ እንዱ ከፍ ዘለኒ ትሽውድኒ ድዮም ዝብሉ ዞም ደቅና ሳቤላ ነቐል ዓለም ትዛረብ ኸይትህልዊ ሙዳ ሳቤላ ዘኽርዖም ኣቶ ተፈሪ ካብ ሓጎስ ነቐለ ክምስታ ኣብ ምእንካድ ነበሩ ከምኡ ዝበሃል የለን ኣቶ ተፈሪ ናይ ብሓቂ ዝብለኩም ዘለኹ ኣብ መንእስያ ዘይርከብ ብዙሕ ጸጋታት እዩ ዘለኩም ኣብ ሙዳስ ነበረት ሳቤላ ከም ተቐጻለት ትገብሮ ኮነይላ ኣብ ዝዳለወቶ መጻወድያ ተጻውድ ነይራ ወላ እኳ ሓፂር ናይ ንግዲ ተመክሮ ይሃልዋ እምበር ከምኡና ገበረ ዝኽርቶ ጉዕዞ ውሑድ ኣይነበረን ኣብ ምብጋሳ ካልእ ትልሚ ኣውፂኣ ትብገስ እሞ ኣብ መንገዲ ድማ ዝጸንሐና ለኸኸመት ናይ ምኻድ ባህሪ ዝነበራ ሰለስተታት ዕድመ ዝወደት ሻጥር ጓልያ ዝነበረት ኣብ ርእሲ ኣቶ ተፈሪ ድማ ንስያ ትገብር ነይራ ከመይ ዓይነት ጸጋታት ዳኣልኑ ኮይኑ ጓለይ እሞ ድማ ኣብ መንእስያ ዘየልልካ ኣሎ ሳቤላ استبلي زلخ ፈጺሙ ይተረዳንን ከመይ ዝኸውን ዘሎ ብሰምዑ ላናይ ሙዳስ ባህሪ ከተጸልሎም ደልያ ነበረት ኣብ ህይወቶም ሙሉ ከም ሳቤላ ጌራ ዝጻወተቶምን ዘዘናጋዕቶምን ሄዋን ብፍጹም ኣይዝከረሙን እዩ ካብ ኩሉ ድማ ቀልጢፋ ናይ ምርዳእ ውሳኔኣ ልዕሊ ካልእ ነገራ ኣድኒቖም ምጽጋብ ሲኢኖማ ነበሩ ኣቶ ተፈሪ ካብ ኣቀራርባኹም ጀሚርኩም ዕላልኩም ቁም ነገርኩም ኣተሓሳስባኹም ብዓብይ ኸ ናይ ምርዳእ ክእለትኩም ኣድኒቐ ምጽጋብ ሲኢነ እየ ዘለኹ ክሕጉሶም ይኽእል ዝበለቶ ሓሳባት ተፈስስ ነይራ ሪሊ ዝብለኩም ኣብ ተፈለማ ኸብስ መራኽም ብገስ ከለና ክትላለዩ ንምስ መጻኹም ከምዞም ሒዞም ዝፍኑ ደቅሎም እምበር ከረዋ ቢልኩም ዘይተለቁ ሓሪፍ ሰብኣይ ትመስልኒ ነበርኩምን ቀጸለት ህድ ኢላ ከእምኖም ዝኽእል ኣድዓሲ ሓሳባት ትፍንወሎም ነበረት ሓንሳብ ንዝረኣየቶ ዘይዓግብ ሸውሃቶም ዝውሳኽ ወሳሲኻ ናብ ዘይድለ ኣንፈት መሪሓ ዕላለያ ኣብ ምስሳይ ነይራ ኣብቲ ህሞት ከመይ ጌራ ሾፍታ ኣትወቅዕ እምበር ካልእ ሓሳብ ኣይነበራን እቲ ዝተሓዝን ትሒዛ ኣቶ ተፈሪ ከም ናይ ዝቐደሙ ዕጫ ከም ዝስዕቦም ወዲኣቶ ነበረት ኣንተ ሳቤላ እንታይ ትብልለኺ ብተቕርበሎም ዝነበረት ውዳሴታት ስለ ዝሰኸሩ ዘየለ ናይ ሓጎስ ስምዒት ከእንግዱ ይፍለጦም ነበረ ኣነስ ማዕረኽ እንድጽባቐለኒ ከመይ ዳ ጓለይ ክሳብ ሎሚ ኣስተቢለሉ ዘይፈልጥ ካብ ተሓጓስ ተልዓለ ካሕትዋ ተሰምዑ ክምለሰሎም ዝደልይዎ ሕቶዮም ዝሓቱ ነይሮም ኣብ ርእሲ ሳቤላ ዘሕደርዎ ናይ ፍቕሪ ሃነኔታ መወዳእታ ይነበሮን መላሲ ዘይብሎም ከየጽድፎም እውን ፈርሑ ሰብ እንዲ መስትያትና እቲ በቐረባ ኣጥዒ ዝፈልጠካ ወይ እንታይነትካ ዝፈልጥ ከምዚ ኸማይ ማለት እየ ዝኾነ ሰብ ድማ እዩ ኣጸቢቑ ብዛዕባ ጽባቕኩም ክነግረኩም ዝኽእል እምበር ዝኾነ ሰብ እዚ እዩ ወይ ከም ዝበለጥ ጽባቐ ኣለካ ኢሉ ክነግረካ ድላ የብሉን ኣረ ይነግረካኒ ባዕላ ኣብ ዝበገሰቶ ዛዕባ ባዕላ ትምልሶ ነበረት ንነብሳ ከም ሓላይቶም መሲልያ ትዛረብ ነይራ ኣብቲ ግዜ ኣቶ ተፈሪ ልዕሊ ኣዝርእይዎ ሰብ ክህሉ ከም ዘይብሉያ ንምርኣይ ትሰርሕ ነይራ እምበር ኣቶ ተፈርስ ፈታዊ ከም ዘይብሎም ሲ ይዋእያ ሰኣን ምሕታታስ ኣይፈለጠትን እንታይ ትብልለኺ ንይምሰል ከም ስንብድ በሉ ንዝፈልጥዎ ጉዳያ ከተስተምሮም ትፍትን ነይራ
ጽቡቕ ተበጊሰ خنሳ ኣመንጎ ዕላላ ካለ ዛዕባ መሰል ዓለት ደስ ኣይበሎምን ስለምንታይ ዳኹም ኮይኑ ጋለይ ትብሎም ንምስማዕ ዝበልዎ እዩ ሰብ ሓሳድ እንዲዩ ኣቶ ተፈሪ ሰብ ዶ ጠፊኡኩም ካብ ጽባኻን ጽቡቕ ነገር ካን ክሕብር ዘየለ ነገር ፈጢሩ ነታ ንእሽተይ ዝገበርካ ጌጋ ኣልዒሉና ተዓባቢን ክነገረካን ከቃለካን ዘየለ ምስሊ ኸልብሰካን ይዝቐሎ ኣብ ልቦም ናይ ዕንቶም እንድሕር ምእታዋ ነገራት ከም ድሌታ ስለ ዘኸዱላ ቃላት ኣብ ምዝራው ነበረት ኩሉ ትብሎ ዝነበረት ናይ ውዳሴ ቃላት ኣገባብ ነይርዎ እዩ ዝገበረት ጌራ ክትዕወተሉ ከም ዘለዋ ድማ ትርዳእ ስለዚ ንኣቶ ተፈሪ ዝኣክል ሃብታም ሰብ ካብ ረኸበት ናብ ኣስመራ ሒዛቶ ትኸይድ ንብረት እንታይ ክኸውን ከም ዘለዎ እያ ተሰላስል ነይራ ጓልኪ ሓያል ኢኺ በቲ ተስምዖም ዝነበረት ሓሳባት ክንድዋ ተሰምዑ ከም ኣዛ መሰለት ጓል ሂዋን ምልለዮም ድማ ንነፍሶም ከም ዕድለኛ ቆጸርዋ ኮይኑ ተሪፉ ድማ ርክቦም ቀጻልነት ዘለዎ ክኾነሎም ምስ ውሽጦም ምርዳእ ነበሩ እዚ ኸውን እንተኾይኑ ግና ካብ ወይዘሮ ትምኒት ክስተር ዝኽእል ጥንቆቕ ዝኾነ ኣካይዳ ክኸዱ ከም ዘለዎም ፈሊጦም ነበሩ ከምዚ ክሰምዓክ ጽናሕኩ እንተኾይኑ ንዝኾነ ነገር በቐሊሉ ኣሚንኪ ድሌት ክትረኽበ ከም እትኽእል ይኽሪእኽኒ ስለዚ እንተዘይተጋጌ ኣብዚ ጉዳይ ብዙሕ ተመክሮታት ህይወት ዘለኪ ወይ ዝሓለፍኪ ክትመስሊ ሳቤላ ሓቀይዴ ንሕቶኦም መብርህ ደለይሉ ከምቲ ንሳ ትግምግሞም ዝነበረት ንሶም እውን ግምቶምን ሓሳቦምን ክነግርዋ ድላይ ዝነበሮም እዮም ዝመስሉ ዋ ወሪድኒ ቀልጢፋ ተቃወመት ኣቶ ተፈሪ በትልክዕ ባህራትዮም ዝገልጽዋ ነይሮም ብልክዕ ስለ ዝገለጽዋ ድማ ክትስንብድ ግድን ነይሩ ግና ስንባድያ ከማብ ዕላላ ሃንደበት ዘጋጠመ መንበር ድሕሪ በኣቶ ተፈሪ ምፍላጣ ዝሰዓበ ከም ዘይምዃኑ ከተሪ ከም ዘይብላ ውዱእ ቆፂራቶ ነበረት ኣቶ ተፈሪ ካብ ገዛኻ ውፅ እንተዳኢልካ ዓይኒ ኢኻ ተንቁሕ ኩሉ ዘይትፈልጦ ኣብ መንገድኻን ቀድሚኻን ስለ ጸንሓካ ድማ ብዙሕ ሰብ ትፈልጥ ብዓብይኻ ትመሃር ብመንጽሩ ድማ ኣብ ህይወትካ ናብራኻን ተዓብን ትመሃርን ኣቶ ተፈሪ ጽቡቕ ደለኹ ዝብልዎ ንምስማዕ ሕቶ ኣፈነወት هاي سابيلا شكر بلح سبيخي كم استفنو كله أباهلا قبر الله ودي ولا سناي لسان ترايون مفلات كنا حيال طباب كاد اليوم مخانو تردي إوام نبرا زقر مك سابيلا كل زغت بليت أنا حكي ولا أنا زعمنو لي بزغت بليت أنا حكي من قدس لازم تأخذ ما بوزح نقرات انتبابني تمهيرلو مس بوزح عفاليت أو بوزح سلزفلت أكاها أنت كتقبر كم تخيل نشجرات بخمي كم تسعرهم دمات مرت توسد سلازي إذا خاب كبابي خوت إلك تخدو قعزو بوزح مقصبات هيواتي زلوا كرد أواد حرمت صنح زقبلو توسق حساب نممقرار زقبر ويو بز خوي نباتي أبرئيسو أمزلوا حسابات ردئيتن كاب سمعو نابناتا ساقيروم كونتاتا كتقاللو بحقو بالي نايسف سمعكاس لزي كيد أنا دماغل حتتات كحتكي كتملس اللي فقادنيا ديغي قدم مزرابهم أقدمهم فقاد حتتو حتوهم أبريسا أزلوا أقداسنت نقعبيو زحقس كون اللهم دما تصولتو معرقو بزعبايد أنت كتفلط إليهم سلسة تراترت استحتت التوخي ملست حتتت عاتو تفري كوني لهم زحتوا زلوا سلازم السلا دما عندبت النوتم كتفلت قد النبرا نايساب سمعكا خمزي كيركو خنقرا كتسانيحي بزخونه نسخب رأسي زلك خلط أبلح تخون رديت كتنقر نتسانيحكي اتزبازح صبو سلا زخونه دما تصلا يكونن تصبغو دي زبال كم سبلو سابيلا كحتت مبقاسي بقيقاي تقصريو كم تنسخب لعلي زلك نادخ تقلص اللي استدرخكي أنا خا أقل حتتات كحتك خام زلني تردي نزلو سلازي بليس كم محتاجة يتعنقصني تمحت أنواع أبحثو دحر مبصحهم ندحرت كتب المدلايا قريموهم نبرا قال استدفنا نقر كهلو دما تتقراطرو أتو تفري كالو أكو يكونن تزي تقاقي كاب التعبابية جيميركا كل خصاب زناب زهاقر مقاش جمر كل علا تعلقكم يمثلني قال أنت هالو دي استرفني دحن كم زي تصنحت متأناو سمعت كتأنكت ترأيت أتو تفري نقراتنا متصنع زبوغسو ومو كنتاتا أطعم كيف فلط دما كلك واخم زي كلو إنا تردأ يمتص نبرم سابيلا انت يدا بحطو يسنبت كتمثلي
كيتردأن انتاي ديلي كيتردأم زيد اللقالات تنفيسهم كيكونوا سلسترطروا كنتات كتقاللو دليو جن سابيلا بنصح لبي انت مليسايو نو اي سنبتكن داغ ماي كيتطرطر بمبال قلطيفا ملست كلا اجزي تحتو نزلهم سلاز مسلني اجير لنصنيحو بركالا ايكونن ان تطنققت تزارب نبرت كساب اب علامات تبصح زخونه مخالف كهلو ايدليتن اب ايدا زحزتو زيبلا اقديما تفشيلا نقص على قعزا صلوا خيفطرلا اقديما كتبالحات علوا صبو كومن تخوين سدحن متناو هدأت انصفرقو كيتفلت بمبال تقبرو زنبرت ميلاغنا ايقصنو من زقبرو جيروم دحيروم اب زفطرو حتوتات قدن انفت كرخبو كم زلوام جن تسوتهم اتو تفري انتي دا تميلكم اب حسابات اتيكم تصنيحكم انتي استفطرو لدي كنتاتهم سلا زقرما تمزبلهم مخنياتات قللت اللخو يقريتا أسجيل دو نيمسل جنبارهم كدرزو ترأيو انتايلهم كم زبقسيهم زحسبو نيرهم نسابيلا عندبت النتاس لزرأيوا بخمي من قدي تتقابيبهم كنتا تخفلطو خمس دليو أم حساب نبرو سابيلا نابزها هاجر كابتن ملالسي كندي جير كلخي حتو أوما هادو بلا دحانيو حجر حمش عمتي جيره نت أخوينان رجيان ملست اتخبها لزلوو كتبل كم زلوا مس نفسها تردادي أنا برات اتي أبهي وتا سبق فلت اللوات تبلو كتفلت دحر كم زي تبل تفلت يعني وشتان وشاتيان كفلت نزدل لقنا كحسبو خمزي بلو نجيريا تفانوو أبز قداي لعل نفسها زبلت خمزي اللس لتأمن نخونة تاتا قحقوحا تنقر زي حسابيو ممهركا ملء فلتأتون تمهرو زهيب دما بلت بلبا حامشت عمت سابيلا اما قال عدي اخوي ندأ زي تبلني كم استقرمو بسمعي تام ملاس نبرو كندو تقبراز بالحساب سلازي تصنحهم اما نقوم مقرر من أدناقوتن تقركيروم أعلى بطو تأمامينهم اللي سولكم إذا هاجر أب عمت انتا واحد رخصاب 10 تقدي سلازم ملالسو طبق يري فلطي ترقاقي أتملس نبرت مس بزح سونا لاليني كم تقدم زبالكم دما بزح نجر تماهيرو لي عيني كانوا كحز جبرنا عدب مخانخا نعي عب من تربيتا يخوينوني سابيلا أبرقو منفس نبرت أما تصبق باجتا لك مالتي توري مام حتو أم كتصلو زعاق ما يسأنني أحتيرا بمملاس نقزي اسكتت مالتي جنزبكا أبي توفرو بخمي أبسرح توعلة تفلت انتخونكا كل زقل لي كم أون انتي تأتو انتي توت تفلت مستخون أبشغت تقن دعوت بو استمنزب الأمنة زلني بتزاور من قدي أمنتها تقلت نبرت سابيلا زقر مكي تبو أخسبكم كزلخي عاد حساس باخن ردي تكونون كومو أبزو قدي أنا حق زك زلون تلو كي تسكف كحتة النيخي حجي حنساب حدوخي الناس لزخونا أبي زخون سكف تخلوه كي يبلون أقدمهم كي تسكف سلازو لا نت أخوينا حساباتان دليتان نغت نقروم دفاف أوا كلهم اللي عندي حدا خباخم دقف زدليل أقدس قدي قنالو سكف تازمسل من قصة رأيت اتعب حسابات السلاسلوز نبرت نيرب حاملة بمفلامو نبرم بعلهم باب كاب كفتولا كي تسكفت اتزبها الكتب الكمسلوا ودي أتو نبرت انتاي نسو توري مام حتو أنا مملاس أقدمهم تبلوم نمسمع تدالو قد زخونه نجر دليتاتا كم مالا كم زلو كفل ما تكنسيبهم منيرميم كم قالهم كفتمو دما نيروام بزعبا محدري أبت أمامة أس كفتا زنبرات مسل أبتقشلو جزي قداي محدري كأتسأل تشجرلو قداي نيرو سلازي أنفت كابرا خبتلو زدا بهالت كتب بهال كتوكسم نيروا زخونه يخون أب أفا كم استرفيات ردا زقر مكي أنا ونقمي تتصنحه بتزاور من قدي قبل باخم تصنحو نقروا كمتي كافلما قبل علوم زرأيتو تقداسنتن أدناقوتن كتقصلالهم يم زدلي وانيرم كالأي جزي كرخبو ديوم كسئنوو أبزي فلطوو ني حاقوس فانتازيا كخسروو كابزي مدلاي زبقس عندبتيو ززاربوم نيرو
كمي سلازي برهلا كانت صرلا دليت جنا حدث تردأ قديس نيريو كلهم كافل ما زبقستهم نجارات لعلة تثبيتها النخدو يخدولا من باروم تكنسوا نبرت سلازي كسابتي ترب حلو جزية تبتصح تنق كتب للوز نبرا جزية من بارو بميلا كتحزوم كم زلوان بريهولا نبرام زبز حجياشو شجرو لنقص على الزاربلوني حسب كتبلون كلخ حقومي ابز عدي اتن نبرخ ياخلني تبلو نبرت ككم عقمخا بحسر واقع خفيل كاسلت جزي صبو نغير امبر اخيلو زاخلك يكونن بفلاي دما بهوتيل ما خلق يبلون بقس كتبل كلخايو اب شقر رازت وكا لزبيلا قصلت زرائيتون تفلطونيا تزرب نيرام ناي محدرو غداي ناباي قدفيو ابز حدا تايلانداو عركي سلازلني مسو تزراري بملسخ نغركي قال سيترف نتا محدر السنلكي كونكون زقسن كونه لاس تصبي وحساب هابوا او تمسغن اتو تفري بلبي اذا مسكنكم اما ودينا انت خوينا قالدون وسد زغرمكم نايزو بزح تزاركو قد خوينو حلف يلنلو سلاز عدل علي نسخم سلا تفلطونا بيخم توسدني اما تكبدنا خنقبر اتزعبي قداي زازمت خوينو سلاز تسمعا كالار استخفيتا انفت علالهم أمسزتو ساعات سراح كبابي تكال أتو تفري أب حنبرت عداقا زركب كم مخانو متن زعق زلو من قصق أسابن تشكركرتني الرأيو بزحي حبرتات هيوت زت أمره من قصقاس ناي سبات تمسات زحدر ناي سرح أيهاينت زر نبرام قال نتأفتف النابلت من سرح تلاخع استرف الدماء نبرت كتشمتني ونهجو كبلو يرأيو سنيتون بازي استمستت كتمثل كاب استقامت أتلو وانبر تنسيئة أب أفدقت كالوم دو بلد قدا أي كتسالتن أمون قوقوهن حرقان تقرقيرا كاوشت أزنقل نخرسا زقسل إيهتا تفنو نبرت وطئيت مرمرأة كابت نقرات حيزا كسانتي نبران كابو بأزا أخلو سبعي مولادون ناتتصلواس لازنبرو نختم مزازن أي حقزان كساب شعوزة تحساسبا قداين تنيرو ويزورة تميت مسفلت أزهلو قرقص بخمي منقدي كم السجر زخوانا مخنيت زي حازتلو من برايو بخمي منقدي كم توات أون أي حسبتلون ኣብቲ ግዜ ከብዲ ስኒት ድሮ ኣፋውፂኡ ክደ ካብ ዝጅምር ሰሙናት በሊዑ ነበረ ጥንሳ ኣፋውፂኡ ክዛረብ ዝደለየ ክመስል ንቕድሚት ተወጢሩ ይረአ ስኒት ውን ህዱእ ናብረኣ ብትዝታን ሽቁራራን ተቐይሩ ሰላማ ኣሕዲግዋ ነበረ ዝተሰላቸወ ስምዒታ ከም ደበና ክራማት ኣብ ልዕላ ኣንጠጥዩ ፀቕጢ ፈጠረላ መንፋዓታን ህርኩትናን ኣብቲ ግዜ ምስ ኣይነበረን سلام سنيت قالي سلاحنا بلا أتوا ويزرو تمنيت أب حسابات من براس اللي استبحلت كتسنبدا بمبال زبالتيو أبيت والدفدف بلا السنيت قصيت عما مسرعيت استسمع سنبادة مخولي تناديلو نبرت كاتسات أمتلو حساب دمتي تمنيتيو أبرا بيروا ردا أبزي بلا نبينا أب بحر حسابات شلوي لتصنيحا بينا مس منبرا تزاميدو ودما نخيتو السن يتحرحرا نبرا كميك أنيخي أنت يدا أخن دز حساب أمو دما خساب تسنبدي كميديو كونتات نمتقلال أحادو بلا أب كونتاتات ارتقرس لزنبرانين كتقاللا تبقيسن مستي آتو تفري دهيا ختقبر استمحت أنوات دمير ودما نجرات كما يقصلو خمزلو كفلتا تهواخ نبرن صبو كساب شعو والدفدفي حدقتن قص ويزرو تمنيت مرأي كم زخبدا أعنتان أبايتا سديدي مليساتلن نجرات كتقاللا خمز مصا قمت نبرا زي محرو لمودات حطوتاتا كم السعب واون تفلت نبرت دحرو أب سعب حطوتات كميلا كم تملسهلن قنا أفلتتن كتحسب دما تدرخت سراح مو خميالو دحرب على البيتن مقاشوم نفلم أوان دحي سراح هذا تام بدرو كاب لسان بعل بيتن زوات الزربان نمرق قاتين
أنجهن نبتأت تفري زكايد وتكالن زقسقسا صبقالو هدي إلى ملست ناي وشت سمعتات أو وشت أدفيناتو نبرت مس ممصاء ويزرو تمنيت بوزح نغراتيو كقلاقلا جميرو ግና ምዝነበረቶ ጉዳይ ካለ ተወሳኽ ሳዕቤን ከይፈጠረላ ዘይወጽእ ስጋት ይስማዓ ነበረ እንታይ ደኣኸ ዝሓመም ክትመስሊ ተጸልይ ክድዩ በትኹረታ ማዕደዋ ገለ ዝንበብ ከም ዝረኸባ ኣዒንተን ናብ ገጻወሩ ይረና ማዕደዋ ጽንሕ ኢለንውን ኩነታታ ንምጥላል ኣዒንተን ናብ መላእ ኣካላ ከዙራ ጀመራ ደሓኔ ምስለ ሓቢኣ መሊሳ ደነነት ጉዳይ ክፍለጠላ ትደሊ ትመስል ኣይነበረትን እንታ ውሽጣ ግና ኣመንጎስ ተዋጃበሩ ሓሳባት አንሳፊፉ ፍግም ኣበላ ውሽጣውን ዘይኣመሉ ካለ ስምዒታት ፈጢሩ ሕምስ የብላ ነበረ ኣብ ገጻውን ገለ ምስሊ ከንብር ጀሚሩ ነበረ ኣይትሰከፊ ተጸልይክ እንተ ደኣ ኣሎ ኮይኑ ሕክምና ክወስደኪ ኩነታታ ኸጣልላ ብምባል ፈታሽ ሕቶ ወርወራ ንነገራት ብልክዑ ኣብ ምኻድ ዝወዳደረን የለን ኮይኑ ድማ ኣብ ምትግባሩ ነበራ ደሓኔ ቁሩቢው ካበይ ዝሓልፍ ኣይኮነን ናብ ምንዛዝ ገጻ ሰጎመት ውሽጣ ዝዓቆረ ምስጢር ደፊእዎ ክወፅእ ከም ዝደለየ ይጉጽጉጻ ነበረ ድሕርቲ ዝተነግራ ውፅኢት ዝመጽእ ይምጻእ ዝብል ሓሳባት ክትል ክብላ ይፍለጣ ነበረ ግዜ ከይቀተለትውን ከተተንፍስ ድላይ ነበራ እንተኾነ ግና ገለ ዘይተረዳእ ሓይሊ ንልሳና ቆሊፉ ንግዚኡ ከም ዘይትዛረብ ገይርዋ ነበረ እሞ ዝትካል ዕፀውየ እሞ ንሕክምና ንኺድ ቀዲመና ኣወፃ ነገራታ ከይረጋገጻ ዝድቅስ ኣይነበራን ካብ በዓል ቤተን ሰምዖ ዘጠራጠረን ዘረባ ከምቲ ንዓሻ ደርጓሓሉ ንለባም ኣምተሉ እዩ ነይሩ ንዓን ስኒት ድሕሪ ዝዘረባ ልባ ክጠልማ ደልየት ወይዘሮ ትምኒት ዘይሓሰበቶ ጉዳያ ሒዛትላ መጽያ ነታ ኣቐዲመን ከይተዓወታሉ ዝተረፋ ጉዳይ ንምጥላል ኮነይለን ከም ዝመጻ እናተረዳ መጸ እሂ ስኒት እንታይ ደኣ ትሚልኪ ንዕና ይባ ገጽና ጳጌረን መመሊሰን ወጠረኣ ሕማም ስኒት ምስ ጉዳይ ሰብኣየን ምታሓስ ከይህልዎ ዝተጠራጠረን ዝመስላ ገለ ነገር ከየጥላላ ኸኸዳ መደበና ይነበረን ኣብ ነፍሳ ዝርእዮም ዝነበራ ለውጢ ገለ ፍረኽ ይሃልዎ ከም ዘይተርፍ እናተረድአን ይመጽእ ነበረ ስለዚ እቲ ሓቂ ክሳብ ዘይፈለጦ ነገራት ክጉርጉራ መጠኑ ዝሓለፈ ድሌት ነበረን ማማ ትምኒት ኣነ ትብዓት ሰዓነት ልሳና ተቆሊፉ ከናፍራ ተሸጎጠ ውሽጣ ምስ ልሳና ተረዳዲኡ ውዱ ቆፂርዎ ኣብ ዝነበረ ጉዳይ ሰር ትብዓት ምስኣና ከይተዘራረበትሉ ከይትተርፍ ፍርሒ ነበራ ኣብቲ ሞት ንድሕሪት ትብለሉ ምኽንያት ኣይተረኣያን ግና እቲ ምዝራ ብሓሳብ ኣንበር ኣብ ግብርስ ደጋፊ ኣይነበረን ይህ ስኒት እንታይ ዲኻ ክትብል ደሊኺ ኣጆ ከተዛረቢ ድግፋ በላኣ ተስፋ ኣብ ዝረኸበላ ጉዳይ ንድሕሪት ክብላ ኣይደለያን ባዕላ ስኒት ካብ በገሰተን ድማ ብዝለዓለ ክደፍኣሉ ነይርወን ካብኡ ንላዕሊ ዝበለጽ ግዜ ክረኽባ ከም ዘይኮና ድማ ተረድአን ማማ ትምኒት ኣነ ጠኒሰ ኣለኹ ድሕሪ ክንደይ ምምታእ ተናዘዘት ኑዛዚኣ ኣፋውፂኡ ካብ ፊሑኽ ናብታተ እናበለ ናብ እዝኒ ወይዘሮ ትምኒት ከም ዝበጽሕ ገበረት ድሕሪ ምንጋር ዝህሉ ኩነት ኣብ ህይወታ ዘምጽኦ ሳዕቤን ከመይ ከም ዝኸውን ክትግምቶ ተጸጊማ ነበረት ምስ በዓል ኪዳንን ምስ ምዃኑ ተደሚርዎ ድማ ልዕሊ ዝኾነ እዋን ክኸብዳ ግድን ነበረ ግና ኣብ ክውንን ዝተፈጸመ ጉዳይን ወላ እኳ ንድሕሪት ክትብል እንተደለየት መንቕ ክትብለሉ ኣብ ዘይትኽእል መጻወድያ ነበረት እንታይ ኢልክ ስኒት ስምባደን እዛና ከም ትሕዝ ገበራ ክጥርጥራ ከም ዘይጸንሓ ንሓሳባተን ደገፍ ዝረኽባሉ ይሰምዓ ብምንባረን ውሽጠን ኣብ መንጎ ሓጎስን ፍርሕን ክቋማጣዕ ይስምዐን ነበረ በታ ኣቐዲመን ዝገብርኦ ዝነበራ ጻዕሪ ፍረኽ ረኽባሉ ብምብቅዐን ሓጎስ ክዓስለን እንከሎ በቲ ካልእ ሸነኹ ድማ በዓል ቤተን ንሳልሳይ ግዚኡ ኣብ ርእሲ ሓዳሩ ወሊዱ ክመጸን ብምዃኑ ኣብ ፍርሕን ሽቁረራን ክጸምደን ይፍለጠን ነበረ እንታይ ከም ዝውስና ግና ኣይፈለጣን ጥንስቲ እየ ዘለኹ ደገመትለን ፍርሕና ተፈለጣ
ኣብ ውሽጣ ይገማድሑ ዝነበሩ ስምዒታት ኣንፈቶም ዘይፍለጥ ቀራና መንገድና ፈጠሩ ማኣዝናት ፎላ ከምዚ ስለ ዝኾነ ድማ እያ እታ ኣቐዲማ ክትብሎ ዝነበረት ኣስተንፊሳ ኣብቲ ግዜ ሸፋፊንካ ዝተኻየደ እዋናት ዳግማይ ክደግሞ ኣይደለየትን ካልእሲ ይትረፍ ነታ ኣብ ውሽጣ ኮይኑ ዝሓቐያ ዝነበረ ዝረመፃ ጉዳይ ከማን መህደእቶ እንተ ብወይዘሮ ትምኒት ክመፃ ዝኽእል ዘረባን ፅርፍን ግና ቅድሚ ዝኣገረ ኣብ ዓይነ ሕልና እናተመላለሰ ዕረፍቲ ኸለኣ ካብ መን ኢኸ ሕቶአን ንስምባድኤን ተኸቲሉ ተፈነወ ሕቶአን ንጥርጣሪኤን ዘግህድ ክኾነለን ተመንያ ግና ከም ጥርጣሪኤን ካብኣቶ ተፈሪ ኮይኑ ምስ ፀንሐን ብኸመይ መንገዲ ከም ዝሕዝኦን ከም ዝፀርኦን ዝኾነ መደብ ኣይሓንፀፃን ኣብቲ ህሞት ኩሉ ብዕድለን ዝኸደኦ ነይረን ካብኣቶ ተፈሪ በለተን ንብዓትና ሰዓራ ኣብ ውዱእ መምኽኔታ ክትህብ ንዓኣ እውን እንተኾነ ኣብ ሓደጋ ከም ዝመርሓ ዝፈለጠት መሰለት ካብ ተፈሪ ካብኡ ይኽጠኒስኪ መርድእ ከም ተነግረን ክልተ እዳወን ኣብ ርእሰን ሰቒለን ብዘይ ድምፂ ነውነጀበላ ኣቐዲመን ዝገመትኦ ሓቂ ኮይኑ ምስ ፀንሐን ዝሕዝኦን ዝጭብጦን ይጠፊእወን ግዳ ኣብቲ ግዜ ጓሂአን መወዳእታ ይነበሮን ኣቶ ተፈሪ ብመሰረቲ ሳቤላ ዘቐረበትሎም ናይ መሕፅንታ ቃላት ድሌታ ኣብ ባይታ ድሕሪ ምትግባር ኣብ ናይ ዕረፍትን ምዝንጋዕን ግዜ ነበሩ ኣብ መንጎ ክልቲኦም ነጊሱ ዝነበረ ናይ ሓጎስ ስምዒታት ተሓዚ ከም ዝሰኣነ ብዝለዓለ ናይ ፈንጠዝያ ፅምብል ይካየድ ነበረ ኣቶ ተፈሪ ኣይተኣምኑንን ብኣኹም ማራ የተገሪመ ዘለኹ ሳቤላ ተመሲጥያ ትዛረብ ነይራ ነቲ ብሓሳብ ጥራይ ከተቕርቦ ዝሓሰበት እሞ ልቦም ንምፍላጥ ዝደርቤቶ ግን ከዓ ብዘይ ወዓል ሕደር ክትግበር ዝረኣየቶ ጉዳያ ክትዛረብ ትዳሉ ነይራ ኣብቲ ግዜ ብቁልጡፍ ትረኽቦም ብዝነበረት እንግዶታት ክትኣምን ካብ ዘይምኽኣል ዝተለዓለ ሓጎስ ስምዒት ተማእኪልያ ትዛረቦም ነይራ ብዛዕባ እንታይ ኢኺ እናፈለጡ ትብሎ ንምስማዕ ኣእዛኖም ፀለዉ ዝነበራ ናይ ሓጎስ ስምዒት ይርእይዎ ብምንባሮም መታ ንጹር ክኾነሎም ካብ ልሳና ክሰምዑ ህርፋን ነበሮም ብዘይ ምግናን ኣብ ዝሓፀረ ግዜ ዘለኩም ሓይልን ትባዕትን ኣርእኹምኒ ካብ ምግራም ዝተለዓለ ርእሳ ነቕነቐት ዝተሰማዓ ትዛረብ ነይራ ኣብ ሓፂር ግዜ ማዕረ ክንድኡ ድሌታታ ክትረክብ ሕልም እምበር ጋዶ ኮይኑ ይስማዕ ኣይነበረን ኣቶ ተፈሪ ንነገራት በትልኩዕ ምስተኸዶም ዝህቡኻ መልሲ ከመይ ክኾኑ ከም ዝኽእሉ ኣብዘን ዝሓፀረ ናይ ክልተ መዓልታት ግዜ ብጋዶ ርኢኹምኒ ብሓቂ እየ ዝብለኩም ኩሉ ተኸተሉ ኣገባባት ፍሉይን ንጹሩን እዩ ከም ዝቐደመ ኣብ መናቆም ነበረት ብዘይ ካናዳ ካልእ ከይትዛረብ ዝመሓለት እያ ትመስል እንታይ መስለክ ሳቤላ ከም ተቐዲመ ኻዕለክ ክፀናሕኩ ብእምነት እየ ዝኸይድ ንዝኾነ ዝተወከሰኒ ሰብ ድማ ብዘይ ዝኾነ ናብቲ ዝድለዳ ይብፅሕ እምበር ብግሉፅ መንገዲ ሓሳበይ ዘካፍሎ እናተረድኦምን እናፈለጡን ነድናቆታ ዝድራእ ሓሳባት ይውሕዙላ ነበሩ ግሉፅነት ፈውሲ ወዲ ዝበሃል ኣቶ ተፈሪ ህድ ኢሎም ኣብ ምዝራብ ነበሩ ከምዚ ዝኣመሰለ ዝምድናታት ኣብ ዝጅምሩሉ ግዜ ዘዘውትርዎን ዘተግብርዎን ሜላኦም ዝጥቀሙ ነይሮም ደልይዎም ኣብ ዕላምኦም በፂሖም ድሌቶም ክሳብ ዝፍፅሙ ብኸምኡ ገባብ ክኸዱ ከም ዘለዎም ወዲኦም ዝመፁ እዮም እንታይ ንምባል ኢኹም ሳቤላ ስለ ዘይተረድኣ ክበርሃላ ድሌት ከምቲ ንስኻ ኣሚንኪ ኩሉ ናይ ህይወት ታሪኽ ዝነገርክኒ ኣነ እውን እቲ ዝግባኣኒ ከይከወልኩ ክገብር ከም ዘለኒ ተረድየ ዘለኹ ስለዚ ከም ተቐዲመ ኻዕለክ ክፀናሕኩ ንስኻ ጥራይ ንፍዕ እምበር ኣነ ብምሉእ ልበይ ንኽሕግዘክ ተበጊሰ ኣብ ኩሎም እንቅስቃሳትክ ድማ ምሳኽ ብጎንኽ ምህላወይ ካብዛ ሰዓት ጀሚረ ይነግረክ ኣለኹ ክሕጉሳ ይኽእል ዝበልዎ ቃላት ኣዋሲቦም ኣብ ምጓሳ ነበሩ ሓንሳብ ኣብ ዝተበገሱሉ ጉዳይ ላህመት ኮይኖም ፀብለል ክብሉ እምበር ከም ግለት ንታሕቲ ዝጊሎም ክተርፉ ድላይ ነበሮምን ጽቡቕ ሓሳብ እዩ እቲ ንስኹም ከባይ ትደልይዎ ሓገዝ ብዘይ ዝኾነ ነገር ክፍጽመልኩም እየ ንምእማኖም ኣብ ጻዕሪ ነበረት ብዝኾነ ተኣምር ክትከስሮም ከም ዘይብላ ተሰዊጥዋ ነበረ ከምኦም ምስ ዝመስሉ ግሩምን ኩሉ ዝርከቦምን ሰብኣይ ምልለያ
ካልኣይ ግዜ ከም ዝተፈጥረት ጌራ ክትቆጽሮ ምስ ጀመረት ካብ ኩሎም ኣቀዲማ ኣብ መገሻ ዝተላለየቶም ሰባት ኣቶ ተፈሪ ቅድሚ ቀዳማይ ኮይኖም ይምጸኒሖማ ኣቶ ተፈሪ እመኑኒ ከም ትብልዕለይ ሙሉእ እምነት ተሕዲርኩም ድሌታተይ ተማልኡለይ ዘለኹም ኣነ እውን ዝከኣለኒ ዘበለ ኩሉ ክፍጽመልኩም እየ ከእምኖም ይኽእል ዝበለቶ ቃላት ኣዋሲባ ተኣማኒት ክገብርዋ ዘኽእሉ መንገዲ ተጣጣሕ ነበረት يأمنلي سابيلا شكر كم اسبلو أب كل نجراتا إن فتوان إن تقبلوان يخدو نبرو أب كل نجرا زوج أزيب الله سب كيني أمر خيبة ما كاب علالا جميركا توحي زلم زنبرتنا أدانا ناقوتن لعل زخوانا نجر أحوقي سوام نبرام كاب كل دما قلت إفا عبد اللي تم ترعم سب مخانا حلف خلو نجرا فتوام أتو تفري أنت دقيفكمني أنا حد حساب لني أنت نبي أنتم سديدا حساب ختكافل تدالو نبرت كم زي أبيوا يرد أكو أنت نبرة أقدم حساب ختفسس كم زلوا ترديوا نبرة تسلت أنقرم تزي سلت أدما زي أبقى في استرف دما تبل نبرت بلبا أنت ينسو نقرني تبلون مسمع كتقصلات تبابعوا سابيلا حجة حدا خوينا سلا زخنا كي تسكف كدليتات كنقرني أنا زخول أنت خوينا بعلي قبرو كبد كبل أنت فتينو دما تملال إيكا سلا تصبق تحقا جزنا زين سرح الله أبنات يبلنا حرايدو سابيلا زخنا ناس كفتا سميعيت كيهلوا بمبال سبولو ويو حنساب ناتي لما بزحزوا قداي بحدا جزي كنقلو زحساب عين بران حراي تصبق دلايتو سلت صنحت قلطيفا تسمامعت بخمستات ابز بقسو اقاطاميتات كتكسبلو منبر نكفرق النابلات كتكسروم ايتدلنيام اتو تفري انا بسرحكم كون ابو زلكم فلطت تغريمي يزلخو سلازكال انت خوينو نابزب تمصلو غزي بحدم مصانا مالتي سي تمكرهم مكافلكمني انا دما معبخو اي مسلكمن ملسي دليت لهم حسابات فنيا بأم نزمت ملسي هانقوم مبال نبرت زغرمكي سابيلا ابز عدنا تنكاب استفلاليا دخاتات هاغرا زمت ادق انستي زغاطم نفلطي كالار استخفتو اتا دحيروم زلعل وارستي نتابل بسابيلا تحدرو تمسات كم زعبي سلستردو نمقصالا تتبابيعم نبرو كم تفلطيو زمنا بزختما زمص حبتمات نغادو نتن خنقدا زلون اخاخيبن زمص اشقاطو كنتاتن مزميزوم يمزصاوتلن كم تفلطيو ابز عد محدر زخون بوتا مالت هوتيل ازي خبري اتم هابتامات نغادو نتن كافقود هاغرا زمص اشقاطو ناب هوتيل كاتوا عقم خم زيبلن سلازفلطو تقداديمم يما مصاودي امزتون اوا انت يغبرون مالتي كم زي تفلط كوينا قربت كساب تفليوم تواسا اخو تقارص خم زيبلا تفلط سلازي كساب زوهاب هيبوم زفانوا عقلن تعقستن كتغبر ኣለዋ كم زي حجزون مسيلوم يقربونمو استفلالي مأمن الجبابات النادلو مروي سمعتهم يمزقبرون استرخبت جره لباد ما زخسبت مسيلوا نفسها رخصات من لا سيبلكي أمور داتا بتزاور من قدي كم زفلت اوان نقط ربي حلا تقربوا من برام بز انفت عندبت زربوا قصلو أمونغو ويزرت منيتن سنيتن زنقس السقطة دفارس أنا خمسل أبكلتين عقب حتيتو كم زي زاربا جيرو كم زي سقطا جيرو والنبرة باب من قدن يوات أنا يزبلو حسابات زي انقدا زرلو أخمسلا أمنا نتن حسابات عسيلا مسوشت أن أمعلها النبرة سنيت نتدحرقن دايما متى ملوات ناي نفسها زسعبو ناي نزازي قزي دحرم حلافة انتاي كم التبل أم حساب نبرت مسوشت أتميت اللهم زنبرت استفلاليو فتح كم تقولاست تسفوت اللهم حسابات توردن تدايبن كوان تنبرت كابت زنبرت توت أروحنت زقلاقل قنا أي نبرن تسكيماتو زنبرت انسي انتاك تقبروخم زلواون اي حسابات اللون كسادو ديا ولاسكم كل فطور هيوت عالم كستما قريخت قرفون أو ساني بتحتن ويزروت منيتون انتوخنا استتصبيوخ نسن قنكا
كم مدنقار مرد فلين زي رأيو سدنت بعال بيتن مودأتون تعينت قبر ملسي كم زهبالو أم حسابين نيران قدميو قنا بخامي من قد قالعو خمز اللوان كسلاسلا نيروان نتي نسوم كأمنلو زي كالو حماق تقباراتهم انت عينت ميلات تقيمنين كأمنقوم ويكخشحقوم حسابات أفسسا حسابات انقن زوردون زديو بنقوان تنبرو كساب شعوغن فري نبرو من سرزي موسان سلسانا دما نكفر كبلا ترأيا قدم زخلو حسابن كنا مسنيت مرددا كلوان سلزدليا حسابن هيبن كو كسا خمزلوان انا تردأن متام ኣብቲ ግዜ ናይ ስኒት ደገፍ ልዕሊ ማንም ኣገዳሲ ምንባሩ በረሓለን ግና ስክፍታስ ነይርወን እዩ ንሱ ድማ ስኒት ከም ቀደማ ከይትሕንግድ እሞ ዕላመን ከም ዝቐደመ ፈሪሱ ኣቶ ተፈሪ ከዓ በደላቶም መመሊሱ ከይስዕርር ስክፍታን ፈርሐን ነበረን ስኒት ምሳይ ዶለኺ ተዳሃይኣ ነታ ኣብ ሓሳባት ሰጢማ ዝነበረ ስኒት ካብ ናታ ዘይፍለ ሓሳብ ሒዘ ያርያታ ኣብቲ ምባል መለሳ ከም ዘይብሉ ስለስተረድአን ቅድመ ወኽስ ጉምቲ ምውሳደን ሃዲአን ብሉዝ መንገዲ ክውከስኣ ከም ዘለወን ደምዲሞኖ ነበራ ኮይኑ ድማ ትብሎ ንምስማዕ ክዘረባኣ ነይርወን ኣቤት ኣለኹ ወልደፍደፍ እናበለት መለሰት ኣብ ሰልሚ ዝኾነ ሓሳባት ያጊሻ ፀኒሓ ካብ ዝቐደመ ክሳብ ትሽዑ ዝነበረቶ ስምዒትን ሓሳባትን እዮም ኣብ ሓሳባት ከም ትገይሽ ገይሮማ زقسنا حساب دما تدليلو نبرت جيغا هم زفتصمكي تردي كدو ملسان مسمع عبدن دس نبرا سنيت كابت زقدمه زي فل ملسي مستهباغنا مواصኦ من داي كتقما مخانو بريهلا نبرا انتي مخ عبسلي ابكون اندي خوين نبر او جيغا يدا تردينيو كل زفتصمتو دحيرو جيغا مخانو سلستذكرا كم حمس بلت بجيغا اون كتتعسن نفسها ختوقسن جميرة نبرت زغرمكي طرطركو يخوينو عتبيلن مسراب قصلام اتهموت لعلت زقدمه زخيد لمنان محصنتان غزيو زي مخانو يردأن نبرا ابزي كونن زي تعوتلن قداي تتررن نقصمت كل تحزن غزيو زي منبارون سنفنان حمقان زرق منبارون كرئيان كنغران زدليا نبرا سنيت كترنن زي اللي أنا زي فلت حدثت بهارات كتر إنن كتسمعنن مش جمركي إذا خمز متي أمن نيري كل دما سرناتكم الحرحارن سنفنان زقات أمي أتجي غانا تامن بارو بقلت أنا قرأ دي حرو خوين نمبر أنا وانت رديني سنيت هدي إلى قتلت ماما تمنيت كل خن تقدم زعل الكخوني كوسنون فتينا نيري قنا بزيت تحس لزا حزني دليتيك فتسماي كالكون يرد عليين زبل قمت سلز نبرا اتزقات اما امن نساس عتوت كقبر زنبورا نقر كتقبر زي مخالك دما زقر دانديو حريك تنقر سايت خالي اتنسلو حسنات كزوسد مكلا خالي خنينا خا قزيك خدك امي تخالن سنيت قال قزي دي كونكن ازز قلله اما دما ابقربا خزل خطفاكي كميدي خوينو قطن اسيرن بسمعيتا مزراب نبرا كتقبرو زنبرا زقلل منقدي كتستبهللو زي مخالا قرمن احس وكنني قراص ملس نبرا داقم تحسو اللقزي زي منبارو تردي ايوا نبرا ماما تمنيت نزم بفتصم كذكريك الكون حق انا مزراب مزنبرا نسنبادن فرحن كحسبون زخالاي نبركم اقدمو كبهال زنبرا ملسي دحيرا استنفسطو حراي شعس كم زبلكي يخون ابز مسمت اخي أنا بزعبا خناتات كأطبيقا حتى كن كلخو سلامتاي نتيه كبقنعنا إذا خوين اللخمو أنتا كتحجزن تخليل كزيتا ماخرني كما خو قال ديكون كون أب سمعت آتين قد سلام إذا دايمت إليو ماما تمنيت أمناني نزي حسبكو إذا تي انت بالكون حج ملسا زهلو يكونن قنا تستفت سمع عمت ولا قوات زباز حوات عنا باين تخونه سأن هدي إلكام حسابكو السنة أبزيك إلا لقزي إنيرا كمسلا زخونه دما نأتو تفرزد حان كنا مثلني ننبسي وطعنا بزيت رليت انسبتحي هادي تزارب تبقيسا ختبق سمعيتا تاقنا بقيقاتا تاقاقات عواز لليخو مسلو من سابلوا سنيت قوالي كما خو قال سلازخونكو إذا واردكو زلو وطع زي رداني كونن انت خونا قنا
ካብ እንተታት ክትገላገሊ ኣማራጺታት ኣብ ኢድክ እንሃለወኪ ክትግብርዮም ዘይምኽኣልኪ ዘዛርበኒ ዘሎ ኮነ ተረፈ ድማ ተፈሪ ጠባይን ባህርያትን ስለትፈልጥዮ ንዝኾነ ስዕብ ነገር መከላኸሊ ሒዝኪ ወይ ተወጊእካ ክትከዲኡ ግዜን ኣማራጽና ኣብ ኢድክ ነይርኪ ግን ሓሳብ ኩሉን እዝን ርኤ ዘለና ድማ ጋጢሙ ማማ ትምኒት ኩሉ ኸይኑ እንዲ ሕጂ እንታይ ክንገብር ንኽእል ጥራይ ንሕሰብ በጀኽን ኣነ ኣተተፈሪ ኣብ ዝግባእ በፂሖም ክቕጽዑ ይደሊ ኣለኹ ድሕሪ ክንደይ ዝረባ ሓቀኛ ድሌታ ገለጸት እዚ ስዋላ ኣነ እውን ዝደልዮ እንድዩ ደገፈን ገለጻ ወይዘሮ ትምኒት ስኒት ጓለይ ኣነ ንስኸን ክንረዳእ ንኽእል ዲና መልሲ ዝደልያሉ ሕቶ ሓተታ እወ ክንረዳእ ንኽእል ኢና ቀልጢፋ ተሰማምዐት ተመላሊካ ከም ዝጽበቕ ሽዑ ዝተረድእታ ትመስል ጽቡቕ ኣነ ሓደ ሓሳብ ኣለኒ በላ ወይዘሮ ትምኒት ሓሳበን ንምፍሳስ እናተዳለዋ ህራይ እንታይ ንሱ ዝበሃላ ንምስማዕ ተዳለወት እንታይ ክንገብር ኢና መስለኪ ተቐራሪበን ብትሑት ድምፂ ክዘራረባ ጀመራ ساعات دحر قطري كبابي ساعة 7 ናይ ምሸት ከተማ ኣስመራ ድሕር ምዕራብ ናይ ፀሓይ ምስ ኣዝዋ على ረስኒ ብምኡዛሕ ሊተተኪዩ ንኸተስተማቕሮ ዝዕድም ክሊማ ሓዚላ ነበረት ንዝነበረ ሙኡስ ክሊማ ንምስትምቓር ዝውሕዙ ፍጡራት ውን ብኡ መንፅር እናበዝሑን እናበርክቱን መፁ ካብ ብዝሖም ዝተላዕለ ዝበዝሑ ዓበይቲ ጎደናታት ኣስመራ ካብ ናይ ቀትሪ ዝተፈለየ ካልእ ሕብረ ህይወት ሒዛ ማዕሪካ ነበረት ኣቶ ተፈሪ ድሕርቲ ዝተዛነይሉ ናይ ዕንደራ መገሽኦም ሓድሽ መንፈስ ተላቢሶም ኣስመራ ኣተው ክሳብ ኣብ ደንደስ ቤቶም ዝበፅሑ ብሓጎስ ተነዋኒዎም ክሞቱ ደልዮም ነበሩ ኣብ ውሽጦም ዓስኪሮም ዝነበሩ ናይ ደስታን ፈንጠዝያን ስምዒታት ንመላእ ህዋሳቶም ተቆጻጺሮም ንሕልፎም ደቢሶም ካልእ በቐሊሉ ክርስዕዎ ዘይክእሉ ሓጎስ ፈጢሮምሎም ነበሩ ዝቐነይዎ ቐነ ኣብ ህይወቶም ሓድሽ ምዕራፍ እዩ ገንፂልሎም እዋናዊ ዕንደራ ንዕኦም ግዜያዊ ደስታ እዩ ነይሩ ትምኒት ኸመይ ቀኒኺ በልወን ነተን ክቕበልኦም ኣብ ኣፍ ደገ ፀንሖም በዓልቲ ቤቶም ብኽልተ እዳዎም ዓጥዒቶም እናሓቐፉ ከዓቡና ፍቖት ዘለዎም እዮም ዝመስሉ ነይሮም ሙስሊ ባህሪኦም ሽዑ እውን ምስኦም እዩ ነይሩ ጽቡቕ ንስኻ ኸመይ ቀኒኻ ፍረ ገፀን በኣሽኹ ሰላምታ ለገሳ ኣብ ትህሞት ወይዘሮ ትምኒት ብቕንያቱ ዝተጻዕነን ሓሳባት ኣቦትኡ ነበረ ክሳብ ዝመጽእ ከዓቕርኦ ናይ ዝገብርኦ ፈተነ ዕቂልወን ነበረ ግና ቀስና በላ ብሜላ ክዋፅኦ ከም ዘለወንሲ ውሽጠን ሕሹኽ ይብለን ነይሩ እዩ እንታይ ደኣ ገጽኪ ተጸሊእ ክድዩ ንኸምስሉ ሕቶ ደርበዩ ኣብ ገጸን ዝተዓዘብዎ ዝፈልጥዎን ዝደጋገሞምን ምስሊኡ ንኻሓቱ መንገዲ ኸፊትሎም እምበር ኣብ ዝኾነ እዋን ገጽ በዓልቲ ቤቶም ከም ጥራስ ናይ ቁጽሪ መስመራት ፈጢሩ ምስ ረኣይዎ እዩ ዘይቅየር ግን ከኣ ዝለመድዎ ባህሪ ድማ ነበረ ደሓኔ ብሁድ ኣዘራርባ ዘረብአናታተያ ሃዲአን ዝሓስባልየን ዝገብራ ነይረን ሜላ ተጠቒመን መደበን እንተዘይተግቢረን ሽቶአን ከም ዘይወቕዓ ይርድአን ነበረ እንተ ውሽጠን ግና ከም ዝተኣጎለ ቆልዓ ሓዊ ፈኸም ካብ ምባል ኣይተዓግተን እሞ ሕክምና እምበር ንኺድ ንኸምስሉ ተብተበሉ ኣይተጸላኣንን ኣሕፂረን ድሕሪ ምምላስ ዕቱብ ገጸን ከይፈትሓ መለሳ ኣብ ቅድሚአን ምህላዎም ዝፈጠረለን ናይ ጽልእ መንፈስ መዕገቲ ነበሮን ካብ ገጸን ሓሊፉ ኣብ ዕንተንን ስምዒተንን ሰጊሩ ኣዘራርበአን ከይተረፈ ጽልዋ ፈጢሩሉ ነበረ ትምኒት ካብ መገሻ መጺልክ ተሰኪፍካ ኸይትኾኒ እቲ ዕረፍቲ ቀሲለ ኸርክበሉ ይኽእል በጃኽ ንኺድ ኣብ መጥዕና ኽንግብር ቅድሚ ኩሉ ጥዕናኺ እዩ ዘገድሰኒ ይዋስኡ ነበሩ ኣብ ርእሰን ዘለዎም ዕባራ ተገዳስነት ዝፈጥሮ ናይ ሙስሊምነት ባህሪኦም እዮም ዘከናውኑ ነይሮም ኣይሰማዕካንን ዲኻ ኣይተጸላኣንን ኮይለካ መመሊሰን ዕትበላ እንታይ ደኣ ክንዲ ዝምጥፋ ናይ ድሓን ድዩ ሕቶአን ፈለማ
ነገራት ከየጣልላ ከእትውኦም አይደለያን ደው ኢላ ደይ ነገርኩኽን ንነገር ተዓጢቐን ምጽንሐን ስለ ዘረጋገጹ ንሶምን ብዛዓቕሞም ንኸይሰንፍሉ ኣብ ምፍታን ነበሩ እሞ ንዓሰርተ መዓልቲ ዝበልካዮ እኮ ክልተ ሰሙን ኢኻ ጌርካ እንታይ ዲ ነይሩ ትስራሕ ኣነ ዘይፈልጦ ስራሕ ዶ ጀሚርካ ኢኻ ፈታኒ ሕቶ ነበረ ኣይጀመርኩን እቲ ክልቴና ንፈልጦ ስራሕ ይግሽንቐኒ እግረን ከይደንጎዩ ይምልሱለን ነበሩ እማ ኣመና ደንጊኻ ነዘን ዘይጠቕማን ፈልጠን ንብረት ክትብልሲ ክልተ ቀኖ ሙሉእ ሽርብ ክትብል እቲ ስራሕካ ከመንካ ካይደልካ ደሊኻ ተፈሪ እንታይ ዲ ጸገምካ ደሓን ከም ዘይጸንሓ ከማጎቶኦም ጀመራ ንሱ ደኣ ኣመት ግበሩ ደይበልኩን ትምኒት ኣቐዲመኳ ነጊረኪ መስለኒ ከይተዳህሉ ክምልሱ ተሰምዑ ኩሉ ኣካይደን ስለ ዝፈልጥዎ ዲል ክህብወን አይደለይን እሞ ስለዚ ነገር ካንስ ብወጌርካ ትጠፋ ኣለካ ከመይ ዝኸውን ዘሎ መመሊሰን ነደራ ናይ ውሽጠን ስምዒታት ብመንገዲ ልሳነን ገይሩ ክሳሎም ጀመረ ዘይትገድፈን ተፈሪ ሃንደበት ክሕርና ጀመራ ልበን ቂሕሩ ይغني እዋ ሕጂ ኸንተ ይበዲለ ሃዲኦም ክምልሱ ከም ዘይጸንሑ ምሽክን ክበሉ ሃዲኡን ለዚቡን ክጸንሖም ዝተማሃለሉ ልቤት ገና ናህሩ ኸይነከየ ምጽንሑ ኣተሓሳሰቦም ብደዎም ድማ ክዕጠጥዩ ተራዩ እንታይ በዲለ ዲኻ ዝበልካ ነውራም ብስምዒት ጽረፎም ገጾም ምርኣይ ዘሕደረለን ጽልኢ መወዳእታ ይነበሮን ከይሓፈርካ ኻኸም እኽትብል ኣንታ ሰብኣይ ቁርብ ደወደይ ናይ ሰብ ይስኣነካ እዩ ቁርብ ሓደ መዓልቲ ጽቡቕ ስራሕ ከይሰራሕካ ክትነብር በቃ ኩሉ ግዜ ኣብሪረ መመሊሰን ክንድራ ተሰምዓ ናይ ውሽጠን ረመጽ ተዳልዩ ከም ዝጸንሐ ንደገ ኸቃላ ሓደ ኾነ እዚ ኩሉ ስናይ ኣፍ ልቦም ደጊፎም ሓተቱ ልቦም በኣፎም ከይትሰትኮም ፍርሒ ዝዓሰሎም ይመስሎም ንዓኻም ፈረቓን ብስምዒት ኣብ ቅድሚኦም ቀረባ ኣብ ውሽጠን ዝነበረ ስምዒት ከዓክቶ እኳ እንተፈተና ምስ ምምጻእ ተፈርግና ኩሉ ነገር አንጻርቲ ድሌተን ከይዱ ብስምዒት ተዛርበን ነበረ ከልቢ ኣስናነን ንሓርቀማ ብስምዒት ዘንጠሎም ስምዒተን በቀሊሉ ከይምንጭቶም ዘሰክፍ ነበረ ተጠንቀቕባ ኣእዳውን ወዝወዙ ፍርሒ ተመኒዎም ወስክብሉ ዝደለዩ ይመስሉ ግና ነገር ማዓንጣ ኾይንዎም ነበረ ንዓን ዝበቀ ድፍረት ካብ ፈለማዩ ኣይተዓደሉን እንታይ ንዓይ ሰኽትሃርመኒ ኒውኖጆ በላም ሓይሊ ሰብኣየን ኣጥዕን እኳ ይርድኦ እንተኾና ኣብቲ እዋን ግና የጠራጥረን ነበረ ካብ ዝቐኒው ዝሸመቶ ኸይከውን እውን ኣጠራጠረን ዋ መን ኢሉ ስምባደ ዝገደፈሎም ስለ ዘይነበረ ቀልጢፎም ሃድኡ ፍርሒ ኣብ ከብዶም ኣትያ ዘርባዕባ ኣበለቶም በል ስምዓኒ ኣዕንተን በርበረ መሰለ ኣእዳወን ክነፍሩ ከም ዝደለዩ ገብገበሉ ካብ ሎሚ ንድሓር ኣይፈልጠካ ይትፈልጠኒ ስለዚ ስድራኻ ጸውዕ ወግዕ ልቢስና ክንፈታሕ ክሳብ ሎሚ ዝተዓገስኩ ኸይኣኽለኒ ቅሬተን ገሊፀን ጠመቶኦም ዝምለሳ ይመስላይ ነበራን ድሕርኡ بعقل متصباي زهلو ربحا ኣይተራየንን እዋ ኣቶ ተፈሪ ገረሞም ከምዚ ውሳኔ ክወስዳ ዘገደደን ጉዳይ ኣጣሊሎም ከብቅዑ መልስ ግና ሰኣኑ እዋ ኣይኮነን ሕጂ ኣንታ ሕልፍ ሓሊፍካስ ንጓልካ ተኣክል ከተጥንስ እሞ ድማ ካብ ስኒት ዛዘኽታም ቆልዓ ተፈሪ ክንዲ ስርዓት ትምህራስ ብዕልግና ኣንታ ጓልካ ደይኮነትን ዶስ ስለዘይ ወለድካ ያኻ ግዳይካ ጌርካ من ጽርጻረን ናይ ኣእምሮ ሕምምቲ ኣምሰለን ትምኒት እንታይ ትዛረብ ኣለኺ ገዛእቲና ዘይን ዘራረብ እግረኪ ኣተኸስ ክንድዝሎ ዘረባ ምስ ወግሕ ዘይኮነልና ናብ ምሕጽንታ ዝኻደ ዘረባ ፈነው ብተግባረን ኣዝየም ተገረሙ ሕጂ ዘረባ ከይገበርካ ውጻለይ ጥራይ ከይትረኣየኒ ካብ ጽባሕ ጀሚርካ ድማ ናታ ስራሕ ገጽካ ተወስ ከይትብል ኣብኡ ኸይርኤካ ገናሒ እንተን ኣእዳወን ተሓዊስዎ ተወርዊሩ ከይሰሃሎም ዝተጠራጠሩ ኣቶ ተፈሪ ብዘይ ዘረባ ገጾም ጠውዮም ካብ ልዳት ቤቶም ረሓቑ
መሬት ወጋሕታ ተሳጊሩ ንምብራቕ ናይ ፀሓይ ንግስነቱ ቅድሚ ምርካቡ ወጋጊሉ ነበረ ኣብቲ ግዜ ጫውጫውታ ናይ ኣዕዋፍ ንህዱእ ኩነታት ኣየር ተኸቲሉ ሙኡዝ ዋዜማ ዝጥዕም ድምፂ ኣብ ምእንጋድ ነበረ ምስ ዋሕዲ ምንቅስቓስ ናይ ሰባት ዝፈጠሮ ንጹር ድምፂ ኣብ እዝኒ ነፍሲ ወከፍ ፍጡር ናቱ ተምሳት ኣብ ምልጋስ ፀሚዱ ቀልቢ ብዝምስጥ ህዱእ ድምፂ ብማዕረ ኣብ ምክፋል ነበረ ንምድርን ሰማይን ከዲኑ ዝሓደረ ግመ ኣውልጠሊ ብምፍጣር ፎኸስ ዝበለ መጠናዊ ክሊማ ኣንጊዱ ተምሳት ብዝፈጥር ትርኢት ኣብ ዙርያ ዝተፈላለዩ ከባቢታት ዓሲሉ ነበረ ኣብቲ ህሞት ቀልቢ ኩሎም ፍጡራት ክሰልብ ድማ ክኢሉ ነበረ ኣብቲ ግዜ ወይዘሮ ትምኒት ኣብ መደቀሲ ክፍለን ነበራ ንማሎቲአን ጎቦ ኮይነን እምበር ዓይነን ሰላም ከየበላየን ሓዲረን ብድርኡ ምስ ኣቶ ተፈሪ ዝተለዋወጡ ቃላት ምስቲ ዝፈጸምዎ ካብ ኣራዊት ዘየፍልዮም ተግባሮም ተደሚሩ ኣብ እሙረን እናተመላለሰ ሰላም ስለ ዝኸለአን ንማለት እኳ ነዛ ሰላም ከየበለ እዩ ኣሕዲርወን እዝን ወዲ ከምዝን ዝኣመሰለ ስምዒታት ሒዘን ድማየን ክሳብ ዝወግሕ ክጽበያ ካብ ዓራተን ከይወረዳ ዝሓደራ ካብ ዓራተን ወሪደን ዘፍረዮ ነገር ከምዘየለ ስለስተረዳኣ ድማ ፍረ ዘይብሉ ሓሳባት እናደየባን እናውረዳን ፀሓይ ክትበርቀለን ክጽበያ ዝሓደራ ግዜ ኣምውጉሑ ግና ገለ ነገር ከም ዝረስዓ ንነፍሰን ግንብንብ ክብለን ተፈለጠን ገለ ድምፂ ሰምዓ ኮይኑ ስለስተሰምዐን ድማ ንምርግጋጽ ኣእዛነን ኣዋዲደን ጽምበላ ግዳ ንምጥርጣረን ዘዕግስ ቁልጥፍ መልሲ ናብ እዝነን ክበጽሕ ኣይከኣለን ግና በዚ ተኣማሚነን ትምክብላስ ኣይመረፃን ቅድሚ ዝኾነ ነገር ምፍጻሙ ኣቐዲመን ኩነታት ገዘአን ከጣልላ ከም ዘለወን ስለስተረዳኣ ከቦርተአን ገንፂለን ካብ ዓራተን ብድድበላ ልዳት መሳገሪ መደቀሲ ክፍለን ተሳጊረን ድሕሪ ምውፃእ ብደወን ኣዒንተን ናብ ካንሸሎ ከም መውፂ ዝጥቀማሉ ማዕጾ ከረድዮ ኣማዕደዋ ዝኾነ ለውጢ ክረኽባ ኣይከኣላን እቲ ማዕጾ ከምቲ ናይ ወትሩ ዝዕፀወ ገባብ ብመፍትሕ ተሸጊጡ ረኣዮ እዝነይ ዲዳኣ ምስ ነፍሰን ተዛረባ ኣብ ናይ ፈለማ ስጉምተን ዝኾነ ዘጠራጥር ነገር ብዘይምርካበን እቲ ፀገም ናይ እዝነን ዘይኮነ ናተን ከይከውን ኣብ ጥርጣሪ ዕቆባ ተደናደና ግና ሙሉእ ቅሳነትሲ ኣይነበረንን ውሽጠን ዝረኣዮ ብዘይብሉ ፍርሒ ክዘርወለን ተፈለጠን እንታይ ደኣለይ ዝኸውን ዘለኹ ፍርሒ ድዩ ዋላስ ኣብ ዘይተወድአ ሓሳባት ቆይመን ተማታኣ ድሒረን ግና ሓደ ሓሳብ ስለ ዝዘከራ ካብቲ ደው ዝበልኦ ኣፍ ደገ መደቀሲ ክፍለን ብምንቅስቓስ ኣእጋረን ኣመራሪሐን ናብ ሳሎን ኣምርሓ ኣብ ስጉመን ግና ደው ዘብል ክስተት ስለ ዝገጠመን ስጉመን ኣቋሪፀን ሰገጥ ክብላ ተረኣያ ማዕጾ ሳሎኒ ተገፍቲኑ ፀኒሕወን ዘይ ከም ዝገደፍኦ መፍትሕ ኣብ ኣፍ ማዕጾ ተሰኪዑ ምስ ፀንሐን ከዓ እንታይ ከም ዘጋጠመን ንምፍላጥ ኣእዳውን ናብ ላዕት ሰዲደን ሃዲአን ድፋ ኣቢለን ብምኽፋት ናብ ውሽጢ ኣተዋ ኣብ ሳሎን ድሕሪ ምእታውን ኣዒንተን ከፍጥጣ ኣይደንጉያን ኣቶ ተፈሪ ኣብ ሳሎን ኣራጢጦም እግሮም ኣመሳቂሎም ተረይጦም ኮፍ ኢሎም ፀንሕወን ግብሮም ኣመና ቆጢዕወን እኳ እንተነበረ ህውኽ ኢለን ናብ ነገር ከኣትዋ ኣይደለያን ሕርቃነን ኣብ ውሽጠን ጌረን ድማ ብገናሕቲ ኣዒንቲ ክቐፅዖኦም ይፍትና ነበራ ግና ውሽጠንሲ ኣይሐገዘንን ተሃነን ከይውፃ ዘስቀጣውን ይመስላይ ነበራን ቅድሚ ምዝራበን ግና ህዲ ኢለን ኣብ ቅድሚኦም ኮፍ በላ ወይዘሮ ትምኒት ነቲ ብዘይ ፍቓደን ኣብ ሳሎንን ተቐሚጡ ፀንሐን ኣቶ ተፈሪ ጽልእ ብዝመልኦ ዘይለቀቕ ኣጠማምታ ኣብ ምጥማቶም ነበራ ብድርኡ ሰጊጎኖም ከብቅዓ ብድፍረት ክምለሱ ምኽኣሎም ማዕረኽ እንደይደፋር ምዃኖም ክርድአን ክኢሉ ነበረ ኣብ ርእሶም ዘለዎም ንዕቀት ከርእይወን ዝተበገሱ ኮይኑ ስለስተሰምዐን ድማ ተኸኺለን ነበራ እንታይ ክትገብር መፂኻ ስቕታ ዋጋ ከም ዘይህልዎ ዝተረዳእ ዝመሰላ ወይዘሮ ትምኒት ከይተረበሻ ህዲ ኢለን ክሓታ ተሰምዓ ኣብቲ ህሞት ንዕአን ቁልጡፍ መልሲ ዝደልያሉ ግዜ እዩ ነይሩ ክንዘራረብ ኣሕፂሮም ከይተገደሱ መለሱ ካብኡ ትሕለፍ ዝብል ግን ኣይኒሕ ምስኦም ነበረ ናይቲ ብድርኡ ድኻሞም ከየውፅኡ ዝሰጎግኦም ኣንጻራዊ ግብረ መልሲ ንምሃብዮም እዋን ዘይብሉ ፀሓይ ከይበረቐ ህርግ ኢሎመን ካልእ ሰይትረፍ ውሳኔአን ጌጋ ምንባሩ ኸርእዩ ዝተበገሲኦም ዝመስሉ ክንዘራረብ ዝበልዎን ደጊመን ናይ ባጫ ከምዝተፈነዋ ካብ ቁም ነገር ሃዲሞም ይፃወቱ ምንባሮም ኣይዘንግዖን
ግና ከም ምስማዕ ወፃኢ ሃንደራ ኢለን ዝገብርኦ ኣይነበረንን ብዛዕባ እንታይ ኣገዳሲ መልሲ ዝደሊ ሕቶ ፈነዋ ዝበቅዕ መልሲ ከም ዘይረኽባ ይርዳእ ነይረንን ግና ኣማራጺ ኣብ ዘይብለን እዋን ዝብለን ከም ምስማዕ ወፃኢ ካልእ ዝገብርኦ ኣይነበረንን ብዛዕባ ሓዳርና ድፍር ኢሎም ሓቲቶምሉን ተገዲሶምሉን ዘይፈልጡ ጉዳይ ኣልዓሉ ድሒሩ ዝመጾም መልሲ ወይ መግናሕቲ ኣይስተባሃሉሉን ንስለ ዘረባዮም ዝዛረቡ ነይሮም ሓሳቦም ኣብቲ ገዛ ምእታዎም ጥራይ እምበር እንታይ ኢሎም ከም ዝዛረቡ ኣይሓሰቡሉን ተፈሪ ሓዳር ኣለካ ድዩ ካብኡ ኣይሕለፉ ዝዓይነቱ ሕቶ ፈነዋ ከምቲ ኮነ ኢሎም ከሕምምዎን ኢሎም ተበጊሶም ምምጾም ንሰን እውን ስምዒቶም ከንህር ዝኽእል መልሲ ኣብ ምንዳይን ነይረን ካልእ ሰይትረፍ ከም ዝቐበጾም ከርእዮም ድላይ ነይርዎን እዩ ትምኒት ኣይትላገጽ እንዶ ኣቶ ተፈሪ ከም ትምኒተን ኣብ ሕርቃን ክዕቀቡ ኣይደንጎይን ቅም ነገር እኮ የዛረበክ ዘለኹ ስለምታይ ተገዲስክ ዘይትምልስለይ ኣምኖም ሶም ምስ በጽሐ ክስምዖም ጀመረ ኣብቲ ሞት ስምዒትካ ምስ ተነኽእ ዝህሉ ዘይተጻዋርነት ምንዳርን ከስተማቕርዎ በቂዖም ነበሩ ቁም ነገር በቃጨጭ ተዛረባ ነቲ ከም ቃል ጥራይ እምበር ከተግብርዎ ተራእዮም ዘይፈልጡ ኣገባብ ዘኪሮም ምዝራቦም ገሪምዎን ነበረ ተፈሪ ተዛረቦ ይርዳእካ ደሎ ንስኻስ ቁም ነገር ትፈልጥ ኢኻ መልሲ ይደልያ ነበራ ንዘይወጽዎ ጉዳይ ኢሎም ክዛረቡ ምድፈሮም ኣቆጢዕዎን ነይሩ ግና ኣብ ደረጃኦም ወሪደን ማዕሪኦም ሃለውሎ ክብላስ ኣይደለያን ስምዒተን ደኣ ቀዲምዎን እምበር ይፈልጥዎ ኣብ ቁም ነገር ደይኮንኩን ቀኒ ቀልጢፎም መለሱ ከይተረድኦም ባዕሎም ጉድጓዶም ይኹዕቶም እምባሮም ኣይተሰወጦምን ኣብ ስምዒት ኣትዮም መዋጽኡ ኣብ ዘይረኽብሉ ሰልሚ ይሰኽተቱም እምባሮም ግና ሰርም ስተውዓሎም ኣያቕለብሉን ኣየ ተፈሪ ንስኻዶ ትእመን ኢኻ ተወሪመን ኣብ ምዝራብ ነበራ መገሻ ኣብ ዝመጸሉ ግዜ ዝበዝሐ እዋን ጽቡቕ ዛንታ የብሎምን ዝበዝሐ ፈላጥዮም ድማ በዚ ምኽንያት ብብዝሒ ክዛረብዮም ስምዑ ተፈሪ መን ምዃንካ ዝረሳዕካዮ ዶ ትመስል ኣለኻ ሓቀይ ንስኻ እኮ ምዝራብ ከም ዘጽልአን ዘረበአን በቲኻን ኣስቀጣ ቀታሊአን ጌረን ካብ ዝቐጽሮኦም ግዜ ጀሚረን ኣብ ርእሶም ጽቡቕ ኣጠማምታ የብለንን ወላ እኳ ኣብ ዝንድና ባዕለም ነበገሲን ተነበራ ድሒሩ ኣብ ሓዳር ድሕሪ ምእታዎም ዝተፈጥረ ኩነታት ግና ኣብ እምረአን ገዚፍ በሰላ ዝገደፈ ነይሩ ከምኡ ስለ ዝኾነ ድማ እዩ ምስኦም ኣብ ዝህልዋሉ ግዜ ጸርጸር ክብላ ይረኣያን ስምዓን ተፈርመ እንደፈልጠካ እዩ ዋላ ገሌን ሒስካ ተኸርሽምካ ቀኒኻ ትኸውን መግለጽ ሕርቃነን ነበረ ትምኒት ይርዳእክ ኣሎ ድዩ ርግጸኛ ኮንክ ኢኻ ትዛረብ ዘለኺ በታ ተግባሮም ስለ ዝመጽኦም ሕርቃኖም ቆለጭ ክብሎም ጀመረ ናይ ቀጻሊ ዝደጋግም ዘረባ ብምንባሩ ግን ከመገዳሲ ጉዳይ ይራእይዎን ግና ኪነም እማን ዝኸይድ ክዋስኡሉ ነይርዎም ባህርያትካ ደይኮነን ንመን ክትህቦ ደሊኻ ይህ ተፈሪ ተጋጌዴ ዝብልዎን ንምስማዕ ዘበገሰው ሕቶ ነይሩ ኣብ ነፍሲ ወከፍ ኣጋጣሚ ኣብ ዝዛረብሉ ግዜ ዝሓቶም ሕቶኤን ዝደጋግማሎም ነይረን ከም ኣመሎም ከኽሕድዋ ምዃኖም ግን ይፈልጣ ነይረንን ክሳብ ዕላመአን ዝሃርማ ግና ካብ ምሕታቶም ከም ዘይበኽራ እምንተኦን ነይሩ ኣየ ትምኒት መጭበርበሪት ሓሳስክ ምስተፈነው ክንዕቅዎንም ዝፍትኑ ነይሮም እቲ ናትክ ዝገርመን እንታይ ይመስለኪ ኖርማል ኮይኖም ይዛረቡ ነበሩ ክሳብ ዝኾነ ጭብጥ ረኺበን ዘይረትዖም ኢዶም ዝህብሉ ምኽንያት ኣይተራእዮምን ዝብልዎን ምስማዕ ተሓንጠያ መለሳ ዘለዎ ዘረባ ክዛረቡ ዘይምዃኖም ግና ግምት ነይርዎን እዩ ግን እንታይ ከም ዝብሉስ ክሰምዖም ነይርዎን መዋዕል ክበታ ሓንሳእ ተጋጌ እሞ ድማ ዝተኣረም ኩላ ጌጋ ክትወቕስን ትነብር ምህላውኪ እዩ እዚስ ምስ ምንታይ ይቁፀር ኣይገርም እንዶ ከም ዝገረሞም ከርእዩ ብስምዒት ርእሶም ነቕነቑ ልዕሊ ተደጋጋሚ ተግባራትካ ዝገርም ነገር የለን ተፈሪ እንተኾነ ነቶም ዘይከማኻ ውርዝያት ዝኾኑ ስድራኻ ሰሚዕና ሓዳርና ካብ ንፋስ ግዳም ኣድሒና ኣብ ሓዳርካ ከም ተቐጽል ጌርናካ ኣነ ድማ ፍትሕ ከም ዘይከውን እምነት ስለ ዝነበረኒ ንስለ ደቅና ክብል እቲ ኸፍሎ ዝግባእን ንሱ ስለ ዝነበረ ልቦና ገይረ
ንምሕፅንታ ስድራ ክልቴና ሰሚዐ ብሓደ ከም ንህሉ ገይረ እንተ ንስኻ ግና ኩሉ ተግባራቶም ስለ ዝተረኣየን ኣብ ጉዳይ ምስ በጽሓ ዘረበን ከቋርጻ ተገደዳ ይህሞ ኣነ ቀጽልለይ ባ እንታይ ደኣ ትሚልኪ ውሽጠን ክዘረባ ደፋፈአን እቲ እናፈለጡ ዝፍጽሞ ተግባራቶም ከም ዝደግማሎም ተረዲእዎም ነበረ ስለዚ ንስለምስማዕ እምበር ቁም ነገር ሃልይዎ ከም ዘይኮነ ኣሚኖም ክሳብ ዘረበን ዝውዳ ዓቕሊ ሸሚቶም ጸማም እዝኒ ክህብዎን ምስ ነፍሶም ተረዳዱ ብዘረባ ካይግረምኒ ምክንያቱ ቀጻልብ ጌጋ ዝነብር ሰብ ዘረባ ኢኻ ተዛሪብካኒ መጠናዊ ህድኣት ነበረን እንተ ንስኻ ግና ንትዕግስትና መዝሚስካ ንልቦናና ከም ዕሽነት ርኢኻ ከም ወለባ ካብ ዛርእስና ሙራድ ኣቢኻ ዝገረደ ድማ ኩሉ ተግባራትካ ከይተኣረምካሉ ትነብር ምህላውካ እዩ እዋ ኣነስ ብተግባራትይ ኣይተኣረምኩን እሞ ድማ ክሳብ ሕጂ ከኣኸም ኢልካ ትነብር ኣለኻ ኢልክኒ እዋ ትምኒት ቀጻሊ ዲ ክትጎጢ ንኽትነብሪ እንታይ ደ ዝበደልኩ ወለኒ ዝበደልካ የጠፊእካ ከም ዝተገረማ ርእሰን ነቕነቓ ተፈሪ ኣፍካ መሊካ ኣሎኽ ትብል እንተደሊኻ ደኣ ተዛረብ እምበር ግብርኻ ደኣ ክንዩ ሰብ ይዕዋፍ ከይተረፋ ይንፈሊጠኖ ዘለዋ ስለዚ ድማ ኣብ መንጎ ኣትዮም ስለ ዝኸለፍወን ዘረበን ከይቀጸላ ተረፋ ሕጂ እንታይ ክትውስኽ ንደሊኺ ነገራት እናኸረሩ ይኸደሙ እምባሮም ስለ ዘስተውዓሉ ስምዒቶም ክቀያየር ተረእየ ንእለቱን ፍርሒ ውሽጦም ኣትዩ ሕብጭብጭ ከብሎም ተፈለጦም ተፈሪ ተሰምዓኒ መሲልን ብዙሕ እንደ ተዛሪበ ዝቀደመ ያኽለና ቦይ ደምደም ዝተወደአን መሰላ ካብ ብዙሕ ዘረባ ቁጥብ ቃላት ፈኒኻ መልሳ ዘለዎ ስራሕ እንተ ስራሕ ካይ ሓይስ ዝብል እምነት ክኽተላ ዝደለየን ዝመስላ ስምዓኒ ካብሎም በዝና ዓመታት ዘጨቃጨቀና እሞ ድማ ፍታሕ ዘይረኸብናሉ ጉዳይ ንኸይዘረበካ ምስ ነፍሰይ ቃልካ ኣቲ ቅድሚ ዝግና እንተ ተረዳዲና ማለት እዩ ክትፍጽመለይ ዝደለየ ጉዳይ ኣሎ ሓገዝ ዝመስል ግን ከኣና ምሕጽንታ ዝዛዘወ ዘረባ ፈነዋ ጉዳይ ናይ ምንታይ ጉዳይ ተረይዖም ኮፊሎም ከም ዘይጸንሑ መጠናዊ ስንባድ ይርአዩ ከም ዘይፈለጡ ኣሚኖም ዝደምደምዎ ተግባሮም እግሮም ስዒቡ ኣብ ገዝኦም በጺሑ ናብ እዛን በዓልቲ ቤቶም ይዓርፉ ይኸውን ሰጊኦም ነበሩ እወ ጉዳይ በላ ናብ ጉዳይን ክሰግራና ተዳለዋ ኣትኸዕሪኦ ዝፈተናሞ ግን ከኣ ካብ ኢደን ወፂኡ ልዕሊ ዓቕመን ዝኾነ ጉዳይን ተረፍ ክህሉ ኣይደለያን መወዳእቱስ ዓቕለንን ትዕግስተንን ጸንቂቑ ዝተወደአንን ዝመስላ ናይ ስኒት ጉዳይ ድሕሪ ክንደይ ኣተንፈሳ ብድሕሪኡ ዝህሉ ኩነት ግና ዝጥዕ ነገር ከም ዘይህሉ ይርድአን ነይሩ ስኒት ስምስኒት ምስተላዕለ ከይተረዶም ዓወሉ ከምታ ኣቐዲሞም ዝጠርጠርዎን ዝፈርሕዎን ኣብ መንጎኦምን ኣብ መንጎ ስኒትን ተደጊሉ ዝነበረ ምስጢር ኣብ ገዝኦም በፂሑ ከይከውን ኣፍሪሕዎም ነበረ ብድሕሪ ኢዱ እንታይ ኮይና ሓሚማ ድያ ወላ ስራሓ ገዲፋቶ ትምኒት ንዓኹካ ይመልስለይ ባ ብኸፎም ወታ ተቕበሉ ስምስኒት ድሕሪ ምጽውዑ ከይዶም ጎይኦም ተቐያይሮም ዘገርም እኳ እዩ እንታይ ደኣ ስምስኒት ምስተላዕለ ሰንቢድካ ምስ እንታይ ፍሉይ ርክብ ደለካ እዩ ዝብልዎ ንምስማዕ ዝሓተተዎ እዩ እምበር ኣብቲ ዝተላዕለ ርእስቲ ኣቐዲመን ምስ ስኒት ኣልዒለን ፍታሕ ዝበሎ ሓሳባት ፈጢረናሉ ነይረንን እንታይ ማለት እዩ እንታይ ክትብሉ ደሊኺ ትምኒት ኣቐዲመ እኮ ነጊረኪ ምስ ስኒት ወላ ሓንቲ የብልናን እንተዘይ ኣሚንኪ ወላ ንስኒት ክትሓትያ ትኽእሊ ኢኺ ዕረፍቲ ዘይህብ ዘረባ ፈንዮም ናብ በዓልቲ ቤቶም ስግኣት ብዝመለዎ ኣጠማምታ ጠመትወን እንታይ ደኣ ወልደፍደፍ ኢልካ ምስ ስኒት ኣነ ዘይፈልጦ ጉዳይ ዶ ኣጋጢሙካ እዩ ተስፋ ድሕሪ ምርካበን ፈታኒ ሕቶ ኣብ ምሕታት ነበራ ንዝፈለጠኦ ጉዳይ ካብ ልሳኑ ኸጣልላ ይደልያ ይመስላ ተግባራቶም ጭብጢ ካብ ምስኣን ዝተላዕለ ካብ ልሳኖም ሰሚዕን ከረጋግጻ ኩቱር ህርፋን ነበረን መን ኣነስ ኣነ ወልደፍደፍ ኢለ ደሓን ከም ዘይተበገሱ ኣብ መወዳእቱስ ኢዶም ክህቡ ዝደለዩ መሰሉ
ትምኒት ነገራት ማዓልቦም ከየብጽሓ ከምዘይ ቀስና ካብ ተግባረን የርእዮም ነበራ ትምኒት ዘይከውን እስከይ ትዛረቢ ኣነ ወልደፍደፍ ኣይበልኩን ካብ ተፈሊጠ ዘስምዕ ኣብ ዘረብኦም ቁልጡፍ ነበሩ ደሓን ከም ኣፍኩም ይግበረልኩም እምበር ኣብ መጋባእያ ዝደየበ ገበነኛ እንዲኹም መሲልኩም ዘለኹም ክስሕቃ ተረእያ ተፈሪ እንታይ ዲኻ ኾንካ ብመልሶም ስለዘይ ዓገባ ሕቶ እንቀጸላ እንድዒ እንታይ ፈሊጠ ደጊሞም ወታ ታበሉ ድሕሪ ጉዳይ ስኔት መልዓሉ ተፈሊጠ ዘስምዕ ስምዒትዮም ዘንጸባርቑ ነይሮም ትምኒት ባዕልኺ መምጽኢት ዘረባ ባዕልኺ መጥፊት ዘረባ ሕጂ እንታይ ግበሪ ክትብልኒ ዘለኺ ከይተረድኦም ዕድል ሃብወን ኣብቲ ግዜ ዘመዛዝን ቀልቢ ኣይነበሮምን ሓንሳብ እኳ ጉዳይ ስኔት ይለከየ ዕትቢለን ዘረበን ቀጸላ እንተ ተረዲእዎም ብድርኡ ዝተዘረበኦን ዝደግምኦ ነይረን እሞ ዝኾነ ተባ ነገርኒ ትምኒት ቅድሚ ምዝራብ ኩቆቆላሊኽና ኣበሽካዕላ ነበሩ ተፈሪ ነፍስኻ ዶ ነጊርካ ኩነታቶም ድሕሪ ምርኣየን ዝበለዎ እዩ ኮነ ኢሎም ይሕንግዱ ምንባሮም በሪህለን ነይሩ እዩ ብዛዕባ እንታይ ነፍሰይ ዝነግረኒ ትምኒት ክንደይ ኩለል ትፈቱ ኢኺ ክትብለይ ዝደለኽ እንዳተዛረቢ ክውድኣሎም ደልዮም ነበሩ ስኒት ጠኒሳ ከም ዘላ ድሕሪ ምንጋረን መልሶም ንምስማዕ ኣእዛነን ጸለዋ ክሰንብዱ ድዮም ዋላስ ከም ተራ ጉዳይ ቆፂሮም እዮም ሸለሊሎም ክሓልፍወን ክሰምዓ ደለያ ፈሊጠ ኣሕፂሮም ብምምላስ ተመሊሶም ኣስተርሕዮም ኮፍ በሉ እንታይ ተፈሪ ስኒት ከም ዝጠነሰት ሲ ትፈልጥ ኢኻ ኩነታቶም እናገረ መንከደ ሜላታት ፈጢረን ክሕዝኦም ፈቲነን እሞ መእተውን መጨበጥን ክስእናሉ እምበር ንጹር ኣንፈት ክረኽባሉ ኣይከኣላን እወ ቅድሚ መጋሸይ ነጊራትን ነይራ ከይተገደሱ ህዲ ኢሎም መለሱ እቲ ዝዛረብሉ ዝነበሩ ጉዳይ ከም ዘይምልከቶም ከርእዩ ዝደለዩ ይመስሉ እሞኸ ንስኻ ዳ እንታይ ኢልካያ ኣብ ርእሰን ዘለዎም ተገዳስነት እንተርእዮም ብምባል ፈታሽ ሕቶ ፈነዋ ካብ ስኒት ዝሰምዖ ጉድ በተዛዋሪ መንገዲ ካብ ልሳን ኣቶ ተፈሪ ክሰምዖ ታዊኸን ነበራ እዚ ግን እንተ ኮይነለን እዩ እንታይ ክብላ ተጸቢኺ ተመሊሶም ሓተትወን ኮነ ኢለን ምፍታሾም ዝጥቀማሉ ሜላ መንባሩ ተረዲእዎም ነበረ ስለዚ ዝፈጠራን ተፈጠራ ንሶም ከም ዝወዓልዎ ክነግርወን ከም ዘይብሎም ደምዲሞም እዮም ነይሮም ጓልደይ ኮነትን ተፈሪ ተገዲስካ ኻመን ከም ዝጠነሰት ሓታ ይሂ ኣይመስለካን ልቦም ንምፍታሽ ኣብ ጻዕሪ ነበራ ክሳብ ሽዑ ግና ዝኾነ ንዕላምአን ፍረዝህት ተስፋ ኣይረኸባን ግን ከዓ ጠርሸን ኣይቀብፃን እንታይ ምልከተካ እንተበለትንኸ ኣቶ ተፈሪ ብኩሉ ነገሮም ዝትንከፉ ሰብኣይ ኣይነበሩን ፈለማ መሓተትካያ እሞ ብድሕሪኡ ድማ ትፈካ መልሲ ምሰማዕካ እቲ ዝበሃል ምበልካያ ኣነ ኸመይ እየ ዝብል ይህ ተፈሪ ተጋጌዴ ኣዒንተን ካብ ገጾም ከይኣልያ ስምዒቶምን ቃላቶምን ኣብ ከመይ ኩነታት ከም ዘለዉ ምርግጋጽ ጠመተአን ዓብያ ጌጋ ጥራይ ንሄሮም መለሱ ሓንሳብ ኣብ ዝተበገሰ ዘረባ ብዘይ ዕረፍቲ ከእምኖኦም ከይሰልክያ ይቕጽላ ብምንባረን ብተሃላላኸ ባህርያተን ከይገረሞም ኣይተረፈን ንምእማኖም ማዕረኽንዱ ጻዕሪ ኸፍስሳ ዘኽእለን ዝነበረ ምምልላስ ጭብጢ ንምርካብ ምዃኑ ተረዲእዎም እኳ እንተነበረ ዝኾነ ፍቓቕ ንኸይረኽባ ግና ንቓሎም ክሕልዉ ከም ዘለዎም ኣስሚሮምሉ ነበሩ ስምዕ ዶ ትምኒት ንስኺ ስኒት ከም ዝጠነሰት ብኸመይ ዲኻ ፈሊጥኪ ተረኦም ከም ዝኣኸለ ንምንጋር ክሓቱ ተሰምዑ ካብ ተጠራጣሪ ባህሪአን ከጎናድብዎን ብምባልዮም ዝሓቱ ነይሮም ከምኡ ገይሮም እንተዘይሰናኺሎመን ክሳብ መልሲ ዘይረኸባ ተዛሪበን ከም ዘይርብርባ ይፈልጡ እዮም ኣየኸየይ ሓሙሽተ ከብደይ ዝወለድኩ ዕጥቕቲ ሰበይት እኳ እየ ተፈሪ እዚ ይጠፋእኒ ኢልካ ትሓስብ ጠመተአን ኣቦትኡ ነበረ ካብ ዝደለይኦ ገለ ንኡስ ነገር ከይረኸባ እፎይ ዝብላ ዝመስላይ ነበራን እምበርከ ስኒት ባዕላይ ኮነትን ነጊራትኪ
ብወገኖም ፈታሽ ሕቶ ወርወሩ በተዛዋሪ ካብ እንከም ዘይሰንፉ ከርእዩ استعتቁ መሰሉ ኣይ ነገራትንን እሕጢረን መለሳ ስኒት ያ ነጊራትን ምባል መለሳ ኮይኑ ኣይተሰማዕንን ምኽንያቱ ከምቲ ንሳ ደገፈን ደልያ ዝነገረተን ምሕጽንተኣ ሰጊረን ንኣቶ ተፈሪን ተነጊረኖም ክስዕብ ዝኽእል ሰዕብን ቅድሚ ዝኣገረ ተረዲእዎን ነይሩ ካልእሲ ይትረፍ ኣቶ ተፈሪ ነጊር ኪሎም ሓደጋ ከወድቅዋ ከም ዝኽእሉ እምነት ኣለወን ስለዚ ቅድሚ ዝኾነ ነገር ምግጣሙ ውሕስነት ክፈጥራላ ነይሩወን ዝገርመኒ ይኮነን ዝጽበየ መልሲ ክልተ ዋልት ተማኺረን ዝገብርኦ ወይ ዝፈጥሮ ተግባር ክትነግርኒ ዘለኺ ሓሊፎም ከም ጽንሑ ዘርኢ መልሲ ሃብወን ትምኒት ኣቀዲመኹም ከም ዝመጽ ስለስተረዳኹ ድማ ይሓቲተኪ ንስኺ ግና ተንኮል ፍሒስኪ ከተታለልን ትፍትንለኺ ዝለመድኮ ስለ ዝኾነ ግን ይሓደሰንን እኳ ደኣ ንኸይታለል ይኽጉሪሕክኒ ስለዚ ዝበልክ ደኣበልን እምበር ኩሉ ነገራት ከም ባህሪኽን ፍዕራ ዝገብረሉ ይኮንኩን ህድ ኢሎም ይዛረቡ ንሰን ድማ ኣብ ምስማዖም ነበራ ካልእ ዝረበ ይብልካን ካብ ሕርቃን ውፅእ ኢለን ለዚበን ሓተታ ብሕርቃን ኣብ ዘበገሰኦ ዘረባ ፍረ ስለ ዘይረኸባሉ ካልእ ኣማራፂ ኣናዴን ክፍትናሞ መለሳን ተረኸባ ብምባል ዝገበረዎ እዩ ትምኒት እቲ ዘረባ እኮ ቀጻሊ ኣባይ ዘይኮነ ባኺ እዩ ዝበዝሕ ስለዚ ንስኺ ዘይወዳእኽ እንተኾንካ ክትቅጽል ትኽእል ኢኺ እንተ ኣነ ግና ዝብሎ የብለይን ወዲየ እየ ኣፍለጥ እውን ከም ኣመሎም ህድ ኢሎም እዚ ጉዳይ ግና መመሊስ ይተርብ ከም ዘሎ ይርዳእካ ደሎ ተስተፍለሉ ደለኻ ኣንፈቱ እዩ ዝቕይር ዘሎ ኣሉ ምባሎም ዝፈጠረለን ጸቕጢ ምጻሩ ስለሰኣና ድሒሩ ኣብ ዝመጽእ ሳዕቤን ገዚፍ በሰላ ኸይገድፍ ስክፍታ ነበረን ከም ሓሳብ ክንተ ኮይኑ ደኣ ወይ ተርር እንተ ባይ ግና ክንቲት ይኽትፈልጢ ትምኒት ኣንፈዚ ጉዳይ ባዕልኽ እንዲኽ ትጥምዝዝዮን ተተዓባብየን ዘለኺ ከምቲ ባዕልኽ ዘበገስክዮ ባዕልኽ ሰሓንዮ ሓደራ ንዓይ ከይትልክምኒ ተማሕፀንወን እዚ ቆልዓ እሞ እንታይ ይኹን መወዳእትኡ ናብ ካልእ ኣንፈት ይምርሓ ነበራ ጸቕጢ ዝፈጠሮ ናይ ሕርቃን ስምዒት ደጊሙ ፈኸም ክብል ተፈለጠን ክቆጻጸርኦ ይፍትና እኳ እንተነበራ ናብ መላእ ህዋሳተን ሰጊሩ ንመላእ ነፍሰን ክቆጻጸር ኣይዶንጌን ክትል ክብለን ድማ ኣብ ደንደስ ነበረ ነይረ ደ ተፈሪ ንዓይ እንታይ ግበር ትብለኒ ኣለኺ ናብቲ ዘጥነሳ ትኸይድ እምበር ብስምዒት ኣእዳዎም ነጺጎም ጸወጎ በሉ ወይዘሮ ትምኒት መጠናዊ ሸለላብ ትብሎም ግዜ ዘዘውትሩዎ ስምዒት እዮም ዘንጸባርቑ ነይሮም ድሓን ዓቕምኻ እንዲኻ ትዛረብ ዘለኻ ዝብለካ የብለይን ተስፋ ዘይብልካ ሰብ ስለ ዝኾንካ ካባኻ ጽቡቕ ኣይጽበይኒ ዝተወደአን መሰላ ምስኦም ምህላውን ካብ መጠን ንላዕሊ ጽልአን መወዳእትኡ ነቲ ልቦና ገይረን ክዘራርባሉ እሞ ኣማራጺታት ዘናድያሉ ዝነበራ ጉዳይ ንጹር ኣንፈት ክህልዎ ከም ዘይክእል ስለ ዝፈለጣ ናብቲ ምስኒት ዝሓሰብኦ ካልእ ሜላ ኸኣትዋ ተሃወኻ ተፈሪ ምስ ኣብዲ ዝኾነ ሰብ ክዛረብ ግዜ ምሕሻሽ ናተ ጌጋ እንድዩ ንድሕሪ ሕጂ ግና ብዘይካታ ናይ መወዳእታ ዝብለካ ኣለኒ ዝበልኩኻ ካልእ ብፍጹም ኣይክዛረብኒ ሕጂ ግና መወዳእታ ዝብለካ ስለ ዘለኒ ጽኒልካ ስምዓኒ ኢኻ ናብ ምሕጽንታ ዝኸደ ዘረባ ፈነዋ ኣብ ውሽጠን ተኣጊዱ ዝነበረ ናይ ሕርቃን ስምዒት ከይነት ጎኔን ዝቃለሳ ነይረን ብዛዕባ እንታይ ዝኸውን ዘሎ ዝብልኦ ንምስማዕ ተሃወኹ ብዛዕባ ስኒት ንጹር መልስ ሃባ ሕጂ ኸ ኣብ ዛዕባ ስኒት ትምኒት እዛ ቆልዓ እንታይ ዳጌራትልክ ማዕረኽ እንደዚ ትግደስላ ዘለኺ ደሓን ከም ዘይጸንሑ ሃንደበት ቆለጭ በሎም ተፈሪ ዘየለይ ትሕሰብ ዝገበረትለ ይብላን ግና ምሳና ክሳብ ዝሃለወት ብዘይክኡ ኸ ዘኽታም ስለ ዝኾነት ስድራ ኮይና ክንሕግዛ ግድን እዩ ናተይ ትብሎ ስድራ ንሕና ስለ ዝኾና ኣብ ኩሉ ነገራ ኻባና ትሓልፍ ኣይኮነትን ስለዚ ፈለማ ኸድካ በኣካል ረኺብካ ተገዲስካ ኩነታ ታሕተት ብድሕሪኡ ከየጉደልካ ኩሉ ትደሊ ፈጽመላ ህድ ኢለን ኣብ ምዝራብ ነበራ ዋ ትምኒት እንታይ ኸትብሉ ዘለኺ ትዛረበ ይርዳእክሎ ድዩ እሞ ድማ ዝበለት ንኽገብረላ እንታይ ስለ ዝኾነት እዩ ዝኹሉ ሓለፋታት ዝግበረላ ዘሎ መልሲ ዝደልዩ ሕቶታት ተራቢሎም ሓተትወን ይበሃሎም ብዝነበረ ቁስና ይነበሩን
ግን ከዓ ፈጻሚቱን ኣዛዚቱን ባዕለን ወይዘሮ ትምኒት ስለ ዝነበራ ካብ ምፍጻሙ ወጻኢ ዝገብርዎ ይነበሮምን ኣካል ስድራ ስለ ዝኾነት ኣሕፂረን ድሕሪ ምምላስ ካብ ዝተቐመጠኦ መንበር ተንሲአን ከይተፋነውኦም ሰላሒለን ካብ ሳሎን ወፃ ኣካል ስድራ ስለ ዝኾነት እንታይ ማለት እዩ ዝተባህሎም ደጊሞም ከስተማቕሩ ካልኢታት በልዑ ነዋርሕ ተዓቂሩሎ ኢሎም ዝምክሕሉ ዝነበሩ ምስጢሮም ንመገሸኦም መዝሚዙ መወዳእትኡ ከም ዝኣኸለ ብዝሕብር ቀዲምዎም ኣብ እዛን ወይዘሮ ትምኒት ምብፅሑ ኣርዶኦም سلام زحفتي كم يوعلكي سابيلا هدوء بزبالة دمتي سلام تاخت لقس تسمعد أتغزي سابيلا أب أففيت تكال أتتفريان يرا كي تأتو خمستقل كالت كاب أففيت تكال كتسجر أي ترأيتن مسكن مرحبا هم يوعلكي سنيتون قاش أنا مقبل أغدي ما عاد أفيتها سلام هبا هدي إلا ملست تزي تقاقي اندا أتتفر تكال اندي حقي سابيلا زمت أمغنات نمفتسام هدي إلا محتاج جمرت هو أيتقاق هنطبق اللغي انتك سمعكي سنيت نعم يلاخت إزاز بمحساب فحشو كمستافى النود نعت تفرد لينيرة اللودو سابيلا نافت زمت أزعبها سقرت أبت تكالتت أنت إلوز رأيتو بزي سراح أبزخو في الكامعلال كل كوليز بالحبريتا مسنببتها كالتفا قديانا مقبار سقرت يلون سني تحت إيرها ملست تزيت قاقي كان مقشعتي من مسلني نبي داخيدون قالي محتاجة قد سألت كان عنا سنيت سلز رأيتها دقاقي ما تحت نيرا زحتتتا بزي زغن حبب كم تمل السلادة تأمامينا نبرت وطبع اللغي كان مقشات مال مشتيم أتيم قنا خساب لو مئاتون زلو من البات أبتناي مشت قنا أتوخونيم أتتفلتو حبريت حبت قد ندير آخر خبام دلينيرة ساعات كندي ديم كزاتو تأيقت زيادة ممرهن مركب فرزلو نجر كي حازت كابت تكال كتكيد أيدا ليتن دافي رز خبلك زخ لا يكون مخنيات زاتو لجزي بزح فلوت أيكونن حجة أمو مزمة قشة زغني ود خمس لزلوم قلتي فما أتوني أتي كخوني خالي زبلتو أم من قرن برد واي انت هيدا اللي زقبرو قالي بقدر داس قداي خرخبام دلينيرا زحفتي زقرما كهصص كابلوم زي حلف قداي نيرنا حج دما نهلك خنراخب ايكالنا كان عنا سنيت مسرعيت اتزوقوا نفان زخونتونا من قرن برد سنيت حقاتي تخويني اتسمعتا اما دول له من دو كم مدب كدما تقبري اي مسلك كم زقدمه يخوني زبلو تحساب كتقبل تثبيت نبرام كالسي يترف اتزخون حبريتا هيبا كساب زحلوت اب كالع امامات ون دغافيت كم تخون كم تحس كتوسدو اب دندس نبرت كالع امراصي كتبا دما وداتو صبو اندي هزلغي موبايلون كنت تسرح يلا زغرمك خساب لمون عطي ما يمزلو ازي دما بشقل شي من زلو سلاز لو مزغدفكو غديفه خرخبا ميزلني كلا أماراتون زلني مثلاً كتماتا تسمعت أبتموت زيادة مركب أتتفري قداي نبرة أيزت حساسبا نيرو اتخلو زمت نبرت أب إذا خي أتوه تأمامينا مسؤوم كتقصر كونه مسؤوم كتبقعز زي حسابي نيرو أمو تاز نبرت كمارات زا تليفوني نيرا نسخب تعطوت كأ تملس كخطر خبير مفتان طريقة تكون تخلنبر كالب ملسا زخون حسابي بلنا كالي يحيش زبل كيف لي زبل حساب نتلك قنا نقرا من قد خطر ايو يحيش يزبلو تحساب كتنادي ما عدتا هو كوم خحيش يزمسل دحر مبالا أقدما كتحطو زنبرامو كم زر الساعتو استغنزبت اللي حطو كتفنو أما بقاس نبرت سمع النبا دما بلد كابت أنحاتو استربش سمعيت وطيا هدي إلهام أبي زحفتي انت يا خطب لندليخي
سنيت نمسمع تدالوت من يموسمكي نفسني سجرت كبدا دحر مرآيا كتتقللو زنبرا قداي من بارو دحرو يترديوا سلازي مساعتو تفري زلوا زمدنا كتفلت اوان مخانو ترديوا نيريو نايد حند اسمك تفلت دليخي سنيتون أجابا سلازت أرى نفسها قد سحبن كتنقاقن جمرت كن لا لسلز دلخي أعنتاج أمتلا أما كتتالا نبرت أفلما دحان زخنا حبريتا سلز هبتا بقللو تقرها اللخوينة تسميعات تانيرا دحرو أبستبقس قداي قنا كابتس بيتاوت أي ناخدي خيد من بارو بعلو بايت هاي نقرا نبرا كن لا نمنتي علامة سنيت ترر كتبل كم تحيش ترديا قصات أويقا قربتا أم بقاسا زرعيت الله أقراربا مسلم بارو دحرا سلزستبحلت كي تدهلل الله تتنكغت أتحفتي؟ انتاي دا أوريدكو غالي كندست داركي من الله يدو يتصلايم كم حرق إلا حتى تتسابي لا علا ما زي بلو مزخون دو يتصلا أوا سنيت بزخونا من قدي إذا قتباي دليتن كابقا بزخونا من قدي كم زي تسنف كتر إياد اللي نبرام زحفتي أب حسابكي قومني كرداك زلو قنا صباح مسارح تمخانا سلازي ترف أصبقنا خنلال قدني نيرو مغنياتو أبزتكال زلك إجامنا بركتن كفلت أي قبا أنه خوين سلست سمعني كساب حجي تقدي سغو كسكت أنحي سلازي حدرا بغالا يترأيو مخان مستسأنا كتترطرها بمبال زبالوتايو زربا مسبزحة كالق قال كيمولقا كتنقق نيروام أيتسكفي زحزلكي كونكن اتختفلت إزدلخي حج حتتني أبزقنا خردأك زلو كل زحتتكي من لسلكي مالتا يكونن أنا دماغهم يجيرة اتزبهالي لكي كاون لعلب زمت حتى كمل لسلك فقدني يكونكن مرقز كان حبرتام أبزخونا خنات زغير نجار كم زيلا ركوز كيرا أمن جارها نبرت صبو مرقز زلك يا أخت مسلي كاب كل دمان تاي حقي سن مسلكي كم تحسب نجزي سكتت تمزب بلا مخنيط مأتو ميلان من داي نبرام أبقى داماي كاب تفتنت داق ماي كتفتن كم زحيش زدمدمتها تمثل سنيت ون مسمع تدالوت كاب زقدمه زحشلا كتمتص تتسفوت أزيغ حيال سبيخي أبز حجوان أمو دما أبزنات كعدمه كي قرمني ترفن قوال مسموخان كدما أمنا حقي سكني كم استابزحت يغريت أكبر الليقن قالهم ديغي كالي فتش حتو حاتتت كاب زقدمه محت انتا استمهارتها نبرتن أيكونكن كالي كي وسقه تحت إيرا ملست لا أتا مساز نبرت قال علامة أنا بأخويني تسمعوا خوينو دما أب أسرا نبرت تنستي أخا انت أوان كده أسلي تكركي بكل والي بعلت حدار دخي زمتأ قداي زنقعا ناتا قديما زرأي تمو قن كأزي أصنا كالو قداي سقرت وا يملكتك دي خوينو أعين تفتتت زحفتي سرحيك قبل ربو خبرتك توصلي سنيت مستورد أزبالاتيو لعلو أمخاد صعب نمبر ملسا غمزي فتر تردي وانا برام أنا ونحاسبي اللخو قد خير الساعكي سابي لا متأتكم نيرا بالله نخدولو الليل ما أدبك نقري يوم يخي حرايدو قارا أما رارحة كابتتك الواتسات ساعات نقوهم عطا تفري دحرتي مس ويزارة مني تزراريبهم فرازي رخبلو قداي أبتكالهم سومناوي أبزدالو تأبتابا مرأي نبرو أبتي نعسرت معتني مقشو أمقزي زنبرا نيسرح أتاون وطان حسابات كفتات كهلو تتأنقعهم يمزر إيوانيرم تأمنوا لأخكا أنتي تاريفني أي تبال دي زبهال زرأي وصحف أسرارحا قريموهم بسمعيت رؤسهم نغنغو سنيت قالي تصبو طبطابي خارب كلي أتاوين وطاين بنطري خسفير كيا زلخي بزقربت لهم طبطاب سلسته حقوسو كما قسوا تسمعون سنيت مزلوان يسرح تمكرو كالك تقبر كم تخيل امنت نير وميو
ስራحي ስለዝኾነ ብዙሕ ኣይሸገረንን ሃዲኣ ኣብ ምምላስ ነበረት ጽቡቕ ከንብብዎ ዝጸንሑ ናይ ጸብጻብ ወረቓቕቲ ኣንቢሮም ናብ ኣጠመቱ ስኒት ጓለይ የቕሬታ ግበርለይ ጠሊመኪ ናይ ነገር ነጋዳ ጌርዮ እዝነትን ክብል እንሃልኪ ዝያዳ ተዛሓሰብክዎ ግዜ በልየ ዛንታ ፈጢሮም ኣብ ርእሲኦም ጠርጣርን ከይተሕድር ከእምንዋ ፈተኑ ድሓን ኣብ ቅድሚ ስራሕ ኣይትጽናሕ እኳ ዝበሃል ብስራሕ ክሳብ ዝኾነ ድማ ጸገም ዘለዎ ይኮነን ሰሊጥኩም ደኸ ኩነታት ኣብ ምጥላል ነበረት ገለ ነገር እንተዘይረኽቡ ማዕረኹም ድኡ ግዜ ክበልዑ ከምዘይክእሉ ትፈልጥ እያ ንሶም ዝረብሕሉ ጉዳይ ምዝኸውን ግዜ ቀቲልካ መደባትካ ምትግባር ከም ዝቐሎም ኣብ ዕለታዊ ጉዕዞኦም ካብ ዘካናውንዎ ንጥፈታት ሪኣ እያ ምስላት ጥራይ ኣብ ስምዒት ነበሩ ምሳቤላ ዝቐነይዎ ናይ ምዝንጋዕ ቅነ ኣብ ዓይነ ሕልኖኦም መጺኡ ቅጅል ስለ ዝበሎም ከይተረድኦም ክምስበሉ ስኒት ጓለይ ዝገርመኪ ማዕልያ ዘይብሉ ቅድሚ ሕጂ ናብ ዝሃገር ዘይኣተወ እዋናዊ ንብረት ይሒዘ መጽእ ዘለኹ እዚ ንብረት እንተተሸይጡ እመን ንቅድሚ ሕጂ ርኤ ዘይፈለጥ መክሰብ ይኽህልወኒ ዝግሕጥዎ መክሰብ ኣቐዲሙ ስለስተራዮም ሸውሃቶም ምራቕ ጎርዳዕ ከብል ተሰምዖም ማዕረኹን ድኡ ደኣ እንታይ ዲኹም ኣምጺኹም ቀኒዖም ከም ዘይነግርዋ እናፈለጠት ሓተተት ዘይሕጋው ንብረት ሒዞም ከይመጽሞ ከይልክምዋ ኣቐዲማ ክትጥንቀቕ ነይርዋ ድሓና ይተሃወኺ ዘይምስ መጻኽ ትርእዮ ኢኺ በልዋ ካብቲ ዘረባ ንምህዳም أنت سنيت؟ أنت إذا الله خزت أنت سمامعكي ملقلق مباريلكي كابستبقس قدين مهدام كالار استخفتو أبزربهم كي تردوا أميم كفلت اللهم زدلي وزين ورزعبا أرعيلهم نيرم سنيتون نزقم جما خمسة حتى تتوم قمت نير وميم نسوم جنا نزقدم جيقوم كدقمو خمسة بلوم سلستردوهم كالق ميلافت إيرام كابت علال كهدمو نيروم أتصبيق الليدو مدباتان متقبار كم تمسوي زورة تمنيت استماخرؤون نمقبار أهدي لا سراحة جمرت اتقزي كتك أمالو دليا نبرت اتعدل نخال اقزي اخترغبو خمسي تخيل سلسترد قدما علامة أبشتون مبصح أبزي تأمن اللو نقرات أتيا كتواسا الجقاء كتسبسب زنقلت متصبع طري ولا نوجهخو كأيو برك حبيلو بقونيتا يزبلك سنيت قولي أب حطنا زلا مرعت عدنا كو يخمسيلكي أمالهم سلس جمروم كمسمس أبزحو نتحنساب أب رئيساز فتقمو تقبار كدقمو سميعتهم يكالقلم نبرام جن زي كم زحلفة بحيلون قونت زيكونا أأمينهم بسناي فقدا نناي كلت يوم عقبت كساسيو لعل هرفان نبرام دحاني انت تقبل كيادو ما تقم زلو يكونن أنا خومي يزبل بلد دسبلهم زربات تزاريبا تكون انها تتسفوت نتحنساب مسوي زورة النيت ترادة استبقسات اللو قداي بسترادة ألو من قدي أباي تاقات تقبرو هو وقت نبرت إزقنا مسأتو تفري قد إمكا تعويد كام ستوات زرقا قد إيزخون سنيت قالي تصبو يخزال لغي بزخوانا خم تقدم ناس تزارربنا له تنيت بقمت يتزارب زلا نحنا خساب زي أمنا نابتو تحيب لان سلازا أنا نسان كساب زي تقردعنا زخوانا خدم علنا زخل سبيلا تأمامينهم أم مسراب نبرو نتي كم مفرار حيزت قملوز نبرو سئلي تأمامينهم يمزاربولو نيرم بزخوانا سنيت قالي حدا خلتي نازر السعنة عبو قدالو رسي عموت أنحو قداي زكيروم تقداس النتان نممزان حساب ما بقسو انتاي نسو ذكراتو غتبقع كم زي ذكرات مسيلة حدثت رسيعك يدو بلو كنا تتاقري موام كوني لا تحنقر كي تهلو ترطاري نبرم قنا زقبرت انت قبرت ما تنفسخ تركب كم زي تخيل يردوهم نبرم بزعباتي قدم مقشا مخاديس تزراربنا اللمو حاسب كل وقت أنحس تراداد أنا اللو قداين تاقيركي أسخا خروا زقبارو جيروم أما دباتهم كأتو وقيوم تتعرو نيروم بابا تفري كي قاد أيخلق اللي ينبر نتنيت انسو قداين ديهم حقي أما مسسال نبرت قالت إفهم من ملاس كالس عبين كيمت الله كتنكا نيروا كابز قدم كي قا أنت زي تقريما
ካብ ኣብዲ ዘፍሊ ከም ዘይብላ ተረዲእዋ ነይሩ። እዋ ንሱ ኣንተ ስኒት ጓለይ እንታይ ደኣ ኾንኩ ጓለይ ንድሕሪት ትመልስና መልሲ ኸይጽበ ዘለኹ እንታይ ሓሲብኪ ደጊሞም ተወከስዋ ዘቕስን መልሲ ሓሲባ ክትጸንሕ ተተስፈው ኣውላድ ዘለዎም ህርፋን መወዳእታ ስለ ዘይነበሮ ንኽትወልዶ ተሰማሚዓ ክትጸንሕ ጸሎቶም ይዕርጉ ነበሩ። ኣብ ሓሳብኩም ተሰማሚዕ ኣለኹ በለት ልቦም ከም እትረክብ ተኣማሚና ድሕሪ መንገራ ስምዒት ኣተተፈሪ ከመይ ከም ዝመስል ንምንባብ ኣብቃታ ነበረት። ከይዶም ገየት ከዓ ኣዒንታ ናብ ገጾም ሰዲዳ በትኹረታ ማዕደወት ብልቢ ኸዲኽ ስኒት ጓለይ ተቐቢልክዮ ፍረብርከይ ንኽውለድ ተሰማሚዕኪ ስለዚ ኣመኑ ደጊሞም ተወከስዋ እወ ኩሉ ተቐቢለን ተሰማሚዕሉን ኣለኹ በለት ሓጎሶም ድሕሪ ምርኣያ ዘንጸባርቕዎ ዝነበሩ ስምዒት ካብ ውሽጦም ዝነቐለ ምንባሩ ምንቅስቓሳቶም ይሕብርዋ ነበሩ ግና ቀልጢፋ ክትኣምንሲ ኣይከኣለትን ዝቐደመ ተግባሮም ኣብ ስእሎም ምርኣ ስለ ዝተወቀረ ቀልጢፉ ክሃሰላ ኣይከኣለን ታንክስ የቐኒለይ ስኒት ጓለይ ኣነ ድማ ንኹሉ ብርእስኺ ዝፈጸምክዎ በደል ሙሉእ ብምሉእ ክኽሕሰኪ ባዕሊ ንዝፈጠርክዎ በሰላ ሰናይ ብዝኾነ ህይወት ደቢሰ ልዕሊ ሰብ ክኸንብረኪ ዝደለኸየ እናፈጸምኩ ንኢድ እግርኺ መሲለ ክኸይድ እመንኒ ኩላ ነብስኺ ወርቂ ብወርቂ ክስልመኪ ዕረፍቲ ዘይብሉ ዘረባ ፈነው ድሌቶም ድሕሪ ምርካቦም ዝነበሮም ስምዒት ወላ ንዕኦም ከይተረፈ እዩ ገሪምዎም የኣምነለይ ባባ ተፈሪ በለት ከም ናቶም ሕጉስቲ ብምምሳል በሊ ስኒት ጓለይ ናይዘት ሓጉስ እያ ዘለኹ መዓልቱ መወስኒ ኣብ ደስ ዝበለክ ግዜ ኸድረኪ ክምስምስ ይብሉ ነበሩ ሓጎሶም ምጻርዮም ሲኢኖሞ ግዜን ቦታን ድማ ናባይ ሕራይዶ ምናልባት ኣይፍለጥን ገለ ነገር ከይተሓስበሎም ብምባል ዝበልዎ እዩ ሕራይ ተሰማሚዕ ኣለኹ ቀልጢፋ ተሰማምዐት ኮነ ኢሎም ግዜን ቦታን ባዕሎም ክወስኑ ከም ዝተበገሱ ተረድኣ ንሶም ጎሪሖም ካብ ወሰኑ ንሳውን ግዜ ኸይንውሕድ ቆፀራ ክትሕስ ከም ዘለዎ ሓሰበት ቀድሚኡ ግና ምስ ወይዘሮ ትምኒት ተራኺባ ብዛዕባ እቲ ምስ ኣቶ ተፈሪ ዝተዘራረቦ ጉዳይ ክትዘራረብ ኣለዋ ካልእ ሲትረፍ ዝብላዕ ሓሳባት ሃምፅአን ክሕግዛ ስለ ዝኽእላ ግዜ ፈልያ ክትረኽበን ወዳእቶ ሕራይ ጽቡቕ በሉ ኣብ ሓሳቦም ብምስምማዕ ስለ ዝሕጎሶም ኣንተ ስኒት ጓለይ ከም ድፍረት ዳኣይ ትውሰድ እምበር ሓደ ኮይና ክሳብ ዝሃለናስ ሕፍረት ከም ዝተሰምዖም ድንበሉ ከይዶም ጎዩ ቅንዕ ድሕሪ ምባል ከዓ ገጸና ጠመቱ ንኻልኢታት ኣብ ስቕታት ዓቒቦም ካብ ምጥማታ ወጻኢ ቃል ከየምልቑ ፍዝዝ ኢሎም ተራእዩ ባባ ተፈሪ ተይዲኹም ክትብሉ ደሊኹም እንታይ ክብሉ ከም ዝደለዩ ክትግምት ኣይትጸገመትን ግና ካብ ኣፎም ክኾነላ ስለ ዝደለየት ሕቶ ኣፈነወት ኣንቲ ስኒት ጓለይ ዝጸፍዐ እኳ ዝደግም ማለተይሲ እንደገና ቃላቶም በቲኾም ኣስቀጡ ድፍረቶም ኣብ ሽዕ በፂሑ ልሳኖም ቆሊፉ ኢዶም ከም ዝህቡ ገበሮም ባባ ተፈሪ ተረዲእኩም ኣለኹ ኩሉ ድሌታትኩም ድማ ተረዲእኒ ኣሎ እዚ ዳ እንታይ ፀገም ኣለዎ ዝሐጉሶም ቃላት ማእሪራ ኣብ ምሕጓሶም ነበረት ፈለማ ግና ጽባሕ ናይ ሕክምና ቆጠራ ስለ ዘለኒ ኩሉ መርመራይ ወዲእ ምስ መጻኹ ድሕር ድራር እንተኾነልና ይሕሽ ከመይ ትርእይዎ ኣብ ፍሉጥ ነገር መልሲ ደልያ ተወከሰቶም ሕራይ ጽቡቕ ካብ ህርፋን ዝተላዕለ ቀልጢፎም ተሰማምዑ እሞ እታ ቆፀራስ ንጽባሕ ኮይናላ ማለት እዩ ኣብ ስምዒት ነበሩ እዋ በለት ግዜ ክትቀትል ስለ ዘይደለየት ወይለይ ባባ ተፈሪ ንጎኻ ሓንቲ ንዓኹም ዝደለየት ጋሻ መፅያ ነይራ ናብቲ ረሲዓቶ ጽንሐት መልእኽቲ ሰገረት ንዓይ ትደሊ ጋሻ መንዳ ኮይና ጓለይ መንነት ጋሻኦም ንምፍላጥ ንስኒት ተወከስዋ ሳቤላ ድያ ዝበለትኒ እወ ሳቤላ እያ ትበሃል ቀጸለት ስምታ ዝመፀት ጋሻ እናዘከረት ሳቤላ ዘይነበሮም ስምባድ አንጸባርቑ እሞ እንታይ ዳ ኢላትኪ ኣመ ምርመራ ኣተው ሳቤላ ሰባብ ኣብ ርእሲ ምንባራ ገለ ነገር ኢላታ ከይትኸውን ስቃት ነበሮም እዋ ስኒት ከም ርብሽ ኢላ
ቀጸለት። አቶ ተፈሪ ብተግባር ሳቤላ ሕጉስ አይነበሩን። ተረዳዲኦም ከብቅዑ ካብ ፈቃዶም ወፃኢ ዘይተባህለቶ ክትገብር ምድፋራ ኣብ ርእሲኦም ዘለዋ ንዕቀት ከም ዝረኣየቶም ገይሮም ስለ ዝቆፀርዎ ብገናሒ ኣጠማምታ ኣብ ምጥማታ ነበሩ። ሳቤላ ከይፍ ቀደት ኣብ ትካሎም መፅያ ከይኣኽላ ዘድልያን ዘየድልያን ዘረባ ተዛሪባ ክትከይድ ስለ ዘይትዋሕጠሎም ገጽ ከሊኦማ ነበሩ። ሳቤላ እውን አቶ ተፈሪ ብመሰረት ቆፀሮኦም መፅያቶም ከተብቅዕ ዝኾነ ቃል ካብ ምዝራት ተሓሪሞም ካብ ምጥማት ወፃኢ እዚ ኽብልዋ ዘይምድፋሮም ገሪምዋ ነበረ። ደፊራ ባዕላ ክትዛረብ ተሓስብ ሞ ገናሒ ኣጠማምቶኦም ካልእ ሳዕቤን ከየምፃላ ፍርሒ ስለ ዝሓደራ ከይተበገሰት ስኸኽ ክትብል ጀመረት። አቶ ተፈሪ ኣብ ስቕታ ዝርከብ ፍረ ከምዘየለ ዝተረድአት ክትመስል ፍሕትሕት ካብ ምባል ሓሊፋ እናፈርሐት ክትዛረብ ጀመረት። ባዕሎም ቆፂሮም ፀዊዖም ከብቅዑ ተነፊሖም ከቕበልዋ ኣይተጸበየትን። ስለዚ ዝበሉ ኽብልዋ እቲ ዘረባ ባዕላ ጀሚራቶ ነበረት። እንታይ ኣኾንኪ? ገጾም ብጽውጉ ኣዒንቶም ኣፍጢጦም ጠመትዋ። ብዝገበረቶ ተግባር ተቐጺሎም ነበሩ። ዝተባህለቶ ገዲፋ ዘየምጻእ ክትገብር ዘበገሳ ምኽንያት ክፈልጡ ድማ ግዜኡ ዝኣኸለ ኮይኑ ተሰምዖም። እንታይ ዳ ገጽ ከሊእኩምኒ? እንታይ ዳ ኣቢሴ? ሳቤላ እናፈርሐት ክትዛረብ ጀመረት። ብተብተብ ናብኦም ከም ትመጽእ ገይሮም ከይኣኽሎም ገጽ ክኸልእዋ ዘገደዶም ምኽንያት ክትፈልጥ ድላይ ነበራ። ሳቤላ ከይተረድኦም ድምፆም ኣበረኹ። ካብ ምሕፅንቶኦም ሰጊራ ብዘይ ዝኾነ ምኽንያት ናብ ትካሎም ከሰጉማ ዘኽኣል ኣማራፂ እንታይ ምዃኑ ክፈልጡ ህውኽ ኢሎም ነበሩ። ሳቤላ ሓቂ ኸዲ ክዝኣበስከ ይተረዳእክን? ክትሕርዋ ዝተበገሱ ክመስሉ ኣዒንቶም ልዕሊ ንቡር ኣፍጢጦም ጠመትዋ። እወይ ተረዳእንን ኣበሳይ እንታዩ? ደጊማ ኽበርሓላ ደለየት ኮነ ኢሎም ይጥቅንዋ ከይህሉ ስክፍታ ነበራ። ግዳ ኣብ ገጾም ዓስኪሮም ዝነበሩ ስምዒታት ገለ ከተንብቦም ዘይከኣለት መልእኽቲ ዝሓዘሉ ኮይኖም ይስምዕዋ ነበሩ። አቶ ተፈሪ እንታይ ገይረ? እንታይ ክትገብር ናብ ስራሕ መፂኽ ነርኪ? እቲ ትጽበዮ ዝነበረት መልሲ ኣውሓዙላ። እናፈለጠት እምበር ጓና ኮይና ተሓቶም ምንባራ ኣይተረድኦምን። ኣብ ርእሶም ዝነበራት ጠማምታ ተገንዚቦም ብምንባሮም ገለ ዘጠርጠራ ጉዳይ ዝነበረሞ ንዑ ክትጣል ዝመፀት ገይሮም እዮም ቆፂሮሞ ነይሮም። ኣሃ ንዑ ዲኹም? መጠናዊ ርፍቷ ተሰምዓ። ኣእሙርኣ ካብ ጽንሖ ፀቕጢ ተኣልዩ ፎኩስ ክብሎውን ተፈለጣ። ኣነ ኸኣ ከይተረዳእ እንዶ በዲልዮም ኮይነ ኢለ ንነፍሰይ ክሓታ ፀኒሐ። እዚኹም ከበሮ ነፊሕኩም ፀኒሑ? እንተኾነላ ካብ ዝተላዕለ ርእስቲ ንምህዳም ሜላ መፍጣር ነበረት። ሳቤላ ኣሽከዓላል ገዲፍ ክዝሓተት ክመልስለይ እንታይ ክትገብሪ ኢኺ ናብ ስራሐይ መፂኽ ነርኪ? ካብ ዝተበገሰ ዘረባ ተሃድም ምንባራ ስለ ዘስተብሃሉ ደጊሞም ንጹር መልሳ ደልዮም ተወከስዋ። ኣነ ደኣ ስለ ዝጠፋእኩም ንዳሃይኩም ክገብር ኢለ መፂ ብሕቶ ምሰዋ ጠርዋ እቲ ክሕሸኒ ክእሊ ዝበለቶ መልሲ ሓበት። ብዘይትወፅኦ ስለ ዝሓተትዋ ካልእ ኣማራፂ ከተናዲ ነይርዋ። ብናይ መንፈቓድ ሳቤላ ትዛረበ ይርዳእ ክሎ ድዩ? እንታይ ዲና ተረዳዲእና? ባዕለይ ክድውለልኪ እየ ደይበልኩኹን። ሽዑውን ካዱ ይከኣሉን። እወልኩምኒ ልዕልኡ ክትከይድ ካብዚ ምድላይ ካልእ ከይወሰኸት ቀልጢፋ መለሰት። እሞ ዝናበልኩ ስለምንታይ ከምኡ ጌርኪ? ዶስ ኣብ ዓይኒ በዓልቲ ቤት ኢኺ ክትእትውኒ ደሊኺ? መልሲ ዝደልዩ ሕቶታት ወርወሩ። ሳቤላ ክኸውን ዘይነበሮ ኢኺ ጌርኪ? ከም ንፋስ ዝሃረሞ ነፀላ ማእዝናይ ነበሮን። ጽቡቕ ኣለኹም ተጋጊኤ እንተኾነ ግና ሞባይልኩም ተዓፅያ ስለ ዝነበረት ክረኽበኩም ኣይከኣልኩን። እዚ ምስኮነ ድማ ናብ ትካልኩም መፅእ ዳሃይኩም ዝሓተትኩ በለት ኣብ ፍርሕን ስክፍታን ተቐርቂራ። አቶ ተፈሪ
بجخم لكم يقريتا قبر لي إذا أتدقمني كم تمجشنا إذا أتقلكم قال نيد أجرهم مسيلة خير أنت خوينه بزي أتدمدم تمحت أنت حنساب زرعيته تصبق بو أصابيبو كيرحقا سجي أنا برد تصبق بلو سابيلا سنكتب لهم مسرعيو معنا خندي تزاريبهم كم زاد معدمة بتقات أمين النفس مع منوام سابيلا قال نمدرن سماين زقما مخانو استفاكي مثلا سلازق قالك خبيركي زبالكو خنا فصم كنت خيدكي كنرادا نخلينا كاو ترفقنا جيكاتاتنا بزحكم استخدي أنا خط أرى خبدني سابيلا ترى دينا دو تبا ملسين مسمع أزانم تسألو ترى دينا قلتي فات سمامعت لعلو أز خيد زربا نابزي مردا أكو سداس لزخل كنت أبولو خمزلوا تردي وانا برم أتو تفري نايم ودعت حنت حتو رخحتكم استرفا خمزلوا بز أنفت كت حتت فقد حتتت حراي حتتي عدل هبوام أتا بصرحكم تصنحت النقلعة مالت تتأنس قالكم دي أنا فرحت حتتت ني حدا راقوليا تازفرح واحد تومس مسأت ناي وشتم سمعيتا وشتم جيروم تتنكقوم أحتيرهم ملسو ني حدا راقولكم أي تردأنن انتي مالتيو كم من ياخد أنيسا أنا تردأ كبر حلا دليت كي تردأ نقر تتسحتر من براغن أي تردأن سابيلا أبحرقان تعقبو تتمليسا نابجيغا تأت من برا كونتاتا الناقر ممكدا بخمي من قدي كم زحزوا وناي فلطون سابيلا حجوها أجيغا فتيمكي أي رداك نديو ملحسك قيد زي تقبرلو توقتات إراموز أنحو سمعيتهم ببقر فخم كبل جمرا كوسنو وانت لنادنو انت خونا قنا نسمعيتهم أي سعبوان سنيت دحرقا بصراحة مفداسا بمسارات مسوي زورات تمنيت زنبرا قوصرا أب حدا صمو زبل منافشا خفيلا موقاصرتا أم بصباي نبرت ويزورات تمنيت كسابت مصا كبابيا بطنقاقنا تملكتت كسابت مصا أب صعق كتتل نبرت وريسوا زنبرا ناي متطرطار منفس زياده خال اوان لسان كفيتو زدحيا زلونا مسلا صصنيحا غلص تبل نبرت أب ريسو دما مدونغاي ويزورات تمنيت تحويسو زيرو سمعيت نختن صبارق أخيلوا نبران سنيت قالي يقريت أكبر لي دونجي قدو بزيت تصبيت تأنفت وزارة تمنيت هرق بلعام بروحقين ككتاتل أتصنيحن أبز بزحز خدو قطرا هاندرا إلى المئتاو أيلا مدان أوي مدون قايت رأي ماما تمنيت انت داوري دكن فرق ساعتكو أخنا تصبي خناني سنيت قريت أمقلاص نبرت بأقداس قداي تقاطيرن كبقعة غزي قتيلن كمصا ايتتصبيتن ناي متعس منفس حديرن كيكوناون سغت أنا خامس دنگو خناني كي طلمان اندي فرح صنيحي سكفتا أقلصت سنيت قالي يرداني غنكا انو حسنتنا يليهم غيره اب كبابيا طرطار خمزلون نخبابين بطرطار زبلو اطمامتانا معدوا بطبقي كتاتلا نبرام نو حسنتنا كمي مالت ماما تمنيتاي تردانن كابت زرخبن غداي وصاي كالار استي سلازخفتا رغوصن نصرن زخونه ملسي دليا نبرت كغرمك يبلون ابز وتا قدم ساعتي امصي نيره نسخنا بزخت مص خلخون يريك نيري ماما تمنيت اي تردانن زلو نمنتي علامخم غيركن نتجنا ملس زي رخبتلو غداي وحسنت كترغاغص هو وقت نبرت كم منتي تبغسن كم خمس جبرا كتفلت كم مدلاي زبغس ربط سمعيت تقنيتا تبلن مسمع اسنا صلوت سنيت قالي انا انتفر اتعس لزفلطو اقدمنا اخنا تخاتاتله قالن مدبنا زعنقف نغرا واديدلنا خيصنحي لي كبابينا خكاتاتل صنحي زغر مكي استبحال كلي نمبر كاف سراح وصاي كسباب زت بصح تخاتاتي لكي اواي صبو حسابي خن حسيبكن امخه
እንታይ ዝረኣኽኖ ሓድሽ ነገር ኣሎ እቲ ኣቐዲሙ ዝተሰማዐ ሻቕለትን ፍርሕን ብመንገዲ ወይዘሮ ትምኒት መሪሑ ስለ ዝመጻ ከተረጋግጽ ተሃወኸት ዘሎ የለን ተፈርውን ከም ዝረኣኽዎ ካብ ስራሕ ቀቀድሚኹ ምስ ወፀ እዩ ስለዚ ኣብዚ ግዜ ኣብ ዝቋፀረና ጉዳይ ዝዕንቅፈና ነገር የለን ዝዕንቅፈን ጉዳይ ከምዚ የለ ሓበርኣ ጽቡቕ እምበር ተረጋጊያ ቀረበት ስኒት ካብ ምክትታል ኣቶ ተፈሪ ነፃ እንተኾይና ብድሕሩ ኣብ ዝስዕብ ጉዳያት ተዓዊታ ከም ትወፅእ ሙሉእ እምነት ነይርዋ እዩ እሞ ብዛዕባ ዘቋፀረና ጉዳይ ክንገብር ንኽእል ኢና ማለት እዩ ብዓጀባ እምበር ወይዘሮ ትምኒት ደገፈን ገለጻ ብዝኾነ በኣ ክንጀምር እንታይ ኣሎ ክንዘራረበሉ ንኽእል ጉዳይ ናብ መደበን ሰጊረን ሓሳባት ስኒት ክሰምዓ ተሃወኻ ኣብቲ ግዜ ልዕሊ ማንም ነገር ወይ ጉዳይ ተሰርዖ እንተነይሩ ምስ ስኒት ተሓባቢራ ንኣቶ ተፈሪ ናይ ኢዶም መሃቢ ነይሩ እዚ ግን ስኒት እንተሓጊዛታ እዩ ኣቶ ተፈሪ ሓደ ቅድሚ ኩነት ኣቕሪቦም ኣሎ በለስ ስኒት ነታ ኣቶ ተፈሪ ዝበልዋ ክደግሞ እናተዳለወት እቲ ብኣቶ ተፈሪ ዝቐረበ ቅድሚ ኩነት ኣብ ጥርጣረ ስለ ዝሸመማ ደገፍ ወይዘሮ ትምኒት ደልያ ነበረት ቅድሚ ኩነት እንታይ ዝብል ኣቶ ተፈሪ ዘቕረቦ ቅድሚ ኩነት ክትፈልጥ ተሃዊኻ ነበረት ድፍረትን ስድነትን በዓል ቤተን ስለ ዝፈልጣ ክሰግሮ ዘይትኽእል ጠለብ ኣቕሪቦም መደባተን ከይዘርጉለን መጠናዊ ፍርሒ ስምዐን ነበረ ዝገርም እዩ እቲ ዝበልዋ ስለ ዝተረኣያ ንኻልኢታት ኣስቀጠት እቲ መዓልቲ ባዕለይ ንኸውስን እቲ ግዜን ቦታን ድማ ባዕሎም ንኽነግሩ ንምዃኖም እዮም ነጊሮምኒ ደስ ከም ዘይበላ ከተርኢ ዝደለየት ክትመስል ገጻ ኣዕቲባ ዝተባህሎ ተደገመት ስኒት ጓለይ ዝገርመክ ተፈሪ ብዘይ ዝኾነ ሓለፋ ከም ዘይቆፅረኪ ጠርጢረ ነይረ ኮይኑ ድማ ዝበልክ ንቅድሚ ኩነት ኣቕሪቡልኪ ከም ግምተይ እንተኾይኑ ኸዓ ገለ ዝሓሰቦ ነገር ከም ዘለዎ ርዱ እዩ ስለዚ ዝሓሰበ ይሕሰብ ንሕና ንቑሓት ኮይንና ኢና ክንጸንሕ ዘለና ስኒት ጓለይ ካልእ ሲትረፍ ንኻልኣይ ግዜ ኣብ ርእሰና ሽካዕላል ክጻወት ከነፍቅደሉ የብልናን ኣነ ንሱ እዩ ዘሎ ሓሳበይ በላ ሓሳበን ብምፍሳስ ኣነ እውን ከምኡ እየ ዝብል ካብ ዝንላዕለ ክኸዱ ዕድል ክረኽቡ የብሎምን ማማ ትምኒት እቲ ዝግበር ጌርና ኣብ ትሕቲ ቁፅፅር ከነእትዎም እዩ ዘለና እዚ ድማ ብናይ ክልቴና ፃዕርን ምርዳእን ስለ ዝብፃሕ ከይተሓለልና ክንሰርሕ እዩ ዘለና ኣነ ንሱ እዩ ዘሎ እምነተይ ስኒት እውን ዝሓሸ ዝበለቶ ሓሳባት ሒዛ ቀረበት ጽቡቕ ክልቴና ሓሳብና ሓደ እዩ ዘሎ ማለት እዩ ስኒት ጓለይ እሞ ኸንስኽ እንታይ በልኪ ማለት መልስኽ እንታይ ኮነ ግብረ መልሳን ምስማዕ በሃጋ ካብ መቕባል ወፃእ ካልእ ምርጫ ስለ ዘይነበረኒ ካልእ ኣማራፂ ከይወሰድኩ ከይተወላወልኪ ኣብ ሓሳቡ እንተሰማሚዐ ኩሉ እቲ ምስ ኣቶ ተፈሪ ዘዕለልዎ ከየጉደለት ኣብ መንጋር ነበረት ክትቃወሚዮ ይፈተንክን ብመልሳ ስለ ዝተገረማ ካልእ ሕቶ ፈጢረን ኩነታታ ክግምግማ ይፍትና ነበራ ግና ቀልጢፋ ብሓሳቦም ክትሰማማዕ ዘኽኣላ ምኽንያት ንምጥላል ህውኽ ስምዒት ነበረን ኣይፈተንኩን በለት ቅልጥፍ ኢላ ዘየለ ነገር ኣምፅያ ክትዛረብ ኣይተዋሕጠላን ኮይኑ ድማ ካብ ሓቂ ኸይረሓቐት እቲ ዝነበረ ኣብ መንጋር ነበረት ስለምንታይ ምኽንያት ኣለኪ ዕትቢለን ሕቶአን ቀጸላ ከምኡ ዘግበራ ምኽንያት ክፈልጣ ድሌት ነበረን ምኽንያቱ ውሳኔኣ ኣብ ዘበገሰኦ ጉዳይ እንታይ መለሳ ከም ዝፈጥር ክፈልጣ ተርባጽ ነበረን ኣብ ሓሳባቶም ተተቃዊሞም ከይጥርጥር ንስክፍታ ስለ ዝነበረኒ ክቃወም ኣይደፈርኩን ከም ትፈልጦም ድማ ኩሉ ነገሮም ብጥርጣሬ ዝተመልአ ስለ ዝኾነ መደባትና ከይገበርና ኣብ ጥርጣረ ከይነኣቱ ስለ ዝተጠራጠርኩ ከይደንጎ ኸይ ኣብ ሓሳባቶም ተሰማሚዐ ምኽንያቱ ኣብቲ ግዜ ክሕልዎም ከም ዘለኒ እየ ተገንዚበ እዚ ድማ ንኸይቃወም ዘገደደኒ ንኸይትቃወም ዘገደዳ ምኽንያት ኣብ ምዝርዛር ነበረት ጽቡቕ ሓሳብ ኢኻ ሓሲብኪ ስኒት ጓለይ ሎሚ ክንዛተየሉ ዘይግባአና ግዜ ኢና በፂሕና ዘለና ናይ መወዳእታና ክትከውን ከዓ ተስፋ ይልዑል እዩ በላ ህድ ኢለን ግን ማማ ትምኒት ኣነስ ከም ባባ ተፈሪ ተንኮለኛ ሰብ ኣጋጢሙኒ ይፈልጥኒ ገለ ነገር ከም ንገብር ጠርጢሮምና ክኾኑ ኣለዎም እምበር ማዕረኽ እንደዝምርቃቕ ሰኸይገረመኒ ተረፈን ስኒት ብኹነታት ኣቶ ተፈሪ ስክፍታን ስጋኣትን ስለ ዝተሰምዓ እናተሰከፈት እያ ትዛረብ ነይራ ብጌጎኦም ክቆፅዑ ደልያ ስለ ዝነበረት እምበር ንኻልኣይ ግዜ ምስኦም ከተዕልል ኮነ ክትርአ ሓሳብ ኣይነበራን ስኒት ጓለይ
تفرق قليل سبعي دقيركي حقي دليتنو مركاب زي تسقم بقليلو جبتتات كترخبلو زي تخيل بلز انيان حدقنيان سبي نزقر مكي نخفا 3-4 سقم تقدمو ايتصنح سنيت قالي أبو ختفر صبو إذا يركب انبر كفاء حماق مسرح اندا زداروغا سبيلن انتي قدخي بريمو اي بريمو كم استقرما رأسهم بسمعيت قلتا ديحرو دا أخوين انبر كله تردي إنيو ناي بابا تفر قداي كم زينات كاري أخان تزي قديف كايو زرزير كازود داونا يكونن ناي مقرام سمعيت نبرا تقبارات أتو تفري ولا كاب تتفليت قدر السعو كم زي تخل أتبقى تفلت يا بزخونا ماما تمنيت أبزا ديحرنا زنت أنا يزعبا أنا سكفت لني نابز سكف قداي سقرت حسب أخي قلت تم كتبل أي مرزقتن سكفتا بزعبا انتاي اعتبي لن حتى تقام أبزي بسالة قداي هاندرا إلن ناب قداين كسقرا قنع كوينو أي تسمعنن كوينو دما نقرات كي بسالو ناب تقبار كسقرا أي دليان اتمعال تسحاري بعلي وسنكو اتقزين بوتان بعلم موسانا مقنا نافر حقوت يوصلن الله مالت نحما أنا قريلون كوم زقبرو خينا ميمسمعن زلو كم زنخال أي قزي أبرسي عامس كورود استبقسمو أنا دما خم قنشل زخونة بقيع بقزا فقادي زوفة زلو خويني يسمعن زلو بقى كم زلكن اندو قاتلهم زدربين نبر كال أحساب زلو يمسلني يلن ماما تمنيت أنا نبابا تفر ولا أمنكم من زلخو بلد فرحنا تسمعا إيه سني تقولي أنت قاي تخوني أخفر يحكي هادي إكس كان قرني كتهدادا فتنا اتنا فرحيك مرحزة خالة تما تأسمعيتا كفلتا تهوخ نبرن ماما تمنيت أنت هيدي مسلكن زفرحة قداي أم زرزر أتود ويزرو تمنيت صباحتي مسنيت استراقبالو مشات أنجيهن أب قصري مدبر بوليس بتيحن نبرا نت مسنيت كواصو أز حسبو أز نبرا قداي حقاونت نملباسين كوم جيران ويزرو تمنيت كابت ذهب كنانا حبريتا تمركيسنا بزبطحنا مسرت حدث تصنع سند رخيبنا لنا نسو دما أتتفري 3 حلوف ريكارد خم زلو مي سنداتنا زحبر زلو أبزنتاي تملو أقولو زبلو أخي هلون مسمع عدل هبن بناتهم حسابات تمريحم تراي كزازمو أيدليون تملا لإيكا خمسة تصبق زأموني يمسلو أو تصبق اللقوم نسيت حكي بل هدي إلن أتي زفلت أوئم دقيمهم لن حراي ويزورة تمنيت أتو تفري خبز قدم جيقوم كم زي تمهارو يخن كتنا جران تسأنيحكن انتاي تمخنيات كاله توسخ حبريتان ترخبو بمبال حديم حتتو زهلو مقيارات كنغرو اممو بوغنوم مفتح خمصو اب حساب نبرو صغاب كبر بوليس كاله ملسي يبلون صغاب ني قتل انترفو شبدعدا دي زبال نسيو خاله مخنيات يبلون بلا حما سمعتنا تسمعن كنتات بعل بيتن كينيو اب سند اب لسان زخونه سب كم زركب نغاري زدل يالو اي نبران صغاب كابي زبقس عتب حتو نبرام أبستبقس قداي عتب حتون نترى الرأي النبرام أبز قدم سند زنببو زي بلي تقبراتهم دحيرو نزمة أبهراتهم دقف كوينو يساليوم نبرام كابي مخبلي كمزي زي تفلت مسرخب كازي فتر عبد بدن لعلنا ندخن بلو نسينا بزخلو نتر أنفت زي بل من قد خمزازو غير ومس بالأمنات يزلني مرقز إنا محبار نبرام كاب حابتن تبقيسهم كم السعر رئين سردام معرخ ندو خعبر بدوم يخيلي لك انت حسبه كتقري وزن برم قداي سلز نبرا اعتبيلهم كتسلو اب كمستات زامسلو قدايات ترر انت زيلكا زمدب كايوم كسلطوخا خمزي كلو كابتن نويح اوان سرحلو ناي سرح تمكرو وسيدوملو نيرميم انا خمي ازبل كبر بوليس انا تفر زي فلط مسرخا بخوم خمزو خني اسفلت اتمخنيات دما
ዝነበረካ ዘይብልካ ሃንደበት ከማና ዱብ ምስ በለካ ትገብሮም ተሓስቦን ኣይትፈልጥን ኢኻ እንተፈር ድማ እዚ ጸገሙ ነይሩ ኣብ ምዝርዛር ኣተዋ ወይዘሮ ትምኒት ስለምታይ ግን ከይሰዓረረ ከለኹ ትእርምኦ ዘይፈተንክን ማለት ኩሉ ካይዶኦም ጌጋ ምንባርኽ ትነግሮኦም ዘይከኣልክን በሉ ዝስዕብ መልሲ ንሕቶኦም ዝምልሰሎም ክኸውን እናተተስፈው ጸማም ሓደ ደርፉ ዝብሃል ክቡር ፖሊስ ተፈርኽ እረም ዝኽእል ሰብ ኣይኮነን እናፈለጠን እናተረዶን ኣብ ጌጋ ዝነብር ሰብ እዩ ማለት ኣብዳ ዓይነት ሰብ እዩ ብስምዒት ምዝራብ ነበራ ከምዚ እንታይ እዮም ዝብልዎ ዘረባ خمس ጠፍአን ንኻልኢታት ኣስቀጣ እወ ምዘከራ ናብ ዘረባ ንኽምለሳ ተበገሳ እወ ባዕልኻ ጌርካ ይትኾርየለይ ዝብሃል ተፈርኾም እዩ ባዕሉ ብዝገበሮ ተገምጢሉ ይዝኽርየልካ ተረዲእክን ኣለኹ ወይዘሮ ትምኒት ዝገርመክን ኣብቲ ሰነድና ጸናሕና ጸብጻብ ብመጠኑ እንተዘይኮይኑ ብዙሕ ፍልሊ ዘይብሉ ሓበሬታ ይኽኒብክናኒ ስለዚ ኩሉ ትሕቲ ሕጊ ክሳብ ዝኾነ ብዘይካዚ ካባና እንታይ ዓይነት ሓገዝ ይኽን ትደልያ ዘለኽን ፖሊስ ሕቶታቱ ድሕሪ ምውዳእ ድሌተን ንምፍላጥ ትብዒሎም ቀጸሉ ከም ትጽኒ ኢለን ሰምዖኦም መወዳእታ ድሌተን ንምፍላጥ ክሰምዕዎን ተበገሱ ክሳብ ሕጂ ከምዘይ ገባሪኦም ዝምጎቱ ዘለው ከምዚ ኢልና ከይንዛረብ ከዓ ክሳብ ሕጂ ዝኾነ ጭብጥታት ክንረኽበሎም ኣይከኣልናን ዝፈጸምዎ ተግባር ብዝርዝር ምንጋር ነበራ ኣብ ርእሲ ቆልዓ ማለት ስኒት ዝፈጸምዎ ተግባር ድማ ኣብ ክፍሎም ስለ ዝነበረ እሞ ድማ ክፍሎም ተመዝጊቦም ስለ ጸንሑ ዝኾነ ምስክርነት ክንረክብ ኣይከኣልናን ብዘይ ንሱ ድማ ስኒት በታ ዝሓዙላ ቪድዮ እናፈራርሑ ክሳብ ሕጂ ስለ ዘጽንሕዋ ደፊራ ክትነግረን ዝኾነ ናብ ሕጊ መጽያ ከተመልክት ኣይከኣለትን ጸኒሓ ስለዚ ክቡር ፖሊስ ተፈርብ ተደጋጋሚ ኣብ ርእሲ ሓዳሩ ይብዕልግ ስለ ዘሎ ኣብ ምክትታል ክትሕጉዝኒ እደሊ ብምባል ኣዒንተና ፖሊስ ሰደዳ መወዳእቱ ዝህብዎን መልሲ ክፍጽምኦ ኣብ ምድላው ንዝነበራ ጉዳይን ሓጋዝ ምንባሩ ተረዲእን ነበራ ስኒት ማለት ታብ ትካልኩም ትሰርሕ ሰራሕተኛ ደ ንዝያዳ መብርሂ ተወከስወን እወንሰያ ቀልጢፈን መለሳ ጽቡቕ ኩሉ ዝበልኩና ኾነ ዘቕረብኩና ክሲ ሰሚዐ ኣለኹ ሓቅነቱ ንምርጋጽ ድማ ዝድለ ክትትል ክንገብር ኢና ኣብ ዝሓፀረ ግዜ ናብቲ ዝድለ ዓወት ከም ንበጽሕ ድማ ልዕል እምንተ እዩ ዘለኒ ከም ዝቀደመ ናትክን ሓገዝ እንተተሓዊስዎ ኸኣ ንገበነኛ ኣፉኸነ ትሕዘሉ ንኽእል መንገዲ ኣብ ኢድና እዩ ዘሎ ኢድን ጓንትን ክሳብ ዝኾና እቲ ንሕና ንኽእሎ ዘበለ ኩሉ ክንገብር ኢና ሃዲኦም ኣብ መቕጻል ነበሩ የቐኒየለይ ክቡር ፖሊስ እሞ ትቆፀራ ጽባሕ 7:07 እዩ ብኸመይና ክንሕዞ ተወከሳ ዝያዳ ብሩህ ክኾነለን ስለ ዝደልያ ጽቡቕ ሕቶ እዩ እንታይ ግበራ መስለክን ከም ዝሓስቡ ንገለ ኻልኢታት ኣስቀጡ እወ ስራሕ ዓጽዮም ድሕሪ ምውጽኦም ኣትሒስክን ብጥብቂ ክትከታተላ ኢኽን ኣብ ዘዝኣተውዎ ንኣተኽን ድማ ክሳብ ኣነ ባዕለይ ኣብ ዘለኹን ቦታ ዝመጸክን ክትሕብራኒ ኢኽን ይኸውን ዝበልዎ ሓበሬታ ክህብዎን ተሰምዑ ንምንታይ ዕላማ ክቡር ፖሊስ ኣብቲ ዝኣተወ ሆቴል ምስ ኣተወ ባዕላ ስኒት ክድውለልና ትኽእል እንድያ ስለምታይ ዘጠርጥር ንገብር በላ ኣብ ዘምጽዎ ሓሳብ ጠርጣረ ስለ ዝሓደረን ጠርጣሪኽን ይርዳእኒ ጽቡቕ ይኹኑን ዘለኽን ግን ኣብዚ ጉዳይ ከጋጥም ይኽእል ኢለ ዝጥርጥሮ ሓደ ነገር ኣሎ ናይ ምንታይ ነገር ክቡር ፖሊስ እንታይ ክነገረኒ ይኽእል ድዩ ተመላላእት እንዲና ግድን እምበር ወይዘሮ ትምኒት ይመስለክን ስኒት ኣብ ሓሳብ ኣቶ ተፈሪ ብዘይ ዝኾነ ምኽንያት ተሰማሚዓ ስለ ዘላ ንዝኾነ እንተታት ተቀዳዲሞ ሞባይል ክትፍያ ክብልዋ ይኽእሉ እዮም ከምዚ ምስ ዘጋጥም ድማ ንኽንረኽባ ዘለና ዕድል ጸቢብ እዩ ንስኒት ከዓ ግዳይ ምግባር ይኸውን ወይዘሮ ትምኒት ተረዲእክን ዶ መልሰን ንምስማዕ ኣእዛኖም ጸለው እወ ዝውሓጥ ሓሳብ ስለ ዘምጽኡ ከይተወላወላን ከይተጠራጠራን መለሳ ኣቶ ተፈርን ሳቤላን ካብ ዝረኸቡ ልዕሊ 10 ደቂቃ ገይሮም ክንሶም ክዘራረቡ ግን ኣይረኣዩን ከቢድ ጽልኢ ከም ዘለዎም ተነፋፊሖም ካብ ምጥማት ወጻኢ ክዕልሉ ኣይረኣዩን
ኣመንጎኦም ዝነበረ ናይ ስቕታ ድልድል ዝስዕሮ ከም ዝሰኣነ ብጽምዋ ተበሊዑ ሕልምልም ኢሉ ነበረ። ሳቤላ ብተደጋጋሚ እናደወለት ክትረኽበን ፈቲና ከተብቅዕ ዝኾነ ግብረ መልሲ ከይሃብዋ ነዊሕ ግዜ ስለ ዝበልዑላ ተቆጢዓ ነበረት። ኣብ ናይ መገሻ ግዜ ዝረኣየትሎም ጥዑም ባህርያትን ኣካይዳን ኣብ ኣስመራ ምስ መጹ ግና ኩሉ ነገሮም ከም ትክበኒኑ ካልእ ምስሊ ሒዞም ምስ ጸንሕዋ ሙስሊ ሰብ ምንባሮም እናተሰወጣ ይኸይድ ነበረ። ኣማራፂ ዘይብሉ ጉዳይ ኮይንዋ ድማ ትሕዞን ትጭብጦን ጠፊእዋ ነበረ። ኣቶ ተፈርውን እንተኾኑ ምርኣያ ከም ዝተጸየኑ ኣንፈቶም ኣንጻር ተኸፊላትሉ ዝነበረት መኣዝን ገይሮም ካልእ እዋኒኖም ኣብ ምምዕዳው ነበሩ። ደጋጊማ እናደወለት ሞኽ መሰበለቶም እዮም ትብሎም ንምስማዕ ተጸሚሞም ዝረኸብዋ። መቁፀሪኣ ምኽንያት ዘይጠፍኦም እኳ እንተነበረ ካልእ ዝብላዕ ሓሳባት ከይህልዋ እሞ ከም ኣመሎም ክምንጭትዋ ህርፋን ነበሮም። ካልእ ዘይተጸበይዎ ጉዳይ እንተነይሩ ግና ይትረፍ ክሰምዕዋ ክጸርዋ እውን ከም ዘይክእሉ ውሽጦም ይነግሮም ነይሩ እዩ። ዝኾነ ኮይኑ ግና በዓላ ቆጻሪት ምንባራ ዘኪሮም ክሳብ ኣፋ ኸፊታት ትዛረብ ክጽበይዋ ዓቕሊ ሸሚቶም ክጽበይዋ ወዲኦም ነበሩ። ኣቶ ተፈሪ ክንዘራረብ ዶ? ትጽቢት ምስ ነውሓ ንዝነበረ ትጽቢት ሴራ በዓላ ክትዛረብ ተሰምዐት። ኣብ ገዛእ ጉዳያ ንድሕሪት ትብለሉ ምኽንያት ኣይተረኣያን። ስለዚ ንሶም ኮነ ኢሎም ትምካም መረጹ ጉዳያ በዓላ ክትፈትሕ ተፈግሶ ወሰደት። ብዛዕባ እንታይ እዩ? ተታዕኒኖም መለሱላ። ዘምጻ ጉዳይ ንምስማዕ ድልው ኮኑ። እንተ ኣንፈቶም ግና መለስ ኣይነበሮን። ምስቲ ኣብ ግዜ መገሽኦም ቀልቦም ኣጥፊኢሎም ዝነበረ መልክዓን ቁመናኣን ኮፍ ኢሎም ዝነበሩ ኣይመስሉን። ንኽልቴና ዘራኽብ ጉዳይ ኣለና መስለኒ ጎቦ ጎቦ ትብል ነበረት። ጉዳያ ከተሳልጥ ተሃንፊፋ መጺኣ ከተበቅዕ ሓሳባታ ንምግላጽ ክትዛረብ ምስ ጀመረት ግና ንዓ ክርዳኣ ዘይከኣለ ሓይሊ ሙሉእ ብሙሉእ ሓሳባ ንኸይተፈስስ ዓብዩ ተሓዛ። ናይ ምንታይ ጉዳይ እዙ? ከይተገደሱ ሕቶኦም ቀጸሉ። ሓሳባ ከይገለጸት ምትራፋ ንዕኦም ጽቡቕ ዕድል ነይሩ። ነቐጻሉ እውን እንተኾነ ከምኡ ኢላ እንተትቐጽል ኣይምጸልእዎን። ግና ይርእይዋ ከም ዝነበሩ ርቡስ ስምዒታ ጼራ ስለ ዝነበረት ንኸምኡታት ዘበለ ዕድል ዝህብዋ ይመስሉ ይነበሩን። ኣቶ ተፈሪ ትላገጹ ዲኹም ዘለኹም? በለት ብመልሶም ስለ ዝተፈራረቐት ገጻ ምርኣይ ካብ ተሓሰሙ ኣብቲ ዝፈልጥዎ ንኽልቲኦም ዘራኸብ ጉዳይ እውን እንተኾነ ውሕስነት ክፈጥሩላ ከም ዘይክእሉ እናተረዳእ ይመጽእ ነበረ። ንኸምኡታት ግዜ የብለይን ሳቤላ። መግለጺ ዘይዕጉብነቶም ተጸዊጎም ገጾም ብምምላስ ክዛረቡ ተሰምዑ። ሳቤላ ግዜ ቀቲለ ምሳኽ እንደይ ዘለኹ ሕጂ ግን በጃ ኸይለኪ ህውፅእ ስራሕ ስለ ዘለኒ ግዜ ኸይበላዕኪ እቲ ክትብለይ ዝደለኸ ተዛረቢ። መግለጺ ጽላኣቶም ተጸዊጎም ኣብ ምጥማታ ነበሩ። እዋ ኣቶ ተፈሪ ስለ ዝገረማ ብስምዒት ድምፃ ወሲኻ ተዛረበት። ኩሉ ነገራቶም ክበርሃላ ኣይከኣለን። ኮነ ኢሎም ይሕንግዶም እምባሮም እምበር ዘይተረድኦም ሓሳባት ከም ዘይተዛረበት ይርዳኣ ነይሩ እዩ። ኮይኑ ግን ኣቶ ተፈሪ ብጽላኣት ዝኣክል ክጥሕርዋ ይደልዩ ነበሩ። ይህ እንታይ ኾንኪ? መልሶም ትሪ ነበሮ። ቅድሚ ምብጋሳ ድሂሎም ከም ዘይተቐጽል ክገብርዋ ደልዮም ነበሩ። ከምኡ ገይሮም እንተ ዘይሰናኺሎማ ንቐጻል እውን ተቕስኖም ከም ዘይኮነት ኣጋውላ ይነግሮም ነይሩ እዩ። ኦይ ሎሚ ጣዓኹምን ዘለኹም? ሳቤላ ስለ ዝተገረመት ኣፋ ጎምፀፀት። ምስ ኣቶ ተፈሪ ፍረ ዘይብሉ ምቕጻል ካልእ ተወሳኺ ሳዕቤን ምውሳኽ ምዃኑ እናተረዳእ ይመጽእ ነበረ። ስለዚ ዝገበረት ጌራ ብዛዕባ ጉዳያ ጥራይ ክትዛረብ ደምደመት። ብዝኾነ ክሕጽረልኩም ብዛዕባ እቲ ብሓደ ጻዕናይ ንብረት ክንዘራረብ ድሌ እንታይ ጌርኩም? ድሕሪ ክንደይ ናብ ጉዳይ ኣሰገረት። ኣብቲ ህሞት ብዘይብኡ ካልእ ኣማራጺ ከም ዘይብላ ተሰቂርዋ ነበረ። ናይ ምንታይ ንብረት እዙ? ትርር ኢሎም ብስምዒት ሓተቱ። ኣቢላ ኣቢላ ናብቲ ክግምትዎ ዝጸንሑ ጉዳይ ምስጋራ ዝተጸበይዎ እዩ ነይሩ። ኮይኑ ድማ ኣተንፊሳትሎም ኣላ። ሜላ ፈጢሮም ክዳለውሉ ድማ ነይርዎም። ሳቤላ ተዛራበ ይርዳእክ ደሎ? ንስኽስ ምሳይ ንብረት ኣለኪ? ማዕዝ ዝሃብክኒ? ከይተወላወሉ ጠለምዋ። ኣብቲ ግዜ ቀልጢፍካ ምእማን ኣየዋጽኦምን እዩ። እዋ ኣቶ ተፈሪ ከመይ ጌርኩም ከምኡ ትብልኒ?
اتبدباي بحدد صعنا يخن من كتبوا دليهم أبزو فلطوا قداي كتزخاخرهم دليت انت دنقصوا ليا كم إلاتهم سابيلا أيتقا جايبا أما حدا نبرو زمت أنت متى كأمنو لا يدليون بعدل أبزر خبو النبرت بقلل زبالة من قدي كلاكوه أيدليون كوينو دما أبزا أمنو لمت كلام تانيعهم كقتصلو 5 اللوام أمينهم نبرو سابيلا بحدث عنا نكون نخلن دينا قنا مساي زخون نبرت يبلكن هتصبيق كذكريو بلوا كتقبس كم زلوا بزحبر ملأختي وا انت يلكم سابيلا بسنبادة زاكل أفحزت أتو تفري تتقاوتني أخم زلكم حكي بجاكم تقاوتا يبولني سنبادة زفتر لا سمعيت لباخت المادلي أتو تفري بسمهم مس نبرتهم كأتولا بأمنة زهابتهم نبرتهم زتقلموا نيرهم كوين دما تثبيتاتا نتسفى لكيمو كهفف يفلت أنا برام إزاز بلكيا زغير زرباي باللين ترربلو سابيلا مساي زخونا نبرتي يبلكن سلازو خابزا ساعات زي أجميركي أنا نسخن سلازين فالت بزخونا مخنات كيدول اللي وا إذا خلو زاعتكم لي مبسعاتات كان من كتبوا دليهم وا كتقلموني نبعت كسعر هذا ليه أوشتا جلزك أصل نجر كفتر تردا حمس دما بلد نيرة دي تفري تايزو خانا مبتعاتات يزي كني حاصر دربيو كابستقمت أو منبر كسيلم تنسو سامعكي نزي أخبلك كندي متينيرة كابزا ساعات جيميركي مسايزو خانا مقرب كل وكي دلني كم تماستيكا مقرات مسود متيخات دربيو أنا دما خباخو خلو تقطعمو سلازرخبكو من يكي بكا فيجي لكن يا أخي سلازة خبزة دقيقة زي أجميرنا من مقدنا سسنايو ودي اللخو قدي فما نقدمي سوقومو وا قاعدة دي ولا سحلمي بتقبرات أتو تفري سلسة أرات ننفسا أم محتات أتوت نو حلم ساي مسلنن أوي عدل كم زخاء اللو مس نفسا مسراب قتلت دحرنا يدرار انقدوت عتو تفرن سنيتن أب علال تتأميدهم يرأيو أما منفس كلتي زنبرة السمعيت حقوسن فسهن زمسل كوان تنبرة كاب كان عنا زي تبقسة موسلي برأس منبارو قنا نوشت رفتا زعدل أي نبرن عتو تفري نتدحر درار كستما قروو هاري فما زنبارو كنت سن ولدون نفس السنيت بهانينيتانا معدو مراقهم قرد عبلو نبارو أبتموت زحادروم زقلو سمعيت إيروم أمونغو تهواخن دليتن تقرق إيروم سمعيتهم زروي لغزي كتف كبلوم أم بصلاتهم نيروم أمونغو نزنقس علالون يستبهلو لي نبرون انت سنيت قنا أتا تفرين يمود أتا غزي زنا سحلان زنا زوزلان غزي كترئي كامد لا يستلعله ربو زخون سمعيت إيرا غزي اخت أخل اللامو حفرتو من سعرتو من كترئي حريفا نبرت قنا تاويقا زخونسي أي نبرن عقلن تعقستن زحت الدأنبر أب هيوتي ملو كاملو مجيرة تحاقويسان داسي لننا يفلتني سنيت قوالي كامت أن لعل الدس زبلنا يدرار قزي حليفنا أتو تفري دحرنا يدرار انقدوتهم هادي كزارو بتسمعو زور الرم سمعيت أم مقلات امني سنيت قوالي حق ايندي مالسان مسمع حتى ورورو أوا تصبق لهم نعيون داسي لني إزالو كتبل تسمعت معري يوم حسابا تقلص كم زلوا تردي وانا برا كم مزي تقبر أب عين ترتارخ أتوا 5 خقل أقدما أستوئلات لنا برت بابا تفري إذن لو مقبجة أب صعب قوي زهيوتي حدش معرف زقنص الكوين يسمع عن زلو بلد كاب كسرنا العلي كمستالك جيسا أب تهموت أمو سأنيرا نأتو تفري كميجرا أمس أوديات أتوامي نير حسابا سنيت قالي إمنني كم قالين سبيتين تأميتخ كنا خنكي فرا بركيت إركس لزلغي كابلو مجميركي مقال قوني مخان كخرد أكلو كل تدليو دما بزيزو خنس كفتحتتني
ንዓኽ ዘይኮነ ይኹን ኩሉ ከማልኣልኪ ተስፋ ዝድርድር መብጻዕታት ኣብ ምስርሳር ነበሩ يأمن لي بابا تفري كمستاف زحت لبوم نمسلابيا كوم تقبر نيرا بزخوانا حجنا بينا ناب قديا سقرت اتي زرخبتو أمارات إيه كتك أمالو تهويخا نبرت انتاي دا تهويخكي عنصاب زين علل بحتى أخم استقرمو قويلوم كما عدوا ترايو أي تهوخكن كعرف سلزدلوخي مز سرح زوع الكوس متأنا ودخم تسمعني بلد بخالق كي ترجمونا تسكبت تتنقع كتحزو زلوا قدين يرو نيشتيجا جزيف سعبين كم تفتر استردايات مسل اتعلال انتخونا دما ونركوالو اي مسلوكم من ناب حتو سكرت كلو ناب علامة آن مبصحين يرو سنيت قوالي كم فقط كزبالك يخون كيدون قويب حسابات السمامعو أمو أبزلنا هوتيل كفلن تحزنا خمي مسلكي أكيلو متأمتوا تبلون مسمعيم كم سجبرو أبز جزي لعلمان نم أوان كتنقو قلا خمس اللوم تجنسيبهم نبرو صبون بر قلتيفات سمامعت جزي خد قتلي دليتن تقلات إفا اتزجبرن تزيجيرا كسارقو كقدام خانيات فلت سلازي ميلا حويسا كعوت وازخلو أمارات إتات كتنادي اتجزي شو ينيرو أمو نات أخفلن تلوم توكسيمكم متأكي كابس تقمت أو بدت بلو حراي بلو أيتدنجيني أخم بلد كرح قولانا تتصبيت كاب تقع نجزي إفنت تنتيلوم ناوي زرو تمنيت كدول حساب نبرام حراي أيدنجوني إيلو ما ناب كفلي ريسيبشن قطعم سقومو وشت أمجن قصناي نبران أبرس السنين زحدرو نايترت أرس المعيد مقدافا أبي وام نبرا نقل خالإيتات مس ريسيبشن دحرم الزراب دما كمشانو أمسيلوم ناب عين مدريز وسط من قد حيزوم نقدمي تامرحو تصهبو بلت عدل سلاز رخبت نيشتي عدل زرخب السنيت نتاق زي خطك أملا بمحساب ناوي زرو تمنيت كدول تحوخت كم كتبت موبايلا خبرس أوتيها بمخفاد دما قطرتات كتقاوق جمرت كبابي أنا تملكت دما تقاوعت كمتقات تسبيت هيلو ماما تمنيت مسايدو اللغن حشوق تازت عندم تفني عمل ستة تسبيت عما كتالكي إزهلخو زخوانا سكفتا خلوا كيبولون زبل زقصن قبر ملسوي زرو تمنيت دما سعبا انت يالله حدش توسخ حبريتا دلين توكسام ناب ريسيبشن قصم كيدو مالو بلد كبحبحنا بلد وشتا قصناي نبرن انا تزاربت هروك يبلو ويا تتسالت نيرام صبو بلن السخ مدبك قبري انا دما مكتتال كلخو هدئ طرايبلي كم زي تطرطار غير كسرح كقصلي بلقا كي تدهللنا تمحصنا اب اسرا سميرن مدبن كتغبرا يصحرن كوينو دما زغدفا غريفن شوت انا بعلامون مبصح سرحا سنبرام اب كم زهموتن كلا اتم بخنتاتا سقات نبرم اتتفري اب كولو خينوم ام مكتتالا نبرو طرطاريوم كاب جيغا هم زي تبغسه سلازفلط دما بمغرام رؤسهم كنقنقو ترايو عدلا خطقملو غزين زي مهاب كاب زبل حساب دما قلطيفوم كابت بوتاو صيوم اب كالو بوتا كوسدوا خمسلووم دمدمو سنيت غالي دونغي كدو كم زي تربشوخ مسلو كوفنا بلو هدي إلوم كحتو تسمعو ابت غزي بزخونه منغدي زي طرطرا غباب كتقمو كم زلوو منا تردوم يخيد نبره ام تغبارو كعوت دما اب صحر نبرو ايدونكو منن سليطكم دخه نساون قدام مسلات نبرت كتدالو بمباليا قلطف حتو تحتت نيرا قدا أبقصهم قال حدش سمعت زرائيت سلز مسلا أبقرار بأهد كتبل كم زلوا ترديا نفسها سحب كتب الجمرت زقرمي بالو كم زقر ممكن أقرو كم مدلاي زبقى سمعت إن انتبرقو سنيت قالي يعدل لاي قبرنا كل ما ليت أنيحو بالوا قبر ملسان مسمع سمعتها كان بوبي أمس فتنو نيرم قدا كي تردوهم سمعتهم سلزرائيوا أبقرار بأم كي تطرطرون فرح بلو قنا كدهالو سيترايون
أوي انتي تبلو كم استقرمت تمسيطة تزاربت أما حجر أنت إنا نقبرو ولا سكالت فلت وسط ربطة اللوكمي كم سنبرد كتمثل كتواسع تفتن نبرد هوتيل دقا مليو أبهو دقا قراربا نبرو كم أجيروم كابت بوتا أنت زير حقوما أب حدقا خطو دقوم كم التخيل قمت نبروم سنيت قولي كرمنا بكال بوتا مخادنا قنا سلام زلونا يمستمقر ليت متان كنحلف نايكلتينا موبايل كنعطوانينا تريرت إزاز مسلك على تدقمو سلامتي داخو محاسيبكم كابتت بيتا وطاي سلازا أزازوا عندك أو كوينا فزز بلد كالا أمارات قنا أي نبران حانت زنبرة تعدل ويزرة تمنيت كسعباء رهيو نسان مزي سعباء قنا كابت زقدم عمد زي في اللبدل كم زوردا أي سحاتتون أمون قوت بوت أوتانا زخونا زعنقف قدايك هلوانا زدلي كونكون كم زغصاب زخونا دما موبايل داخن عطي زدل زلهو تقبلو أي تقبلو حسابهم نقروا نكسنا تصحي ناورحي برهانو خابز لقز سالساي ساعات وذاقمقمو نبرا ورحوون زولدتو دماء برهان بزاقمتانا مدرلي إخا نور صرحا أملقاس نبرت مزنبرا مؤس كليما تزاميدو خا أبلبي ززانا قعز نبرو فطرات رفتا فتيرو تصبقنا مزنقا عقات أمي فتيرو يرى نويزرة منيتكنا كالق سمعيت فتيرو نبرا أبتقزي كما بنوت أفوار ديا خمزلو وتحدر أبتنع مكتتالي نيران اتزنبرو هوتيل كاب قمتان وطاي أبرأس منبارو زي كم ترئيتو بزوح عماويل زأنقد نخن بعد أتتفري متاللتي كتأقع تباهيلو استسرحق مسل مستقندي مأتوي دميركا سلسة أفدقز ركبون نخط قوات أرو عزيزة شجر هوتيلي نيرو إنا وطانا أتوان دما بمعرخة التل نسلسة معاتو أم محلاو تأميدن تخرة نعبيا كم أصل زنبرة دما ويزارة تمنيت نأتو تفرن سنيتنا تخطاتلا دحر متصنح سرجنت خبر أب كساب زمتن أب تعوق تتل نبرام تمنيت كميام سيخي سرجنت خبر أب مثال سير أسودة بخبلا تبوق كي تلابوا سلام تلقسا ممتع سرجنت خبر أب نعن عبس خم كم الرقافي نيرو نفسو مسأل مهلاو نقراتات تحت قد تصورون مئتاون زبسر بسرات من بارون كقمتا كي إلى النبرام انت يا الله حدش سرجنت خبر أب قلت إفونا بقده أتوام قد ممتوز نبر حبريتا يبصحو كانت نبره نزيادة متقلاليو كوم زقبر نيرو ككتاتلوم صنيحي أعداونا ملكتا حبريتا أنا متحلف نبرام أبتموت زقودل نجر كهلو إيدلي نبران أبا حاجز رخيبن سلز نبرا شت أنزهر مالو نيمو داتا مدبن كخون تسفى تغنيتن أم تبين نيران تبو أما خنا بيابلو توسق حبريتا دلي حبريتا لعلمان نمنجر أقداس نجر مخانو كاب قعزة تمكرو سرحو كردقو كيلو نيريو أبزات رئاز اللخا هوتيل اللو أتابعتنا ملكتا هلاو نت أتتفري نجرا مس منزاء سرجنت خبراب أبتهم موت كل ود إلو كريو كامد لايز بقز هنت إنتن سمايتن كيفو نبرا تبق حبريتا أيو ويزارة تمنيت مكينو أمقني رأي اللخون أبيديم زغمتوا بلن زيادة حبريتا نمركاب تاقواري حلا يكوايو أبتستدرر لخبابي يقدفوا بلا اتزلو ملأختنا قبلا حراي كله تردي إنه له بلا أنت يقبرا مسلكن أنا خساب زمتسكن أبتوش تخفل كنت صنحا أيدونجيني مزوم أبالاتي تردادي قنت الكبلكني نسخن دما خمت زقدمنا تخاطات الكنت صنحا بلن زيادة خطتلن نخح بيها بممحتان حراي كم خقبري إيلان كم استبهلن مقبار ناتواتيل سوقما
مساخ زمسرو تحدار كرئي معرخ ندي هاري فلو ختفلتي كساب مدبام زقبرو كما قسوا تسمعو قصالي ززوترو ام زقبرو نيرم ኣብቲ ግዜ እናወደስካን እናድነቕካን ንዝርከብኒ ሓጎስ ጾወታን ምስትምቓር ኣብ ምድላዎም ነይሮም ማዕርኽንዱ ብዘረቦም ስለስተገረመት ተወሪማ ሓተተቶም እምበር ግብሮም ካብ ደቂቕ ናብ ደቂቕ ከም ነፋሒቶ ዝቀያየር ባህር ከም ዝኾነስ ነጋሪ ትደልየሉ ኣይነበረትን ግና ክትጥንቀቕ ከም ዘለዋ ነፍሳ ናይ መጠንቀቕታ ነጋሪት ክሃርም ይፍለጣ ነይሩ ኮይኑ ድማ ነፍሳን ከባቢኣን ክትሕሉ ነይርዋ يبلك ده يلخون بسمعتها مزراب نبرو سنيت قالي حدا حق دخ نجركي أنا مساخب زقربات حيزة تسمعن زي فلت سمعتي السمع نزله أبي وتي مولا أستمع قري زي فلت رفتايو أما لا أكلي ورر زبلا نزله زقر مكي كم زما ستاخذ خون كويني السمع نزله أبر اسم الجنانهم كم استابزحو نخ إمانو ترايم زعرون يرم ኣብቲ ግዜ ከመይ ገይሮም ዳግማይ ነብሳይ ረኽቡ እምበር ካልእ እዋኒን ኣይነበሮምን ባባ ተፈሪ ተጋነኑን ኣለኹም በለቶም ከም ዝፈለጠቶም እናነገረት ካሕተኩም ባ እቲ ሓዳርኩም ከንታይ ኢኹም ክትገብርዎ ማለተይ ምስ ማማ ትምኒት ከመይ ኢኹም ክትቅጽሉ ዝብልዋ ንምስማዕ እምበር እቲ ሽዑ ዝሓተተቶ ሕቶ ገዚኡ ይነበረን ግን ውሽጦም ንምፍላጥ ዘበገሰቶ ሕቶ ነይሩ نيني حداري خقالي تزارب زلخي نزخ عموماتو مكتاتو زغرب حدر صلاقات كم زلوهم سمعيتهم نجر لهم كل عال زي تتصبي وحدو كم من درجة حندبت مسودقهم وشتهم كتنكف تفلتهم نيوبل اللي بسمعت ايدهم نتصبو سنيت قالي كيتسأل أكي زي حتو زي أجزي أصل زي كنا نخال أجزي خيد دقملي حدر راب لكله خيد دقملي زربو أم زبلة محت انتانا برام حراي دقماني قلت إفات السمامعت قنا بابا تفري أبرس حداركم نعي تدربوا نسل زلهم سي حقي حتى ناندو تبلو فتانن واتقرن حتى فنوات مالتي أنا وحسنتك سمعنن كم سبيتكم قتلن تخوينس نما ما تمنيت حق بزما أكل الجباب كتفتحوا إذا لكم مثلني أنا تردأ جن كأزبلوان مجمجام بمبال زفنوتو حتى إنيرو صبغو كلغي سنيت قالي نحنا قصينا خنبر انتخوينا ونكو كومي إخوان زلو نزد ما مساق مستزراربكو حاسيبولوس سدر أخد صوعون نجيري اللخو تاي قدخي أبزحات أرق زي خلو ما مسمروق حزي زي اللي زانتا فتئرهم نمئمانا أمس عاد نبرو صبغو انبر بلد وزارة الناس لازدان قيعة سقعت كسمعنا جمران مو سنيت قالي قزي خيدو نعرف دو نبه قوم نمسققر حتى قربو أبتهموت تصوتات رأيو سرعي منيرو حراي أما فوقس انت بلاني نفسي دو تحتي بغمت نساون كاب سقعت كيوات حتى أفنوات وزارة النيت كساب زمتاء قال قزي انت بلعتياكم أحاسبام زكاليو بلوا نبعرات قصهم أنها تملكتو سلام كمي أمسيغي سرجنت خبر آب سلام تخلق قصة سمعم مرحبا أب ريسبشن أنا حتى قباليتون هدي إلى ملست سرجنت خبر آب يبهل كابز بكابيهم زل مدبر بوليسي حقاو مخانو نمرأي ناي بوليس مخانو زحبر ورقة هرأيين حراي تبو أنا دما بيتي إلي بهال ومنتاك إزاز لزبيلة قد سألت أبزو هوديل كن رخو بزدلنا سبالو مو كتري الليدو كما قباب سرحو هاديو أمو كاس نبران هراي مني زبهال بيتي إلون من النتتي زدل زلو عميل توكست تفرنت أراب كحسي زبهال مولو اسم هبام تفرينت أراب كحسي أوه أبو تربعت اللو بيتي إل مولا أدرش حبد تبو أتامز قابيت بادوخت بالنحنسب بإيدونا ملكته نخطبو توكسا زيادة نمرق قاتيو كوم أكيرو
قربوا كم زي فلت كونكا ناي مقرب بحريتهم كل وقت أي ترين بابا تفري أي تسنبدو كله تبتحيو أفلت أتوم كي كان بانا تسكفت تمنيت كي ترفت يا فليت أزلا ويزرو تمنيت كي ترفي إن فليت أنزلوا بلتهم بهدوك أنا وشتا حروري نيرو قنا كفلت أسلا زلوهم كتنقروم قدني نيرو فليتا أود ساعة تناززو أود نقر كما تصادقو أيدليون سنيت تقاقيخي كتنقري أين بركن أزخلو تردادينا خنبقع انتاي دا أوريدكو قالي أنتم فتيتو حلنا أون إلو تعربهم انتاي زي قبركو أنا كسام ما أسيخة توتي أخنبر نسخم نقطع ماكم يلس زي نفسي كمثل أمو دما روحة بزي بلو عن كليل قبل كنبر بابا تفري كم يديكم تحسبوني سلسة سمعة بسمعيتها مزراب نبرد زخون يخوني لبعلي إنا جيرين بزاقم توكد دحان رؤسهم أدينهم أستماسلو سعر منفسهم أبطو أن هلوا كزهرابي تسمعون أنت يدحاني الكخة سنيت كنت ندر جمرت أتو تفري أنبر رخصة بيهم أوا نايسب كلكم دي أعين تاخنت رادة ليا كابجيكو أمزق الرمو يمسلوا نبرم انتاي دا أخوينة ترأيكي تتعني نوم نحطو بحطو دبسوو بحراتهم دقايق أبزي ملق جزيو داق ما يدقسوهم قطعهم أسيرهم دما تأمتوا زبئي سلسة سمعة هو خلات عرفتهم أبتموت زمت أخمت سخاق كتبل كم زي كونت تفلت نبرت زبت فولت وديهم اتزي ما أدز فوتهم قوليما نسخهم نسيخهم نفال ما أوان بسمعت عرفتهم يغني لي كاب كسان لعلي أخمس مسو كقطعوا بمباليهم كم أجيرهم أمت أوديا بمنبرا كابو محالفة نافت بتصحو خمزي بالله ترديوها من نبرا أيت الله قطعات تفري من مليسات تجرد نبرت أتقلعة أغلي باي تودني كتحروا دليو تنعد ما بلوا قلع لكمني أتتفري قلع أنت زخون دا أسلم تيتقاسيسكمني كال دما تبديلا تبالكس كتهرموني تسأر تتحاحزتو تهر من فرغان إيدهم وصبلو حنوهم كم زفديو ناي سبيتهم حرقان ناب أفنوو باتز نبر نهاري سنيد ناب بايتها بأف لبات أحيلا ودقت أيت أنحتنون دايا أتفد سنيد أتو تفري داريقون ترفو مسمو داق ناي سنيد معت أز نبرو خفلي كوخحكو حدا نبرا أتو تفري ناف سنيد معت أنا تأمتو أمونكو خلت سمعيتات تقرقيروم سكت بالو جنا أمارات سلا زين بروم قال دقافن ترخبو كم تسفاو معتو خفتو كم زحايش ترديهم لما عتو صقمو بزرعي وقن كأمني كالون حلم دقهدي كسام متقرت أرون بتصحو جنا زقبرو وساين برومن فتين تسأليهم كقبل واستقددو كوناتيو أقاتيموهم وزارة تمنيت مسحادة أبار بوليسيوم أبقدمي أمنيروم بزي زربا رؤسهم أدنينهم دما أسكتوا سلام تاجد مع الخندو سرجن تخبر أب أم محتات نبرا كل تاريخهم دحر مسمعي زحتهم نيرو تدقاقامي زي باللي تقبراتهم يو حتو زفترالو نيرو أمليو كالق مخنيات يبولون زربا خمس تقفقهم أحتيركا خمس دراوات أي كالق مرجع أين برامن أمل كابي زبقس اعتبيلو حتو قد سلام فرنجرو حق مخانو زي مخانو نمرقاتيو مستي وزارة النيت زهابو حابريتا زنتاصرو نيرو صقاب بقى زي تفلط مسراو كاز فتر صقاب بالو رؤس مارنينوم مس نفس وكف زصعبهم حتو نفس السقوم يمناجت نبران مستأمرات زي بلو غزي منبارو دما صقطي فطير لهم نبران كلت حلف ريكارد نيركم حقي نملسوم تتصبي أب تحت حقي مس منباروم كحسو زبل قمت سلا زي نبرو اتا حقي كدقملو تتصبي وصبق اللخا بالو رؤسهم بدنونو كحسولو زي كألو غزيهم بتيحم نيرم بزي بؤقنا أبو تحقي نيرم سلازي نتزنبرا مأمان كم زقلهم تردو
فلما برأس حداركا وليدكا محرت تجيرلكا كالأي كاب حنت سبايات دقم الزقمة تقوار ركفت إيركا كاب أون وليدكا خي أخلكا كوخونة كيلكا كاب حدارا فاتح كا يختبكع مستفاتح الدمان النفاس يبكات أليمكا نزون تمنيت بعلت بيت كاري أخم زي رأيت كوينة لبونا عبي حد قد جيرا أبقى أنت كالان كم تغطل جيراتك صبور اللهو زبلو وانا مسمع تهانت إتتصبيهم اوه صبق اللخا كساب شعو كقنعي ترايون حقي معرخ نديك أتعى مخانو تردي إيوام نبرا أماراتي أبزي بلوبوتا سلزنبرو دما رؤسهم كابنان وطعي كالأخ قبرو زخلو نجر أين برامن إذا كله تغيروا لكم كبقعجن كتشادون نمبر كتقرمي تراخمن سرجان تخبر أب هدي إلو زربو أما قد سألنا برام حجر ما زقدده كندو قالكم مستأكل قال أتاليلكم نفسها بمركب نابت انسك عليكم أبز مدن زز مدهن تتقمكم كي أخلكم زقدده دما تراي عرق أنان كلاسي إلكم كتقال خم فرار خطك أملو خيلكم أتو تفري أنت أكترخ بيلكم يوم قوم جيركم سرجان تخبر أب مال سدلي أنت يلوم كم زمل السلوك سامعهم دلينا برام فتح الرأي كتب لنا 5 كونات مسفلوت كي يخم جيره قال أمل سيبلين رؤسهم كي يقنعوا أما من لاس نبرو زقرمي ولا دخل نسخم ناي ولا دقنا يقبركمن بزخنا بحلف قبنكم أي تمهاركمن سلاز بزفتنكم ما قبن تحتاتيكم إيلو نقزي يسكتان أتو تفري حدا خالة تدراب خصمتيكم الله انتو أجأمتي له تأمتهم ناي من تايك السيزي بزقدم خي أخلوم تدرب خصي كم زموت مستنقرم كي تردوهم كنعبلو مني خاصاسي من النت كساسي كفلتو حتتو سابي لا تبهال سب تفلتو وارو كنتاتهم نمفتاش هادي وحتتم سابي لا جنبارم درزو وفلتا كيدون قوي ملسو زحسو لمغنيات أين برامن بلون الساعة قسيساتكم بزخنا خل الزقارب لكم كسي تأمنوا لديهم ناي مودات حتو سرجن تخبر أبنا برد سرحو ناي مودات قرصو كتحز دلينا برام لعلو مخاد كينا دخام ملسا 5 هلوو تردي وانا برام وي أمنوا ليه بالو أود جزي كلوت او سلازي ترايوم صبو بالو بزي أفرمو بيرون ورقتنا قبلو نقفرمو نقرم أتو تفري بزي زخونة تقاومو أبستبهالهم ورقة دحر مفرام أعنتهم ناب سرجن تخبر أبازيروم توكيروم كتأمتوهم ترايو قدم مودانا كتبلون كتحطوان تلالي حتون تلوكم كسمعكم يقالي قدم مززامو زبلو واقعي اللوام كسمعهم سلازنبرو هدي إلو توكسهم كنت السنيت كتنا قرن مدالخو بالو أبس كفتات عقيبهم أبت جزي لعلمان نمزة قدسهم زنبرا قداين تنيرو قداي سنيت ينيرو سنيت دحر مبالو زبلو 5 لوا بزحبرات أمامتها توكيرو تأمتهم أتو تفري سنيت أب حكمنا أب تحت تصنع مكتتال دكتور يازلا متأناوي حبريت حبهم قداي تنساغ نابت زيادة زقدسهم قداي ساقرو سنيت دحرت زقات أمام ودقتي تنسادرو تنتيلي زمعوا مستردوهم سنبدو رأسهم بمارتيلو 5 تهرمو كدنززو تفلطهم أبت جزي تعبيتهم المتعنانو من أقراوتي كابهم كاب زهدم دقايق حليفو نبران سري تعقستن امنتن جيروم هيوتهم زي مازنو بقناي بحرياتهم من أكايدهم من تمريحهم موداتو قعزهم نام أسرتن تحدثهم كينو تزازمم أما قدام دما أقول زي هيوت تعقستن عقلن تزيجيركا نايتكا 5 سنز نقر ملسي تقبلهم